ስነ ልቦና ገዛእ ርእስኻ። ብምሉብርሃን ሃብተ ገብርኤል። መእተዊ። ኩሉ ነገር ካብ ገዛእ ርእስኻ እዩ ዝጅምር። ኣብ ገዛእ ርእስኻ ንዘተግበርካዮ ነገር ኣብ ካልኦት ሰባት ንኸተተግብሮ ዝቐለለ ይኾነልካ። ብዙሓት ሰባት ግን ከይተፈለጦም ቅድሚ ገዛእ ርእሶም ምምርማሮም ናብ ካልኦት ሰባት ክማዕድዉ ይረኣዩ። ከም ሳዕቤኑ ግዳያት ዘይተደለየ ጸቕጢ ይኾኑ። ቀንዲ ዕላማ እዛ ስነ ልቦና ገዛእ ርእስኻ ሰምየያ ዘለኹ መጽሓፍ እምበኣር፣ ኣንባቢ ምስ ገዛእ ርእሱ ዝያዳ ኢህን ምሂን ንኽበሃሃል ምዝኽኻር እዩ። ምሉብርሃን ሃብተ ገብርኤል። ምዕራፍ 1። ገዛእ ርእስኻ ምፍላጥ። ዋላ ሓደ ጸላኢ ዘይብልካ እንተኾንካ፣ ዋላ ሓደ መለለዪ ባህሪ የብልካን። ፓውል ኒውማን። ገሌና ንባህርያት ብዙሓት ሰባት ኢና እንፈልጥ። ምስ ብዙሓት ሰባት ሌላ ኣለና። ንስኻ መን ኢኻ እትብል ሕቶ ክትቀርበልና እንከላ ግን፣ ብዘይካ ስምናን ዕድመናን ካልእ ዝርዝራት ብዛዕባ ገዛእ ርእስና ብዝግባእ ክነቕርብ ዝሕርብተና ውሑዳት ኣይኮናን። ኣብ መስርሕ ነዊሕ ዕምሪ ምቾት ዘለዎ ናብራ ክተሕልፍ እንተ ደኣ ኾንካ፣ ቅድም ቀዳድም ገዛእ ርእስኻ ክትፈልጥ ይግባእ። ንስኻ፣ ንስኺ፣ መን ኢኻ፣ መን ኢኺ፣ ሰብኣይ ወይ ሰበይቲ፣ ኣደ ወይ ኣቦ፣ ሓብቲ ወይ ሓው፣ ዜጋ፣ ተማሃራይ፣ ጎረቤት፣ ዓርኪ፣ ካልእ ካልእ ወዘተ ብዙሕ ዝርዝራት ክቐርበልካ ይኽእል እዩ። ንገዛእ ርእስኻ ኣብ ውሽጢ እኩባት ሰባት ክትርእያ ፈሊኻ ዶ ምውጻእካያ? ንስኻ ሕያዋይ ዲኻ ጨካን? ንስኻ በሊሕ ዲኻ ደንዙዝ? ንጸገም ካልኦት ሰባት ትርዳእ ዲኻ ዋላስ ኣይግዳዱ ኢኻ? ኣብ ግዜ ጸገም ከመይ ትብድህ? ንኻልኦት ሰባት ብኸመይ ትሕዞም? ነየናይ ክፋል ኣካላትካ ትፈትዎ ወይ ትጸልኦ? ነቲ እትፈትዎ ሰብ ንኽትመስል እንታይ ዓይነት ለውጢ ትገብር? ከምቲ ንስኻ እትብህጎ ህይወት ንኽተሕልፍ ብወገንካ እንታይ ዓይነት ምድላዋት ትገብር? መናሃርያ ፍልጠትካ እቲ ብዛዕባ ገዛእ ርእስኻ ዘለካ ኣፍልጦ ክኸውን ይግባእ። ቁመትካ ነዊሕ ወይ ሓጺር ምዃኑ እንተፈሊጥካ፣ ብዛዕባ ስፖርታዊ ኩዕሶ ሰኪዔት ናይ ምዃን ዘለካ ተኽእሎ በሪሁ ክረኣየካ ይኽእል እዩ። ድሌትካን ተጸዋርነትካን ክትመዝን ትኽእል እንተኾንካ፣ ብዛዕባ ተጓሳጢ ናይ ምዃን ዘለካ ተኽእሎ ኣቐዲምካ ክትፈልጥ ትኽእል። ኣብ ኣካዳሚያዊ ትምህርቲ እንተመጺና፣ ኩሉ ተምሃራይ ኣብ ዝኾነ ዓይነት ትምህርቲ ሓደ ዓይነት ምልከት ኣይኮነን ዘለዎ። ሓደ ተምሃራይ ዓቕሙ መዚኑ ብሕርሻ፣ ሳይንስ፣ ንግዲ፣ ሞያ ወይ ካልእ ክቕጽል ከም ዘለዎ እንተፈለጠ፣ ንሓዋሩ እናተጣዕሰ ካብ ምንባር ከድሕኖ ይኽእል። ካልኦት ብዛዕባኻ ንዘለዎም ርእይቶ ብምስማዕ እውን ብዛዕባ ገዛእ ርእስኻ ዘሎካ ኣፍልጦ፣ ሰልፍ ኖውሌጅ፣ ከተስፍሕ ትኽእል ኢኻ። የግዳስ፣ ብዙሓት ሰባት ብዛዕባ ገዛእ ርእሶም ካብ ካልኦት ክሰምዑ ክፉታት ኣይኮኑን። ርእይቶ ካልኦት ክትሰምዕ ድሉው እንተ ደኣ ኾንካ፣ ብዙሕ ትምህርቲ ክትቀስም ትኽእል። ብኡ መጠን ከኣ ዕቤት ክተርኢ ትኽእል። ክንንቀፍ እንከለና፣ ካብ ገዛእ ርእስና ብኪሎ ሜትራት ንርሕቕ። ክንነኣድ እንከለና ግን፣ ንገዛእ ርእስና ስዒምና ኣይንጸግባን። ኣሌክሳንደር ሶልዥንትሰን። እንሓንሳእ ብዛዕባ ገዛእ ርእስኻ ሕማቕ ነገር ክትሰምዕ እንከለኻ፣ ክሃስየካ ይኽእል እዩ። ይኹን እምበር፣ ካብ ዝሓልየልካ ሰብ ንዓኻ ባህ ዘየብል ነቐፌታ እንተቐረበልካ፣ ኣብ መጻኢ ህይወትካ ከም ዝሕግዘካ ከቶ ኣይተጠራጥር። ብኽፉት ልቦና ምድማጽ፣ ንኽትፈልጦ ዘይትኽእል ዝነበርካ ንኽትፈልጥ እዩ ዕድል ዝኸፍተልካ። ነቲ ዝቐርበልካ ነቐፌታ ጽን ኢልካ ድሕሪ ምስማዕ፣ ኣብ ኣተገባብርኡ ምሉእ ብምሉእ ንዓኻ እዩ ዝምልከት። ነቲ ጉዳይ ዘይትኣምነሉ እንተኾንካ፣ ንናይ ቀደም መንገድኻ ሒዝካ ትጓዓዝ። ናብ ጸድፊ ገጽካ ክትምርሽ እንተጸኒሕካ ግን፣ ኣንፈትካ ንኸተመዓራሪ ግዜ ረኺብካ ማለት እዩ። ብኣንጻሩ፣ ገለ ሰባት ብዛዕባ ናእዳ ገዛእ ርእሶም ካብ ኣፍ ካልኦት ክሰምዑ ኣይደልዩን እዮም። ንስኻኸ፣ ካልኦት ሰባት ክንእዱኻ እንከለዉ እንታይ ስምዒት ይፈጥረልካ? ከይመመኻ ዲኻ ንኹሎም ዝቐርቡልካ ናእዳታት ገፊጥካ እትሰትዮም? ናእዳ ክትሰምዕ እንከለኻ ፍናን ይፈጥረልካ እዩ። የግዳስ፣ ናይ ሓሶት ናእዳ ክቐርበልካ እንከሎ ስቕ ኢልካ ትቕበሎ እንተኾንካ፣ ተረሚስካ ኢኻ ትተርፍ። ምስ መሳርሕትኻ ወይ መተዓብይትኻ ጽቡቕ ዝምድና እንተሃልዩካ፣ እወታውን ኣሉታውን ጎንኻ ብግልጺ ክነግሩኻ ይኽእሉ እዮም። ስድራ ቤትካ እውን ካብቶም ደፊሮም ሓቀኛ መንነትካ ክነግሩኻ ዝኽእሉ እዮም። ንስኻ ስሱዕ ኢኻ፣ ንስኻ ፈራሕ ኢኻ፣ ንስኻ ነገረም ኢኻ፣ ንስኻ ሃካይ ኢኻ፣ ወዘተ ክብሉኻ ይኽእሉ። ነቲ ዝሰማዕኻዮ መሚኻ ናይ ምምዕርራይ ሓላፍነት ኣሎካ። በዚ ኢልካ በቲ ክትዓቢ ኣሎካ። ቀጻሊ ክትዓቢ ኣሎካ። ቀጻሊ ክትመሃር ኣሎካ። ቀጻሊ ክትልወጥ ኣሎካ። ከቶ ኣብ ሓደ ክትነቅጽ የብልካን። ዝያዳ ብዛዕባ ገዛእ ርእስኻ ብምፍላጥ ዝበለጸ ለውጢ ክተመዝግብ ትኽእል። እቲ ንስኻ እትደልዮ ንስኻ ትኸውን። ገዛእ ርእስኻ ምፍላጥ መፍትሕ ለውጥን ዕቤትን እዩ። ብዛዕባ ገዛእ ርእስኻ ክተማልኦ ዘለካ ነጥብታት እስከ ከነስዕብ። ባህ ክብለካ እንከሎ ጸወታ ስፖርት ወይ ሙዚቃ ተዓዘብ። ብወለንታኻ ኣብ ማሕበራዊ ትካላት ኣገልግል። ኣፋዊ ታሪኻት ኣኪብካ ሰንድ። ብዛዕባ ባህልን ኣመጋግባን ካልኦት ብሄራት ኣጽንዕ። ቋንቋ ጽሙማን ተምሃር። ንዓበይትን መሃይምን ምሃር። ካብ ካልእ ዓሌት ተፈጢርካ እንተትኸውን ወይ ካልእ ጾታ እንተዝህልወካ ነይሩ፣ ከመይ ዓይነት ሰብ ክትከውን ከም እትኽእል ዝነበርካ ኣዕሚቕካ ኣስተንትን። ክሳብ ክንደይ ጸዋር ምዃንካ ክትፈልጥ ጽዓር። ካልኦት ብኸመይ ከም ዝፈልጡኻ ተረዳእ። ብዛዕባ ባህሊ ወጻእተኛታት ንኽትፈልጥ ዝሕግዙኻ መጻሕፍቲ ኣንብብ ወይ ፊልም ተዓዘብ። ካብ ናትካ ዝተፈለየ ድሕረ ባይታ ንዘለዎም ሰባት ምስ ስድራ ቤትካ ምሳሕ ዓድሞም። ህያብ ምልውዋጥ ከም ልምዲ ኣዘውትር። ኣብ ዛዕባ ማሕበራዊ ጉዳያት ንክትዕ ክፉት ኩን። ንህጻናት ሓቀኛ ዕርክነት እንታይ ምዃኑ ኣረድኣዮም። ምስ ጎረባብትኻ ምዉቕ ስኒት ይሃሉኻ። እቲ ዝበለጸ ዓርክኻ ወይ እቲ ዝበኣሰ ጸላኢኻ ኣብ ውሽጢ ነብስኻ ክትረኽቦ ትኽእል ኢኻ። ምስላ እንግሊዝ። እትፈልጦ ሰብ ክትረክብ እንከለኻ፣ ኩነታት ጥዕንኡ፣ ስድርኡ፣ ስርሑ፣ ወዘተ ንሓቶ ኢና። ብዛዕባ ኩነታትና ንምፍላጥ ወይ ንምግምጋምከ ንገዛእ ርእስና ንሓታ ዶ? ምስ ገዛእ ርእስና ተላዚብና ኩነታትና ከነመዓራሪ እንፍትን ክንደይ ኮን ንኸውን? ኩነታትካ ንምፍላጥ መነጻጸሪ ባይታ የድልየካ እዩ። ንኹነታትካ ምስ ጎረባብትኻ ወይ ኣዝማድካ ብምንጽጻር ትገልጾ እንተኾንካ፣ ምህውታት እንተዘይኮይኑ ውጽኢት ኣይትረኽበሉን ኢኻ። ምስ ገዛእ ርእስኻ ዝዛመዱ ገለ ነጥብታት ዘርዚርካ ኣንፈትካ እንተፈለጥካ እዩ ዝምረጽ። ከም ኣብነት ነዞም ዝስዕቡ ክትወስድ ትኽእል። ኣብ ትምህርተይ ጽቡቕ እስጉም ኣለኹ። ስምዒት ሕርቃን ወይ ምስልካይ ኣይስምዓንን ዘሎ። ምስ ካልኦት ሰባት ዘለኒ ዝምድና ጽቡቕ እዩ። ኣብ ዝደለኽዎ እዋን ስምዒተይ ክገልጽ ኣይጽግመንን እዩ። ንግዜ ዕረፍተይ ብዝግባእ እዛነየሉ ኣለኹ። ኣብ ጾታዊ ዝምድናይ ዕጉብ እየ። ኣብ ዕለታዊ ስርሐይ ዕዉት እየ። ንዘለኒ ተውህቦ ብዝግባእ እምዝምዞ ኣለኹ። ኣካላዊ ጥዕናይ ጽቡቕ ኣሎ። ንክእለተይን ብቕዓተይን ቀጻሊ ኣመሓይሾ ኣለኹ። ንሕብረተሰበይ ኣበርክት ኣለኹ። ንኻልኦት ሰባት ብዓቕመይ እሕግዝ። ውሽጣዊ ናጽነት ይስምዓኒ። መብዛሕትኡ እዋን ተዛንየ ኣሕልፎ። ለይቲ ልዋም ድቃስ ይወስደኒ። ክድቅስ ናብ ዓራተይ ክኸይድ እንከለኹ፣ ስምዒት ሓጎስን ዕግበት ብኽሰርሖ ዝወዓልኩን ይስምዓኒ። ምሉእ ጥዕና ንኽትረክብ፣ ነቶም ቀንዲ ኣዕኑድ ዝተማልአ ጥዕና ማለት ኣካላዊ ጥዕና፣ መንፈሳዊ ጥዕና፣ ስምዒታዊ ጥዕና፣ ማሕበራዊ ጥዕናን ኣእምራዊ ጥዕናን ክትረክብ ክትጽዕር ይግባእ። ንጥዕናኻ ዝጸልዉ ግዳማውያን ረቋሒታት እውን ኣለዉ። ኩነታት ስድራ ቤትካ፣ ጎረባብትኻ፣ ማሕበራዊ ኣገልግሎት ዝህባ ትካላትን ኣከባብያዊ ብከላ ሒደት ካብኣቶም እዮም። ነዚኦም እውን ኣብ ረብሓኻ ክተውዕሎም ዝከኣለካ ክትገብር ይግባእ። ገሌና ህይወትና ብሃውሪ ኢና እንመርሕ። ኩሉ ሰብ ግን ጽቡቕ ናብራ ክህልዎ ይምነ። ናብዚ ትምኒትና ዝወስዱ ኣገባባት ንባህግና ክውን ወይ ሕልሚ ክገብርዎ ዓቢ ተኽእሎ ኣሎ። ንገለ ካብኣቶም ሓደ ብሓደ ክንርእዮ ክንፍትን ኢና። ኣገባብ ኣሰራርሓ። ገለ ሰባት ፍጹማት ክኾኑ ስለ ዝደልዩ፣ ኣብ ስርሖም ንእሽቶ ጉድለት ክትረአ ኣይወሓጠሎምን እዩ። ካልኦት ካብ ኣብ ጽፈት ስርሖም ኣብ ብዝሒ ዝሰርሕዎ ይግደሱ። ናይ ጉልበት ዕዮ ንኣካላትካ የጠንክሮ እዩ። ኣብ ሩስያ እቶም ዝነውሐ ዕድመ ዘለዎም ዜጋታት እቶም ኣብ ገጠር ዝነብሩ ከም ዝኾኑ ብመጽናዕቲ ተረጋጊጹ እዩ። ገለ ዕዮታት ድማ ንኣተሓሳስባና ስለ ዘጠንክሩ ኣእምራዊ ጥዕና ይህቡና። ኣገባብ ምዝንጋዕ። እቲ ንጥፈታት ምዝንጋዕ እንመርጾ ንኣካላዊ ድልዳለ፣ ንምብርባር ኣእምሮ፣ ንምዕባለ ዝምድና ምስ ካልኦት ሰባት ዝሕግዘና ክኸውን ይግባእ። ብዘይ መጠን ውድድር፣ ህልኽ ዝበዝሖምን ኣካላዊ ጎነጽ ዝረኣየሎምን ኣገባባት ምዝንጋዕ ንማሕበራዊ ዝምድናና ክሃስዩ፣ ኣብ መወዳእታ እውን ኣብ ጭንቀት ክሸሙና ይኽእሉ እዮም። ሽጋራ፣ ኣልኮላዊ መስተ፣ ሓሽሽ፣ ቁማር ገለ ካብቶም ጎዳእቲ ኣገባባት ምዝንጋዕ እዮም። ኣገባብ ምሕጓስ። ሓደ ሰብ ንኻልኦት ኣብ ህይወቱ ኣገደስቲ ዝኾኑ ሰባት ብኸመይ ከሐጉሶም ይፍትን? ንሱኸ ካብ ካልኦት ብኸመይ ሓጎስ ይቕበል? ኣገባብ ምሕጓስና እምበኣር በቲ ንኻልኦት ሓጎስ ኣብ ምልጋስን ካብ ካልኦት ኣብ ምቕባልን እንጥቀመሉ እዩ ዝውሰን። ንገሌና ደረቱ ዝሓለፈ ስስዐ ኣሎና። ካልኦት ኢዶም ቆሪጾም ዝልግሱ ኣለዉ። በዚ ድማ ማሕበራዊ፣ ስምዒታዊ፣ ኣካላውን መንፈሳውን ጥዕናና ይጽሎ። ኣገባብ ምጽውዋር። ጭንቀት መናብርትና እዩ። ብኸመይ ንገጥሞ ድማ ንጥዕናና ይጸልዎ። ኣብ ገዛና ንዝፍጠር ጸገም እንተ ደኣ ኣንበድቢድናዮ ኣብ ቅዛነት የእትወና። ከም ንቡር ወሲድና ብህድኣት እንተ ኣሊናዮ ግን ሕጉስ ህይወት ከነሕልፍ ይሕግዘና። ኣገባብ ለበውት፣ ኮግኒቲቭ ስታይል። እዚ ኣገባብ እዚ ሰባት ብኸመይ ይሓስቡ፣ ፍልጠት የኻዕብቱን ውሳነ ይህቡን ይምልከት። ገለ ሰባት ኣብ ምፍታሕ ጸገማት እምብዛ ወሓለታት እዮም። ብዝተኻእሎም መጠን ብዙሕ ኣማራጺታት የናድዩ። ብርክት ዝበሉ ሓበሬታታት ድሕሪ ምእካብ ውሳነ ኣብ ምሃብ ይኣትዉ። ገለ ሰባት ብስምዒት ተደሪኾም ውሳነ ክህቡ ይህንደዱ። ገለ ሰባት ግን ብስምዒት ተደሪኾም ውሳነ ምሃብ ስለ ዘፍርሖም ኣብ ካልኦት ሰባት ይምርኮሱ። በዚ ድማ ማሕበራዊ፣ መንፈሳውን ኣእምራውን ጥዕናና ይጽሎ። ኣገባብ ምብህሃል። ብኸመይ ድሌት፣ ስምዒት፣ ኣተሓሳስባን ካልኦት ንገልጽ ወይ እውን ብኸመይ ንስምዒት ኣተሓሳስባን ካልኦት ንምልሰሉ ኣካል ኣገባብ ምብህሃል እዩ። ገለ ሰባት ስምዒቶም ክገልጹ ግቡእ ቃላት ይጥቀሙ። ካልኦት ስምዒቶም ክገልጹ ቃላት ይሓጽሮም። እቶም ስምዒት ክገልጹ ዘይክእሉ ማሕበራውን ኣእምራውን ወጥሪ የጋጥሞም። ብተዘዋዋሪ ኸኣ ኣካላዊ መጉዳእቲ የስዕበሎም። ኣገባብ ዝምድና። ምብህሃል ኣካል ናይቲ ሰባት ንሓድሕዶም ዝዛመዱሉ ኣገባብ እዩ። ንስኻ እትጥቀመሉ ኣገባብ ዝምድና ካልኦት ናባኻ ክቐርቡ ወይ ካባኻ ክርሕቁ ይጸልዎም እዩ። ንኣብነት፣ ኣብ ሓደ ጉጅለ ገለ ሓላፍነት ክጭብጡ ሃነፍነፍ ዝብሉ ኣለዉ። ከም ሳዕቤኑ፣ ምስ ኣባላት ጉጅለኦም ዝነበሮም ዝምድና ክጽሎ ይኽእል። እቲ ካልእ ዓይነት ዝምድና ምስ ስድራናን ኣዕሩኽትናን ንዘሎና ቅርበት የመልክት። ዝምድናና እምበኣር ኣብ ማሕበራውን ስምዒታውን ጥዕናና ኣመና ኣገዳሲ እዩ። ኣገባብ ኣመጋግባ። ንገለ ሰባት መግቢ ምንጪ ሓጎስ ክኸውን እንከሎ፣ ንኻልኦት ሰባት ንኣካላት ዘድሊ ጸዓት እዩ። ኣካላዊ ጥዕናና ብዓቢኡ ኣመጋግባና ከም ዝጽሎ ኩላና ኣይንስሕቶን ኢና። ኣብ ኣእምራዊ ጥዕናና እውን ጽልዋ ኣለዎ። ተሃዊኽና ዲና ዋላስ ተዛኒና ኢና እንምገብ? ንበይንና ዲና ዋላስ ምስ ካልኦት ብሓባር ኢና እንምገብ? እዚኣቶም ንማሕበራውን ስምዒታውን ኩነታትና ይጸልውዎ እዮም። ክብረታትካ ኣየኖት ምዃኖም እንተፈሊጥካ፣ ኣብ ምውሳን ኣይትጽገምን ኢኻ። ሮዲ ዲስኒ። ምዕራፍ 2። ገዛእ ርእስኻ ምኽባር። ባዕልኻ ፍቓድ እንተዘይሂብካዮ፣ ዋላ ሓደ ሰብ ትሕትና ከም ዝስምዓካ ክገብረካ ኣይክእልን እዩ። ኤልያኖር ሩዝቨልት። ገለ ሰባት ገዛእ ርእሶም ብኣሉታ ክግምግሙ ይህወኹ። እቶም ጠንቅታት ብዙሓት እዮም። ሓደ ካብኡ ካብ ወለዶም ዝተወርሰ ክኸውን ይኽእል። ዋሕዲ ርእሰ ክብሪ ሳዕቤኑ ቀሊል ስለ ዘይኮነ፣ ብኣግኡ ምግትኡ ተመራጺ እዩ። ልዑል ርእሰ ክብሪ እንተ ኣጥሪኻ፣ ብኡ መጠን ኣብ ጥዕናኻ መኽሰብ ትረኽበሉ። እቲ ምንታይሲ፣ መብዛሕትኡ ግዜ ርእሰ ክብሪ ምስ ትስፍውነት እዩ ዝተሓሓዝ። ልዑል ርእሰ ክብሪ ዘለዎ ሰብ ንዝተሓላለኸ ግድል ከይተጸገመ ክፈትሕ ይኽእል። ብኣንጻሩ፣ ትሑት ርእሰ ክብሪ ምስ ተስፋ ምቑራጽን ትሑት ትጽቢትን ዝተኣሳሰር እዩ። ርእሰ ክብሪ ንገዛእ ነብስና እንህቦ ዋጋ እዩ። ልዑል ርእሰ ክብሪ እወታዊ ክብሪ ክኸውን እንከሎ፣ ትሑት ርእሰ ክብሪ ንኣሉታዊ ክብርታት ምስ ገዛእ ርእስና ኣብ እነተኣሳስረሉ እዩ ዝስዕብ። ገለ ብዛዕባ ርእሰ ክብሪ ዝሕተቱ ነጥብታት ኣለዉ። ገምጋም ብዛዕባ ነብስና ካበይ እዩ ዝምንጩ? ርእሰ ክብሪ ብኸመይ ይድንፍዕ ወይ ይዕቀብ? ርእሰ ክብሪ ካብ ሰብ ናብ ሰብ ብኸመይ ይፈላለ? ርእሰ ክብሪ ብኸመይ ይዕቀን? ሊቃውንቲ ንገዛእ ርእስና ብእወታዊ እንግምግመሎም 10 ቀንዲ ነጥብታት ይጠቕሱ። ቀዳማይ፣ ኣብ ክእለትና፣ ኣበርክቶናን ዓወታትናን ጽኑዕ እምነት ይህልወና። ካልኣይ፣ ንገዛእ ነብስና ብተኣማንነት ክውንነትን ንገጥማ። ሳልሳይ፣ ርእይቶ ካልኦት ከነዳምጽ ንብህግ፣ ብዝኾነ ናይ ካልኦት ርእይቶታት ግና ኣይንጥምዘዝን። ራብዓይ፣ ርእይቶ ካልኦት ንቕበል፣ ግጉያት ክኾኑ ከም ዝኽእሉ እውን ኣዳዕዲዕና ንፈልጥ። ሓምሻይ፣ ንኻልኦት ከም ኣብነታውያን ንጥምቶም። ዓወታትና ምስ ናታቶም እንተዘይተጋጠመ ግን ብዙሕ ኣየጨንቐናን። ሻድሻይ፣ ካብ ርእሰ ግምገማን ለውጥን ንምሃር፣ ኣብ ስነ ኣእምራዊ ነፋሒቶ ግና ኣይንሽመምን። ሻብዓይ፣ ባህርያትና ንኻልኦት ሰባት ክጸሉ ከም ዝኽእል ንግንዘብ፣ ህዝባዊ ሕልና ኸኣ ነጥሪ። ሻምናይ፣ ካብ ገዛእ ርእስናን ካብ ናብራናን እወታዊ ነጥብታት ክንወስድ ንኽእል። ታሽዓይ፣ ንጹር ዕላማታት ነውጽእ፣ ንዕኡ ንምውቃዕ ድማ ከይተሓለልና ንሰርሕ። ዓስራይ፣ ብጌጋታትና ኣይንሰናበድን፣ ንምእላዩ ግና ገለ ንገብር። ብሓሳብን ብተግባርን ንህይወት ክቡር ዕላማናን ሰብኣዊ ክብርናን እንተዘይረሲዕናዮ፣ ብርግጽ ኣብ ዓለም ዘለዉ ኩሎም ነገራት ጽቡቓት እዮም። ኣንትዋን ቼኮቭ። ንገዛእ ርእስና ብኣሉታ እንግምግመሎም 10 ቀንዲ ነጥብታት ከኣ፣ ቀዳማይ፣ ንገዛእ ርእስና ምስ ዘይመሳቱና ነነጻጽራ። ካልኣይ፣ ኣብ ሓደ ጉዳይ እንተዘይተዓዊትና፣ ኣብ ኩሉ ጉዳያት ክነሚን ዝኾንና ይስምዓና። ሳልሳይ፣ ምስ ካልኦት ኣብ እናራኸበሉ፣ ንስኻ ዓቢ ሰብ ኢኻ፣ ኣነ ግን ኣይኮንኩን ምባል ነዘውትር። ራብዓይ፣ ካልኦት ናይ ምንባር መሰል ከም ዘለዎም፣ ንዓና ግን ከም ዘይብልና ይስምዓና። ሓምሻይ፣ ካልኦት ሰባት ክሓምዩና ከም ዝውዕሉ ስኽፍክፍ ይብለና። ሻድሻይ፣ ኣብ ሚዛን ካልኦት ሰባት፣ ብፍላይ ከኣ ኣብ ሚዛን መዛኑና ንምርኮስ። ሻብዓይ፣ ንርእሰ ክብርና ረሲዕና ህቡብነት ክንረክብ ሃሮምሮም ንብል። ሻምናይ፣ ዓወትና ብኣጋጣሚ ዝተረኽበ ይመስለና። ዓወት ካልኦት ግና ብኽእለቶም ከም ዘመዝግብዎ ንኣምን። ታሽዓይ፣ ልኡም ምኻን ከም ጽቡቕ ጠባይ ንቐርጾ። 10ይ፣ ካልኦት ሰባት ጥራይ ቅኑዓት ኮይኖም ይስምዑና። ንገዛእ ርእስኻ ኣብ እንግድዓ ካልኦት ሰቒልካ ምዕባይ ካብ ትሑት ርእሰ ክብሪ ዝበኣሰ ሳዕቤን ኣለዎ። ሊቃውንቲ ስነ ኣእምሮ ናርሲስነት ይብልዎ። ርእሰ ክብሪ ብሓይሊ ረቋሒታት ክጽሎ ይኽእል። ገለ ካብኣቶም ጭንቀት፣ ጥዕና ምስኣን፣ ምዝራፍ፣ ስራሕ ምስኣን ካልእን ክጥቀሱ ይኽእሉ። ብዙሓት ሰባት ካብዚኦም ክጥቀሱ ዝጸንሑ ሓራ ኣይኮኑን። እቶም ትሑት ርእሰ ክብሪ ዘለዎም ግና ብዘይ መጠን እዮም ኣብ ህውተታ ዝሽመሙ። ኩሉ ሰብ ነናቱ ድኽመታትን ብልጫታትን ኣለዎ። ብልጫታት ክንብል እንከለና ተዛማዲ ምዃኑ ክንዝንግዕ ኣይግባእን። ፍጹም ዝበሃል ሰብ የለን። ንስኻ ኣገዳሲ ሰብ ምዃንካ ምፍላጥ ኣመና ጠቓሚ እዩ። ንስኻ ዋጋ ዘለካ ሰብ ኢኻ። ንስኻ ክኢላ ሰብ ኢኻ። ንኻልኦት ሰባት ምኽባር ጽቡቕ እዩ። የግዳስ ብዋጋ ነብስኻ ክኸውን ኣይግባእን። መብዛሕትኡ እዋን ከይተፈለጠና ካልኦት ሰባት ካባና ከም ዝበልጹ ጌርና ኢና እንቖጽሮም። ንሱ፣ ንሳ፣ ካባይ ይበልጽ፣ ትበልጽ ዝብል ዘረባ ይስዕረና። ገለ ሰባት ካብ ካልኦት ዝበለጸ ስራሕ ከበርክቱ ይኽእሉ ይኾኑ። ዓርክኻ ካባኻ ንላዕሊ ሰደቓ ቴኒስ ይጻወት፣ ጸብሒ ይኽሽን ወይ ቀልጢፉ ኣብ ኣካዳሚያዊ ትምህርቲ ይርድኦ ይኸውን። እንተኾነ ንሱ ካባኻ ይበልጽ ማለት ኣይኮነን። እንታይ ደኣ ንሱ ካባኻ ዝተፈለየ ሰብ እዩ። ንገዛእ ርእሱ ዘየኸብር ሰብ ንስለ ካልኦት ሰባት ክሳብ ክንደይ መስዋእቲ ክኸፍል ከም ዘለዎ ይፈልጥ። ኤርነስቶ ቼ ጉቬራ። ብስሩ ዘይጠቅም ዝበሃል ሰብ እኮ የልቦን። ዝኾነ ሰብ ካብ ካልእ ሰብ ዝበለጸ ክኸውን ኣይክእልን። ኩልና ማዕረ ኢና። ኩልና ብሓደ ተምሳል ዝተፈጠርና ኢና። ንኹልና ሓደ ኣቦ ዶ ኣይኮነን ዘለና? ካብ 9 ወርሒ ንላዕሊ ኣብ ማህጸን ኣዲኡ ዝጸንሐ ሰብ ዶ ኣሎ እዩ? ንስኻ ጭዋ ሰብ ዘብሉኻ 10 ነጥብታት ዘርዚርካ ኣብ ወረቐት ኣስፍሮም። ጸኒሕካ ኣብ ዕምርኻ ምሉእ ዝዓመምካዮም ጽቡቓት ነገራት ክትዝርዝሮም ፈትን። እቶም ዝርዝራት ግድን ዓበይቲ ነገራት ክኾኑ ኣለዎም ማለት ኣይኮነን። ቀለልቲ ነገራት ከም እንፈትዎምን ሰባት ምሕጋዝ፣ ንጎረባብትኻ ምግልጋል፣ ንማሕበረ ኮምካ ምሕጋዝ፣ ኣብ ቤት ትምህርትኻ ወይ ስራሕኻ ተወፊኻ ምዕያይ ወዘተ ክኾኑ ይኽእሉ። ነቶም ዘርዘርካዮም ነጥብታት ብዕምቆት ኣስተብህለሎም። ክተንብቦምን ደጋጊምካ ክትመራመረሎምን እንከለኻ ሓጎስን ኩርዓትን ክስምዓካ ኣለዎ። ይግባኣካ እዩ እምበር። እቶም ዘርዘርካዮም ነጥብታት ምስናይ መዛኑኻ ዝርዝራት ኣይተወዳድሮም። እቶም ንስኻ ዝዘርዘርካዮም ነጥብታት ንዓኻ ጥራይ ዝውክሉ ፍሉያት እዮም። ካልእ ዝኾነ ሰብ ክጽሕፎም ኣይክእልን እዩ። ከመይሲ እቶም ዝርዝራት ካብ ገዛእ ርእስኻ ዝምንጨዉ ስለ ዝኾኑ። ገዛእ ርእስኻ ንኸተኸብር ብዙሕ ጻዕርታት ይሓተካ ይኸውን። የግዳስ ንገዛእ ርእስኻ በዚ ሕጂ ዘለኻዮ ደረጃ ኣስተማቕራ። ክሳብ ዝያዳ እትመሓየሽ ንገዛእ ርእስኻ ምኽባር ክተደናጉዮ ኣይግባእን። ገዛእ ርእስኻ ሎሚ ተወነሰላ። ሕጂ ሕጂ ኸማን ንስኻ ጽቡቕ ኢኻ፣ ንስኻ ተፈቃሪ ኢኻ፣ ንስኻ ክኢላ ኢኻ። ልክዕ ከምዛ ዘለኻያ ጥራይ። ብዛዕባቶም ንዓኻ ዝፈትዉኻ ሰባት እስከ ሕሰብ። ንዓኻ ብምንታይ እዮም ዝፈትዉኻ? ንገለቶም ዝገመትካዮም ኣብ ወረቐት ዘርዝሮም። ብዛዕባቶም ኣቐዲምካ ዝሰራሕካዮም ክትሰርሖም እትኽእል ነገራት፣ ዘለዉኻ ፍጥረታትን ተውህቦታትን እንታይ ምዃኖም እስከ ዘክር። እዞም ተውህቦታትካ ንዓኻ ጥራይ ዝውጽዑኻ ፍሉያት እዮም። ንስኻ ክኢላን ተፈታውን ሰብ ኢኻ። 1000 ግዜ ናብራ እንተጸንከረ ንኽትሰግሮ እኹል ዓቕሚ ኣለካ። እምነት ጥራይ ይሃሉኻ። ንያትካ ጥራይ ኣይተዕብር። ብሓቂ ብሓቂ እብለካ ኣለኹ። ንስኻ ዘይትፍንጥሶ ዓንኳር ብድሆ ከቶ የልቦን። ገዛእ ርእስኻ ኣኽብር። ሕጂ ሕጂ፣ ሕጂ ሕጂ ናብ መስትያት እሞ ተጸጋዕ። ንገዛእ ርእስኻ ክሳብ ክንደይ ከም እተኽብራን ፍሉይ ፍጥረት ምዃንካን ንገራ። ንገዛእ ርእስኻ ስምካ ብምጥቃስ ኣነ ንዓኻ ኣመና እየ ዘኽብረካ ክትብል ክትክእል ኣሎካ። ምስቲ ኣብ መስትያት ዝረኸበካ ምስልኻ ፊት ፊት ብሓበን እናተጠማመትካ። ባህርያት ናይቶም ገዛእ ርእሶም ዘኽብሩ እስከ ንምልከት። ካብ ስርሖም እወታዊ ውጽኢት ይጽበዩ። ብዛዕባ መነባብሮ ሻቕሎት ኣይስምዖምን። ንዓወታቶም ብመርትዖ ከረጋግጽዎ ይሕልኑ። ንጉድለታቶም ሓላፍነት ክወስድሉ ድሕር ኣይብሉን። ብሓፈሻ ማዕረ ካልኦት ሰባት ምዃኖም ይስምዖም። ዓቕሞም ንኸዕብዩ ወርትግ ሓርኮትኮት ምስ በሉ እዮም። ኣብ ናብርኦም ብተዛማዲ ሕጉሳትን ዕጉባትን እዮም። ብሓፈሽኡ እወታዊ ስምዒታት የንጸባርቑ። ንምንጽጻር ምእንቲ ክጥዕመና ንገለ ባህርያት ናይቶም ገዛእ ርእሶም ዘየኽብሩ ሰባት ከኣ ንርአ። መብዛሕትኡ ግዜ እወታዊ ጎድኒ ስርሖም ክርእዩ ይእገሙ። ብዛዕባ ናብራ ምሒር ይሻቐሉ። ኣማራጺ መንገድታት ካብ ምፍታን ሱቕ ምባል ይመርጹ። ብዘመዝግብዎ ዓወት እጃሞም ወይ ሞስኦም ክወዙ ኣይደልዩን። ኣብ ግዜ ፍሽለቶም ሓላፍነት ከይስከሙ ምሒር ይሽቑረሩ። ካብ ካልኦት ሰባት ዝተሓቱ ኮይኑ ይስምዖም። ብኹሉ ዓቕሞም ካብ ፍሽለት ክሃድሙ እዮም ህርዲግ ዝብሉ እምበር፣ ብርእሰ ምምሕያሽ ፈጺሞም ኣይድረኹን። ሕጉሳት ኣይኮኑን፣ ብናብርኦም ኣይዓግቡን፣ ርጉኣት እውን ኣይኮኑን። ኣብ ምጭናቕን ተስፋ ምቑራጽን ዝቕድሞም የልቦን። ንርእሰ ቅትለት ድማ ከም እንኮ ናይ መወዳእታ ፍታሕ ይቖጽርዋ። ካብ ዕዉት ሰብ ክትከውን ምጽዓር፣ ክብሪ ዘለዎ ሰብ ክትከውን ምጽዓር ይበልጽ። ኣልበርት ኣንስታይን። ምዕራፍ 3፣ ሰብኣዊ መንነት። መንነት ሓደ ሰብ ዝፍለጥ፣ እቲ ሰብ ዘርእዮ ጽቡቕ ጠባይ ምስቲ ንሱ ዘርእዮ ትዕቢት ደሚርካ ንኽልተ ብምክፋል እዩ። ሊዮ ቶልስቶይ። ሓሳብ ዘሪእካ ተግባር ዕጸድ፣ ተግባር ዘሪእካ ልምዲ ዕጸድ፣ ልምዲ ዘሪእካ ባህሪ ዕጸድ፣ ባህሪ ዘሪእካ ጽሕፍቶ ዕጸድ። ስቲፈን ኮቪ። ዝተኣምን ዓወት ንኽትዓትር እንተደሊኻ፣ ሰሓቢ ሰብኣዊ መንነት፣ ፐርሰናሊቲ፣ ከተማዕብል ይግባእ። ሰሓቢ ሰብኣዊ መንነት ኩሉ መዳያዊ እዩ። ሰብኣዊ መንነትካ ንኽተመሓይሽ ብዙሕ ረቋሒታት ትሕተት። ብብዝሒ ቁጽሪ እዞም ረቋሒታት ክትርዕድ የብልካን። እቲ ምንታይሲ፣ መብዛሕትኦም ንሓድሕዶም እተቐራረቡ እዮም። ንሓደ ካብኦም ንምምላእ ኣብ እትጽዕረሉ፣ ከይተፈለጥካ ኢኻ ነቲ ካልእ እትልክሞ። ካብዚ ቀጺልና እምበኣር በብሓደ ዘርዚርና ክንርእዮም ኢና። እወታዊ ኣተሓሳስባ። ብብዙሓት ጽቡቓት ባህርያት ከም እምነት፣ ቅንዕና፣ ተስፋ፣ ትብዓት፣ ተበግሶ፣ ልግሲ፣ ተጸዋርነት፣ ሜላ፣ ሕያውነት ወዘተ እተኸበበ እዩ። እወታዊ ኣተሓሳስባ እምነ መሰረት ኩሎም ዓወታት እዩ። ንቓና ኣደማምጻኻ፣ ኣካላዊ ኣቃውማኻ፣ ንስምዒት ገጽካ ይጸልዎም። ነፍሲ ወከፍ ካብ ኣፍካ እትወጽእ ቃልን ባህርያት ስምዒትካን ብእወታዊ ኣተሓሳስባኻ እዮም ዝተፈላለየ ቅርጺ ዝሕዙ። ንኹሉ ኣተሓሳስባኻ ድማ ይጸልውዎ። ንምንጽጻር ምእንቲ ክጥዕመና፣ እስከ ሓንሳእ ንሳዕቤን ኣሉታዊ ኣተሓሳስባ ንርአ። ንውዕዉዕ ስምዒትካ ይድውኖ፣ ንፈጠራዊ ብቕዓትካ ይንክዮ፣ ንናይ ምትሕግጋዝ ባህሪኻ የነኣእሶ፣ ንገዛእ ርእስኻ ናይ ምቁጽጻር ባህሪኻ ይብሕጉጎ። ቂመኛን ዘይተጻዋርን ይገብረካ። ኣሉታዊ ኣተሓሳስባ ኣብ ዝኾነ ጉዕዞ ህይወት ዓንቃፊ ስለ ዝኾነ፣ ኣሉታዊ ኣተሓሳስባ እንተልዩካ ፈጺምካ ካብ ገዛኻ ዘይምውጻእ ይምረጽ። ከመይሲ፣ ኣሉታዊ ኣተሓሳስባ ማእለያ ዘይብሎም ተጻባእቲ ይፈጥረልካ። ንጽቡቕ ዕዮታትካ ይውድነልካን ምስ ሰባት ዝነበረካ ጽቡቕ ምሕዝነት ይዘርገልካን። ኣሉታዊ ኣተሓሳስባ ሒዛ ካብ ገዝኣ ዝነቐለት ጠበቓ፣ ጉዳያ ብንጹር ንዳኛ ከተእምኖ ኣይትኽእልን። ዋላ ምሉእ ገዛኻ ብማእለያ ዘይብሎም ስእልታት ዝጸዓንካዮም ዲግሪታትካ ምልኣዮ። ኣሉታዊ ኣተሓሳስባ እንተልዩካ፣ ብርእሰ ተኣማንነት እትዓዮ ይጠፍኣካ። ብመንጽሩ፣ እወታዊ ኣተሓሳስባ ንፍሉይ ክእለትካን ባህግኻን ከተንጸባርቐሉ እትኽእል መስኮት የርሕወልካ። ርእሰ ተኣማንነት ዘለዋ ጠበቓ፣ ጉዳያ ኣቓልቦ ዳኛ ንኽስሕብ ዋላ ሓንቲ ጸገም የብላን። እወታዊ ኣተሓሳስባ ዘለዎ ሕሙም ቀልጢፉ ክፍወስ ይኽእል። እወታዊ ኣተሓሳስባ ዘለዎ ተማሃራይ ብልጫ ካብ ምውሳድ ኣይቦክርን። እወታዊ ኣተሓሳስባ ዘለዎ ስፖርታዊ ውዒሉ ሓዲሩ ስሙን ስም ሃገሩን ከየጸውዐ ኣይተርፍን። ተዓጻጻፍነት። ኣብዛ እናሻዕን ብቕልጡፍን እትለዋወጥ ዘላ ዓለም፣ ገዛእ ርእስኻ ቀጻሊ ክተመሓይሽን ከተመዓራርን ትቐሰብ። ልክዕ ከም ነፋሒቶ፣ ንከባቢኻ ክትመስል ቀጻሊ ክትቀያየር ይግብኣካ። እዚ ማለት ንመሰረታዊ መትከላትካን ዕላማኻን ከተጥፍእ ኣለካ ከስምዕ የብሉን። ነፋሒቶ ቀጠልያ ትኹን ብጫ፣ ነፋሒቶ ምዃና ኣይትቕየርን እያ። ተዓጻጻፍነት ማለት ኣብ ዘመን ዕንወት ወይ ልምዓት ነቲ ኩነታት ብእወታዊ መንገዲ ክትገጥሞ ምኽኣል እዩ። ብርግጽ ኣብ ንግዲ ኣብ እትዋፈረሉ ኣብ ፈለማ እግርኻ ክሳራ ምስ ዘጋጥመካ ትስንብድ። ተዓጻጻፊ እንተኾንካ ኣብ ህይወት ዓወትን ስዕረትን፣ መኽሰብን ክሳራን፣ ምትንሳእን ምውዳቕን ከም ዘሎ ተገንዚብካ ንዓለም ናብ ረብሓኻ ንኽትቅይራ ስንኻ ነኺስካ ትምርሽ። እወታዊ ኣተሓሳስባ ስለ ዘለካ ድማ ነቲ ዕድል ክትጥቀመሉ ኣብ ጥጡሕ ባይታ ትርከብ። ተዓጻጻፍነት ማለት ኣብ ነፍሲ ወከፍ ልዝብ ንድሌትን ጠለብን እቲ ካልእ ወገን ብዝግባእ ተገንዚብካ ብኸመይ ንኣገልግሎትካ ወይ ፍርያትካ ቅኑዕ መኣዝኑ ተትሕዞ እዩ። ሓደ ሰብ ቅድሚ ውጥንካ ሓደ ሰሙን ኣቐዲሙ ፍርያትካ ከተቕርበሉ ክጠልብ ይኽእል። ካብዚ ክስተት እዚ ተበጊስካ ካልኦት ዓማዊል እውን ተመሳሳሊ ጠለብ ከቕርቡልካ ከም ዝኽእሉ ትግንዘብ። ከም ውጽኢቱ ብኸመይ ፍጥነት ዝበለ ፍርያት ከተፍሪ ከም ዘለካ ንኽትፈልጥ ዕድል ይኸፍተልካ። ቅንዕና ዕላማ። ዓቕሚ ነብስኻ ውጥን ሓንጺጽካ ንትግባርኡ ካብ ምቅላስ ካልእ ኣማራጺ የለን። ቅንዕና ዕላማኻ ወይ ኣንጻሩ ኣብ ቃላትካ ወይ ተግባራትካ ስለ ዝንጸባረቑ ካልኦት ሰባት ቀልጢፎም ከለልይዎም ይኽእሉ። ዘይቅኑዕነት ኣብ ስምዒት ገጽካ፣ ኣዘራርባኻ፣ ኣብ ዕዮኻ፣ ዋላ ክትብክሎ እንተሃቀንካ የፈድሓካ እዩ። እቲ ንፉዕ ተዋሳኣይ ዝበሃል እውን ንውሽጣዊ ስምዒቱ ምሉእ ብምሉእ ክሓብእ ዓቕሚ የብሉን። ተንበርከኽቲ ብዘይ ቅንዕና ስለ ዝሰግዱን ዝርዕሙን ብዙሓት ሰባት የናሽውዎም። ቅኑዕ ዕላማ እንተሃልዩካ ግን ንቕንዕናኻ ኩሉ ሰብ ብቐሊሉ ስለ ዝፈልጦ ኣኽብሮት ይምጥወልካ። ቅድሚ ምስ ካልኦት ሰባት ምስ ገዛእ ርእስኻ ቅኑዕ ክትከውን ይግባእ። ከመይሲ ርእሰ ምርኮሳ ክተጥሪ ስለ ዝሕግዘካ። ቅንዕና ዕላማ እንተሃልዩካ ነቶም ካልኦት ኣካላት ሰብኣዊ መንነትካ የጠናኽሮም። ንተዓጻጻፍነትካ እተረጋግጸሉ እቲ ዝበለጸ ኮምፓስ ብሶላ ዕላማኻ ንምውቃዕ ዘለካ ዘይሕለል ተወፋይነት እዩ። ቅልጣፈ ውሳነ። ላህማም እንተኾንካ ንዝኾነ ሰብ ክትምስጥ ኣይትኽእልን። ኣብዛ ከም ሕሱም እትሕንበብ ዘላ ዓለም እቶም ድንዙዛት በቶም ፈጣናት ዙርያ ተደሪቡሎም ይግለፉ ኣለዉ። ዕዉታት ውሳነ ኣብ ምውሳድ ብዘይ መጠን ፈጣናት እዮም። ውሳነ ኣብ ምውሳድ ዝድንጉዩ ሰባት ምስ ዘጋጥምዎም ትዕግስቶም ቀልጢፉ ይጽንቀቕ። ቅልጡፍ ስጉምቲ ምውሳድ ኣመል እዩ። መታን ርእሰ ተኣማንነት ክፈጥረልካ ብእወታዊ ኣተሓሳስባኻ ክድገፍ ይግብኦ። ቅልጣፈ ውሳነ ምስ ቅንዕና ዕላማ ኣዐርዩ ይተኣሳሰር። ኣብ ክብሪ ቀንዲ ዕላማኻ ዝያዳ ብዝተኣማመንካዮ መጠን ነቶም ኣዕነውቲ ምርጫታት ብቕልጡፍ ኣውሪድካ ነቶም ናብ ዕላማኻ ዝደፍኡኻ ምርጫታት ብቐሊሉ ተሓርዮም። ምርጫኻ ኣብ መንጎ ቅልጡፍ መኽሰብ ምርካብን ናይ ነዊሕ እዋን ዝምድና ምስ ዓማዊል ምጥራይን ክትቅርቀር ትኽእል። ኣብ ከምዚ ኩነታት ቅንዕና ዕላማ ቀልጢፍካ ውሳነ ንክትወስድ ይሕግዘካ። ሎሚ ዕድል ኣብ ኩሉ ኣሎ። ብሓደ ኩርናዕ ዝተጸበኻዮ ዕድል ምስ ዝድንጉየካ ናብ ካልእ ኩርናዕ ተገምጢልካ ኣናድዮ። እቲ ዕድል ምስ ኣጋጠመ ቆብ ከተብሎ እንተዘይወሲንካ ንሓዋሩ ክስወረካ ከም ዝኽእል ዘይምዝንጋዕ። ምቕሉልነት። ኣብ ዓለም እቲ ብዙሕ ዋጋ ዘይተውጽኣሉ ግን ከኣ ዝበዝሐ መኽሰብ እትግሕጠሉ ምቕሉልነት እዩ። ምቕሉልነት ምሉእ ብምሉእ ናጻ እዩ። ንኽትገልጾ ዝኾነ ዋጋ ይኹን ስክፍታ የብልካን። ሕማቕ ዕድል ኮይኑ ሎሚ ሎሚ ምቕሉልነት ኣብ ዓለምና እናወሓደ ይመጽእ ኣሎ። ብኣንጻሩ እቶም ክቡር ዋጋ ዝሓቱ ባህርያት እናሰሰኑ ይመጹ ምህላዎም ኩላትና እንቐልበሉ ዘለና ሓቂ እዩ። ምቕሉልነት ንስምዒት ካልኦት ሰባት ኣብ ትሕቲ ዝኾነ ይኹን ኩነት ናይ ምኽባር ልምዲ ምጥራይ እዩ። ምቕሉልነት ንጸገምካ ተጻዊርካ ንኻልኦት ጽጉማት ናይ ምሕጋዝ ባህሪ ምጥራይ እዩ። ምቕሉልነት ብዝኾነ መልክዑ ኣብ ስስዐን ተንኮልን ዘይምቁምጣዕ እዩ። ምቕሉልነት ሰብን ፈጣርን ዝፈትዎ ጽቡቕ ባህሪ እዩ። እወታዊ ኣተሓሳስባ ንኸተማዕብል ይጠቕመካ። ንዝኾነ ሰብ ስለ ዘይትብድል ግዳይ ሕነ ምፍዳይ ኣይትኸውንን። ክንዲ ዝኾነ ሸቶኻ ንምውቃዕ ብዝኾነ ነገር ከይተጠራጠርካን ከይፈራሕካን ትምርሽ። ካልኦት ኣብ ጸገሞም ዝሓገዝካዮም ሰባት ምስ ሓለፈሎም ንዓኻ ንምሕጋዝ ክጓየዩ እዮም። ሜላ። ንዝኾነ ነገር ጽቡቕን ሕማቕን እዋናት ኣለውዎ። ሜላ ወይ ብልሓት ማለት ኣብ ቅኑዕ ግዜ ቅኑዕ ክትዛረብን ክትዓይን ዘኽእለካ ባህሪ ምጥራይ እዩ። ሜላ ምስ ምቕሉልነት ኣመና እተኣሳሰር ስለ ዝኾነ ነቲ ሓደ ብዘይቲ ካልእ ክተተግብሮ ምሒር ኣጸጋሚ እዩ። ህላውን ሕጽረትን ሜላ ቀልጢፉ ዝፍለጥ ክቡር ክእለት እዩ። ካብቶም ብዙሓት ሰባት ሕጽረት ሜላ ዘንጸባርቑሎም ዝርዝራት ክነስዕብ። ሓደ፣ ኣብ ቃና ኣደማምጻኻ ሸለልትነት ምርኣይ። መብዛሕትኡ ግዜ ሓርፋፍ ናይ ጽልኢ መንፈስ ዘለዎ ቃና ምጥቃም። ክልተ፣ ስቕ ክትብል ኣብ ዝግባኣካ ምዝራብ። ሰለስተ፣ ሰባት እናተዛረቡ ሃንደበት ምኹላፍ። ኣርባዕተ፣ ኣነ ንእትብል ክንዲ ስም ልዕሊ ግቡእ ኣብ ዘረባኻ ምድግጋም። ሓሙሽተ፣ በሊሕ ሰብ ምዃንካ ክተርኢ ካብ ኣርእስተ ጉዳይ ወጻኢ ዝኾኑ ሕቶታትን ርእይቶታትን ምቕራብ። ሽዱሽተ፣ ክተውጽኦ ዘይግባኣካ ምስጢር ምዝራው። ሸውዓተ፣ ናብ ዘይተዓደምካዮ ውራይ ምእታው። ሸሞንተ፣ ምኩሕ ምዃን። ትሽዓተ፣ ንማሕበራዊ ክብርታት ሕብረተሰብካ ዘዋርድ ክዳን ምልባስ። 10፣ ኣብ ዘይምቹእ ሰዓት ቴሌፎን ምድዋል። 11፣ ንሰባት ኣብ ዘይምልክቶም ኣርእስቲ ብቴሌፎን ምዕላል። 12፣ ንብጻይካ ወይ ፈታዊኻ ኣብ ዘየገድስ ኣርእስቲ ኣተኲርካ ደብዳበ ምጽሓፍ። 13፣ ኣብ ዘይትፈልጦ ጉዳይ ርእይቶኻ ክትህብ ምህቃን። 14፣ ኣብ ናትካ እተፈለየ ርእይቶ ንዘለዎም ከተናሹ ምፍታን። 15፣ ንሕቶ ወይ ጠለብ ካልኦት ሰባት ብትዕቢት ምንጻግ። ምዕራፍ 4፣ ዕምቆት ንቕሓት። ከምቲ ጸሓይ ብርሃን ንመንፈስ፣ ንሰብ ከኣ ሓቀኛ ንቕሓት የድልዮ። ኢን ግራንዲትቪክ። ነቶም እንፈጥሮም ጸገማት ኣተሓሳስባና ከይቀየርና ክንፈትሖም ኣይንኽእልን ኢና። ኣልበርት ኣንስታይን። ሓደ ሰብኣይ ኣብ ሓደ ጎደና ንልዕሊ 30 ዓመታት ለሚኑ። ሓደ ጋሻ ነቲ ለማኒ ቀው ኢሉ ጠሚትዎ። ወዮ ለማኒ፣ "ክትተኹበለይ ዲኻ ደሊኻ?" ተወኪስዎ። "ዋላ ሓደ ዝተኹበልካ የብለይን" በለ ጋሻ ብዘይ ዝኾነ ስክፍታ። "እቲ ኮፍ ኢልካሉ ዘለኻ እንታይ እዩ?" "ዋላ ሓንቲ ኣይኮነን" ለማናይ ከይተገደሰ መለሰሉ። "በቃ ኣረጊት ሳንዱቕ እዩ። ሙሉእ መዋእለይ ኣብኡ ምስ ኣራጠጥኩ እየ። ውሽጡ ርኢኻዮ ትፈልጥ ዶ?" "ኣይፋለይን" በለ ወዮ ለማኒ። "ኣብ ውሽጡ ዋላ ሓንቲ የብሉን። ንምዃኑ እንታይ ኢኻ ክትብል ደሊኻ?" "ሱቕ ኢልካ ጥራይ ክፈቶ።" ወዮ ለማኒ ኣብ መወዳእትኡስ እናዕጠጠየ ነቲ ሳንዱቕ ከፊትዎ። ንገዛእ ዓይኑ ክኣምን ኣይከኣለን። ወዮ ሳንዱቕ ብወርቂ ተተኽቲኹ ጸኒሕዎ። ሊቃውንቲ ስነ ልቦናን ፍላስፋታትን ከምቲ ኣብ ላዕሊ እተጠቐሰ ጋሻ ዋላ ሓንቲ ኣይህቡናን እዮም። ናብ ውሽጥና ክንጥምት ጥራይ እዮም ዝምዕዱና። ከምቲ ኣብ ኣብነት ተጠቒሱ ዘሎ፣ ናብ ሳንዱቕ ክንጥምት ኣይኮነን ዝምዕዱና። ካብኡ ንላዕሊ ናብ ዝቐረበ፣ ማለት ናብ ውሽጢ ገዛእ ርእስና ክንጥምት እዮም ዝመኽሩና። ኣነ ግና ለማኒ ኣይኮንኩን ክንብል ንኽእል ንኸውን። እቶም ንሓቀኛ ሃብቶም ዘይረኽቡ፣ ዋላ ዓብዪ ንዋታዊ ሃብቲ ይሃልዎም፣ ምስ ለማኖ እዮም ዝምደቡ። እቲ ምንታይሲ፣ ሓቀኛ ሃብቲ ጥራይ እዩ ሓቀኛ ባህታ፣ ከምኡውን ዓሚቝን ዘይክማህን ሰላም ክፈጥረልና ዝኽእል። ብዙሓት ሰባት ሃብቲ፣ ምልኣት፣ ውሕስነት ወይ ፍቕሪ ኣብ ውሽጦም ይሃልዎም፣ ኣብ ግዳም ክረኽብዎ ሃሰው ይብሉ። ቡድሃ፣ ምንቕቓሕ ማለት ምብቃዕ ስቓይ እዩ ኢሉ። እዛ ትርጉም ምልእቲ ኣይኮነትን። ምንቕቓሕ እንታይ ከም ዘይኮነ ጥራይ እያ እትነግረና። እወ፣ ስቅያት ከም ዘይኮነ። የግዳስ፣ ስቅያት ኣብ ዘብቅዓሉ እዋን እንታይ ይተርፍ? ኣብዚኣ ቡድሃ ሕትም እዩ ዝብል። ስቕታኡ ባዕልኻ መልሲ ንኽትረኽበሉ ይእንፍተልካ። ህላወ ብዙሕ ግዜ ምስ ምውላድን ሞትን ተኣሳሲሩ ይግለጽ። ህላወ ምስ ዓሚቝ እንታይነትና ወይ ሓቀኛ ተፈጥሮና ተዛሚዱ ክግለጽ ኣለዎ። እንተኾነ፣ ኣብ ኣእምሮና ክንጭብጦ ወይ ክንርድኦ ክንፍትን የብልናን። ንህላወ ክነስተማቕሮ እምበር ክንርድኦ ዝከኣል ኣይኮነን። ንኹነተ ህላወ ምስትምቓር እምበር ምንቕቓሕ ይበሃል። ምንቕቓሕ ኩነተ ምልኣት እዩ። ሓደ ኮይንካ ሰላም ምውናን እዩ። ምስ ህይወት ዓለምን ምስ ዓሚቝ ገዛእ ርእስኻን ሓደ ምዃን እዩ። ንቕሓት ምብቃዕ ስቓይ ጥራይ ኣይኮነን። ምብቃዕ ቀጻሊ ግጭት ኣብ ውሽጥኻን ግዳምካን ጥራይ እውን ኣይኮነን። እንተላይ ምብቃዕ ካብ ዘሰንብድ ጊላነት ቀጻሊ ኣተሓሳስባ እዩ። ኣእምሮና ብግቡእ እንተተጠቒምናሉ ተኣምራታዊ መሳርሒ እዩ። ብጌጋ እንተተጠቒምናሉ ምሒር ኣዕናዊ ክኸውን ይኽእል። ጠሪሽና እንተዘይተቐቢልናዮ እውን ሓደገኛ እዩ። ሓደ ሰብ ናብ ዶክተር ከይዱ፣ "ኣብ ርእሰይ ድምጺ ይስምዓኒ ኣሎ" እንተኢልዎ፣ ብቐጥታ ናብ ሓኪም ኣእምሮ ክኸይድ የማኽሮ። ግደ ሓቂ፣ ኩሉ ሰብ ወትሩ ኣብ ርእሱ ድምጺ ይስምዖ እዩ። እቲ መስርሕ ሓሳባት ካብ ቁጽጽርና ወጻኢ ስለ ዝኾነ፣ ደው ክነብሎ ኣይንኽእልን። ከም ውጽኢቱ፣ ንበይንና ምዝራብ ንቕጽሎ። ኣብ ፈቐዶ ጎደና ናይ ኣእምሮ ጸገም ዘለዎም ሰባት ንበይኖም እናተዛረቡ ክጓዓዙ ኣቕሊምናሎም ንኸውን። እዚ ግና ካብቶም ጥዑያት ኢና እንበሃል እንዛረቦ እተፈለየ ኣይኮነን። ፍልልይ እንተሃልዩ፣ ጥዑያት ሰባት ዓው ኢሎም ንበይኖም ስለ ዝዛረቡ ጥራይ እዮም። እቲ ድምጺ ርእይቶ፣ ግምት፣ ፍርዲ፣ ምንጽጻር፣ ምጥራዕ፣ ምፍታው፣ ምጽላእ ዘጠቓልል ክኸውን ይኽእል። እቲ ድምጺ ንህሉው ኩነታትካ ዘንጸባርቕ ክኸውን ይኽእል። የግዳስ፣ ንሕሉፍ ኩነታትካ ዘጸግሞ ወይ ንመጻኢ ዝእምት ክኸውን ይኽእል። ሕማቕ ውጽኢት ኣብ ኣእምሮና ምስ ዝሰኣለና ጭንቀት ንብሎ። ኣእምሮና ዝቐርጾ ስእሊ ኣእምሮኣዊ ፊልም ተባሂሉ ይግለጽ። እቲ ድምጺ ምስ ህላወ ኩነታትና ዋላ ዝዛመድ እንተኾነ፣ ምስ ሕሉፍ ኩነታትና ተኣሳሲሩ እዩ ዝትርጎም። እቲ ምኽንያት፣ እቲ ድምጺ ውጽኢት ሕሉፍ ዛንታና ስለ ዝኾነ እዩ። ከም ሳዕቤኑ፣ ንህሉው ኩነታት ብዓይኒ ሕሉፍ ኩነታት ንርእዮን ንፈርዶን እሞ፣ ኣብ ጌጋ መደምደምታ ንወድቕ። በዚ ድማ እቲ ድምጺ ጸላኢና ኮይኑ ይተርፍ። ብዙሓት ሰባት ጸላኢኦም ኣብ ርእሶም ሓቒፎም ይርከቡ። እቲ ጸላኢኦም ቀጻሊ የጥቅዖምን ይቐጽዖምን፣ ነቲ ኣገዳሲ ጸዓቶም መጺኡ የድርቖ። ጠንቂ መከራ፣ ጓህን ሕማምን ይኾኖም። ንሓሳባት ክትሰምዖም እንከለኻ፣ ብዛዕባ ገዛእ ርእስኻ ኣፍልጦ ይህልወካ። ንሓሳባትካ ምስ እትሰምዖም፣ ንህላወኻ ወይ ዓሚዩቕ እንታይነትካ ተስተማቕሮ። እናዓበኻ ክትመጽእ እንከለኻ፣ ኣብ ኣእምሮኻ ምስሊ ገዛእ ርእስኻ ይቕረጽ። ነቲ ምስሊ ካብ ውልቃዊ ኩነታትካን ባህላዊ ኩነታትካን ተበጊስካ ኢኻ እትስእሎ። ኤካርት ቶል ነቲ ምስሊ ኣነነት ይብሎ። ኣነነት ንዝተፈላለዩ ሰባት ዝተፈላለዩ ትርጉም ኣለዎ። ንዓይ ኣነነት ማለት ናይ ሓሶት ገዛእ ርእስኻ ምቕራጽ እዩ። ኣብ ኣነነት ህሉው ግዜ ዳርጋ ዝበሃል የለን። ንሕሉፍን መጻእን ግዜያት እዩ ብዙሕ ኣገዳስነት ዝህቦ። ኣነነት ከጥቅዓና እንከሎ፣ ኣእምሮና ንሕሉፍ ከም ህሉው የንጸባርቖ። ብሕሉፍ ግዜ ዝጀመርካዮ ዕላል ንህሉው ሰጊርካ ናብ መጻኢ ትኣቱ። ብኸምኡ ኢኻ ዕጋበት ክትረክብ ትኽእል። ሓደ መዓልቲ እዝን እትን ምስ ተማልኣለይ ሓጎስን ሰላምን ክዓስለኒ እዩ እናበልካ ገዛእ ርእስኻ ኣብ ምቕሻሽ ትጽመድ። ኣነነት ዋላ ኣብ ህሉው ግዜ ዝተገደሰ እንተመሰለ፣ ብሓቂ ኣብ ህሉው ግዜ ኣይኮነን ዘተኩር። ንህሉው ብዓይኒ ሕሉፍ ስለ ዝጥምቶ ጌጋ ስእሊ ይቐብኦ። እንሓንሳብ ንህሉው ግዜ ንማለቱ ሸፈፊልዎ ናብ መጻኢ ዘሊሉ ይዓልብ። ምንቕቓሕ ኪኖ ሓሳባት ምዕባይ እዩ። ትሕቲ ደረጃ ሓሳባት እንተወሪድካ፣ ናብ ደረጃ እንስሳ ኣንቆልቂልካ ማለት እዩ። ኣብ ኩነተ ምንቕቓሕ ምስ በጻሕኻ፣ ንኣተሓሳስባኻ ካብ ቅድሚኡ ንላዕሊ ብዝዓሞቐን ኣድማዕን ደረጃ ትጥቀመሉ። መብዛሕትኡ ግዜ ኣብ ግብራዊ ዕላማ ተውዕሎ። ውሽጥኻ ይረግእ። ብዘይ ድሌትካ ንበይንኻ ምዝራብ ተቋርጽ። ኣእምሮና ህይወት ዘለዎ ኣገዳሲ ማሽን እዩ። ሓበሬታታት ኣብ ምእካብ፣ ምኽዛንን ምትንታንን መወዳድርቲ የብሉን። ሓደ ዋህዮ ደቂ ሰብ ዋላ እኳ 1000 ሓዊት ናይ ኢንች ሰንጣቒት እንተለዎ፣ ኣብ ውሽጢ DNA ነፍሲ ወከፍ 600 ገጽ ዘለዎን 1000 መጻሕፍቲ ክሓቁፍ ይኽእል። ብዛዕባ ኣካልና ብዙሕ ብዝተምሃርናዮ መጠን ብዛዕባ ብልሒ ሒደት ጥራይ ከም እንፈልጥ ንግንዘብ። ኣእምሮ ክንብል እንከለና ሓሳባት ጥራይ ኣይኮነን፣ እንተላይ ንስምዒታት የጠቓልል። ስምዒት ዝለዓዓል ኣብቲ ኣእምሮናን ኣካልናን ዝራኸበሉ ይኸውን። ንቕሓት ማለት ኣካልና ንኣእምሮና ዝህቦ ግብረ መልሲ እዩ። ነጸብራቕ ኣእምሮና ኣብ ኣካልና እዩ ክንብሎ እውን ንኽእል። ንኣብነት ተጻባኢ ሓሳብ ኣብ ኣካልና ሓደ ጸዓት ይፈጥር። ነቲ ጸዓት ሕርቃን ንብሎ። ኣካልና ንባእሲ ድሉው ይኸውን። እቲ ኣካላዊ ወይ ስነ ኣእምራዊ ስግኣት ዝፈጥረልና ሓሳብ ንኣካልና ከም ዝጭበጥ ይገብሮ። እዚ ድማ ኣካላዊ ክፋል እቲ ፍርሒ እንብሎ እዩ። ንስምዒታትካ ብግቡእ ክተስተማቕሮም እንተዘይክኢልካ፣ ካብኦም ተቖሪጽካ እንተተረፍካ፣ ከም ኣካላዊ ክትምኮረሎም ትግደድ። ብዛዕባ እዚ ጉዳይ ኣብ ዓለምና ማእለያ ዘይብሎም መጻሕፍቲ እዮም ተሓቲሞም። እቶም ከይተፈለጦም ኣብ ውሽጦም ብዙሕ ሕርቃን ጸይሮም ዝጓዓዙ ሰባት፣ ብኻልኦት ሓረቓት ሰባት ኣካላዊ መጥቃዕትን ጸርፍን ክበጽሖም ዓቢ ተኽእሎ ኣሎ። ስምዒታትካ ናይ ምስትምቓር ጸገም እንተሃልዩካ፣ ኣብ ውሽጣዊ ጸዓት ኣካልካ ምትኳር ጀምር። ንኣካልካ ብውሽጢ ከተስተማቕሮ ጸዓር። እዚ ተመሊሱ ምስ ስምዒታትካ ከም እትጠናነግ ክገብረካ እዩ። ንስምዒትና ምግንዛብ ልክዕ ከም ንሓሳባትና ምግንዛብ ኣገዳስነት ኣለዎ። ኣብዚ እዋን ኣብ ውሽጠይ እንታይ ይካየድ ኣሎ ናይ ምሕታት ልምዲ ኣጥሪ። እዛ ሕቶ ናብ ቅኑዕ ኣንፈት ትሕብረካ። የግዳስ ኣይትተንትን፣ ተዓዘብ ጥራይ። ኣደቡኻ ናብ ውሽጢ ይግበሮ። ንጸዓት ስምዒት ኣስተማቕሮ። ስምዒት ከምዚ። ምዕራፍ 5፣ ኪዳን ኣእምሮ። ናብ ዝበረኸ ምስ ዘሕኹርኻ ሰባት ተጸጋጋዕ። ኦፕራ ዊንፍሪ። ገመል ብኮሚቲ እተነድፈት ፈረስ እያ። ምስላ ብሪጣንያ። ኪዳን ኣእምሮ ብኽልተ ወይ ካብኡ ንላዕሊ ኣእምሮታት ናብ ናይ ሓባር ዕላማ ንምብጻሕ ዝፍጠር ውህደት እዩ። እዚ መትከል ንተመክሮ፣ ስልጠናን ፍልጠትን ካልኦት ሰባት ልክዕ ከም ናትና ጌርና ክንጥቀመሎም የኽእለና። ነቲ ንበይንና ክንሰግሮ ዘይንኽእል መሰናኽል ምስ ካልኦት ሰባት ተሓናጒርና ዘይንሰግረሉ ምኽንያት የለን። ዝኾነ ሰብ ኣብ ዝኾነ ዓውዲ ንመትከል ኪዳን ኣእምሮ ከየተግበረ ዝተዓወተ ክትረክብ ኣይትኽእልን ኢኻ። ናይ ዝኾነ ውልቀ ሰብ ኣእምሮ ንበይኑ ሙሉእ ኣይኮነን። ንኣእምሮና ሙሉእ ንምግባር እምበኣር ምስ ኣእምሮ ካልኦት ሰባት ከነላፍኖ ይግባእ። እቶም ንኪዳን ኣእምሮ እንመርጾም ሰባት ንኣእምሮና ዘዕብዩን ዘስፍሑን ክኾኑ ኣለዎም። ኪዳን ኣእምሮ ብሰራሕተኛታት ባቡር ክምሰል ይኽእል። ተቖጻጻሪ ነታ ባቡር ናብ ዝተመደበላ ዝወስዳ እቶም ካልኦት መሳርሕቱ ንሓላፍነቱ ስለ ዝተቐበልዎ እዩ። እቲ ተቖጻጻሪ ነቲ መሃንድስ ንኽብገስ ፍቓድ እንተዘይሂብዎ እንታይ ከጋጥም ይኽእል? ተጓዓዝቲ ካብታ ባቡር ወሪዶም ካልእ ኣማራጺታት ክጥቀሙ ይኽእሉ። እቲ መሃንድስ ነቶም ምልክታት መንገዲ ባቡር ሸለል እንተኢልዎም፣ እቲ ዝስዕብ ግጭት ህይወት ብዙሓት ሰባት ክቐዝፍ ይኽእል። ኣብ ኪዳን ኣእምሮ ድማ ስኒት ኩሎም ኣባላት እንተዘይሃልዩ፣ መጨረሽትኡ ይዕበ ይንኣስ ክሳራ ኣለዎ። ንመትከል ኪዳን ኣእምሮ ዕዉት ዝገብሩ ሰለስተ ደረጃታት ኣለዉ። ቀዳማይ፣ ዕላማኻ ምንጻር። ኪዳን ኣእምሮ ክትምስርት እንከለኻ፣ እቲ ቀዳማይ ስጉምቲ ክትወስዶ ዝግባእ ሸቶኻ ንምውቃዕ ዝሕግዘካ ንጹር ዕላማ ኣጥሪ። ናበይ ከም እትኸይድ ከይሓተትካ ኣብ ኣውቶቡስ ኣይትስቀልን ኢኻ። ፈለማ ብውልቅኻ ንጹር ዕላማ ይሃልኻ። ብድሕሪ እዚ ምስ ዕላማኻ ዝመሳሰል ምስ ዘለዎም ሰባት ኪዳን ኣእምሮ ትምስርት። ኪዳንኩም ክዕወተሉ ዝተለሞ ጉዳይ ኣብ ጽሑፍ እንተሰፈረ ይምረጽ። ኣብ ጽሑፍ ዘይሰፈረ ነገር ብዙሕ ግዜ ኣንፈትካ ኣጥፊእኻ ከም እትህውትት ይገብረካ። ኣብ ጽሑፍ ዝሰፈረ ንጹር ዕላማ እንተሃልዩካ፣ ንሓድሕድካ እናተመላላእካ ኣብ ሓጺር ግዜ ነቲ እትምነዮ ዓወት ክትበጽሖ ትኽእል። ካልኣይ፣ ኣባላት ኪዳንካ ምምራጽ። ዕላማኻ ንኽዕወት ዝሕግዙኻ ሰባት ኣብ ምምራጽ ኣመና ጥንቁቕ ኩን። ንገለ ኣባላት ኪዳንካ ክኾኑ ዝሓረኻዮም ሰባት ጸኒሕካ ምሳኻ ከም ዘይሳነዩ ክትፈልጥ ትኽእል ኢኻ። ከምቲ ንስኻ እትህበጎ ሰባት ክሳብ ትረክብ፣ እቲ መስርሕ መብዛሕትኡ ግዜ ብሃሰሰ ለባም ይካየድ። ነዚ መስርሕ ኣብ ምሕጻሩ ዝሕግዙኻ ሰለስተ ኣገደስቲ ነጥብታት ኣለዉ። ንኣባላትካ ብኽእለት ዕዮኦም ሕረዮም። ኣብ ኪዳንካ እትጽንብሮም ሰባት ስለ ዝፈትኻዮም ወይ ስለ ዝፈለጥካዮም ጥራይ ክኸውን ኣይግባእን። እዞም ሰባት ኣብ ምዝንጋዕን ዕላልን ጥራይ ምሳኻ ዝሰማምዑ ክኾኑ ይኽእሉ። ኣብ ኪዳን ኣእምሮ ግና ዘይምችኡኻ ይኾኑ። እቲ ዝበለጸ ዓርክኻ ኣብቲ ንስኻ ክትዓየሉ እትደሊ ዋኒን እንዶ ዘይብሉ ክኸውን ይኽእል። ምናልባት ግን ምስቲ ንስኻ እትብህጎ ሰብ ኣብ ምርኻብ ክሕግዘካ ይኽእል። ምስ ካልኦት ሰባት ብመንፈስ ምውሃድ ናይ ምስራሕ ብቕዓት ምጥራይ። ብዘይ ውህደት ኪዳን ኣእምሮ ነዊሕ ዕምሪ ኣይህልዎን። ምናልባት እውን ፋሕ ብትን ክኣትወካ ይኽእል እዩ። ኣብ ኪዳንኩም ኣብ ዋላ ሓደ ሰብ ዕቃበ ክህልወኩም ኣይግባእን። ሓንቲ ዝመሽመሸት ኮሚደረ ከይትጉሕፍ ክትብል ንኹሉ ኮሚደረኻ ክተበስብሶ ጽቡቕ ኣይኮነን። ኣብ ኪዳን ኣእምሮ ኸኣ ሓደ ውልቀ ሰብ ንኹላታ ኪዳን ክዘርጋ ስለ ዝኽእል፣ ብኣግኡ ነቲ ሰብ ምስንባቱ ይምረጽ። ሳልሳይ፣ ዓስቢ ምሃብ። ኣብ ህይወት ከም ዓስብኻ ምርካብ ዝመስልዎ ቁም ነገር ከቶ የልቦን። ዓስቢ ንውህደት ኪዳን ኣእምሮ ቀንዲ መሰረቱ እዩ። ዝሸቀለን ዘውደልደለን ማዕረ ዝቑጸር እንተኾይኑ፣ ህርኩታት ንድሕሪት ይጉተቱ፣ መውደልደልቲ ይሻድኑ። እቲ ብዘይ ዕጻይ ምጻይ ዝሸቀለ ዓስቡ ንእለቱ ክረክብ ኣለዎ። ንሱ እንተተተባቢዑ፣ ካልኦት ከም ኣርኣያ ንዕኡ ብምቑጻር እግረ እግሩ ከም ዝስዕቡ ዘጠራጥር ኣይኮነን። ኣብ ኪዳን ኣእምሮ 10 መሰረታውያን ድርኺታት ኣለዉ። ርእሰ ምዕቃብ፣ ፍቕሪ፣ ፍርሒ፣ ጾታ፣ ትምኒት ህይወት ድሕሪ ሞት፣ ናጽነት ኣእምሮን ኣካልን፣ ሕርቃን፣ ጽልኢ፣ ባህጊ ህቡብ ምዃንን ሃብትን እዮም። ንኣባላት ንግዳዊ ትካል ሃብቲ ቀንዲ ዕላምኦም እዩ። ካልኦት ድርኺታት እውን ኣዝዮም ኣገደስቲ ምዃኖም ክንርስዕ ኣይግባእን። ገለ ሰባት ካብ ሃብታማት ምዃን ንላዕሊ ህቡባት ክኾኑ ይሃርፉ። ሕርቃን፣ ጽልእን ፍርሕን ንኺዳን ኣእምሮ ስለ ዝብልልዎ ኣዐሪኻ ተጠንቀቐሎም። እቲ ዝበለጸ ድርኺትካ ዝኾነ ሃብቲ ኣብ መንጎ ኩሎም ኣባላት ብጽቡቕ ድሌት፣ ርትዕን ሕውነትን ክከፋፈል ይግባእ። ዝያዳ ለገስ ምስ እትኸውን ዝያዳ ሓገዝ ትረክብ። ራብዓይ፣ ንኣኼባ ዝኸውን ግዜን ቦታን መድብ። ኪዳንካ ጽቡቕ ነገር ንኽትዓምም ንጡፍ ክኸውን ኣለዎ። ኣብ ንጥፈታትካ ከመይ ትጓዓዝ ከም ዘለኻ ንምፍላጥ ኣብ ምዱብ ግዜን ቦታን ኣኼባ ምክያድ የድልየካ። ኣብ ቀዳሞት ኣኼባታት ዓወትካ ንምጭባጥ ንጹር ውጥን ትሕንጽጽ። ብድሕሪኡ ኣብ ዝቕጽሉ ኣኼባታት ግና ንዝተለምካዮ ዕላማ ብኸመይ ከም እተሰላስሎ ዘለኻ ኣብ ዘድሃበ እዩ ዝኸውን። ኪዳን ኣባላት እናበሰለ ምስ መጸን ስኒቶም ምስ ዓበየን ብመንገዲ ኣኼባታት ዋሕዚ ሓሳባት ናይ ኣእምሮ ኩሎም ኣባላት ይፈስስ። ብሓባር ንነዊሕ እዋን ምስ ዓበኻ ኣኼባታት እናመቆሩ ይመጹ። እቲ ስምረት ኣመና ይሰጥም። ከምቲ ኣቐዲሙ ዝተጠቕሰ ውህደት ኪዳንካ ኣብ ሓባራዊ ዕላማኻ እተሰረተ እዩ። ከም ኩሉ ህንጻ ህርኩትነት ክዕየ ይግባእ። ንስኻ መራሒ ናይቲ ኪዳን ኣእምሮ እንተኾይንካ ኣብ ኣርባዕተ ነገራት ኣተኩር። ርእሰ ተኣማንነት። ርእሰ ተኣማንነትካ ኣብ ቅንዕናኻን ተኣማንነትካን ንዕዮኻን ሓላፍነትካን እተመስረተ እዩ። ከም መራሒ ናይቲ ኪዳን ንስኻ ዕላማኻ ንምውቃዕ እተካይዶ ጻዕሪ ኣብ ኣባላትካ ርእሰ ተኣማንነት ከስርጽ ይኽእል። ኣባላትካ ዓቀብቲ ምስጢር ንክኾኑ ደርኮም። ነቶም ምስጢር ኪዳን ዘይሕልዉ ካብ ኣባልነት እንተሰረዝካዮም ይሓይሽ። ርድኢት። ኩሎም ኣባላት ሙሉእ ኣፍልጦ ባህሪ፣ ጥቕምን ኣመታትን ኪዳኖም ክህልዎም ይግባእ። ኣብ ገለ ኣርእስታት ዕሙቕ ዝበለ ኣፍልጦ ኣብ እትጠልበሉ እዋን ክኢላታት ክትቆጽር ትኽእል። የግዳስ እቲ ውሳነ ቅኑዕ ምዃኑ ኩሉ ኣባል ክኣምን ኣለዎ። ርትዓውነትን ፍትሕን። ንኣእምሮ ኪዳንካ ክትምስርቶ እንከለኻ ነፍሲ ወከፍ ኣባል ኣብቲ ትካል እንታይ ኣበርክቶ ክህልዎ እዩ ኣብ ዝብል ነጥቢ ኩልኹም ተሰማምዕሉ። ነፍሲ ወከፍ ኣባል ኣብ ምቅሊት፣ መኽሰብን ካልኦት ጥቕምታትን ክሰማማዕ ሰናይ እዩ። ነፍሲ ወከፍ ኣባል ምስ ካልኦት ሰብ ኪዳን ምሉእ ብምሉእ ብስነ ምግባራዊ መዳይ ክዓዪ ከም ዘለዎ ክርዳእ የድሊ። ዝኾነ ኣባል ኪዳን ብዋጋ ካልኦት ዘይርትዓዊ ረብሓ ክረክብ የብሉን። እንተዘየለ ምስሕሓብ ተፈጢሩ ነቲ ኪዳን ንሓዋሩ ከዕንዎ ይኽእል። ትብዓት። ኪዳንካ ንዝኾነ ጸገምን ሓደጋን ብጽንዓት፣ ቆራጽነትን ትብዓትን ክገጥሞ ይግባእ። ነዚ ክትገብር ዘኽእለካ ትብዓት ካብ ርእሰ ተኣማንነት ናይ ምዕዋት ህንጡይነትካ እዩ ዝምንጩ። ከምቲ ሓይሊ እኩብ ባትሪታት ካብ ናይ ሓንቲ ባትሪ ዝበርትዕ፣ ትብዓት ኪዳን ኣእምሮ ድማ ካብ ናይ ሓደ ሰብ ዝበርትዐ እዩ። ኪዳንካ ዝያዳ ብዝሰጠሞ መጠን ንጸገማት ናይ ምብዳህ ትብዓትካ እናሓየለ ይመጽእ። ምስ ገዛእ ርእስኻ ጥራይ እውን ኪዳን ኣእምሮ ክትምስርት ትኽእል ኢኻ። ሓንቲ ሰበይቲ ናብ ሊቅ ናፖሊዮን ሂል ብምኻድ ኩሉ ጸገማታ ኣዕሊላቶ። ኣዒንታ ዳርጋ ዓዊሮም ነይሮም። ዘይበጽሓቶ ሓኪም ኣይነበራን። ንዝበዝሐ ገንዘባ ኣብ መፍረ ፊልምታት ምስ ኣውፈረቶ ሙሉእ ብሙሉእ ጠፊሻ። በዓል ቤታ ንዓኣ ጠንጢኑ ደገ ደገ ክዕንድር ካብ ዝጅምር ነዊሕ ግዜ ኣቑጺሩ። ኣዲኣ ንነዊሕ ግዜ ብብርቱዕ ሕማም ተሳቕያ ብሞት ተፈልያታ። ኩሎም ኣዝማዳ ነዛ ንኽርእይዋ ተጸይኖማ። እቲ ዝርዝር ጸገማታ እልቢ ይብሉን። ኣብ መጨረሻ ስለምንታይ እዞም ኩሎም ጸገማት ኣብ ውሽጢ 20 ዓመታት ክደራረቡኒ ክኢሎም ብምባል ተወኪሳቶ። ወዮ ሊቅ፣ ከምዚ ሕጂ ዘለኽዮ ኣሉታዊ ኣረኣእያ እንተቐጺልኪ ጸገማትኪ ዝበኣሰ ክደራረቡ እምበር ከቶ ኣይክዘልቁልክን እዮም። ንኣዝማድክን በዓል ቤትክን ምምራር ኣቋሪጽኪ ገዛእ ርእስኺ ክትልውጢ ጻዕሪ። መብዛሕትኡ ግዜኺ ብዛዕባ ዝኸሰርክዮም ነገራት ከተሰላስሊ ተሕልፍዮ ኣለኺ። ዝያዳ ኣብ ክሳራኺ ብዘድሃብክዮ መጠን ዝያዳ ንኻልኦት ክሳራታት ትዕደሚ ከም ዘለኺ ክስቆረኪ ኣለዎ። ብዛዕባ ክሳራታትኪ ምጭናቕ ኣቋርጺ። ካብ ተመክሮኺ ተበጊስኪ መኽሰብ ክትግሕጢ ከም እትኽእሊ ንኣእምሮኺ ኣእምንዮ። ብሓኻይም ዝወሃቡኺ መድሃኒታት ክፍውሱኺ ከም ዝኽእሉ ካብ ልብኺ ተቐበልዮ። ንኣሉታዊ ኣረኣእያኺ እንተ ቀይርክዮ፣ በዓል ቤትኪ ዳግማይ ብኣኺ ክምሰጥ እዩ። ኣዝማድኪ ከም ድንስቲ ኣይክርእዩኽን እዮም። ንሕጂ ኪኖዚ ዝምዕደኪ የብለይን። ንገዛእ ርእስኺ ዝያዳ ኣብ እወታዊ ኣተሓሳስባ ከተእትውያ ኣብ ዝደለኽሉ እዋን ተመሊስኪ ርኸብኒ። ቅድሚ ኣነ ንዓኺ ሓደ ነገር ዝገብረልኪ፣ ንስኺ ንገዛእ ርእስኺ ገለ ክትገብርላ ይግባእ። ዋላ ዝኾነ ብርቱዕ መሰናኸል የጋጥመና፣ ኣላሽ ክንብል ከቶ ኣይግባእን። ንገዛእ ሕሊና ብዝግባእ እንተበርቢርናዮ፣ ንሕና ዘይንሰግሮ እምባ ኣይህሉን። ምስ ገዛእ ርእስና ጥቡቕ ዕርክነት ክንምስርት ኣለና። ብዛዕባ ሸቶታትና ንገዛእ ርእስና ከም መሓዛና ቆጺርና ከነማኽራን ምስ ገዛእ ርእስና እሂን ምሂን ክንበሃሃልን ይግባእ። ከምቲ ምስ ካልኦት ሰባት እንምስርቶ ዕርክነት፣ ስለምንታይ ምስ ገዛእ ርእስና ዕርክነት ምምስራት ይእግመና? ንረብሓ ኪዳን ኣእምሮ እንተተረዲእካዮ፣ ኣብ ብዙሕ መዳያት ከገልግለካ ከም ዝኽእል ትግንዘብ። ኣብ ዝተፈላለዩ ግንባራት ቃልሲ ህይወት ብዓወት ቦለኽ ኢልካ ትወጽእ። ምስ እተፍቅራ ጓል ሄዋን ኪዳን ምምስራት ማእለያ ዘይብሉ ረብሓ ኣለዎ። ምስ በዓልቲ ቤትካ ዘለካ ዝምድና ኣብ ስኒት እተመርኮሰ እንተዘይኮይኑ፣ መወዳእትኡ ብፍትሕ ይዛዘም። ምስ በዓልቲ ቤትካ ልክዕ ከም መሻርኽትኻ ብዛዕባ ዕላማኻን ውጥን ጉዕዞኻን ናይ ምምይያጥ ባህሊ ኣማዕብል። ኣብ ዋኒንካ ከተሰላስሎ ዘለካ ነገር ንበዓልቲ ቤትካ እውን ስለ ዝምልከት፣ ከም ምስጢር ክትሓብኣላ የብልካን። ኣብ ሓዳር ካብ እተጠመርካላ ዕለት ኣትሒዝካ ንመትከላት ኪዳን ኣእምሮ እንተ ኣተግቢርካዮ፣ ነቲ ዝጸልመተ እዋን ዝበሃል ከይተረፈ ብቐሊሉ ክትሰግሮ ኢኻ። ብርግጽ፣ ኩሎም ኣባላት ስድራኻ ናብቲ ኪዳን ኣእምሮ ክኣትዉ ኣለዎም። ንደቅኻ፣ ወለድኻ፣ ኣዝማድካ ምስ እተተሓባብሮም፣ ንስኻ ክትፍንቅሎ ዘይትኽእል ከውሒ ከቶ ኣይህሉን። ኣብ ገዛኻ ስኒት ክትፈጥር እንተዘይክኢልካ ግና፣ ብዝኾነ ተኣምር ሕጉስ ህይወት ክተሕልፍ ኣይትኽእልን። ኣብ ትምህርታዊ መዳይ ኪዳን ኣእምሮ ጠቓሚ እዩ። ናይ ዝኾነ ሰብ ትምህርቲ ምሉእ ኣይኮነን። ዝያዳ ምሉእነት ዘለዎ ትምህርቲ ንኽትቀስም፣ ኣብ መላእ ዕምርኻ ካብ ዝተፈላለዩ ምንጭታት ብዙሕ ትመሃር። ክንዲ ዝኾነ፣ ምስ ብዙሓት ፈላጣት ኪዳን ኣእምሮ ክትምስርት ይግባእ። ኣብቲ ፍልጠትካ ንምስፋሕ እተካይዶ ጻዕሪ፣ መጻሕፍቲ፣ ኣስተምህሮታት፣ ካሴታት ሰብ ኪዳን ክኾኑ ይኽእሉ እዮም። መዓልታዊ ናይ ምንባብ ልምዲ ኣጥሪ። እቲ ውሉፍ ኣንባቢ ቅድሚ ሰቡ ሓሊፉ ይጸንሕ። መፍትሕ ኪዳን ኣእምሮ ስኒት ኣባላቱ እዩ። ንስኒት ምስ ብዙሓት ወገናት ዘለካ ኪዳን ቀጻሊ ኣሐይሎ። ብወገንካ እተካይዶ ዘይተሓለለ ጻዕሪ፣ ካልኦት ሰባት ተመሳሳሊ ስጉምቲ ንኽወስዱ ከም ዝድርኾም ዘይምዝንጋዕ። ኣብ ጎቦ እተሰቕለ ሰብ ካብቲ ጎቦ ይነውሕ። ምስላ ማሊ። ንዝረኸብክዎ ሰብ ብውሕዱ ብሓንቲ ነገር ካባይ ከም ዝፈልጥ እፈልጥ፣ ንዓኣ ካብኡ እመሃራ። ኤመርሰን። ልክዕ ከም መሻርኽትኻ ብዛዕባ ዕላማኻን ውጥን ጉዕዞኻን ናይ ምምይያጥ ባህሊ ኣማዕብል። ኣብ ዋኒንካ ከተሰላስሎ ዘለካ ነገር ንበዓልቲ ቤትካ እውን ስለ ዝምልከት፣ ከም ምስጢር ክትሓብኣላ የብልካን። ኣብ ሓዳር ካብ እተጠመርካላ ዕለት ኣትሒዝካ ንመትከላት ኪዳን ኣእምሮ እንተ ኣተግቢርካዮ፣ ነቲ ዝጸልመተ እዋን ዝበሃል ከይተረፈ ብቐሊሉ ክትሰግሮ ኢኻ። ብርግጽ፣ ኩሎም ኣባላት ስድራኻ ናብቲ ኪዳን ኣእምሮ ክኣትዉ ኣለዎም። ንደቅኻ፣ ወለድኻ፣ ኣዝማድካ ምስ እተተሓባብሮም፣ ንስኻ ክትፍንቅሎ ዘይትኽእል ከውሒ ከቶ ኣይህሉን። ኣብ ገዛኻ ስኒት ክትፈጥር እንተዘይክኢልካ ግና፣ ብዝኾነ ተኣምር ሕጉስ ህይወት ክተሕልፍ ኣይትኽእልን። ኣብ ትምህርታዊ መዳይ ኪዳን ኣእምሮ ጠቓሚ እዩ። ናይ ዝኾነ ሰብ ትምህርቲ ምሉእ ኣይኮነን። ዝያዳ ምሉእነት ዘለዎ ትምህርቲ ንኽትቀስም፣ ኣብ መላእ ዕምርኻ ካብ ዝተፈላለዩ ምንጭታት ብዙሕ ትመሃር። ክንዲ ዝኾነ፣ ምስ ብዙሓት ፈላጣት ኪዳን ኣእምሮ ክትምስርት ይግባእ። ኣብቲ ፍልጠትካ ንምስፋሕ እተካይዶ ጻዕሪ፣ መጻሕፍቲ፣ ኣስተምህሮታት፣ ካሴታት ሰብ ኪዳን ክኾኑ ይኽእሉ እዮም። መዓልታዊ ናይ ምንባብ ልምዲ ኣጥሪ። እቲ ውሉፍ ኣንባቢ ቅድሚ ሰቡ ሓሊፉ ይጸንሕ። መፍትሕ ኪዳን ኣእምሮ ስኒት ኣባላቱ እዩ። ንስኒት ምስ ብዙሓት ወገናት ዘለካ ኪዳን ቀጻሊ ኣሐይሎ። ብወገንካ እተካይዶ ዘይተሓለለ ጻዕሪ፣ ካልኦት ሰባት ተመሳሳሊ ስጉምቲ ንኽወስዱ ከም ዝድርኾም ዘይምዝንጋዕ። ኣብ ጎቦ እተሰቕለ ሰብ ካብቲ ጎቦ ይነውሕ። ምስላ ማሊ። ንዝረኸብክዎ ሰብ ብውሕዱ ብሓንቲ ነገር ካባይ ከም ዝፈልጥ እፈልጥ፣ ንዓኣ ካብኡ እመሃራ። ኤመርሰን። ምዕራፍ 6። ጸገም ብኸመይ ይግጠም? ንቦታ ጽንዓት ዝተክእ ከቶ የለን። ካልቪን ኩሊዲጅ። ብጸገም ዘይተሳሕለ ህይወት ዘተኣማምን መጻኢ የብሉን። ሄንሪ ሙለር። ካብ እተወለድናላ ክሳብታ እንሞተላ ንህይወት ብዝተፈላለየ መንገዲ ንገጥማ። ካብ ተመኩሮና ንጸገማት ብኸመይ ከም እንገጥሞም ድሮ ሓያሎ ትምህርቲ ቀሲምና ኣለና። ምስ ሰባት ካብ ምልላይ ንዘፍቀርካያ ጓል ኣብ ምሕታት፣ ዘተኣማምን ሓዳር ኣብ ምምስራት፣ ምስ ስድራኻ ኣብ ምርድዳእ፣ ምስ ኣዝማድካ ኣብ ምብጽጻሕ፣ ከም ሰብ ገለ ጸገማት ከጋጥሙኻ ንቡር እዩ። እቲ ቀንዲ ቁም ነገር ኣብ ቅድሜኻ ንእተገተረ ጸገም ብኸመይ ትፍንጥሶ እዩ። ነገራት ንስኻ ብዘይትደልዮም ኣንፈት ምስ ዝዕዘሩ እንታይ ስጉምቲ ትወስድ? ገሌና ካብቲ ነቲ ኣብ ግዜ ጸገምና እነርእዮ ባህሪ ለውጢ ንላዕሊ፣ ንኻልኦት ኣብ እዋን ጸገሞም ዘርእይዎ ለውጢ ኢና እነቕልበሉ። ድሌታትና ምስማር ዕጭ ምስ ዝሕንፍፍ ክንበሳጮ ንጅምር። ናብ ንቡር ክንምለስ ድማ ዝተፈላለዩ መንገድታት ንጥቀም። ናብቲ እንደልዮ ሸቶ ንኽንበጽሕ ኣብ እተበገስናሉ፣ መንገድና ብዓቢ መሰናኽል ተዓጽዩ ክጸንሓና እንከሎ እንታይ ንገብር? ኣብ ህይወትና ጸገማት ምስ ዘጋጥሙና፣ ንምእላዮም ዝተፈላለዩ ምርጫታት ከም ዘለዉና ክንግንዘብ ይግባእ። ብቐጥታ ምጥቃዕ። መብዛሕትኦም ዘጋጥሙና ጸገማት ከምቲ ንሕና ኣጋኒንና እንርእዮም ብርቱዓት ኣይኮኑን። እንሓንሳብ ነቶም ጸገማት ብቐጥታ ኣጥቂዕና ንሓዋሩ ክንሰግሮም ንኽእል። ብኡ ንብኡ ናብ ዕላማና ንበጽሕ። መብዛሕትኦም ብቐጥታ ኣጥቂዕና እንሰግሮም ጸገማት ዳግማይ ኣይምለሱናን እዮም። ኣብ ታሪኽ ከም እነንብቦ፣ ዶሞስተነስ እተባህለ ባእባእ ህጻን ሓያል ናይ ዓለምና መዳሪ ክኸውን ባህጊ ነይርዎ። ብድሕሪ ብዙሕ ልምምድ ነቲ ዝበሃጎ ክበጽሖ ክኢሉ። ሓደ ካብ ህቡባት ተዋሳእቲ ኮይኑ ዘሎ ብሩስ ዌልስ እውን ብድሕሪ ዘይተሓለለ ጻዕሪ ነቲ ዝነበሮ ናይ ምብእባእ ጸገም ስዒሩ ሓደ ካብቶም መሰጥቲ ተዛረብቲ ክኸውን በቒዑ። ሓደ ተማሃራይ ንቤት ትምህርቱ ወኪሉ ኣብ ናይ ክትዕ መድረኽ ክወዳደር ክቱር ህርፋን ነይርዎ። መምህራኑ ንስኻ ምሒር ሓፋር ስለ ዝኾንካ ንኽትዕ ብቑዕ ኣይኮንካን ብምባል ኣየተባብዕዎን። የግዳስ ንሱ ተስፋ ከይቆረጸ ኣብ ሸቶኡ ክበጽሕ ከይተሓለለ ጽዒሩ። ነቶም ሓያላት ተኻታዕቲ ብደቂቕ ኣጽኒዕዎም። ኣብ ሓጺር ግዜ ንጉድለታቱ ከለሊ ክኢሉ። ኣብ ቅድሚ እኩባት ሰባት ንኽምድር ርእሰ ተኣማንነት ዘሕድርሉ ኣገባባት ፈሊጥዎም። ከም ውጽኢቱ ዝዳረጎ ዘይብሉ ተኻታዓይ ክኸውን በቒዑ። ትምህርቱ ምስ ወደአ ሓያል ጠበቓ ኮይኑ፣ ንጸገማቱ ብቐጥታ ኣጥቂዑ ክዕወተሉ ስለ ዝኸኣለ ኣብ ዝበጻሕ በጺሑ። ቀጥታዊ መጥቃዕቲ መብዛሕትኡ ግዜ ዝበለጸ መቐንጠጢ ጸገም እዩ። እንተኾነ ንጸገምና ኣብ ምምዝማዝን ትኩራት ክንከውን ይግባእ። ቀጥታዊ መጥቃዕቲ ነታ ዓርሞሸሽ መርከብ ታይታኒክ ከማን ኣዕንይዋ። ነቲ ጸገም ብቐጥታ ገጢምካ ምስጋር ክእግመና እንከሎ፣ ንሜላና ወይ ዕላማና ክንቅይር ይግባእ። ገለ ሰባት ዓቕሞም ከይመዘኑ ናይ ግድን ኣብ ሓደ ሞያ ክቕጽሉ ሓርኮትኮት ይብሉ። የግዳስ ኣብቲ ንሳቶም ዝፈትውዎ ሞያ ሓያላት ተወዳደርቲ ዘይክኾኑ ይኽእሉ። ኣብ ክንዲ ቀልጢፎም ዓቕሞም መዚኖም ካልእ ሞያ ዝቕይሩ፣ ባዕላቶም ምስ ከውሒ በረድ ተጋጭዮም ከም መርከብ ታይታኒክ ኣብ ዘይግዜኦም ይጥሕሉ። ምልጋስ። ኣብ ምስላና መንገዲ ጥዕና ዓሚት ኪዶ እንብሎ ኣሎ። እቲ ቀንዲ መንገድኻ ብዝኾነ ኣጋጣሚ ምስ ዝዕጸወካ፣ ብኻልእ መንገዲ ተዃሊልካ እንተሓለፍካዮ ይምረጽ። መብዛሕትና ሸንኮለል ስለ እንጸልእ ነዚ ኣማራጺ ኣይንጥቀመሉን። ኣቋራጭ መንገዲ ጽቡቕ እኳ እንተኾነ፣ ካልእ ሳዕቤን ከየምጽኣልና ኣጸቢቕና ከነጽንዖ ይግባእ። ሓደ ካብቶም ልሙዳት ኣገባባት ምልጋስ ካሕሳ እዩ። ንሓደ ነገር ክንረኽቦ እንተ ኣጊሙና፣ ብኻልእ ተመሳሳሊ ነገር ከነከሓሕሶ ንፍትን። ምክሕሓስ ጠርሽካ ርእሰ ተኣማንነት ንኸይተጥፍእ ይጠቕመካ። ንሓደ ዝኸሰርካዮ ነገር ብኻልእ እንተ ዘይከሓሒስካዮ፣ ነብሰ ምትሓት ክስምዓካ ግድን ይኸውን። ኣብ ኣካዳሚያዊ ትምህርቲ ዝሓመቐ መንእሰይ መብዛሕትኡ ግዜ ኣብ ስፖርት፣ ንግዲ ወይ ኢደ ጥበብ ብምንጣፍ የከሓሕሶ። ሓንቲ ካብ መሓዙታ ብደጋዊ መልክዓ ዝተቐደመት ጓል ኣንስተይቲ በርቂ ተምሃሪት ብምዃን ንተጠማትነታ ክተዕብዮ ትኽእል። ሓደ ሰብ ዓይነ ስውር እንተኾይኑ፣ ልዑል ናይ ምስማዕን ምድህሳስን ብቕዓት የጥሪ። ካሕሳ ኣብ ሕማቕ ኩነታት እውን ይንጸባረቕ እዩ። እቲ ካብ ወለዱ ፍቕሪ ዘይተለገሰሉ ህጻን ምስ ጎበዘ ንሰባት ብምኽታርን ምዕግርጋርን ኣቓልቦ ክስሕብ ህርድግ ይብል። እቶም ድሕሪ መዛንኦም ከም ዝተረፉ ዝስምዖም ናብ ጭካነን ሕስድናን የድህቡ። ንሕማቕ ዕድል መዛንኦም ብምርኣይ ንገዛእ ርእሶም ከጸናንዑ ይህቅኑ። ኣብ ዕላምኦም ንኻልኦት ከነኣእሱ ይሰልጦም። ካልኦት ተዓዊቶም ክርእዩ ስለ ዘይወሓጠሎም ኣዕናዊ ነቐፌታ ይውርውሩሎም። ኣብ ነቐፌታኦም ወትሩ መራግእቲ ኣይገድፉን። ዘይሕጉሳት ሰባት ንኻልኦት ሕጉሳት ሰባት ብምጉሃይ ጥራይ እዮም ክረውዩ ዝህቅኑ። ምልጋስ ልክዕ ከም ቀጥታዊ መጥቃዕቲ ተመራጺ ወይ ዘይተመራጺ ዝኾነሉ ኩነታት ኣሎ። እቶም ጸገማት ክስገሩ ከም ዘይክእሉ ዝሓስቡ ኣብ ዘለውዎ ነቒጾም ይተርፉ። ከም ሳዕቤኑ ዝኾነ ዓይነት ዕቤት ኣየርእዩን። ገለ ሰባት ንገዛእ ርእሶም ኣትሒቶም ስለ ዝጥምቱ ኣብ ዝኾነ ማሕበራዊ ህይወት ክሳተፉ ኣይመርጹን። ንገለ ካብቶም ነብሰ ምትሓት ከስርጹልና ዝኽእሉ ንመልከት። ደጋዊ ጽባቐ ዘይምውናን፣ ማሕበራዊ ብቕዓት ዘይምጥራይ፣ ህቡብ ዘይምዃን፣ ኣብ ኣካዳሚያዊ ትምህርቲ ዘይምንፋዕ፣ ስፖርታዊ ብቕዓት ዘይምጥራይ፣ ኣብ ዝኾነ ንጥፈታት ድሕሪት ምትራፍ፣ ኣብ ሕማቕ ዝትርኢቱ መንበሪ ገዛ ምቕማጥ፣ ትሑት ኩነታት መነባብሮ ስድራ፣ ዘይዘመናዊ ኣከዳድና፣ መካኒካዊ ብቕዓት ዘይምጥራይ። ከምቲ ንሕና ብጸገማትና እንጭነቕ፣ ንኻልኦት ሰባት እውን ተመሳሳሊ ጸገም ከም ዘለዎም ምፍላጥ ኣገዳሲ እዩ። ምእንቲ እዚ፣ ምስ ካልኦት ተመሳሳሊ ጸገም ዘለዎም ሰባት ሓቢርካ ንጸገምካ ከተወግድ ይከኣል። ምንስሓብ። ገለ ሰባት ጸገም ምስ ዘጋጥሞም፣ ነቲ ጸገም ዝባኖም ሂቦም ንድሕሪት ከንሰሓቡ ይመርጹ። ተመራመርቲ ስነ ልቦና ምድሕርሓር ይብልዎ። ምድሕርሓር ኣንጻር ገስጋስ እዩ። ናብቲ ዝተሓተ ደረጃ ምምላስ ስለ ዝኾነ ተፈታዊ ክኸውን ኣይክእልን። ኣብ ገለ ፍሉይ ኩነታት ምንስሓብ ተመራጺ ይኸውን። ንኣብነት ናብ ሓደ ሸቶ ክትበጽሕ ትነቅል። ኣብ መንጎ ንስኻ ሓሲብካሉ ዘይትፈልጥ መሰናኽላት ክረኣዩኻ ይጅምሩ። ከም ሳዕቤኑ ዝበኣሰ ክሳራ ከይወረደካ እንከሎ ናብቲ እተበገስካሉ ነጥቢ ክተዝልቕ ትቕሰብ። ርትዒ ምቕራብ። ብዙሕ ግዜ ንጌጋታትና ዘይተኣደኑ ምኽንያታት እናደርደርና ክንሽፍኖም ንህቅን። ንገዛእ ርእስና ግና ከነታልላ ኣይንኽእልን ኢና። ገለ ተምሃሮ ኣብ ቋንቋ እንግሊዝ ምስ ዝተርፉ፣ "ኣብዚ ዓውዲ እሞ ቋንቋ እንግሊዝ ፈሊጥካ ኣይፈሊጥካ እንታይ ጥቕሚ ኣለዎ?" ብምባል ንሕመቖም ክኳሓሕሉ ዝፍትኑ ብዙሕ ግዜ የጋጥሙና እዮም። ዝጠፈሸ ነጋዳይ ንሕመቑ ምኽንያት ኣብ ምምሃዝ ኣይሰንፍን እዩ። መብዛሕትኡ ግዜ ንግዜኡ ዘላግበሉ። ዝተሳዕሩ ስፖርታውያን ንደያኑን ኩነታት ኣየርን ክጥቁኑ ንሰምዖም። ምኽንያት ምቕራብ ግዜያዊ ሓገዝ ክኾነና ኣይክእልን። የግዳስ ርትዓዊ ኣተሓሕዛ ንክውንነት ኣይኮነን። መብዛሕትኡ ግዜ ድኻምካ ክትጉልበብ ክትብል ንገዛእ ርእስኻን ንኻልኦትን ንምቕሻሽ እትምህዞ እዩ። ወዮም ንጉድለቶም ሓላፍነት ክወስዱ ቅሩባት ዘይኮኑ፣ ንጉድለቶም ናብ ካልኦት ሰባትን ኩነታትን ኣብ ምልሓግ ስሉጣት እዮም። ሓቀኛ ብስለት ሓላፍነት ጉድለትካን ብጸጋ ምቕባል እዩ። ኣብ ከምዝን ከምትን ስለ ዝደኸምኩ ኣብ ገዛእ ርእሰይ ሕማቕ ስዒቡ ክትብል እንተ ኽኢልካ፣ ንጸገማትካ ክትፈትሖ ሓደ ስጉምቲ ንቕድሚት ከም እተጓዓዝካ ይቑጸር። ጸገምካ ክትፈትሕ ድልውነትካ ምስ እተረጋግጽ፣ ዝነበረካ ጓሂ ይፈኽሰልካ። ንኻልኦት ምውቃስ ተወሳኺ ስዕረትን ጭንቀትን የስዕበልካ። ከምቲ ንስኻ ንምኽንያትካ ብውሽጥኻ ዘይትኣምኖ፣ ካልኦት እውን ከም ዝጥርጥሩኻ ዘይምዝንጋዕ። እቲ ምኽንያት ዝፈጥር ሰብ ንኣካሉን ሕልንኡን ዝኣስር ገመድ ባዕሉ ከም ዝመሃዞ እዩ ዝቑጸር። ሕልሚ ቀትሪ። ንገሌና ጸገም ምስ ዘጋጥመና ኣብ ሕልሚ ቀትሪ ብምጥሓል ክነምልጥ ንፍትን። ነቲ ብተግባር ክንሰግሮ ዘይከኣልና ጸገም ብስእለ ኣእምሮና ከም ዝሰገርናዮ ንቐርጾ። እቲ ኣፍቃሪት ክረክብ ዘይከኣለ ወዲ ኣብ ሕልሚ ቀትሪ ምስ ሓንቲ ኣዝያ ምልክዕቲ ጓል እናተዛወረ ይረኣዮ። መብዛሕትና ንሕልሚ ቀትሪ ተሞኪርናሉ ኢና። ወትሩ ከም ኣመል ክሳብ ዘይተጠቀምናሉ፣ እንሓንሳእ ኣብ ጸገምና ግዝያዊ ሩፍታ ይፈጥረልና። ንሕልሚ ቀትርና ከም መሳልል እምበር ንባዕሉ ከም ዕላማ ኣይንውሰዶ። ጸገም ምስ ዘጋጥመና ኣብ ሕልሚ ቀትሪ ተዓቒብና ሃናጺ ዝኾነ ውጥን ወይ ፍታሕ እንተ ኣነደና ዝጽላእ ኣይኮነን። እቲ ብሰሪ ድኽነት ካብ ቤተ ዘመድ እተነጸለ ሰብ ኣብ ሕልሚ ቀትሪ ብተኣምራታዊ ሃብቲ ዘቕቢቡ ብኣዝማዱ ተኸቢቡ ይረኣዮ። እቲ ኣልበም ኣውጺኡ ኣብ መሸጣ ዘይተዓወተ ድምጻዊ ንኣልበሙ ክገዝኡ ነዊሕ መስርዕ ዝፈጠሩ ኣፍቀርቲ ሙዚቃ ይቕጀልዎ። እንተኾነ ሕልሚ ቀትሪ ምስ ዝበዝሕ መልመስቲ ይፈጥረልካ'ዩ። እቶም ኣብ ፈለማ ምህሮ ዝጅምሩ ህጻናት ናብ ቤት ትምህርቶም ዝኸድሉ ሰዓት ክቐርብ እንከሎ መብዛሕትኦም ከብዶም ይቕረጹ ወይ ርእሶም ጽርውርው ይብሎም። ንሳቶም ዘይንቡር ስምዒት ዘርእዩ ካብ ስድራኦምን ገዝኦምን ምፍላይ ስለ ዝኸብዶም እዩ። ከምዚ ዓይነት ምልክት ኣብ ዓበይቲ እውን ይንጸባረቕ። ገለ ሰባት መገሻ ምስ ዝሓስቡ ርእሶም ኣብ ክልተ ከም እተጨደ ይስምዖም። መብዛሕትኦም ስፖርታውያን ናብ ውድድር ክኣትዉ እንከለዉ መግቢ ምብላዕ ይኣብዮም። መብዛሕትኦም ተምሃሮ ዩኒቨርሲቲ ኣብ ቅድሚ መማህርቶም ወጺኦም ዝገልጽዎ መጽናዕታዊ ጽሑፍ ምስ ዝህልዎም ቅድሚኡ ዘይነበሮም ሕማም መርዘን የንጸራርዎም። ነዞም ጸገማት ንምእላይ ዝተፈላለዩ ስጉምቲ ክትወስድ ትኽእል። ገለ ካብኣቶም ንጸገማትካ ኣብ ምፍታሕ ክትክተሎም ዝግባኣካ ደረጃታት። ቀዳማይ፣ ፈለማ ናይ ብሓቂ ጸገም ብዛዕባ ምህላው ኣስተውዕል። ካልኣይ፣ ነቲ ጸገም ብትብዓት ግጠሞ። እንታይ እዩ ጸገምካ? እንሓንሳእ በቲ ዘጋጥመና ጸገም ንሓፍር ኢና። እንሓንሳእ ጸገምና ልዕሊ ዓቕምና ምዃኑ ይስምዓና። በዚ ኮይኑ በቲ ክንገጥሞ ይግባእ። ሳልሳይ፣ ጠንቂ ጸገምካ ኣለሊ። ንጸገምካ ዝፈጠረ እንታይ እዩ? ባዕልኻ ዘምጻእካዮ ድዩ ዋላስ ካልኦት ዝፈጠሩልካ እዩ? ራብዓይ፣ ብዛዕባ ዕላማኻ ወስን። ገዛእ ርእስኻ ክትቅይር እንታይ ክትገብር ኣለካ? ነዚ ኪኖ ዓቕምኻ ዝኾነ ጸገም ብጸጋ ትቕበሎ ዶ? ሓገዝ ካልኦት ክትረክብ ትኽእል ዶ? ሓምሻይ፣ ጸገምካ ኣብ ምፍታሕ ንዝሕግዘካ ውጥን ኣብ መዓልቦኡ ንምብጻሕ እወታዊ መንገዲ ተኸተል። ሓኻይም ብዙሕ ግዜ ብዛዕባ ኣፈዋውሳ ሳይኮሶማቲክ ይዛረቡ። ሳይኮ ብቋንቋ ግሪክ። ምዕራፍ 7፣ ሕብሪ ህይወት። ሓደ ሰብ ነቲ ትጽቢት ዝግበረሉ ጥራይ ዝዓዪ እንተኾይኑ ጊላ እዩ፣ ኪንኡ ዝዓዪ እንተኾይኑ ሓራ እዩ። ምስላ ቻይና። ኣገልግሎት ኣብዛ ዓለም ንእንነብሮ ክራይ እንኸፍሎ እዩ። ናታን ኤልደን ታነር። ልዕሊ እንኸፍሎ ኣገልግሎት ምሃብ እሞ ኣብ ሓጺር ግዜ ዋጋ እቲ ዝገበርካዮ ወፍሪ ብተዓጻፊ መኽሰብ ክትረክብ ኢኻ። ነፍሲ ወከፍ ዝዘራእካያ ቅንዕቲ ኣገልግሎት ማእለያ ዘይብሉ ምህርቲ ከም እትሓፍሰላ ከቶ ኣይትጠራጠር። ነዚ መትከል ከተተግብሮ ሒደት ስጉምቲ ኣይኮነን ዝሓተካ። ፈለማ ቀስ ብቐስ ኣብ ኣእምሮኻ ክተስርጾ ይግባእ። ጸኒሑ እቲ መትከል ኣብ ኩሉ ህይወትካ ክሰርጽ እዩ። ንኤድዋርድ በርነስ ሒደት ጸጋታት ግን ከኣ ደረት ኣልቦ ተወፋይነት ነይርዎ። ንሱ ምስ ኣብቲ ግዜ መወዳድርቲ ዘይነበሮ መሃዚ ቶማስ ኤዲሰን ክተዓረኽ ወሲኑ። ናብ ቤት ጽሕፈት ኤዲሰን ምስ ኣተወ፣ ደጋዊ ትርኢቱ ንጸሓፍቲ ኤዲሰን ኣስሒቕዎን። መሻርኽቲ ሚስተር ኤዲሰን ክኸውን'የ መጽየ ምስ በለን እሞ ሰሓቕ መሊሱ ገንፊሉ። ንቶማስ ኤዲሰን ዋላ ሓደ መሻርኽቲ ኣይነበሮን። ኤድዋርድ በርነስ ናይ ግድን ንኤዲሰን ክረኽቦ ኣለኒ ኢሉ ብዙሕ ግዜ ናብ ቤት ጽሕፈቱ ምስ ተመላለሰ፣ እቲ መሃዚ ከዘራርቦ ዕድል ሂብዎ። ኣብ መጨረሻ ከም ኣሳላጢኡ ተቖጺሩ። ኤዲሰን ብተወፋይነት በርነስ ኣመና ተመሲጡ። እዚ ብልጭኡ ንበይኑ ከም መሻርኽቱ ንኸስርሖ እኹል ረቋሒ ኣይነበረን። በርነስ ኣብ ትሕቲ ኤዲሰን ንሓያሎ ዓመታት ከም ጸጋንን ኣጽራይን ማሽናት ኣገልጊሉ። ሓደ መዓልቲ እቶም ኣብ ክፍሊ መሸጣ ቤት ጽሕፈት ኤዲሰን ዝሰርሑ ብዛዕባ እታ ኤዲሰን ዝመሃዛ ዲክታፎን ከከሻምሹ ሰሚዕዎም። እዛ ማሽን ክትሽየጥ ኣይትኽእልን እያ፣ ስለምንታይከ ሰክረታሪ ብማሽን ትትካእ እናበሉ ኣባጭዮም። ኤድዋርድ በርነስ ኣብ መንጎ ዕላሎም ጣልቃ ብምእታው፣ ኣነ ነዛ ማሽን ክሸጣ ይኽእል እየ ኢልዎም። ነቲ ዕድል ሂብዎም። ንሓያሎ መዓልታት ኣብ ጎደናታት ከተማ ኒውዮርክ እናዞረ ነታ ማሽን ክሸጣ ተኸላቢቱ። ኣብ ውሽጢ ሓደ ወርሒ ሸውዓተ ዲክታፎን ሸይጡ። ነተን ማሽን ንኽሸጠን ዝተዋህቦ ክፍሊት ምሒር ትሑት ነይሩ። ንሱ ግን ብዛዕባ እቲ ገንዘብ ፋዕራ ኣይነበሮን። በርነስ ንኤዲሰን ብዛዕባ ኣብ መላእ ኣሜሪካ ብዙሓት ማሽናት ዝሽየጣሉ ኣገባብ ምስ ኣካፈሎ፣ ኣብ ዋኒን ዲክታፎን መሻርኽቱ ገይርዎ። ንኤዲሰን እንኮ መሻርኽቱ ክኸውን ዝበቕዐ እምበኣር እቲ ውፉይ በርነስ ጥራይ እዩ። ብኸመይ ግን በርነስ ንኤዲሰን ክምስጦ ክኢሉ? ምስ ኤዲሰን ኣእላፋት ሰባት ይሰርሑ ነይሮም። የግዳስ በርነስ ጥራይ እዩ ኣብ ኤዲሰን ምሉእ እምነት ዝነበሮ። ንእምንትኡ ኣብ ተግባር ኣብዒልዎ። በርነስ ዕዩ ንምዕማም ማእለያ ዘይብሉ መሃያ ኣቐዲሙ ኣይሓተተን። ንሱ ብኹለንትንኡ እምነት ክኸስብ እዩ ሃሊኹ። በርነስ ብሓላፍነቱ ንኽሰርሕ ኣብ ዝተኣዘዞ ጥራይ ዘተኩር ኣይነበረን። ኪኖ እተዋህቦ ሓላፍነት ይራጋረግ ነይሩ። ሰብ ንኽርእየሉ ዘይኮነ ንሕልንኡ ሰሪሑ። ምእንትዚ ነቲ ሓያል መሃዚ ቶማስ ኤዲሰን ብዙሕ ኣርቢሕዎ። ኣብ መጨረሻ ኸኣ ንባዕሉ ተዓጻጻፊ ረብሓ ከግሕጥ ክኢሉ። ስድራ ኖርድትሮይ ካልእ ጽቡቕ ኣብነት እዮም። ኣብ ሲያትል ንእሽቶ ድኳን እንዳ ጫማ ከፊቶም። ኣብ ሓጺር ግዜ ጽፉፍ ኣገልግሎት ብምቕራብ ነታ ድኳኖም ኣዕብዮማ። ብቆርበት ዝፈሪ ክዳውንቲ፣ ቁልፊ፣ ቦርሳ ከፍርዩ ጀሚሮም። ጠለብ ዓማዊሎም ንምርዋይ ኣብ መላእ ሕቡራት መንግስታት ኣሜሪካ ሰንሰለታውያን ድኳናት ክኸፍቱ በቒዖም። ዝህብዎ ኣገልግሎትን ብቕዓትን ፍርያቶምን ኣዝዩ ሰሓብን ዘተኣማምንን ብምዃኑ ሚልዮናት ዓማዊል ኣጥርዮም። ዝተሸጠ ኣቕሓ ኣይምለስን'ዩ ዝብል ሕጊ የብሎምን። ዓሚል ንዝገዝኦ ኣቕሓ ቃሕ እንተዘይኢልዎ ኣብ ዝኾነ እዋን ክመልሶ የፍቅዱሉ። ሓለፍቲ ክፍሊ መሸጣ እቲ ትካል ንጠለብ ህዝቢ ብዕምቆት ብምጽናዕ ተደላዪ ዓይነት ፍርያት ቀጻሊ እናሸጡ ንዕዳጋ የቕርቡ። ተወፋይነትን ሓልዮትን እቲ ትካል ንዓማዊል ጥራይ ኣይኮነን ኣዕጊቡ። ካልኦት ትካላት ተመሳሳሊ ስጉምቲ ንኽወስዳ እውን ደሪኹ። ናፖሊዮን ሂል ፍልጠት ንምኽዕባት እምበር ገንዘብ ንምሕፋስ ሃርጎምጎም ኣይበለን። ብርግጽ ስድርኡ ካብኡ ፋይናንሳዊ ሓገዝ ይጽበዩ ነይሮም። ከም ሳዕቤኑ ብዙሓት ካብ ኣዝማዱ ንተግባራቱ ከም ዕሽነት ገሊጾምዎ። ሂል ንኹሉ እቲ ዘጋጥሞ ዝነበረ ተቓውሞ በዲሁ ንኣስታት 20 ዓመታት ንፕረዚደንትታት፣ ኣውፈርቲ፣ ወነንቲ ዓበይቲ ኩባንያታት፣ ገበርቲ ሰናይ ቃለ መሕትት ኣግቢርዎም። እቲ ምንታይሲ እቶም ዕዉታት ሰባት ብዛዕባ መትከላቶም ብኽልሰ ሓሳብ ንቑሓት ኣይነበሩን። ንሳቶም ናይ ተግባር ሰባት ጥራይ እዮም። ናፖሊዮን ሂል ነቶም መፍትሕ ዓወት ሓደ ብሓደ ለቒሙ ጠርኒፍዎም። ኣብ ክንዲ ንባዕሉ ጥራይ ነቶም መትከላት ዝጥቀመሎም፣ ካልኦት ሰባት እውን ንኽጥቀሙሎም ብመልክዕ መጻሕፍቲ ኣሕቲሙ ዘርጊሕዎም። እመኑኒ፣ ዝወሰድክዎ ስጉምቲ ቀሊል ኣይነበረን። ድሌት ኣዝማደይን ዘሕልፎ ዝነበርኩ ጽንኩር ኩነታትን ሓያሎ ግዜ ንድሕሪት ሸታሕታሕ ከብሉኒ ተፈታቲኖምኒ። ኣብ ቅድመይ ወትሩ ጮራ ተስፋ ይረኣየኒ ስለ ዝነበረ፣ ስነይ ነኺሰ ንቕድሚት ንኽምርሽ ተተባቢዐ። ብሳላ እምንቶይ ኣብ ዶብ ኣልቦ ብልሒ ኣእምሮ ድማ ንኹሉ መሰናኽላት ሰጊረ ኣብ ጥጡሕ ባይታ ረጊጸ፣ ይብል ናፖሊዮን ሂል። ሓደ ሓረስታይ ብድሕሪ ብዙሕ ድኻምን ጻዕርን እዩ ፍረ ጻምኡ ርቡሕ ምህርቲ ዝሓፍስ። ምሕራስ፣ ምጉልጓል፣ ምዝራእ፣ ምጽሃይ፣ ምዕጻድ፣ ምኽያድ ቀሊል መስርሕ ኣይኮነን ዝሓትት። ንምሩጽ ዘርእኻ ብድሕሪ ገለ ኣዋርሕ በርኪቱ ከም ዝመጽኣልካ ፈሊጥካ ናብ መሬት ምኽዓው፣ ምዝራእ ንባዕሉ ቀሊል እምንቶ ኣይኮነን። ኣብ ዝኾነ ወፍሪ ከምኡ እዩ። ዋጋ 100 ናቕፋ ወፍሪ እንተገበርካ ብ10 ዕጽፊ ተባዚሑ መታን ክመጻካ ክትከፍሎ ዝግባኣካ ኣገልግሎት ከም ዘሎ ክትስሕቶ የብልካን። ሰብ ዝዘርኦ እዩ ዝዓጽድ። እቲ ዝያዳ ዝሃለኽን ጽፉፍ ሜላ እተጠቕመን ኣብ መወዳእታ ከም ዝዕወት ዘጠራጥር ኣይኮነን። ብዘይ ድሌትካ ወይ ተገዲድካ ትርፊ ኣገልግሎት እንተሂብካ ምናልባት መኽሰብ ዘይክትረክብ ትኽእል። ኣብ ዓወት ባህጊ መዳርግቲ የብላን። ሰብ እንተረድዩ እምባ ናይ ምድፋእ ዓቕሚ ኣለዎ። ሓደ መዓልቲ ብርቱዕ ዝናብ እናወቕዐ ሓንቲ ዓባይ ሰበይቲ ኣብ ፊላደልፊያ ናብ ዝርከብ ዓቢ ዱካን ኣትያ መብዛሕትኦም እቶም ሰራሕተኛታት ግዲ ኣይግብሩላን። ሓደ መንእሰይ ሰራሕተኛ ግን ብትሕትና ናብኣ ብምቕራብ እንታይ ክእዘዝ ኢልዋ። ወያ ሰበይቲ ካብ ዝናብ ክትዕቀል ጥራይ ናብቲ ዱካን ከም ዝኣተወት ገሊጻትሉ። ወይ መንእሰይ ነታ ሰበይቲ ብዘይ ድሌታ ኣቕሓ ክግዝኣ ኣየገደዳን። ኮፍ እትብለሉ መንበር ደኣ ቀረበላ። ዝናብ ምስ ኣቋረጸ እታ ሰበይቲ ነቲ መንእሰይ ብዙሕ ኣመስጊናቶ። ሙሉእ ኣድራሽኡ ወሲዳ ድሕሪ ሒደት ኣዋርሕ ኣብ ሓደ ዓቢ ዋኒን መሻርክታ ክኸውን ቆጺራቶ። ለካ እታ ሰበይቲ ኣዲኡ ነቲ ኣብቲ ግዜ ዝሃብተመ በዓል ዋኒን ዝነበረ ኣንድሩ ካርነጊ እያ። ጽቡቕ ግበር ንመን ንማንም ቀሊል ትርጉም ኣይኮነን ዘለዎ። ከምቲ ተደጋጊሙ ዝግለጽ ዓሚል ንጉስ እዩ። ካባኻ ጽቡቕ ኣገልግሎት እንተረኺቡ ንኽሽልመካ ድሕር ኣይብልን። እቲ ንስኻ እትቕርበሉ ኣገልግሎት ካብ ካልኦት ክረኸቦ ይኽእል እዩ። ምእንቲ እዚ ካብ ካልኦት ዋኒናት ገለ ፍሉይነት ክህልወካ ጻዕር። ዓሚል ኩሉ ግዜ ጽፉፍ ኣገልግሎት ኣብ ምምራጽ ሓያል እዩ። ንምቕሉልነትካ፣ ጽፈትካ፣ ስሉጥነትካ ቀጻሊ ክትዕብዮ ይግባእ። ገለ መስዋእቲ ከይከፈልካ ዝርከብ ዓወት የለን። ከም ተራ ሰራሕተኛ ወይስ ኣስራሒ እትኸፍሎ መስዋእቲ ካብ ካልኦት ንላዕሊ ትምራጽ ይገብረካ። ብዝተኻእለ መጠን ዘይትትካእ ወይ ኣዝዩ ተደላዪ ክትከውን ጻዕር። ካልኦት ክገብሮ ዘይክእሉ ክዓዪ ኣለኒ ክትብል ኣለካ። ካባኻ ንላዕሊ ፍልጠት፣ ክእለት ወይ ህቡብነት ዘለዎ ሰባት ብምህላዎም ኣይትጨነቕ። ንስኻ ካብኣቶም ንላዕሊ ተመራጺ እትኾነሉ መንገዲ ጥራይ ሃሰው ክትብል ኣለካ። እቲ ኣብ ኩሉ መዳይ ህይወቱ ክዕወት ዝደሊ ቀጻሊ ገዛእ ርእሱ ከመሓይሽ ይግባእ። ብርእሰ ዲሲፕሊን እናተገዛእኻ ንመስርሕ ዕዮኻ ብዓይነትን ብዝሕን ክብ ኣቢልካ ንኻልኦትን ገዛእ ርእስኻን ዘዕግብ ኣገልግሎት ሃብ። ቃልስን ሓይልን ኢድ ንኢድ ተተሓሒዞም እዮም ዝኸዱ ዝብል ብሂል ኣሎ። ክእለትካ ምዕባይ ክበሃል እንከሎ ሓደ ወይ ክልተ ኩርናዕ ጥራይ ዘለዎ ኣይኮነን። ኮምፒተር ምጽጋንን ብግቡእ ምጥቃምን ስለ ዘይከኣልካ ጥራይ ትሑት ብቕዓት ከም ዘለካ ኣይትግምገምን ኢኻ። ኣብ እትነጥፈሉ ሞያ ግና ክእለትካ ቀጻሊ ዕብዮ። ንኽእለትካ ብዋሕዲ ደሞዝካ እናማረርካ ከተበርክቶ ኣይትኽእልን ኢኻ። ምሒር ምምራር መብዛሕትኡ ግዜ ጽልኣት ስራሕ የስርጸልካ። እዚ ንዕቤት ሞያኻ ዓንቃጺ እዩ። ቅድሚ ኩሉን ልዕሊ ኩሉን ንሞያዊ ዓቕምኻ ኣብ ምምዕባል ክትጸቅጥ ይግባእ። ክእለትካ ክብ ምባል ማእለያ ዘይብሉ ረብሓ ኣለዎ። ሓደ ካብኡ ኣብቲ ዘለኻዮ ስራሕ ናይ ምቕጻል ውሕስነት ይፈጥረልካ። ንዕቤት ስራሕ ማለት ንዝበለጸ ሓላፍነት ክትርቋሕ ትኽእል። ካብ ዘለኻዮ ትካል ወጺእኻ ኣብ ካልእ ትካል ዝበለጸ ስራሕ ክትረክብ እውን ዕድል ይፈጥረልካ። በዓል ዋኒን እንተኾንካ ንንጡፋት ሰራሕተኛታት ብዝተኻእለካ ዓቕሚ ኣተባብዓዮም። ትርፊ ሰዓት ምስ ዝሰርሑ ግቡእ ካሕሳ ክፈሎም። ዝገበርካ ጌርካ እቲ ትካል ናቶም ኮይኑ ከም ዝስምዖም ግበር። ከምኡ ምስ እትገብር ልዕሊ ትጽቢትካ መኽሰብ ትረክብ። ደቂ ሰብ ኩሉ ግዜ ኣብ ምንጽጻር ትኩራት ኢና። ብዝበለጸ እንዳ ሻሂ፣ እንዳ ስእሊ፣ እንዳ ጠሓኒት ቀልጢፍና ኢና እነለልየን። ናብታ ጽቡቕ ኣገልግሎት እንረኽበላ ትካል ደጋጊምና ክንመላለስ ዓይንና ኣይንሓስን። ምእንቲ እዚ ተመራጺ ዋኒን ክትውንን ጸዓር። ካብ ደሞዝካ ንላዕሊ ብሕጉስ መንፈስን ብልዑል ድሌትን ትሰርሕ እንተሊኻ፣ ንእለቱ እወታዊ ሰሓቢ ኣረኣእያ ተማዕብል። ንሱ ኸኣ እምነ ኩርናዕ ሰሓቢ ሰብኣዊ መንነት እዩ። ሰሓቢ ሰብኣዊ መንነት እንተጥሪኻ፣ ብዙሕ ኣገደስቲ ሰባት ይዓስሉኻ። ከምቲ ካልኦት ሰባት ንዓኻ ክቕበሉኻ እትደልዮ ኣገባባት ጌርካ፣ ንስኻ ንዕኦም ትቐበሎም። ዋላ ሰባት ንጽቡቕ ተግባራትካ ቀልጢፎም ኣየረድኡልካ፣ ደጋጊምካ ጽቡቕ ግበረሎም። ባዕላዊ ተበግሶ ምውሳድ ጽቡቕ እዩ። ባዕላዊ ተበግሶ ምውሳድ ክበሃል እንከሎ፣ ነቲ ክስራሕ ዝግብኦ ብኻልኦት ከይተኣዘዝካ ምዕማም እዩ። እዚ ባህሪ ኣብ ሒደት ሰባት ጥራይ ይርከብ። ኣብ ኩሉ ሰብ እንተዝርከብ ድንቂ ነይሩ። ንጽቡቕ ዕዮ ባዕልኻ ክትዓሞ እምበር፣ ካልኦት ሰባት ክሰርሑልካ ክትጽበ ኣይግባእን። እቲ ውፉይ ሰራሕተኛ ምሉእ ርእሰ ተኣማንነት የጥሪ፣ ቅሱን ሕልና ይህልዎ። ምስ ገዛእ ርእስኻ ምልዛብ ዝመስልዎ የለን። ንገዛእ ርእስኻ ብዛዕባ ውጥንካን ዕላማኻን ዘርዚርካ ግለጸላ። ውሽጣዊ ስምዒትካ ንዝእዝዘካ ብዘይተጉላባነት ፈጽሞ። ሎሚ ክትዛዝሞ ንእትኽእል ዕዮ ንጽባሕ ኣይተመሓላልፎ። ገለ ሰባት ንዕዮ ኣብ ምፍላም ምሒር ቋሕማማት ኣለዉ። ዕዉታት ሰባት ንዕዖም ቅድሚ ደርሆነቆ ይተሓሓዝዎ። እቲ ምንታይሲ ንዕዮኦም ቀልጢፎም ክዛዝሙ ወትሩ ርቡጻት ስለ ዝኾኑ፣ ተጠማትነቶም ከኣ ካብኡ እዩ ዝነቅል። ኣብ ህይወት ጸጽቡቕ ማለት ገንዘብ፣ ሓጎስ፣ ስኒት፣ መንፈሳዊ ንቕሓት፣ እምነት፣ ክፉት ኣእምሮ፣ ተጻዋርነት፣ ካልኦት እትብህጎም ነገራትን ክትረኽቦም ትኽእል ኢኻ። ንኽትውንኖም ግን ነቲ ናብኦም ዘምርሕ ስጉምቲ ብተግባር ክትወስዶ ይግባእ። ግቡእካ ክትፍጽም እሞ ጸዓር፣ ቀልጢፍካ ብኸመይ ከም እተሃነጽካ ክትፈልጥ ኢኻ። ዮሃን ፎን ጎቴ። ደቂሰ ክሓልም ከለኹ ህይወት ባህታ ምዃና ተራእዩኒ። ምስ ተበራበርኩ ህይወት ኣገልግሎት ምዃና ተራእያትኒ። ሕጂ ንኣገልግሎት ከም ባህታ ይዓዮ ኣለኹ። ራቢንድራናስ ታጎር። እትደልዮ ኣገባባት ጌርካ ንስኻ። ምዕራፍ 8፣ ባህጊ ዓወት። ዕዉታት ሰባት መጻኢ ህይወቶም ብዕድል ክምራሕ ኣይፈቕዱን እዮም። ጆን ጋርድነር። ገለ ሰባት ክዕወቱ እንከለዉ ንሕና እውን ክንዕወት ከም እንኽእል መረጋገጺ ይኾኑና። ኣብርሃም ሊንከን። ዝኾነ ሰብ በዳሂ ኩነታት ዘጋጥመሉ ሳሕቲ ኣይኮነን። ኩነታት ምስ ዝሕይሉና ህይወት ዘይርትዓዊት ኮይና ትስምዓና። ንእምነትና፣ ክብርታትና፣ ትዕግስትና፣ ህርኩትነትና፣ ርህራህና ኣብ ምልክት ሕቶ ንኽነእቱ ዝቕስቡ ኩነታት ከጋጥሙና ይኽእሉ። ከምዚኦም ዓይነት በዳህቲ ኩነታት ኣብ ዘጋጥመሉ ገለ ሰባት ዝያዳ ሓይሎም ይወጹ። ብኣንጻሩ ካልኦት ምሉእ ብምሉእ ተስፋ ቆሪጾም ይርኽሞሹ። ደቂ ኣዳም ኣብ ምብዳህ ጸገማት ስለምንታይ ዝተፈላለዩ ግብረ መልስታት ከም እንህብ ሓሲብናሉ ንፈልጥ ዶ? ኣብዚ መዳይ ተራ ሕብረተሰብ ኣቕሊልካ ዝረአ ኣይኮነን። ሕብረተሰብካ ንጸገማት ናይ ምጽዋር ልምዲ እንተሃልይዎ ተመሳሳሊ ልምዲ ተጥሪ። ሕብረተሰብካ ብዝጠቅምን ዘይጠቅምን ዝደሃል እንተኾይኑ ከም ህዝብኻ ተመሳሳሊ ልምዲ ተንጸባርቕ። ኣብ መጨረሻ ነዛ ዓለም ዝዕወቱላ እቶም ዓወት ንኸመዝግቡ ክቱር ባህጊ ዘጥርዩ እዮም። ነቶም ሓቀኛ ሃብቲ ህይወት ማለት ጥዕና፣ ፍቕሪ፣ ናጽነትን ብልጽግናን ከተስተማቕሮም ድሌት እንተዘይብልካ ኣብዛ ዓለም ምንባርካ ትርጉም ክትስእነሉ ትኽእል። ንኽትዕወት ኣመና ክትብህጎ ኣለካ። ኣብ ዓወት ወትሩ ንጹር ዕላማ ምትላም ኣገዳሲ እዩ። ጁልየስ ቄሳር ሰራዊት መሪሑ ኣብ ዓዲ እንግሊዝ እግሩ ምስ ረገጸ ኣብ ትሕቲ ዝኾነ ይኹን ኩነታት ከዝልቕ ኣይመረጸን። ንወተሃደራቱ እቲ ዝኣተውዎ ወራር ዓወት ወይ ሞት ምዃኑ ከርእዮም ወሲኑ። ንኹለን እተን ዝመጽሎም መራኽብ ኣብ ቅድሚ ዓይኖም ኣቃጺልወን። ዕላምኡ ተስፋ ወይ ትምኒት ኣይነበረን። ኪንኡ ዝጥምት ቀጻሊ ባህጊ እዩ። ናብ መዕርፎና ንኽንበጽሕ ንምዕራብ ኣንፍና ኣንሳፊፍና። እቲ ምዑድ ዳህሳሲ ክሪስቶፈር ኮሎምበስ ኣብ ዲያሪኡ ካብ ዝጸሓፎ ጽሑፍ እተቖንጨለ እዩ። ተስፋ ንላዕሊ ክውንጨፍ ወይ ቁልቁል ክንቆት ይኽእል። ሽበራን ቁጥዐን ላዕልን ታሕትን ክብሉ ይኽእሉ ይኾኑ። ኮሎምበስ ግና ብልዑል ባህጊ ዓወት ተሰንዩ ብትብዓት ናብ ምዕራብ ገጹ ካብ ምንስፋፍ ኣይተዓንቀጸን። ናፖልዮን ቦናፓርተ ብዙሓት ዓንተራት ሰባት ኣብ ፈረንሳ ከም ዘለዎ ይፈልጥ ነይሩ። ንኤውሮጳ ንምቕያርን ንምቁጽጻርን ክንዲ ናቱ ዝኣክል ባህጊ ዝነበሮ ሰብ ከም ዘይነበረ ኣዳዕዲዑ ይፈልጥ ነይሩ። ንሓደ ካብ ላዕለዎት መኳንንቱ ሓደ ዕማም ምስ ሃቦ ኣይከኣልን እዩ ዝብል መልሲ ይህቦ። ኣይከኣልን እዩ ዲኻ ዝበልካ? ናፖልዮን ነዲሩ። ኣይከኣልን እዩ ዝብል ቃል ቅጽል ዓያሹ እዩ። ብዙሓት መራሕቲ ናብ ጥርዚ ዕቤቶም ንዘሰጋግርዎም ድልድላት ንድሕሪት እናተመልሱ የፍርስዎም። እዚ ኸኣ ኣብ ዝኾነ ዓይነት ንድሕሪት ናይ ምምላስ ሓሳባት የናግፎም። ክንዕወት ወይ ክንሃልቕ ኣለና ዝብል ዘየወላውል ትእዛዝ ንሰራዊቶም የመሓላልፉሎም። ሓያል ባህጊ ዓወት ሓቀኛ ምንጪ ብልሒ ኣእምሮ እዩ። ኣብ ህይወት ክልተ ምርጫ ኣለዋና። ክንደፍእ እንተዘይክኢልና ክንድፋእ ግድን ይኸውን። ኣብ መንጎ ናይ ምትራፍ ምርጫ የለን። ኤስ.ቢ ፋለር ካብ ጸለምቲ ኣሜሪካውያን እቲ ዝሃብተመ ሰብ ክኸውን በቒዑ ነይሩ። ኣብ መላእ ኣሜሪካ ዝዝርጋሕ ዋኒን ወኒኑ። ኣብ ውልቃዊ ተበግሶ ክኣምን እንከሎ ዋላ ሓንቲ ፍርሒ ኣይነበሮን። ሕልሙ ንምግሃድ ነግ ፈረግ ኣይበለን። ዋላ ሓደ ከይስራሕካ ዝርከብ ዝኾነ ነገር የለን ዝብል መትከሉ ተቐኒቱ ንህይወት ብዝግባእ ኣስተማቒርዋ። ንሱ ኣብ 1905 ኣብ ሎውዝያና ካብ ሓረስቶት ስድራ ተወሊዱ። ካብቶም ሸሞንተ ቆልዑ ዘፍረየ ስድራ በኹሪ እዩ። ኣካዳሚያዊ ትምህርቱ ኣብ ሻድሻይ ክፍሊ ኣቋሪጹ። ብድሕሪ እዚ ገዛእ ርእሱ ንምኽኣልን ስድርኡ ንምሕጋዝን ምስ ዓለም ተፋጢጡ። ካብ ሓደ ስራሕ ናብቲ ካልእ ክገላበጥ እንከሎ፣ ስለምንታይ እዮም ገለ ሰባት ሃብታማት ካልኦት ድኻታት ዝኾኑ ዝብል ኣዋጣሪ ሕቶ ደጋጊሙ ናብ ኣእምሮኡ ተመላሊስዎ። ኣዲኡ ኣብ ኣጋ ሙማታ ነዚ ሕቶኡ ብቑዕ መልሲ ሂባቶ። ንሕና ድኻታት ክንከውን የብልናን። እታ ብጻዕሪ ሞት ትሰሓግ ዝነበረት ጸላም ሰበይቲ ኣብ ዓራታ ኮይና ምዒዳቶ። ድኽነትና ፍቓድ ኣምላኽ እዩ ክንብል የብልናን። ንሕና ክንደኪ ዝኸኣልና ኣቦኻ ባህጊ ሃብቲ ስለ ዘይነበሮ እዩ። ሽዑ ነቲ ካብ ኢድ ናብ ኣፍ ዝነበረ መነባብሮኡ ክቕይሮ ቆሪጹ ተላዒሉ። ሃብታም ክኸውን ክቱር ባህጊ ኣሕዲሩ። ዕላምኡ ኣነጺሩ። ህይወቱ ብስሩዕ ክመርሓ ጀሚሩ። ንመትከላት ባህጊ ዓወት ዝሕግዙ ሕጋጋት ኣለዉ። ሓደ ካብኦም ባህጊ ዓወት ካብ ተራ ድሌትን ትምኒትን ዝሓለፈ ሓያል ጥሙሕ እዩ። ኣብዚ ደረጃ ምስ በጻሕካ ከይትሰዓር ፈሪሕካ ንድሕሪት እተዝልቐሉ ምኽንያት የለን። ካብ ሓያል ባህጊ ደረኽቲ ሓይልታት ንትስፍውነት ይፈጥሩ። ኪንኡ እውን ውጥን ኣብ ምትላም፣ ትብዓት ኣብ ምምዕባል፣ ኣብ መጨረሻ ንጹር ዕላማ ኣብ ምትግባር ይሕግዝ። ኪኖ ባህጊ ዝስራዕ ነገር የለን። እቲ ኣእምሮኡ ሓያል ባህጊ ንኽፈጥር ናይ ምድራኽ ዓቕሚ ዘለዎ ሰብ ነቲ ውጽኢታዊ ዓወት ናይ ምቁጽጻር ዓቕሚ ይህልዎ። ኤስ.ቢ ፋለር ኣብ 1928 ኣብ ከተማ ቺካጎ ተራእዩ። ኣብ ቅድሚኡ ዝጸንሖ ዕዮ እናዓመመ ህይወቱ ምምራሕ ተተሓሒዝዎ። ኣባልነት መድሕን ህይወት ክሸይጥ ጀሚሩ እኳ እንተነበረ፣ ጸኒሑ ሳሙና ምሻጥ ከም ዘዋጽእ ተገንዚቡ። ሽዑ ኣሜሪካ ኣብ ቁጠባዊ ቅልውላው ተሸሚማ ብምንባራ ንብዙሓት ካብ ዜጋታታ ምፍጣሮም ኣጽሊእዎም ነይሩ። ፋለር ንኹሉ መሰናኽላት በዲሁ ሓያል በዓል ዋኒን ክኸውን በቒዑ። ምስጢር ዓወተይ ቀሊል እዩ። እንታይ ከም ዝደሊ ኣዳዕዲዐ እፈልጥ ነይረ። እወ፣ ወናኒ ሚልዮናት ዶላራት ክኸውን ክቱር ባህጊ ነይርኒ። ሽዑ እኳ ኣብ ሻድሻይ ክፍሊ ትምህርቱ እንተቋረጸ፣ ገዛእ ርእሱ ኣብ ምምዕባል ዝሕግዝዎ ብርክት ዝበሉ መጻሕፍቲ ኣንቢቡ። ከም ዘይፈልጥ ትፈልጥ እንተኾንካ፣ ዓሚል መጻሕፍቲ ክትከውን ይግባእ ዝብል ምኽሪ ፋለር ንብዙሓት ሰባት ኣነቓቒሑ። ኣብ ሓንቲ መጽሓፍ ካብቶም 4043 ኣሜሪካውያን ሚልዮነራት እቶም 3954 ናይ ካልኣይ ደረጃ ትምህርቶም ኣይዛዘሙን ዝብል ኣንቢቡ። ብድሕሪ እዚ ንሳቶም ሚልዮነራት ክኾኑ እንተኽኢሎም ኣነ ዘይኮነሉ ምኽንያትከ እንታይ እዩ ብምባል ቆሪጹ ተላዒሉ። ሳላ ንጹር ዕላማ ዝተለመን ንገዛእ ርእሱ ብዓቢ ባህጊ ሳላ ዘዕጠቓን ካብ ድኽነት ንሓዋሩ ተገላጊሉ። ኣብ ጠርዚ ህቡብነትን ሃብትን በጺሑ። እቲ ዝኸፈልኩ ከፊለ ኣብ ዝደለኹ ዓወት ክበጽሕ ዝብል ሰብ ዋላ ሓደ ዝዓግቶ ሓይሊ የለን። እቲ ኩሎም ዕድላት ማዕጾ ኣብ ቅድሚ ዓይነይ ስለ እተሸጎጡ ዋላ ሓንቲ ባህጊ ኣይስምዓንን ኣሎ ዝብል ሰብ ድማ ከምቲ ስምዒቱ ተኾርምዩ እናማረረ ንምድረ ሰማይ የዕርቦ። ዝኾነ ባህጊ ብተግባር ምስ ዝስነ። 9፣ ርእሰ ዲሲፕሊን። ባህሪና ካብ ዓራትና የተስኣና፣ ተወፋይነትና ናብ ትግባረ የምርሓና፣ ዲሲፕሊንና ከም ዘይነቋርጽ ይገብረና። ዚግ ዚግላር። ኣድህቦ፣ ተወፋይነትን ዲሲፕሊንን ከየማዕበልካ ዓቢ ሰብ ክትከውን ዘበት እዩ። ሄንሪ ፎስዲክ። ምምዕባል ርእሰ ዲሲፕሊን ኣብ ህይወትና ማእለያ ዘይብሎም መኽሰባት ንረኽበሉ። ርእሰ ዲሲፕሊን ርእሰ ፍልጠት ይሓትት፣ ንህልው ዓቕምና ንኽንግምግም ድማ ይድርኸና። ንኣእምሮኻ ከም መኽዘን ሓይልኻ ውሰዶ። እቲ ዝተኸዘነ ሓይልኻ ብዝግባእ ዓቐን ናብቲ ንጹር እትደልዮ ኣንፈት ብኸመይ ክተቕንዖ ከም ዘለካ ክትፈልጥ ይግባእ። እዚ ድማ እንታይነት ርእሰ ዲሲፕሊን። ገለ ሰባት ንሓደ ነገር ምስ ዓየዩ ጸኒሖም ብዛዕባ ሳዕቤኑ ይሓስቡ። ርእሰ ዲሲፕሊን ነዚ መስርሕ ይቐያይሮ። እወ፣ ቅድሚ ምስራሕካ ክትሓስብ ከም ዝግባኣካ ይገብር። ርእሰ ዲሲፕሊን ንኸተማዕብል ብኸመይ ስምዒታትካ ክትቆጻጸር ከም ዘለካ ክትፈልጥ ይግባእ። ኣሉታውያን ስምዒታት ኩነተ ኣእምሮ ስለ ዝኾኑ፣ ከም ድሌትካ ክትቆጻጸሮም እንተዘይክኢልካ፣ ክሳብ ክንደይ ሓደገኛታት ምዃኖም ምግማቶም ኣይእግመካን። እወታውያን ስምዒታት እውን ብዝግባእ እንተዘይተወዲኖምን እንተዘይተጠቂምናሎምን ምሒር ኣዕነውቲ እዮም። ስምዒታት መብዛሕትኡ ግዜ ተፈንጃሪ ሓይሊ ኣለዎም። ነቲ ሓይሊ ብዝግባእ እንተረጋጊእካዮ፣ ናብቲ ዝለዓለ ጥርዚ ዓወት የሕኩረካ። ብኣንጻሩ፣ ንስምዒታትካ ናብ ዝደለይዎ ኣንፈት ንኽፈሱ እንተፍቂድካሎም፣ ኣብ ክትወጾ ዘይትኽእል ዓዘቕቲ ይሸሙኻ። ስምዒታትካ ንናይ ምፍራድ ዓቕምኻ ከየቕንንዎ ተጠንቀቐሎም። ነገራት ብዝግባእ ክትመዝኖም እንተዘይክኢልካ፣ ጥበብካን ባህግኻን ምቅዳው ይስእኑ። ብኻልእ ኣዘራርባ፣ ንኣእምሮኻ መታን ከምቲ ዝድለ ክትቆጻጸሮ፣ ንገዛእ ርእስኻ ዲሲፕሊን ከተትሕዛ ኣለካ። ርእሰ ዲሲፕሊን ንስምዒትካን ርትዓውነትካን ሚዛን ኣብ ምትሓዝ ይጠቕመካ። ቅድሚ ውሳነ ምውሳድካ፣ ንስምዒታትካን መርትዖታትካን ኣወሃህዶም። እንሓንሳብ ንስምዒታትካ ናብ ሓደ ወገን ኣጸጊዕካ ብርትዒ ጥራይ ምስራሕ ጽቡቕ እዩ። ካልእ ግዜ በቲ ብርትዕኻ እትቐርጾ ስምዒትካ ጥራይ ዕየይ። ሕጉስ ማእከልነት ኣገዳሲ እዩ። ገለ ሰባት ኣብ ሃነይነይታ ፍቕሪ ምስ ወደቑ፣ ነቲ ዘፍቅርዎ ሰብ ከሐጉሱ ክብሉ ዕዉት ስጉምቲ ይወስዱ። ዋላ ካልኦት ሰባት ብጌግኦም ከም ዝሓምይዎም ዘለዉ እናፈለጡ ቅጭጭ ኣይብሎምን። እቲ ሃነይነይታ ፍቕሪ ንሕልንኦም ሓንሳብ ምስ ጎልበቦ፣ ዘጸብቐሎምን ዘኽፍኣሎምን ንኽፈልጡ ብዙሕ ግዜ ይወስደሎም። ኣብ ህይወትካ ተስፋን እምነትን እንተዘይብልካ፣ ትርጉም ህይወት ክጠፍኣካ ግድን እዩ። ውውዕ ስምዒትካ፣ ርእሰ ተኣማንነትካን ባህግኻን ንበይኖም ክሳብ ክንደይ ኣድማዕቲ ክኾኑ ይኽእሉ? ምናልባት ርትዒኻ መምርሒ ክህበካ ይኽእል ይኸውን። የግዳስ እቲ መምርሒ ጽቡቕ ኣንፈት ክሕዝ ኣይክእልን እዩ። ንስምዒታትካ ክትቆጻጸሮምን ክትመርሖምን እምበር፣ ጠሪሽካ ክተወግዶም የብልካን። ዋላ እንተደለኻዮ ክተወግዶም ኣይትኽእልን ኢኻ። ስምዒታት ልክዕ ከም ወሓይዝ እዮም። ከምቲ ንወሓይዝ ኣብ ዲጋታት ዓቑርካ ብግቡእ እትጥቀመሎም፣ ንስምዒታትና እውን ብተመሳሳሊ ኣገባብ ካብ ኣዕናዊ ሸነኻቶም ክንከላኸሎምን ኣብ ረብሓና ክነውዕሎምን ንኽእል። ዋላ ንኣሉታዊ ስምዒታትካ ኣብ ረብሓኻ ክተውዕሎም ትኽእል ኢኻ። ፍርሕን ሕርቃንን ኣዝዮም ብሱላት ዕዮታት ኣብ ሓጺር ግዜ ክትዓምም ክደፋፍኡኻ ይኽእሉ። ንእወታውያን ይኹኑ ኣሉታውያን ስምዒታትካ ቅድሚ ምጥቃምካ ብርትዕኻ ክትምርምሮም ይግባእ። ስምዒት ብዘይ ርትዒ ምሒር ሓደገኛ ጸላኢ እዩ። ርእሰ ዲሲፕሊንካ ንስምዒትካ ጥራይ ኣይኮነን ዝቆጻጸር፣ ንርትዕኻ ሚዛን ኣብ ምትሓዝ እውን ይጠቕመካ። ኣብ ርእሲ እዚ ኣብዞም ዝስዕቡ ኣርባዕተ ሸነኻት ኣመና ይጠቕመካ። ሀ፣ ሸውሃት። ካብ ዓቐን ንላዕሊ መግቢ፣ መስተ ምውሳድ ንኣካላትካ ሕማቕ ስለ ዝኾኑ ኣብ ንኡስ ዕድሜኻ ክቐዝፉኻ ይኽእሉ። እንተ ዘይቀተሉኻ ንሓይልኻ የማህምንዎን ስራሕኻ ብግቡእ ንኸይተሰላስል የዳኽሙኻን። ሳዕቤን ሸውሃትካ ዘይምቁጽጻር ብቐጥታ ርእሰ ዲሲፕሊን ንኸተማዕብል ይገብረካ። ለ፣ እወታዊ ኣተሓሳስባ። እወታዊ ኣተሓሳስባ ከተማዕብል እንተ ኽኢልካ ንጹር ዕላማ ንኽትዓምም ኣይእግመካን። ብመንገዲ እወታዊ ኣተሓሳስባኻ ካልኦት ሰባት ከም ዝተሓጋገዙኻ ክትገብሮም ትኽእል። ንእምንቶኻ ክብ ብምባል ንዶብ ኣልቦ ብልሕኻ ተበራብሮ። ርእሰ ዲሲፕሊን ኣተሓሳስባኻ ነቶም እትደልዮም ከም እትጠብቆም፣ ነቶም ዘይምእምኡኻ ከም እትነጽጎም የረጋግጸልካ። ሐ፣ ግዜ። ንግዜኻ ምብኻን ሓጢኣት እዩ ዝብል ምስላ ኣሎ። ገለ ሰባት ንወርቃዊ ግዜኦም ኣብ በለካ ለኽዓካ ዘባኽንዎ ኣለዉ። ግዜ እቲ ዝኸበረ ሃብትኻ ምዃኑ ክትግንዘብ የድሊ። ንግዜ ብግቡእ እንተተጠቂምካሉ ልክዕ ከም ኣብ ባንክ ገንዘብ ዘዋህለልካ እዩ። ንግዜኻ ኣብ ትሕቲ ዝኾነ ጽኑዕ ርእሰ ዲሲፕሊን ተጠቐመሉ። ነዚ ንኽተተግብሮ እቲ ዝቐለለ መንገዲ ነተን ኣብ ሓደ መዓልቲ ዘለዋኻ 24 ሰዓታት ብመደብ ምሓዘን እዩ። ፈለማ ውጥን ክተምጽእ እንከለኻ ይኸብደካ ይኸውን። ኣብ ቀጻሊ ግና እናቐለለልካ ይመጽእ። መ፣ ንጹር ዕላማ። ንጹር ዕላማ ቀዳማይ ምዕራፍ ኩሎም መትከላት ዓወት እዩ። ቀዳማይ ደረጃ ርእሰ ዲሲፕሊን እውን እዩ። ዕላማኻ ብንጹር ክትትልም እንተዘይክኢልካ፣ ንውድቀት ኢድካን እግርኻን ኣጣሚርካ ከም እትጽበያ ዘለኻ ይጽብጸብ። ምእንቲ እዚ፣ ሕጂ ወረቐት እሞ ሓዝ፣ ነቶም ዕላማኻ ብደረጃ ቀዳምነቶም በብሓደ ዘርዚርካ ጸሓፎም። ንሓንጎልና ኣብ ሽዱሽተ ክፍልታት መቓቒልና ክንርእዮም ንኽእል። ነዞም ክፍልታት ብዝግባእ ምፍላጥ ንርእሰ ዲሲፕሊንና ንኽንፈልጥ ይሕግዘና። ነዞም ሽዱሽተ ክፍልታት በብሓደ እስከ ንርኣዮም። ቀዳማይ፣ ኢጎ። ኢጎ ምንጪ ኒሕ ወይ ሓቦ እዩ። እዚ ክፋል ሓንጎል ልክዕ ከም ላዕለዋይ ቤት ፍርዲ የገልግል። ነቶም ካልኦት ክፍልታት ሓንጎልና ዝዓየይዎ ክቕይሮ፣ ከመሓይሾ ወይ ክስርዞ ይኽእል። ካብ መላእ ኣካላትና እቲ ዝኸበረ እምበኣር ኢጎ እዩ። ነዚ መዳርግቲ ኣልቦ ክፋል ሓንጎልና ክንቆጻጸሮን ዲሲፕሊን ክነትሕዞን ከም ዘለና ዘተሓትት ኣይኮነን። ገለ ኢጎታት ድኹማትን ትብዓት ዝጎደሎምን እዮም። ገለ ኸኣ ልዕሊ ዓቐን ዘዘቕበቡ እዮም። ድኹም ኢጎ ንድሕሪት ክጎተካ ክተፍቅድ የብልካን። ንኢጎኻ ልክዕ ከም ማዕድን ኣልማዝ ተጠቒምካ ሓዞ። ኣልማዝ ክቡር ማዕድን ስለ ዝኾነ ኣብ ፈቕድኡ ዛሕዚሕካዮ ኣይትኸይድን ኢኻ። ገለ ሰባት ግና ንኢጎኦም ብወጅሃላይ ብምኽፋት ካልኦት ሰባት ብፍርሕን ጭንቀትን ንኽብክልዎ የቃልዕዎ። ንሚስጥራዊ ኣተሓሳስባኻ ካልኦት ክፈልጥዎ ኣይተፍቅደሎም። ጽዕነቶም ብዘይውንታኻ ኣብ ልዕሌኻ ከየራግፍዎ ተጠንቀቐሎም። ንጭንቀትካ ከይተጻወርካ ንጭንቀት ካልኦት ደሪብካ ክትስከም ኣይትኽእልን ኢኻ። ንውሽጣዊ እንታይነትካን ኢጎኻን ካብ ኣዕነውቲ ኣሉታውያን ኣተሓሳስባታት እትከላኸለሎም ኣገባብ ክትፈጥር ኣለካ። ኣብ ከባቢ ኢጎኻ ሰለስተ ድልዱላት መናድቕ ክትሃንጽ የድልየካ። እቲ ቀዳማይ መንደቕ፣ ዘየድልዩኻ ሰባት ንግዜኻ መታን ከየባኽኑልካ ብዝጥዕም ብራኸ ክትሃንጾ እዩ። እቲ መንደቕ ብርክት ዝበሉ ኣፍደገታት ክህልዎ ይግባእ። ሓደ ሰብ ምሳኻ ንቑሩብ ግዜ ከሕልፍ ምኽንያት እንተልይዎ፣ በቶም ኣፍደገታት ክሓልፍ ኣፍቅደሉ። እቲ ማእከላይ መንደቕ ካብቲ ቀዳማይ ይብርኽ። ሓደ ኣፍደገ ጥራይ ኣለዎ። ነቲ ኣፍደገ ብዕቱብ ሓልዎ። ብኡ ዝሓልፉ ሰባት እቶም ንስኻ እትደልዮም ወይ ከኣ ሓበራዊ ረብሓ ዘለኩም ጥራይ ይኹኑ። እቲ ሳልሳይ ዝወሸጠን መንደቕ ኣመና በሪኽ ስለ ዝኾነ፣ ዋላ ሓደ ኣፍደገ የብሉን። እቲ መንደቕ ንኢጎኻ ስለ ዝከላኸለልካ፣ ዋላ ሓደ ሰብ ክሰግሮ ከተፍቅድ የብልካን። ኣብ ውሽጢ እቲ መንደቕ ባዕልኻ ጥራይ ኢኻ ክትህሉ ዝግባእ። ሓደ ሰብ እንተሰሊኹካ፣ ሽቐልቀል ክኣትወካ ይኽእል። ካልኣይ፣ ስምዒታት። ኣቐዲምና ንስምዒታትና ብመንገዲ ርትዕና ሚዛን ክንርኢ ኢና። ንሓንሳእ ኣብ ሓንጎልና ዝስምዑና ከበድቲ ጸገማት ወይ ፍሽለታት ነሰላስል። ነዞም ጸገማት እቲ እንኮ ፍታሕ ርእሰ ዲሲፕሊን እዩ። ጸገምካ ንምፍታሕ ቅድሚ ምንቅስቓስካ ክልተ ዓይነታት ጸገማት ከም ዘለዉ ምልላይ የድልየካ። ንሳቶም ድማ እቶም ክትፈትሖም እትኽእልን ዘይትኽእልን እዮም። ነቶም ክፍትሑ ዝኽእሉ ጸገማት። ምዕራፍ 10፣ ገዛእ ርእስኻ ምምጣጥ። መጻኢ ዘመን ነቶም ኣብ ጽቡቕ ዝሕልሞም ዝኣምኑ እዩ ዝያዳ ዝብጽሖም። ኤልያኖር ሩዝቨልት። ኣብ ግዜ ህጻንነትካ፣ ንበል ወዲ 6 ወይ 7 ዓመት ኣብ ዝነበርካሉ፣ ብዛዕባ ገዛእ ርእስኻ ኣብ ሓንጎልካ ዘማዕበልካዮ ስእሊ ኣሎ። እዚ ስእሊ ምስሊ ገዛእ ርእስኻ፣ ሰልፍ ኢሜጅ ይበሃል። ንስእሊ ገዛእ ርእስኻ ክትቅይሮ ቀሊል ኣይኮነን። እቲ ምስሊ ነዊሕ ሱር ዝሰደደ እዩ። የግዳስ ክቕየር እውን ይኽእል እዩ። በብቑሩብ፣ በብሰዓቱ፣ በብዓመቱ እቲ ኣብ ሓንጎልካ ብዛዕባኻ ዝቐረጽካዮ ምስሊ ክሰፍሕ፣ ክዝርጋሕን ክደምቕን ይኽእል። ከም ዝኾነ ካልእ ሰብ ንስኻ እውን ኣብታ ሕጂ ዘለኻያ ነቒጽካ ክትተርፍ ከቶ ዘይከኣል እዩ። ንስኻ ኩሉ ግዜ ኣብ ኩነተ ዋሕዚ ኢኻ እትነብር። ንስኻ ኩሉ ግዜ ኣብ ኩነተ ዋሕዚ ኢኻ እትርከብ። ኣብ ነፍሲ ወከፍ 7 ዓመታት ዋህያኣዊ ቅርጺ ሴሉላር ስትራክቸር ኣካላትና ብምሉኡ ብሓደስቲ እዩ ዝትካእ። ምስሊ ገዛእ ርእስኻ ግን ብቐሊሉ ዝልወጥ ኣይኮነን። ብዙሕ ጻዕርታት ይሓተካ። ነቲ ኣብ ሓንጎልካ ዝቐረጽካዮ ምስሊ ገዛእ ርእስኻ ንምስፋሕ ቅድም ቀዳድም ተባዕ ስጉምቲ ንኽትወስድ ቅሩብ ወይ ድሉው ክትከውን ይግብኣካ። ካብዚ ናይ ሕጂ ኣካይዳኻ ዝተፈለየ ስጉምቲ ክትወስድ ድልው ክትከውን ኣለካ። ሓደስቲ ነገራት ክትፈታትን ነጠፍጠፍ ክትብል ኣለካ። ነቲ ንስኻ ክትኮኖ እትብህጎ ንምምሳል ተዓጢቕካ ክትለዓል ኣለካ። ኣብዚ መዳይ ርእሰ ተኣማንነት ክህልወካ ጽቡቕ እዩ። ብኸመይ ክትቅየር ከም እትደሊ ሕሰብ። ነዚ ብሕጉስ መንፈስ ፈጽሞ። ኣብ መስርሕ እንከለኻ ርእሰ ነቐፌታ ኣድላዪ ኣይኮነን። ካብዚ ሕጂ ዘለኻዮ ንላዕሊ ዓቢኻን ተመሓይሽካን ከም ዘለኻ ጌርካ ምስ ገዛእ ርእስኻ ተዛተም። ነዚ ክትገብር ብዙሕ ምጭናቕ ኣየድልየካን እዩ። ብድሕሪ 5 ደቓይቕ እንታይ ክትመስል ትደሊ? ብድሕሪ 10 ዓመት ከ? ንገለ ካብ ትጽቢታትካ ኣብ ወረቐት ብዝርዝር ኣስፍሮም። ጸኒሕካ ኣብቶም ዘውጻእካዮም ዝርዝራት ጠምት። ኣብዛ ሰሙን ካብዞም ዘውጻእካዮም ዕላማታት ንኽንደይ ክትዓምም ትኽእል? ኣብዛ ወርሒ እዚኣ ኸ? ኣብዛ ዓመት እዚኣ ኸ? ኣብ ጎኒ ነፍሲ ወከፍ ዕላማኻ ወይ ክተመዝግቦ እትደሊ ለውጢ ዕለት ጸሓፈሉ። ንዕላማኻ ድማ ኣብታ ዝወጠንካያ ዕለት ክትፍጽማ ፈትን። ነቶም ዘውጻእካዮም ዝርዝራት ልክዕ ከም ናይ ውልቅኻ ዓውደ ኣዋርሕ ተጠቐመሎም። ሓድሽ ዓይነት መዘናግዒ፣ ሆቢ፣ ክትለምድ ድሌት ኣሎካ ዶ? ሓድሽ ዓርኪ ክተጥሪ ድሌት ኣለካ ዶ? ምስ ኣፍቃሪትካ ዘሎካ ዝምድና ንምሕያል ከ? ወለድኻ፣ ኣሕዋትካን ኣሓትካን ብኣኻ መታን ክኾርዑ እንታይ ክትገብር መደብ ኣለካ? ዘይትፈልጦ ቋንቋ ክትመሃር ሓሳብ ኣለካ ዶ? ሓድሽ ኢደ ጥበብ ከ? ሚዛን ክብደትካ ክትውስኽ ወይ ክትቀንስ እንታይ ክትገብር ኢኻ? ዝያዳ ኣካላዊ ምንቅስቓስ ክትገብር ሓሳብ ኣለካ ዶ? ኣብ ኣመጋግባኻ ኸ እንታይ ሓድሽ ኣገባብ ክተተኣታቱ ኢኻ? ካብዚ ዘለኻዮ ንላዕሊ ተደናጋጺ ክትከውን ትደሊ ዶ? ንዘለካ ፍልጠት ክብ ንምባል እንታይ ክትገብር ኢኻ? ዝያዳ ሓያል ንኽትከውን ውጥን ኣለካ ድዩ? ንስምዒትካ ንምቕያር ባህጊ ኣለካ ዶ? ኣብ ምንታይ ጉዳያት ዝያዳ ንቑሕ ክትከውን ትደሊ? ብትዕግስቲ ንዝጽበ ሰብ ዓለም ብምሉኣ ናብኡ ገጻ ትጓዓዝ። ናፖልዮን ቦናፓርተ። ነዞም ኣብ ላዕሊ ተዘርዚሮም ዘለዉ ሕቶታት ምስ ኣንበብካ፣ ካልኦት ክለዓሉ ዘለዎም ሕቶታትካ ኣብ ወረቐት ኣስፍሮም። ብድሕሪ እዚ ናብ ካልእ ደረጃ ክትሰግር ይግባእ። ነቶም ነዋሕቲ ዘውጻእካዮም ዝርዝራት ናብ ውሱናት ነጥብታት ክትጸርቦም ኣሎካ። እቶም ቀልጢፍካ ክተተግብሮም እትኽእል ክኾኑ ኣለዎም። ኣብቲ ገዛእ ርእስኻ ንምልዋጥ እተውጽኦ መደብ ንእሙናት ኣዕሩኽትኻ ከተሳትፎም ትኽእል ኢኻ። ከምኡውን ንሞያውያን ከም መምህራንካን ወሃብቲ ኣገልግሎት ምኽርን ክትወስድ ትኽእል። ብዛዕባ ዕላማታትን ለውጥን ኣብ ዝዝትዩ ዓውደ መጽናዕቲ ንኽትሳተፍ ክትጽዕር ኣለካ። ምስሊ ገዛእ ርእስኻ ካብ ወዲ 7 ዓመት እንከለኻ ዝቐረጽካዮ ስለ ዝኾነ ዓሚዩቕ ስምብራት እዩ ዘለዎ። ነዚ ንኽትልውጦ እምበኣር ሓገዝ ካልኦት ክኢላታት እንተሓተትካ ዘሰክፍ የብሉን። ነዚ ኣብ ላዕሊ ዝተጠቕሰ መምርሒ ምስ ኣንበብካዮ ኣብ ምቹእ ዝኾነ መንጸፍ ኮፍ በል። እንተደሊኻ እውን ኣብ ዓራት ጎቦ ክትከውን ትኽእል። ብድሕሪ እዚ ዓቕሚካ ግን ከኣ ቀስ እናበልካ ኣስተንፍስ። ነቲ ኣብ ውሽጢ ነብስኻ ዘሎ ወጥሪ፣ ቴንሽን፣ ብእስትንፋስካ ከም ዝወጽእ ግበሮ። ብዕምቆት ከተስተንፍስ እንከለኻ ኣብ ኩነተ ምዝናይ ንኽትህሉ ጽዓር። ተዛኒኻ እንከለኻ ነቲ ክትመስሎ እትደልዮ ስእሊ ኣብ ሓንጎልካ ቅረጾ። ነዚ ሓድሽ ዝቐረጽካዮ ምስልኻ ተፈሳሃሉ። ነቲ ሓድሽ ዝቐረጽካዮ ምስልኻ ኣጸቢቕካ ምስ ተላለኻዮ፣ ዓይንኻ ቋሕ ኣቢልካ ናብ ናይ ጋህዲ ዓለም ተመለስ። ነቲ ዝቐረጽካዮ ሓድሽ ምስልኻ ኩሉ ግዜ ኣብ ሓንጎልካ እናኣመላለስካ ኣዕልሎ። ምስልኻ ኩሉ ግዜ ሓድሽ ንክኸውን ኣበርቲዕኻ ስራሕ። ዕላማኻ ብዝግባእ ክትወቅዕ እንተኾንካ፣ ንጹር ሕልምን ራእይን ክህልወካ ይግባእ። ራእይኻ ክውንነታዊ ክኸውን ኣለዎ። የግዳስ፣ ተጠማቲ ሰብ ንምዃን ካብ ምሕላም ክትፈርሕ የብልካን። ራእይኻ ጸቢብ እንተኾይኑ፣ ንገዛእ ርእስኻ ዘዕግብ ዕቤት ክተመዝግብ ከቶ ኣይትኽእልን ኢኻ። ካብዚ ዘለኻዮ ንላዕሊ ክትመሓየሽ ከም እትኽእል ምሕሳብካ ጥራይ ንህይወትካ ኣገዳሲ እዩ። ንሓድሽ እንታይነትካ ንኽትፈጥር ሓደስቲ መንገድታት ምኽታልካ እውን ኣገዳስነት ኣለዎ። ሓደስቲ ነገራት ስራሕ፣ ንኾንድኾናዊ ተግባራትን መልሰ ተግባራትን ጠኒንካ ኣተዎም። ንገዛእ ርእስኻ ንምዕባይን ንምስፋሕን ትብዓት ኣይሃሉኻ። ንገዛእ ርእስኻ ምጠጣም። ንኣድማስካ ኣዐሪኻ ደፊእካ ኣግፋሕዮ። ሓድሽ ገዛእ ርእስኻ ኹን። መዓልታዊ ዝያዳ እተፍቅሮ ገዛእ ርእስኻ ህነጽ። ራእይ ልክዕ ከም ሕልሚ እዩ። የግዳስ ኣብ ኩነተ ስራሕ ጥራይ እዩ ዝርከብ። ካርል ጃንግ። ዝኾነ ሰብ ናይ ገዛእ ርእሱ ራእይ ክህልዎ ይግባእ። እቲ ድሮ ናይ ገዛእ ርእሱ ውልቃዊ ራእይ ዘማዕበለ ኸኣ፣ ንዘለዎ ራእይ ቀጻልነት ብዘለዎ ኣገባብ ኣብ ዝተወሰነ እዋን ክኽልሶ ኣለዎ። ራእይ ዘለዎ ሰብ ኩሉ ግዜ ንቕድሚት ክግስግስ ይሕልን። ኣብ ግዜ ህጻንነትና ወለድና ኣብ ቤት ትምህርቲ የመዝግቡና። ኣብቲ ግዜ እቲ ተማሂርና እንታይ ዓይነት ሰብ ከም እንኸውን ኣቐዲምና ብዘይምትንባይና ዝሓምየና የልቦን። እናዕበና ክንመጽእ እንከለና ግን ውልቃዊ ራእይ ከነማዕብል ትጽቢት ይግበረልና። ንገሌና ክሳብ ናብ ዩኒቨርሲቲ እንኣቱ ውልቃዊ ራእይ ኣይነበረናን ጥራይ ዘይኮነ፣ ናይ ብሓቂ ዝንባለና እውን ብግቡእ ክንፈልጥ ኣይከኣልናን። ኣብ ማሕበራዊ ስነ ፍልጠት ጽቡቕ ዓቕሚ ከም ዘለና እናፈለጥና፣ ካብ ማሕበርና ዝያዳ ክብረት ይወሃበና እዩ ኢልና ንዝገመትናዮ ዓውደ ትምህርቲ ከም ምህንድስና ወይ ሕክምና ክንጽንዕ ክንብል ኣብ ባህርያዊ ስነ ፍልጠት ዝተመዝገብና ኣለና። ገሌና ብኣንጻሩ ኣብ ማሕበራዊ ስነ ፍልጠት ዝተሓተ ሃሊኽካ ዝለዓለ ነጥቢ ክትሓፍስ ትኽእል ኢኻ ካብ ዝብል ሰንኮፍ ኣተሓሳስባ ተበጊስና፣ ነቲ ዝያዳ ኣብ ባህርያዊ ስነ ፍልጠት ከድምዕ ዝኽእል ዝነበረ ሓንጎልና ዝቐተልና ኣለና። ውልቃዊ መሪሕነት ማለት ራእይኻን ክብርታትካን ኣብ ቅድሜኻ ብምቕማጥ ህይወትካ ማዕረ ማዕሪኡ ከም ዝኸይድ ምግባር እዩ። ስቴፈን ኣር ኮቪ። ብስፖርት ህይወትካ እትመርሕ መንእሰይ እንተ ደኣ ኾንካ፣ ንጹር ውልቃዊ ራእይ የድልየካ። ኣብ ስፖርት ዓለም ንነዊሕ ዓመታት ቁመናኻ ሓሊኻ ክትከይድ ኣይትኽእልን ኢኻ። ክንዲ ዝኾነ፣ ካብ ንጡፍ ስፖርታዊ ውድድር ምስ ተኣለኻ፣ እንታይ ክትዓዪ ከም ዘለካ ኣቐዲምካ ክትሓስበሉ ይግባእ። ኣብቲ ክትነጥፈሉ ዝጸናሕካ ዓውደ ስፖርት ከም ኣሰልጣኒ ኾንካ ክትቅጽል ትኽእል ኢኻ። ናብ ካልእ ዓይነት ስራሕ ክትቅይር ድሌት እንተሃልዩካ እውን ኣቐዲምካ ኢኻ ክትሓስበሉ ዘለካ። ብርክት ዝበሉ ሊቃውንቲ ስነ ልቦና ከም በዓል ዋረን በኒስ፣ ስቴቨን ኮቪ፣ ፒተር ሰንጅን ካልኦትን ብዛዕባ ኣገዳስነት ውልቃዊ ራእይ ኣብ ህይወት ሓደ ሰብ ኣመልኪቶም ዓሚቕ ምርምር ኣካይዶም እዮም። ብዘይ ደገፍ ካልኦት ንስኻ ንንስኻ ኾንካ ንኽትቅጽል ምርኩስ ዝኾነካ ውልቃዊ ራእይኻ እዩ። ራእይኻ ዋላ ኣብ ግዜ ጸልማት ከም ላምፓዲና ኣንፈትካ ንኸይተጥፍእ ዝሕግዘካ ዘይረአ መሳርሒ እዩ። ራእይኻ ኣብ ሕልምኻን ባህግኻን ንኽትበጽሕ ዝድርኸካ ሓይሊ እዩ። ተመራማሪት ስነ ልቦና ዶክተር ሊንድ ፊሊፕሰን ጆንስ፣ ካብ ኣብ ህይወተይ እተመኮርክዎም ከም ተመራማሪት ስነ ልቦና ኣብ ዝሰራሕክዎን ከም እተዓዘብክዎን ውልቃዊ ራእይ ከነማዕብል እንተዘይክኢልና፣ ካልኦት ንህይወትካ ክውጥኑን ክመርሑን ግድን ይኸውን ትብል እሞ፣ ኣነ ብሞያይ ምስ ኣዝዮም ብዙሓት ሰባት ሰሪሐ እየ። ገለ ካብኣቶም እንተ ብዝብል ኣዘራርባ ዝተሓጽሩ እዮም። ንስኻ ሓደ ካብኣቶም ከይትኸውን ኣዐሪኻ ክትጥንቀቕ ኣለካ። ተመራማሪ ስነ ልቦና ፒተር ሰን ብወገኑ፣ ራእይ ማለት ንስኻ ዝደለኻዮ ገዛእ ርእስኻን ኣከባቢኻን ምፍጣር እዩ ክብል ይትርጉሞ። ራእይ ዘይብሉ ሰብ ንገዛእ ርእሱን ንከባቢኡን ክልውጦ ከቶ ዘይሕለም እዩ። ራእይኻ ኣየኖት የጠቓልል? ኣብ ዓውዲ ጥዕና፣ ቴክኖሎጂን ኣከባብን ለውጢ ምምጻእ፣ ሕጉሳትን ቅሱናትን ቆልዑ ምዕባይ፣ መጽሓፍ ምድራስ፣ ዋኒን ገዛእ ርእስኻ ምፍጣር፣ መንበሪ ገዛ ምውናን፣ ጥዕናኻ ምሕላው፣ ቅርጺ ኣካላትካ ምቁጽጻር፣ ኣብ ወጻኢ ሃገር ዑደት ምፍጻም፣ ንኻልኦት ሰባት ኣብ ጸገሞም ምሕጋዝ፣ ካልኦት ምስ ክውንነትካ ዝተኣሳሰሩ ዘርዚርካ ቀዳምነታት ክትህቦም ትኽእል። ኣቐዲምካ ግና ኣበየናይ ዝያዳ ከም እተድምዕ ክትፈልጥ ጽቡቕ እዩ። ኣብታ ዓቕሚ ዘይብልካ ዓውዲ ጉልበትካን ኣእምሮኻን እንተሃለኽካ፣ ኣደዳ ክሳራ ኾንካ ጥራይ ኢኻ እትተርፍ። ተመሊስካ ድማ ጽልኣት ነብስኻ ከተማዕብል ትኽእል። ነዞም ዝስዕቡ ሕቶታት ብቕንዕናን ብዝርዝርን ክትምልሶም ፈትን። ክትዓዮም ዝምስጡኻ ነገራት ኣየኖት እዮም? ዝያዳ ዘሐጉሰካ እንታይ እዩ? ኣብ ዝሓለፈ ሰሙን ክልተ ዘመዝገብካየን ዓወታት ጥቐስ። ሎቶሪ እንተዝበጽሓካ እንታይ ምገበርካ? ዝያዳ ዘተሓሳስቡኻ ወይ ዘገድሱኻ ጉዳያት ኣየኖት እዮም? ዝያዳ ኣኽቢድካ ወይ ብቐዳምነት እትሰርዖ ጉዳያት ኣየኖት እዮም? ቀጻሊ ዕቤት እተርእየሎም ዘለኻ መዳያት እንተሃልዮም? ከተቋርጾ ወይ ክትንክዮ እትደሊ እንታይ እዩ? ነዞም ሕቶታት ብግቡእ ክትምልሶም እንተኽኢልካ፣ ውልቃዊ ራእይ ክተማዕብል ከቶ ኣይእግመካን እዩ። ውልቃዊ ራእይ ማለት ኣብ ውሱን ግዜ መጻኢ እንታይ ክትከውን ከም ዝደለኻ፣ እንታይ ክትዓዪ ከም ዝደለኻ፣ እንታይ ከም ዝስምዓካ፣ እንታይ ከም እትውንን፣ ምስ መን ከም እትተኣሳሰርን እንታይ ጽልዋ ከም ዘለካን ኣብ ምትንባይ ዝሕግዘካ እዩ ትብል ዶክተር ሊንዳ ፊሊፕሰን ጆንስ። ንስኻ ፍሉይ ስለ ዝኾንካ፣ ውልቃዊ ራእይኻ ካብ ናይ ካልኦት ራእይ ዝተፈለየ እንተኾነ ከባህርረካ ኣይግባእን። ብርግጽ፣ ውልቃዊ ራእይኻ ምስ ናይ ካልኦት ሰባት ክጋጠም ይኽእል እዩ። ንውልቃዊ ራእይ ካልኦት እናቐዳሕካ ትነብር እንተ ደኣ ኾንካ ግን፣ እነብር ኣለኹ ኢልካ ኣይትሕሰብ። ይኽፋእ ይጸብቕ፣ ናይ ባዕልኻ ውልቃዊ ራእይ ምፍጣር ኣማራጺ ዘይርከቦ ጉዳይ እዩ። ናይ ሓደ ሰብ ውልቃዊ ራእይ እስከ ከም ኣብነት ንርአ። ኣነ ብኣካላዊ ቅርጸይ ዕጉብ እየ። ወግዓዊ ትምህርተይ እውን ዛዚመ እየ። ምስ ዓርከይ ዘለኒ ፍቕሪ ንፈታውን ጸላእን ዘቕንእ እዩ። ንኣምላኸይ ብስሩዕ እገልግል። መዓልታዊ ብሰሓቕን ፍስሃን እየ ዘሕልፎ። ኣብ ባህታ ዝፈጥረለይ ስራሕ ተዋፊረ ድማ እኹል መሃያ እረክብ። ካብዚ ኣብነት ከም እንርድኦ፣ እቲ ሰብ ንብዙሕ መዳያት ህይወት ከም ኣካላዊ፣ ኣእምራዊ፣ ማሕበራዊ፣ መንፈሳዊ፣ ስምዒታውን ሞያውን ጠቒሱ ኣሎ። እቲ ሰብ ንገዛእ ርእሱ ብኸመይ ከም ዝስእላ የንጸባርቕ። ብህልዊ ግዜኡ ኸኣ ተጻሒፉ ዘሎ። ንስኻኸ ብኸምዚ መንገዲ ንህይወትካ ዘይትስእለሉ መንገዲ እንታይ ኣሎ? ራእይ ክኽሰት እንከሎ ኩሉ ነገር ይልወጥ፣ ዋላ ኣብ ከባቢና ዘሎ ኣየር። ዢያን ዲክሰን። ምዕራፍ 11። ገዛእ ርእስኻ ምልዋጥ። እቲ ዘይልወጥ ሰብ በስቢሱ ይተርፍ። መሓመድ ሓሰን ሃይከል። ናብራ ቀጻሊ እዩ ዝቀያየር ዘሎ። ዓለምና ዑደት ካብ ምክያድ ኣየቋረጸትን። መሬትና ሓንሳብ ንጸሓይ ክትዞር እንከላ፣ ዕድሜና ብሓደ ቁጽሪ ይውስኽ ኣሎ። ከምኡ እናበልና ካብ ግዜ ህጻንነት ናብ ንእስነት ጸኒሕና ኸኣ ናብ ሽምግልና ንኣቱ። ኣብዘን ዝሓለፍናየን ሒደት ዓመታት ጥራይ ምዕባለ ሳይንስን ቴክኖሎጂን ክሳብ ክንደይ ተለዊጡ ከም ዘሎ እንተ ኣቕሊብካሉ፣ ንስኻ እውን ማዕረ ማዕረ ዓለምና መታን ክትምርሽ ክሳብ ክንደይ ክትልወጥ ከም ዘለካ ዝጠፍኣካ ኣይኮነን። ለውጢ ቀሊል ኣምር ኣይኮነን። ቅድሚ ክትልወጥ ምሕላንካ፣ ፈለማ ንስኻ ኣበይ ደረጃ ከም ዘለኻ ምፍላጥ ኣመና ኣገዳሲ እዩ። ብርግጽ፣ ንህልው ግዜ ክትፈልጥ ብዙሕ ዝእግም ኣይኮነን። ንመጻኢ ክትፈልጦ ግን ሚሕር ከቢድ እዩ። ለውጢ ኸኣ ወትሩ ምስ መጻኢ ስለ ዝተኣሳሰር፣ ብኡ መጠን ዝተሓላለኸ ይኸውን። እቲ ዝበለጸ ኣገባብ ትንበያ መጻኢ፣ ንመጻኢ ባዕልኻ ክትፈጥሮ ምኽኣል እዩ። ስቴፈን ኤም ኣር ኮቪ። ለውጢ ሃንደበት ወይ ድንገት ክኸውን ኣይግባእን። ሓደ ካብ ሃገረሰብ ናብ ከተማ ዝኣተወ ሰብ ብሓንቲ ረፍዲ ወዲ ሹቕ ክኸውን ኣይክእልን እዩ። እቶም ግዙኣት ወልፊ ሽጋራን ኣልኮላዊ መስተን ዝኾኑ ሰባት ቀንዲ ጸገሞም ኣብ ሓንቲ ረፍዲ ካብቲ ወልፎም ክናገፉ ስለ ዝደልዩ እዩ። በብቑሩብ ነቲ ወልፊ እናነከዩ ኣብ መወዳእታ ጠቕሊሎም ከቋርጽዎ ኣይምኸበዶምን። ብምኽንያት ሓድሽ ዓመት ወይ ካልኦት ዓበይቲ በዓላት ካብ ወልፍኻ ክትናገፍ መብጽዓ ምእታው ግን ከምቲ ኣብ ብዙሕ ኣዕሩኽትና እንርእዮ ኣድማዒ ኣይኮነን። ሞያ ምቕያር የፍርሕ እዩ። ካብ ስድራኻ ወጺኻ ጎጆኻ ምፍላይ እውን ካብቶም ዘፍርሑ ለውጥታት እዩ። ኮርት ለዊን እተባህለ ሊቅ ስነ ልቦና፣ ብዙሓት ሰባት ዋላ ዝበለጸ መብጽዓ እንተኣትኻሎም ክልወጡ ቅሩባት ኣይኮኑን። ንሳቶም ካብቲ ዘለውዎ ንላዕሊ ፍልጠትን ምቾትን ከይረኽቡ ምሒር ይሽቑረሩ ይብል። ገለ ለውጢ ብመደብ እንገብሮ እዩ፣ እንሓንሳእ ግን ከይተፈለጠና ኢና እንልወጥ። ጠንቂ ለውጢ ብዙሕ ግዜ ግዳማዊ ድፍኢት እዩ። ቁጠባዊ ኩነታት ሓደ ካብቲ ንለውጢ ደቂ ሰብ ዝድርኽ እዩ። ብዘይካዚ ኣብ ስራሕካ መዝነት ምስ ዝወሃበካ ነቲ መዝነት ክትመስል ትልወጥ ኢኻ። ገለ ተዋዛዪ ባህሪ ዝነበሮም መሳርሕትኻ መዝነት ምስ ረኸቡ ዕቱብ ባህሪ ከማዕብሉ እንከለዉ ኣስተውዒልካሎም ትኸውን ኢኻ። ናይ ኣይዛክ ኒውተን ሳልሰይቲ ሕጊ ምንቅስቓስ ንዝኾነ ተግባር ማዕረ ግን ከኣ ኣንጻር ግብረ መልሲ ኣለዎ። "For every action there is equal and opposite reaction" እትብል ንቕድሚት ብዝተሓንበብናዮ መጠን ተቓውሞታትን መሰናኽላትን ከም ዝገጥመናያ እተዘኻኽረና። ስለዚኦም ብዙሓት ሰባት ንለውጢ ከም ቁሪ ዝፈርሕዋ። ዝኾነ ሰብ ንኣተሓሳስብኡ ብምቕያር ንህይወቱ ክቕይር ይኽእል እዩ። ዊልያም ጄምስ። መንእሰያትን ለውጥን መካየድቲ እዮም። ሓደስቲ ነገራት ክርእዩ እንከለዉ ቀልጢፎም ይስዕብዎ። ሓድሽ ቴክኖሎጂ ክመጽእ እንከሎ ቀልጢፎም ይመልክዎ። ዓበይቲ ግና መብዛሕትኦም ዓቃባውያን እዮም። ከም ሳዕቤኑ መብዛሕትኡ ግዜ ኣብ መንጎ ወለድን ደቆምን ዘይምስናይ ይኽሰት። ምስ ወለድኻ ዘይምስናይ ጽቡቕ ስለ ዘይኮነ መንእሰያት ካብ ለውጢ ክርሕቁ ይቕሰቡ። ኩሉ ግዜ ጠንቅታት ለውጢ እንታይ ምዃኖም ክትምርምሮም ይግብኣካ። ነቶም ጠንቅታት ለውጢ ኣቐዲምካ እንተቐሊብካሎም፣ ነቶም ከይትልወጥ ዝሕንኩሉኻ ኣቐዲምካ ክትዳለወሎም ይሕግዙኻ እዮም። ፊት ፊት ክትገጥሞም እንከለኻ እውን ኣየጨንቑኻን ወይ ኣየሻቕሉኻን። ከምቲ ኩሉ ምንቅስቓስ ንቕድሚት ዘይኮነ፣ ኩሉ ለውጢ ኸኣ ዕቤት የምጽእ ማለት ኣይኮነን። ኢለን ግላስጎው። ኣዳምስ ሃይስ እተባህለ ተመራማሪ ስነ ልቦና ኣብ መስርሕ ለውጢ ሓሙሽተ ደረጃታት ከም ዘለዉ እዩ ዝዝርዝር። ንሳቶም ድማ፣ ቀዳማይ ክሕደት። ለውጢ ከምቲ ኣቐዲምና ዝገለጽናዮ ዘፍርሕ ስለ ዝኾነ፣ ቀዳማይ እንወስዶ ስጉምቲ ኣገዳስነት ለውጢ ኣድላዪ ከም ዘይኮነ ንገዛእ ርእስና ክነእምን ምፍታን እዩ። ብልብና ዋላ ጥቕሚ ለውጢ እንተተሰቆረና፣ ብተግባር ግን ካብ ፍርሒ ዝተላዕለ ክኸውን ይኽእል፣ ክንልወጥ ኣይንደልን ኢና። ክልተ፣ ምክልኻል። ለውጢ ማለት ሓድሽ ህይወት ምጅማር እዩ። እንተተለዊጥካ ንገዛእ ርእስኻ ኣብ መንጎ ሓደስቲ ሰባት ክትረኽባ ትኽእል። ኣብ ሓንጎልካ ሓደስቲ ሓሳባትን ፍልስፍናን ክሕቆኑ ይጅምሩ። ምስ ሓደስቲ ቴክኖሎጂ ክትፋጠጥ ትኽእል። ምስ ለውጢ ሓድሽ ስራሕ ከጋጥመካ ይኽእል። መንበሪ ገዛ እንተለዊጥካ ምስ ሓደስቲ ጎረባብቲ ወይ ዋና ገዛ ክትመሳሰል ክትቅሰብ ኢኻ። ንኣገዳስነት ለውጢ ዋላ ብዕሊ እንተኣመንካሉ፣ ገለ ከይትልወጥ ዝዓግተካ ነገር ግን ኣሎ። ብዝተኻእለ መጠን ነታ ዘለኻያ ህይወት ጥራይ ክትዕቅብ ትደሊ። ንገዛእ ርእስኻ ኣብ ምክልኻል እምበር ኣብ ምጥቃዕ ዓቕሚ ከም ዘይብላ ጌርካ ኣትሒትካ ትመዝና። ኣብዚ ደረጃ ምስ በጻሕካ ምሉእ ርግኣት ኣይህልወካን እዩ። እቲ ምንታይሲ ብውሽጥኻ ክትልወጥ ከም ዘለካ ዝንውንወካ ስምዒት ስለ ዘሎ። ሳልሳይ፣ ምንጻግ። ኣብዚ ደረጃ ምስ በጻሕካ ነቲ ኣረጊት ሓሳባትካ ክትጉሕፎ ትደናደን። ሊቅ ስነ ልቦና ኣዳምስ ሃይስ ሓንቲ ኣብነት ይጠቅስ። ሓደ ሰብ ንወጻኢ ሃገር ምስ ተሰደደ ነቲ ዓዲ ጓና ቀልጢፉ ስለ ዘይለምዶ ምስቶም መተዓብይቱ ቅልጡፍ ናይ ደብዳበ ምልእኣኽ የዘውትር። ነቲ ዓዲ ክለምዶ ምስ ጀመረ ግና ምስ መተዓብይቱ ዝነበሮ ርክብ ክቕንሶ ይረአ። ራብዓይ፣ ምውህሃድ። ኣብዚ ደረጃ ምስ በጻሕካ ነቲ ለውጢ ክትወሃሃዶ ጻዕርታት ተካይድ። ምውህሃድ ክመጽእ እንከሎ ብኡ መጠን ናይ ምልዋጥ ፍርሕና ይዘልቀልና። ሓምሻይ፣ ምውሓጥ። ኣብዘን ዝሓለፋ ኣርባዕተ ደረጃታት ነቲ ሓድሽ ለውጢ ንፈርሖ ኢና። ኣብዚ ሓምሻይ ደረጃ ምስ በጻሕና ግን ነቲ ሓድሽ ለውጢ ምሉእ ብምሉእ ኣካል ህይወትና ንገብሮ። ብኣንጻሩ እኳ ደኣ ናብቲ ዝነበረና ኣረጊት ባህሪ ከይንምለስ ንፈርሕ። ንኣብነት ምስ ማኪና ሌላ ዘይብሉ ሰብ ብኣውቶቡስ ክኸይድ የፍርሖ እዩ። የግዳስ ነታ ኣውቶቡስ ምስ ተላለያ ብእግሩ ምጉዓዝ እዩ ከፍርሖ ዝጅምር። ዓለምና ቀልጢፋ እያ ትልወጥ ዘላ። ድሕሪ ሕጂ እቲ ገዚፍ ነቲ ንእሽቶ ኣይክስዕሮን እዩ። እቲ ፈጣን ግን ነቲ ላህማም ክስዕሮ እዩ። ሩፐርት ሙርዶች። ምዕራፍ 12። ስእለ ኣእምሮ። ሓንጎል ወዲ ሰብ ሓንሳብ ብሓድሽ ሓሳብ ምስ ተመጠጠ ዳግማይ ናብቲ ዝነበሮ ዓቐን ኣይጠመምን እዩ። ኦሊቨር ወንደል ሆልመስ። ምፍላጥ ዋላ ሓደ ነገር ኣይኮነን፣ ኣብ ሓንጎልካ ምቕራጽ ግን ኩሉ ነገር እዩ። ኣናቶለ ፍራንስ። ሕልሚ መሰረት ኩሉ ነገር እዩ። ዶክተር ማርቲን ሉተር ኪንግ በታ "ሕልሚ ኣለኒ" እትብል መደርኡ ክሳብ ሎሚ ብኣድናቖት ይዝከር ኣሎ። ሎሚ ሕልሚ ኣለኒ፣ ሓደ መዓልቲ ሕውነት ደቂ ሰብ ክውን ክኸውን እዩ። ሓደ መዓልቲ ኣርባዕቲኦም ደቀይ ብሕብሪ ቆርበቶም ዘይኮኑስ ብባህሪኦም ከም ዝፍረዱ ሕልሚ ኣለኒ። ንድምጺ ዶክተር ማርቲን ሉተር ኪንግ ብዙሓት ሰባት ከም ኣብ ጫካ ዝነብር ትርጉም ኣልቦ ቆጺሮምዎ። ካልኦት ከኣ ሓደ ውልቀ ሰብ ኣንጻር ኣረኣእያ ሓንቲ ዓባይን ሓያልን ሃገር ከም ዝራጸም ዝነበረ ቆጺሮም ኣከሻሚሾምዎ። ሓቂ እዩ፣ ዶክተር ማርቲን ሉተር ኪንግ ከም ኣፍሮ ኣሜሪካዊ መጠን ምስቶም ውሑዳት ኣሜሪካውያን እዩ ዝምደብ። ንዕኡ ግና ኪኖቲ ክውንነት ዝኸይድ ዓቢ ሕልሚ ነይርዎ። ኣፍሮ ኣሜሪካውያን ናብ ጥቓ ሓላፍነት ገጾም ምእንቲ ከይጽግዑ ዓሌታውያን ጸዓዱ ሕርሕራይ ገይሮም ይድህክዎም ነይሮም። ዶክተር ኪንግ ብህልውን ሕሉፍን ዘስካሕክሕ ኩነታት ጸለምቲ ኣሜሪካውያን ተስፋ ከይቆረጸ ንሃገሩ ዝነበሮ ራእይ መዲሩ። ራእይ ዶክተር ኪንግ ኣንጻር ዘይምዕሩይነትን ኣንጻር ማሕበራዊ ዘይፍትሓውነትን ነይሩ። ንመንፈሳዊ ክብርታት ምስ ዓሚቕ ሱር እምነቱ ብምትእስሳር ንድኹም ንቕሓት ሃገሩ ካብ ሱር ክምሕዎ ዓጢቑ ተላዒሉ። ንሕልሙ ምስ ወገናቱ ብምክፋል ንዲሞክራሲ ሓድሽ ትርጉም፣ ንሰብኣውነት ሓድሽ ሓይሊ ህይወት ኣልቢስዎ። ኩላትና ንነብስና ንፈትሽ። ኣነ ክሓልም እኽእል እየ፣ ስለምንታይ ከ ዘይሓልም? እስከ ንበል። ሕልምታት ናብ ጋህዲ ክቕየሩ ዘጸግሙ እኮ ኣይኮኑን። እቲ ንኽሓልም ድፍረት ዘለዎ ንመጻኢኡ በቲ ዝደልዮ ቅርጺ ክፈጥሮ ኣይእግሞን። ንዶክተር ኪንግ ደቂ ኣዳም ዝፋቐሩላን ንሓድሕዶም ብማዕረ ዝከባበሩላን ዓለም ንምፍጣር እዩ ነይሩ ራእይኡ። ካብዚ ዝዓቢ ራእይ ክህሉ ከቶ ኣይክእልን እዩ። ናፖሊዮን ሂል ኣብ ኣስተምህሮኡ ስእለ ኣእምሮ ኩሎም እቶም ንሓደ ሰብ ናብ ዓወት ዘብጽሑ ውጥናት ዝምርሕሉ ዓውደ ስራሕ እዩ። ንሰብ እቲ ዝዓበየ ትዕድልቱ ኣእምሮኡ ምዃኑ ኣይንዘንግዕ። ኣእምሮና ይትንትን፣ የነጻጽር፣ ይመርጽ። ኣብ ርእሲ እዚ ይፈጥር፣ ይቐርጽ፣ ይትንበ፣ ከምኡውን ሓድሽ ሓሳባት የመንጩ። ስእለ ኣእምሮ ልምምድ ወይ ምውስዋስ ኣእምሮና እዩ። መስትያት መንፈስና እውን እዩ። ብሓገዝ ስእለ ኣእምሮ ደቂ ሰብ ነቶም ትሕቴና ዘለዉ ባሕርን ነቶም ልዕሌና ዘለዉ ጠፈርን ተቖጻጺርና፣ ንሓሳብን ተግባርን ኣወሃሂድና ዝበለጸ ምቾት ዘለዎ ህይወት ፈጢርና። ስእለ ኣእምሮ ተኽእሎና ብተግባር ዘይድሩት ምዃኑ እንረጋግጸሉ ዓውደ ስራሕ እዩ ብምባል ተንቲኑ። ህይወት ድምር ኣተሓሳስባና ምዃና ክንግንዘቦ ኣለና። ካብ ዝተበጊስና ስእለ ኣእምሮ ሓደ ካብቶም ብፈጣሪና እተዓደሉ ዝበለጹ መሳርሒታት እዩ ክንብል ንኽእል። ንዝተዓደለካ መሳርሒ ኣብ ግቡእ መዓልኡ ዘይምውዓል ኩሉ ሳዕ ሳዕቤኑ ሓደገኛ ይኸውን። ሓሳባት መናሃርያ ኩሎም ዓወታት እዮም። ዓቢ ሃብቲ ንኽፍጠር ሓደ ሓሳብ ብሓደ ተግባር ክስነ ኣኻሊ እዩ። ማዳም ሲጀይ ዎከር ንስእለ ኣእምሮኣ ብዝግባእ ሳላ ዝኸስከሰት ተጠማቲት ሰብ ክትከውን በቒዓ። ኣብቲ ኣፍሮ ኣሜሪካውያን ብርእሰ ምትሓት ዝሳቐዩሉ ዝነበሩ ዓመታት ሳላ ዓበይቲ ሕልምታት ካብ ምሕላም ኣይበኾረትን። ዎከር ኣብ 1867 ኣብ ሉዊዝያና ካብ ድኻታት ሓረስቶት ተወሊዳ። ሕሱም ድኽነት ከይኣኽላ ኣብ መበል 7 ዓመታ ዝኽትምና ተደሪብዋ። ኣብዚ ዓለም ብህይወት ምንባራ ፍጹም ኣጽሊእዋ። ብዙሕ ግዜ ዝብላዕ እኽሊ ስኢና ጾማ ትውዕልን ትሓድርን ነይራ። ዓቕላ ምስ ጸበባ ዝሓሸ ኣማራጺ እንተረኸበት ናብ ሚሲሲፒ ደልታ ኣምሪሓ። ዝረኸበቶ ዕዮ እናዓየየት ርእሳ ንምኽኣል ሓርኮትኮት ኢላ ኣብ ዝተፈላለያ ስድራ ቤታት ከዲማ። ካብ ገዛ ናብ ገዛ ሸንኮለል እናበለት ክዳውንቲ እንዳማታ ሓጺባ። እቲ ጽቡቕ ነገራ ኣብ ዝለዓለ ደረጃ ንኽትበጽሕ ዘይነጽፍ ሕልሚ ነይርዋ። መሓዙታ ካብ ሕልማ ከበራብርኣ ሃቂነን። ደረት ኣልቦ ስእለ ኣእምሮ ስለ ዝነበራ ብዝኾነ ተጻብኦ ኣይተጎናደበትን። ከም መብዛሕትኦም ተጠመትቲ ሰባት ማዳም ዎከር ብዓይኒ ሓንጎል ሃሰው ትብል ነይራ። ኪንዮቲ ዝነበረቶ ከርፋሕ መነባብሮ ሰጊራ ንትስፍውቲ መጻኢት ዓሊማ ቀዊላ ጠሚታታ። ብስእለ ኣእምሮኣ ኪኖ ዝነበራ ጥሜትን ዕርቃንን ኣማዕድያ፣ እወ ብስእለ ኣእምሮኣ ኣብ መጻኢ ንእትረኽቦ ዕድል ኣጉሊሓ ጠሚታቶ። ከዳሚት ኮይና ኣብ ትሕቲ እንዳ ሃብታማት ኣብ ዝሰርሓትለን ዓመታት ንጸጋታት እዛ ዓለም ብቐረባ ተኸታቲላቶም። ወዮም ሃብታማት ዝያዳ ንኽመላኽዑ ዝገብርዎ ዝነበሩ ጻዕሪ እምብዛ ዓጂብዋ። ጸጉርናን ቆርበትናን ብተፈጥሮኦም ምልኩዓት ምዃኖም ጽኑዕ እምንቶ ነይርዋ። ኪንኡ ንኽውቅቡ ገለ ሓገዛት ከም ዘድልዮም ተሰዊጥዋ። ብፍላይ ንጸጉርን ሕብሪ ቆርበትን ኣፍሮ ኣሜሪካውያን ንምምልኻዕ ገለ ነገር ክገብር ኣለኒ ንበይና ብዕምቆት ኣሰላሲላ። ዕላማኣ ብግቡእ ንምውቃዕ ንኹሎም እትረኽቦም ዕድላት ሓንኲኻ ክትጥቀመሎም ወጢና። ነቲ ዝተለመቶ ሓድሽን ንጹርን ዕላማኣ ንምውቃዕ ለይትን መዓልትን ሃሊኻ። ንጸጉሪ ርእስና ሕብሪ ቆርበትናን ዘወቅቡ ቀመራት ንምርካብ ግብራዊ ስጉምቲ ወሲዳ። ንጥሜታ ተጸሚማ ብትሕቲ 2 ዶላር ጥራይ ወፍሪ ጀሚራ። ንኣተሓሳስባ ቀጻሊ እናዕሞቐት ንተጠላብነት ፍርያታ ክብ ኣቢላቶ። ኣብ ፈለማ ንፍርያታ ገዛ ገዛ እናዞረት ትሸጦ ነይራ። ፍርያታ ኣብ ሓጺር ግዜ ሚልዮናት ጸለምትን ጸዓዱን ደቂ ኣንስትዮ ንኽረኽብኦ ዝሃርፍኦ ኮይኑላ። ኣብ ዋኒና ምስ ተዓወተት ብርክት ዝበላ ተሓጋገዝቲ ሰራሕተኛታት ቆጺራ። እቲ ዝመስረተቶ ኩባንያ ቀጻሊ ኩሉ መዳያዊ ዕቤት የርኢ ነይሩ። ንሳ ኣብ 1919 ክትመውት እንከላ ኣብ መላእ ዓለም 2000 ጨንፈራት ነይሮምዋ። ብሳላ ተበላሓትነታን ጻዕራን እታ ፋልመይቲ ወናኒት ሚልዮን ዶላር ክትከውን ዝበቕዐት ኣፍሪቃዊት ኣሜሪካዊት ተሰምያ። እቲ ዕዉት ኩባንያኣ ቅድም ቀዳድም ኣብ ስእለ ኣእምሮኣ እዩ ክውን ክኸውን ዝበቕዐ። ብንእሽቶ ዋኒን ጀሚራ ደረጃ ብደረጃ ንዕቤታ ኣተኣማማኒ ገይራቶ። ከም ከዳሚት ንመዓልቲ ብሰናቲም ጥራይ መሃያ እናተኸፍለት እንከላ፣ ሓደ መዓልቲ ሃብታም በዓልቲ ዋኒን ክኸውን ኣለኒ ብምባል ሳላ ዝሓለመት፣ እንሆ ከም ኣብነታዊት ሰብ ንመሃረላ ኣለና። ሕለም ይብል ጄሲ ጃክሰን። ዓበይቲ ሕልምታት ሕለም። ካልኦት ካብ ንዋታዊ ሃብቲ ይእጉዱኻ ይኾኑ። ኣእላፋት ስዉራት ኣገባባት ተጠቒሞም እውን የታልሉኻ ይኾኑ። የግዳስ፣ ዋላ ሓደ ሰብ ካብ ምቁጽጻርን ምጥቃምን ስእለ ኣእምሮኻ ክዕንቅጸካ ኣይክእልን እዩ። ብዙሓት ሰባት ብዘይርትዓዊ ኣገባብ ክዕምጹኻ ይኽእሉ ይኾኑ፣ ንሓርነትካ ክገፉኻ እውን ይኽእሉ እዮም። ስእለ ኣእምሮ ንኸይትጥቀመሉ ካብ ውሽጥኻ ክምንጡልካ ግን ዓቕሚ የብሎምን። ኣብ ስእለ ኣእምሮኻ ንስኻ ጥራይ ኢኻ ወትሩ እትዕወት። ኒሕ ጄሲ ጃክሰን ጸዊኻ ዝውዳእ ኣይኮነን። ኣብ ታሪኽ ሕቡራት መንግስታት ኣሜሪካ ንፈለማ ግዜ ንፕረዚደንትነት እተወዳደረ ኣፍሮ ኣሜሪካዊ ንሱ እዩ። ኣብቲ ውድድር ብዘይምዕዋቱ ቂር ኣይበሎን። ሽሕ እኳ ብሳላ ስእለ ኣእምሮኡ ኣብ ትምኒቱ እንተበጽሐ፣ ጌና ካብ ምሕላም ኣየቋረጸን ዘሎ። ንሱ ብዘይንቡር መርዓ ካብ ትሕቲ ዕድመ ጎርዞ ተወሊዱ። ከም ጸሊም ወዲ ወሰንን ብድኽነትን ተነጽሎን ተቖራቢዑ ዓብዩ። ኣብ ስእለ ኣእምሮኡ ሓንቲ መዓልቲ ህቡብ ሰብ ክኸውን ክቱር ባህጊ ነይርዎ። ምእንትዚ መብዛሕትኦም ባህግታቱ ክሰምሩሉ ክኢሎም። ሕጉስ ክትከውን ትደሊ ዶ? ሰላም ኣእምሮ ክህልወካ ትብህግ ዶ? ሓላፍነትን ሃብትን ክትረክብ ትምነ ዶ? ከምዚኦም ዓይነታት ሕልምታት እንተልዮምኻ፣ ኣብ ኣእምሮኻ ኣቐዲምካ ጥራይ ቅረጾም። ኣምላኽ ንደቂ ኣዳም ብምስሉ ከም ዝፈጠረና ዘይምዝንጋዕ። እቲ ናይ መበል 20 ዘመን ዝበለጸ ሳይንቲስት ኣልበርት ኣንስታይን፣ ስእለ ኣእምሮ ካብ ፍልጠት ኣዐርዩ ይበልጽ፣ ከመይሲ ፍልጠት ድሩት ክኸውን እንከሎ፣ ስእለ ኣእምሮ ንመላእ ዓለም ይሓቁፍ፣ ንምዕባለ ይድርኽ፣ ፍልቀት ድማ ይወልድ ብምባል ተንቲኑ። ንሱ ክልሰ ሓሳብ ተዛማድነት ከማዕብል ዝኸኣለ በቲ ኣብ ፊዚክስን ስነ ቁጽርን ዝነበሮ ዓሚቕ ኣፍልጦ ዘይኮነ፣ ንስእለ ኣእምሮኡ ብግቡእ ብምጥቃም እዩ። ንክልሰ ሓሳብ ተዛማድነት ዝተረድኦ ኣብ ጠፈር ንእኩብ ብርሃን ከዋኽብቲ ምስ ረኣየ እዩ። ነቲ ኣብ ኣእምሮኡ ዝነበሮ ስእሊ ተጠቒሙ ብሓገዝ ቀመር ስነ ቁጽሪ ነቲ ክልሰ ሓሳብ ኣረጋጊጽዎ። እቲ ኣብ ሳይንስ ሓቂ ዝኾነ ነገር ኣብ ካልኦት ክፋላት ህይወትና ሓቂ እዩ። ስእለ ኣእምሮ መስትያት መንፈስካ እንተኾይኑ፣ ኣብ ቅድሚ እቲ መስትያት ደው ኢልካ ንገዛእ ርእስኻ ከም ዊንታኻ ጌርካ ክትርእያ ፍጹም መሰል ኣለካ። እወ፣ ካብ ነጸብራቕ እቲ መስትያት እትብህጎ ዋኒን፣ ክትሓኹሮ እትሓልሞ ጽፍሒ ሓላፍነት ብቐጥታ ኣብ ኣእምሮኻ ክትቀርጾ ትኽእል። ስእለ ኣእምሮኻ ንዓኻ ጥራይ እዩ ዝብጽሓካ። ክንዲ ዝኾነ ብዘይ ቀልዓለም ተጠቐመሉ። ዋላ ከይተፈለጠና ኣብ ፈጠራዊ ሕልሚ ንጽመድ ኢና። ወለዲ ንወጻኢታት መምሃሪ ደቆም ክሽፍኑ ውጥን ከውጽኡ እንከለዉ፣ ሓደ ነጋዳይ ዋኒን ክኸፍል ክሓስብ እንከሎ፣ ገለ ካብ ኣብነታት ኣእምሮና ኣብ ፈጠራዊ ሕልሚ ዘለዎ ክእለት እዩ። ፈጠራዊ ስእለ ኣእምሮ ኣብ ህይወትና ምምሕያሽ ንምምጻእ እንገብሮ ክእለት እዩ። ንስእለ ኣእምሮኦም ብምልኣት ዝጥቀሙሉ ሰባት ብዘይ መጠን ውሑዳት እዮም። ንስእለ ኣእምሮኻ እንተዘይተጠቂምካሉ፣ ልክዕ ከም ዝመረተ ኣቕሓ ካብ ጥቕሚ ወጻኢ ይኸውን። ፈጠራዊ ሕልሚ ኣብ ፍልስፍና፣ ሳይንስ፣ ቅብኣ፣ ስነ ጽሑፍ፣ ስነ ግጥሚ፣ ሙዚቃ፣ ወዘተ ኣመና ኣገዳሲ እዩ። ካብ ፈጠራ ኮቶ ክትርሕቕ የብልካን፣ ቀጻሊ ክትፈጥር ይግባእ። ነፍሲ ወከፍ ሓዳስ ቃል፣ ነፍሲ ወከፍ ሓሳብ፣ ነፍሲ ወከፍ ተግባር ንህይወትና ትቕይሮ። ኣብ ፈጠራዊ ዕዮ እንተዘይተዋፊርካ፣ ፈጺምካ ሕጉስ ክትከውን ኣይትኽእልን። ፈጠራ ዘይብሎም ዕዮን ህይወትን ምሒር ኣሰልከይቲ ይኾኑ። ኣብ ዕዮኻ ምርጫ እንተሃልዩካ፣ ፍሉይ ዝኾነ ዕዮ ኣበርክት። ነቲ ኣብ ውሽጥኻ ዘሎ ድጉል ተውህቦ ብፈጠራዊ ኣተሓሳስባ ጥራይ ኢኻ ንግዳም ክተውጽኦ እትኽእል። ብኣንፈት ሕልምኻ ብርእሰ ተኣማንነት መርሽ። ኣብ ስእለ ኣእምሮኻ ንበር። ሄንሪ ዴቪድ ቶሩ። ልዕሊ ስእለ ኣእምሮና ክንበርር ኣይንኽእልን ኢና። ሎረን ቤከል። እንተኾይኑ፣ ኣብ ቅድሚ እቲ መስትያት ደው ኢልካ፣ ንገዛእ ርእስኻ ከም ዊንታኻ ጌርካ ክትርእያ ፍጹም መሰል ኣለካ። እወ፣ ካብ ነጸብራቕ እቲ መስትያት እትብህጎ ዋኒን፣ ክትሓኹሮ እትሓልሞ ጽፍሒ ሓላፍነት ብቐጥታ ኣብ ኣእምሮኻ ክትቀርጾ ትኽእል። ስእለ ኣእምሮኻ ንዓኻ ጥራይ እዩ ዝብጽሓካ። ክንዲ ዝኾነ፣ ብዘይ ቀልዓለም ተጠቐመሉ። ዋላ ከይተፈለጠና ኣብ ፈጠራዊ ሕልሚ ንጽመድ ኢና። ወለዲ ንወጻኢታት መምሃሪ ደቆም ክሽፍኑ ውጥን ከውጽኡ እንከለዉ፣ ሓደ ነጋዳይ ዋኒን ክኸፍል ክሓስብ እንከሎ፣ ገለ ካብ ኣብነታት ኣእምሮና ኣብ ፈጠራዊ ሕልሚ ዘለዎ ክእለት እዩ። ፈጠራዊ ስእለ ኣእምሮ ኣብ ህይወትና ምምሕያሽ ንምምጻእ እንገብሮ ክእለት እዩ። ንስእለ ኣእምሮኦም ብምልኣት ዝጥቀሙሉ ሰባት ብዘይ መጠን ውሑዳት እዮም። ንስእለ ኣእምሮኻ እንተዘይተጠቂምካሉ፣ ልክዕ ከም ዝመረተ ኣቕሓ ካብ ጥቕሚ ወጻኢ ይኸውን። ፈጠራዊ ሕልሚ ኣብ ፍልስፍና፣ ሳይንስ፣ ቅብኣ፣ ስነ ጽሑፍ፣ ስነ ግጥሚ፣ ሙዚቃ፣ ወዘተ ኣመና ኣገዳሲ እዩ። ካብ ፈጠራ ኮቶ ክትርሕቕ የብልካን፣ ቀጻሊ ክትፈጥር ይግባእ። ነፍሲ ወከፍ ሓዳስ ቃል፣ ነፍሲ ወከፍ ሓሳብ፣ ነፍሲ ወከፍ ተግባር ንህይወትና ትቕይሮ። ኣብ ፈጠራዊ ዕዮ እንተዘይተዋፊርካ፣ ፈጺምካ ሕጉስ ክትከውን ኣይትኽእልን። ፈጠራ ዘይብሎም ዕዮን ህይወትን ምሒር ኣሰልከይቲ ይኾኑ። ኣብ ዕዮኻ ምርጫ እንተሃልዩካ፣ ፍሉይ ዝኾነ ዕዮ ኣበርክት። ነቲ ኣብ ውሽጥኻ ዘሎ ድጉል ተውህቦ ብፈጠራዊ ኣተሓሳስባ ጥራይ ኢኻ ንግዳም ክተውጽኦ እትኽእል። ብኣንፈት ሕልምኻ ብርእሰ ተኣማንነት መርሽ። ኣብ ስእለ ኣእምሮኻ ንበር። ሄንሪ ዴቪድ ቶሩ። ልዕሊ ስእለ ኣእምሮና ክንበርር ኣይንኽእልን ኢና። ሎረን ቤከል። እንተኾይኑ፣ ኣብ ቅድሚ እቲ መስትያት ደው ኢልካ፣ ንገዛእ ርእስኻ ከም ዊንታኻ ጌርካ ክትርእያ ፍጹም መሰል ኣለካ። እወ፣ ካብ ነጸብራቕ እቲ መስትያት እትብህጎ ዋኒን፣ ክትሓኹሮ እትሓልሞ ጽፍሒ ሓላፍነት ብቐጥታ ኣብ ኣእምሮኻ ክትቀርጾ ትኽእል። ስእለ ኣእምሮኻ ንዓኻ ጥራይ እዩ ዝብጽሓካ። ክንዲ ዝኾነ፣ ብዘይ ቀልዓለም ተጠቐመሉ። ዋላ ከይተፈለጠና ኣብ ፈጠራዊ ሕልሚ ንጽመድ ኢና። ወለዲ ንወጻኢታት መምሃሪ ደቆም ክሽፍኑ ውጥን ከውጽኡ እንከለዉ፣ ሓደ ነጋዳይ ዋኒን ክኸፍል ክሓስብ እንከሎ፣ ገለ ካብ ኣብነታት ኣእምሮና ኣብ ፈጠራዊ ሕልሚ ዘለዎ ክእለት እዩ። ፈጠራዊ ስእለ ኣእምሮ ኣብ ህይወትና ምምሕያሽ ንምምጻእ እንገብሮ ክእለት እዩ። ንስእለ ኣእምሮኦም ብምልኣት ዝጥቀሙሉ ሰባት ብዘይ መጠን ውሑዳት እዮም። ንስእለ ኣእምሮኻ እንተዘይተጠቂምካሉ፣ ልክዕ ከም ዝመረተ ኣቕሓ ካብ ጥቕሚ ወጻኢ ይኸውን። ፈጠራዊ ሕልሚ ኣብ ፍልስፍና፣ ሳይንስ፣ ቅብኣ፣ ስነ ጽሑፍ፣ ስነ ግጥሚ፣ ሙዚቃ፣ ወዘተ ኣመና ኣገዳሲ እዩ። ካብ ፈጠራ ኮቶ ክትርሕቕ የብልካን፣ ቀጻሊ ክትፈጥር ይግባእ። ነፍሲ ወከፍ ሓዳስ ቃል፣ ነፍሲ ወከፍ ሓሳብ፣ ነፍሲ ወከፍ ተግባር ንህይወትና ትቕይሮ። ኣብ ፈጠራዊ ዕዮ እንተዘይተዋፊርካ፣ ፈጺምካ ሕጉስ ክትከውን ኣይትኽእልን። ፈጠራ ዘይብሎም ዕዮን ህይወትን ምሒር ኣሰልከይቲ ይኾኑ። ኣብ ዕዮኻ ምርጫ እንተሃልዩካ፣ ፍሉይ ዝኾነ ዕዮ ኣበርክት። ነቲ ኣብ ውሽጥኻ ዘሎ ድጉል ተውህቦ ብፈጠራዊ ኣተሓሳስባ ጥራይ ኢኻ ንግዳም ክተውጽኦ እትኽእል። ብኣንፈት ሕልምኻ ብርእሰ ተኣማንነት መርሽ። ኣብ ስእለ ኣእምሮኻ ንበር። ሄንሪ ዴቪድ ቶሩ። ልዕሊ ስእለ ኣእምሮና ክንበርር ኣይንኽእልን ኢና። ሎረን ቤከል። እንተኾይኑ፣ ኣብ ቅድሚ እቲ መስትያት ደው ኢልካ፣ ንገዛእ ርእስኻ ከም ዊንታኻ ጌርካ ክትርእያ ፍጹም መሰል ኣለካ። እወ፣ ካብ ነጸብራቕ እቲ መስትያት እትብህጎ ዋኒን፣ ክትሓኹሮ እትሓልሞ ጽፍሒ ሓላፍነት ብቐጥታ ኣብ ኣእምሮኻ ክትቀርጾ ትኽእል። ስእለ ኣእምሮኻ ንዓኻ ጥራይ እዩ ዝብጽሓካ። ክንዲ ዝኾነ፣ ብዘይ ቀልዓለም ተጠቐመሉ። ዋላ ከይተፈለጠና ኣብ ፈጠራዊ ሕልሚ ንጽመድ ኢና። ወለዲ ንወጻኢታት መምሃሪ ደቆም ክሽፍኑ ውጥን ከውጽኡ እንከለዉ፣ ሓደ ነጋዳይ ዋኒን ክኸፍል ክሓስብ እንከሎ፣ ገለ ካብ ኣብነታት ኣእምሮና ኣብ ፈጠራዊ ሕልሚ ዘለዎ ክእለት እዩ። ፈጠራዊ ስእለ ኣእምሮ ኣብ ህይወትና ምምሕያሽ ንምምጻእ እንገብሮ ክእለት እዩ። ንስእለ ኣእምሮኦም ብምልኣት ዝጥቀሙሉ ሰባት ብዘይ መጠን ውሑዳት እዮም። ንስእለ ኣእምሮኻ እንተዘይተጠቂምካሉ፣ ልክዕ ከም ዝመረተ ኣቕሓ ካብ ጥቕሚ ወጻኢ ይኸውን። ፈጠራዊ ሕልሚ ኣብ ፍልስፍና፣ ሳይንስ፣ ቅብኣ፣ ስነ ጽሑፍ፣ ስነ ግጥሚ፣ ሙዚቃ ወዘተ ኣመና ኣገዳሲ እዩ። ካብ ፈጠራ ኮቶ ክትርሕቕ የብልካን፣ ቀጻሊ ክትፈጥር ይግባእ። ነፍሲ ወከፍ ሓዳስ ቃል፣ ነፍሲ ወከፍ ሓሳብ፣ ነፍሲ ወከፍ ተግባር ንህይወትና ትቕይሮ። ኣብ ፈጠራዊ ዕዮ እንተዘይተዋፊርካ፣ ፈጺምካ ሕጉስ ክትከውን ኣይትኽእልን። ፈጠራ ዘይብሎም ዕዮን ህይወትን ምሒር ኣሰልከይቲ ይኾኑ። ኣብ ዕዮኻ ምርጫ እንተሃልዩካ፣ ፍሉይ ዝኾነ ዕዮ ኣበርክት። ነቲ ኣብ ውሽጥኻ ዘሎ ድጉል ተውህቦ ብፈጠራዊ ኣተሓሳስባ ጥራይ ኢኻ ንግዳም ክተውጽኦ እትኽእል። ብኣንፈት ሕልምኻ ብርእሰ ተኣማንነት መርሽ። ኣብ ስእለ ኣእምሮኻ ንበር። ሄንሪ ዴቪድ ቶሩ። ልዕሊ ስእለ ኣእምሮና ክንበርር ኣይንኽእልን ኢና። ሎረን ቤከል። እንተኾይኑ፣ ኣብ ቅድሚ እቲ መስትያት ደው ኢልካ ንገዛእ ርእስኻ ከም ዊንታኻ ጌርካ ክትርእያ ፍጹም መሰል ኣለካ። እወ፣ ካብ ነጸብራቕ እቲ መስትያት እትብህጎ ዋኒን ክትሓኹሮ እትሓልሞ ጽፍሒ ሓላፍነት። ምዕራፍ 13። ንእምንቶ ዶ ሕቶ። ቅድም ቀዳድም እምንቶ ክህልወካ ይግባእ። ፔተር ፓን። ወትሩ ክትኣምን ይቐልል ካብ ክትክሕድ። ኣእምሮና ብተፈጥሮኡ መረጋገጺ እዩ። ጆን ብሮ። እምንቶ ንብዙሓት ጉዳያት ይጠርንፍ። እምንቶ ምስ ኣድማሳዊ ሓይልታት እትወሃሃደሉ ንቕሓት እዩ። እምንቶ ክህልወካ ጥራይ ኣይኮነን ዘለዎ፣ ብዝግባእ ክትጥቀመሉ ይግባእ። እምንቶ ኩነተ ኣእምሮ እዩ። ነባሪ ዓወት ንምዕታር ኣብ እተካይዶ ጻዕሪ ብዘይ መጠን ይጠቕመካ። እምንቶኻ ልኡም ክኸውን የብሉን። ንጡፍ እምንቶ ንገዛእ ርእስኻ ምስ ዶብ ኣልቦ ብልሒ ኣእምሮ ምቑራን እዩ። እወታውን ንጹርን ኣረኣእያ እንተዘይብልካ፣ ንጡፍ እምንቶ ከተመሓድር ኣይከኣልን እዩ። ንኸምዚ ዓይነት እምንቶ ብመንገዲ ትዕዝብቲ፣ ፈተነ፣ ስምዒት፣ ጸሎት፣ ኣስተንትኖ፣ ሓሳባት ከተማዕብሎ ትኽእል። ንነገራት ጽልዋኦምን ብዓይንኻ ብምርኣይ ወይ ብመንገዲ እትኣምኖም ሰባት ዝህብዎ ርእይቶ ክትፈልጦም ትኽእል። ብዛዕባ ዶብ ኣልቦ ብልሒ ኣእምሮ ኣብ እተካይዶ ምርምር፣ ኣብ ውሽጢ ግዳማዊ ኣድማስ ወይ ኣብ ውሽጢ ገዛእ ርእስኻ ክትጉርጉር ትኽእል። ተመራመርቲ ሰባት ኣብ ግዳማዊ ዓለም ኩሉ ሳዕ መርትዖ ዶብ ኣልቦ ብልሒ ኣእምሮ ይርእዩ። ኩሎም መስርሓት ተፈጥሮ ምዕሩያት እዮም። ሎሚ ጸሓይ ብምብራቕ በሪቓ፣ ንጽባሒቱ ብምዕራብ ኣይትበርቕን እያ። ባህርያዊ ሕጊ ኣብ ዝኾነ ቦታ ዓቢ ጽልዋ ኣለዎ። ከምዚ ዓይነት ምዕሩይነት፣ ከምዚ ዓይነት ተመኣዛዝነት ንሕጊ ብንጹር ዘመልክቶ እንተልዩ፣ ውሕሉል ውጥንን ንጹር ዕላማን ምህላዎም እዩ። ሓንሳእ እሞ ናብታ ኣብ ኢድካ ዝኣሰርካያ ሰዓት ተመልከት። ሰዓትካ ብዘይ ዝተወደነ ብልሒ ኣእምሮ ክትስናዕ ኣይምኸኣለትን። እቲ ንዓኣ ዝሰንዐ ብልሒ ኣእምሮ ንባዕሉ መሳርሒ ናይ ባህርያዊ ምዕሩይነት ኣድማስ እዩ። ነታ ሰዓት ፋሕ ኣቢልካ ኣብ ሓደ ሕቱም ታኒካ ኣእቲኻ፣ ነታ ታኒካ ሻሕሻሕ ኣቢልካ ኣንቀሳቕሶ። ነዚ መስርሕ ዋላ ንሚልዮን ዓመታት ቀጽሎ። እቲ ፋሕፋሕ ዝበለ ኣቑሑ ሰዓትካ ብሃውሪ ግቡእ ቦትኡ ሒዙ፣ እታ ሰዓት ክትዓዪ ኣይትኽእልን እያ። ብግቡእ እትዓዪ ሰዓት ንኽትስንዕ ብሃውሪ ዘይኮንካ እተወደነ ብልሒ ኣእምሮ የድልየካ። ኣድማስ ብዘይ ማእለያ ዘይብሎም ብልሒ ኣእምሮ ነዚ ሕጂ ሒዝዎ ዘሎ ቅርጺ ክሕዝ ከቶ ኣይምኸኣለን። ንግዳማዊ ዓለም ተስተማቕረሎም ብዙሓት ህዋሳት ኣለዉኻ። ምርኣይ፣ ምስማዕ፣ ምስትምቓር፣ ምሽታትን ምድህሳስን። ምስ ካልኦት ሓቅታት ዘራኽቡኻ ካልኦት ህዋሳት ኣለዉኻ። ብልጫ ኪዳን ኣእምሮ ምስ ካልኦት ተወሃሂድካ ዓቢ ፈጠራዊ ዕዮ ተበርክት። ኣእምሮ ምስ ኣእምሮ ይራኸብ። ትሕተ-ውኖ ነፍሲ ወከፍ ኣባል ከፊቱ ናብ ዶብ ኣልቦ ብልሒ ኣእምሮ ይቕይሮ። ወንኻ ምስዞም ሓይልታት ዘራኽበካ ብልሒ እዩ። ኣብ ጸሎት ኣብ እትጽመደሉ ነዞም ውሽጣዊ ሓይልታት ትብርብሮም። ሓይሊ ናይዞም ተመክሮታት ንታሪኽ ደቂ ሰብ ቀጻሊ ዝተፈላለዩ ቅርጺ የትሕዞ ኣሎ። ዘይክማህ ውሽጣዊ ሓይሊ ማህተማ ጋንዲ ካብ ሃገረ ህንዲ ሰጊሩ ንማሕበራውን ፖለቲካውን ለውጥታት ዓለምና ኣዐርዩ ጸልይዎ። እዚ ክእለት ኣእምሮ ደቂ ሰብ ናብ እወታዊ ዝምድና ዶብ ኣልቦ ብልሒ ኣእምሮ የምርሓና ኣሎ። ንስኻ እውን ናብዚ ዝምድና ብምእታው ንውልቃዊ ዕላማኻ ኣብ ህይወት ከተቀላጥፎ ትኽእል ኢኻ። ዓለም ብዓለማ ነቲ ጸጽቡቑ ባህሪ እንተወሪሳቶ፣ ዓለምና ናብ ገነት ዘይትልወጠሉ ምኽንያት ክህሉ ኣይክእልን። እምንቶ ብልምምድን ስልጠናን ንዶብ ኣልቦ ብልሒ ኣእምሮ እትቕበለሉ ኩነተ ኣእምሮ ምዃኑ ዘክር። ግብራዊ እምንቶ ማለት ንሓይሊ ዶብ ኣልቦ ብልሒ ኣእምሮ ኣብ ንጹር ዕላማኻ ምውዓል እዩ። ግብራዊ እምንቶ ዲናሞ ሳይንስ ውልቃዊ ዓወት እዩ። ምንጪ ሓይሊ ንሓሳባትካ ናብ ተግባር እትቕይረሉ እውን እዩ። ኣብ እምንቶ ንሓንጎልካ ምሉእ ብምሉእ ከፊትካ ዋሕዚ ዶብ ኣልቦ ብልሒ ኣእምሮ ክትቅበል ኣለካ። ንኣእምሮኻ ጥራይ ምሉእ ብምሉእ ክትቆጻጸር መሰል ከም ዘለካ ኣይትዘንግዕ። ኣእምሮኻ ብስሩዕ ንሓይሊ ዶብ ኣልቦ ብልሒ ኣእምሮ ክፉት ምህላዉ ኣረጋግጽ። ንዋሕዚ ብልሒ ኣእምሮ ክትገትእ ክትብል ዝኾነ ምስምስ ኣይተቕርብ። ከምቲ ብርሃን ጸሓይ ፕሪዝም ክሓልፍ እንከሎ ናብ ሕብሪ ቀስተ ደበና ዝመቓቐል፣ ዶብ ኣልቦ ብልሒ ናብ ኣእምሮና ክኣቱ እንከሎ ድማ ናብ ብዙሓት ቅርጽታት ይፈላለ። ክንዲ ዝኾነ ኣእምሮና ብዋሕዚ ሓሳባት ኣይመልእን። እኳ ደኣ ብኣንጻሩ ካብቲ ዝነብሮ ዓቐን መሊሱ ይምጠጥ። ክዕወት ኣይክእልን እየ ወይ ኣይርድኣንን እዩ ዝብል ኣተሓሳስባ እንተ ኣንቂድካ ግና ኣእምሮና ንእለቱ ክጠምም ይጅምር። እምንቶ ኣሎኒ ኢልካ ንእለቱ ዓቢ ውጽኢት ክትጽበ የብልካን። እምንቶ ቀጻሊ ክኹስኮስ ዘለዎ ኩነተ ኣእምሮ እዩ። ኣብ እዋኑ ምስ ኣማዕበልካዮ እውን ቀጻሊ ክትግምግሞ የድልየካ። ንኣእምሮኻ ካብ ኩሎም ኣሉታውያን ሓሳባት ናይ ድኽነት፣ ፍርሒ፣ ሕማምን ዘይምስናይን ኣጽርዮ። ብድሕሪኡ ብመንገዲ እዞም ዝስዕቡ ሰለስተ ደረጃታት ንእምንቶኻ ህነጽ። ሀ፣ ዕላማኻ ንምውቃዕ ንጹር ባህጊ ኣማዕብል። ምስቶም መሰረታውያን ደረኺት ደቂ ሰብ ድማ ኣወሃህዶ። ለ፣ ባህግኻ ንምርካብ ንጹርን ውሱንን ውጥን ኣውጽእ። ሐ፣ ውጥንካ ንምትግባር ኣብ እትጽዕረሉ እዋን ብድሕሪኡ ንነፍሲ ወከፍ ጻዕሪ ውኖኻ ኣኸትሎ። በቲ ብዝሒ ኣብ እምንቶ ብልሒ ኣእምሮ እትዓዮ መጠን ሓይሊ ኣእምሮኻ ኣጸቢቑ ይኽፈት። እቲ ሓይሊ ኣብ ህይወትካ ዝያዳ ክሰርሕ ምስ ኣስተውዓልካሉ፣ ኣብ እምንቶኻ ክትጸቅጥ ይቐለልካ። እቲ መስርሕ መሳሊ ዑደት እዩ። ግድል ምስ ዘጋጥመካ፣ ነዚ ዘይክማህ እምንቶኻ ኣብ ስራሕ ተውዕሎ። ትሕተ ውኖኻ ድሮ ክትዕወት ምዃንካ እምንቶ ከም ዘለካ ተለማሚድዎ እዩ። ዕድላትካ ክትፈትሕ እንከለኻ፣ ንትሕተ ውኖኻ ተወከስ። ውጥንካ ምስ ኣውጻእካ፣ ንእለቱ ንትግባረኡ ተንቀሳቐስ። ኣይትጠራጠር፣ ኣይትንበርከኽ፣ ኣይትጨነቕ ወይ ኣይትፍራሕ። ኣተግብሮ ጥራይ። ውጥንካ ከም ትጽቢትካ እንተዘይሰሚሩልካ፣ ነቲ መስርሕ ድገሞ። እምንቶኻ ንኽትሃንጽን ንኣእምሮኻ ክሳብ መጨረሻ ንኽትከፍቶን ነዊሕ ግዜ ዝወስድ መስርሕ እዩ። እቲ ብመንገዲ እምንቶኻ ዝሓንጸጽካዮ ውጥን ንምትግባሩ ደገፍ ካልኦት ሰባት ዘድልየካ እንተኾይኑ፣ ሰባት ኣብ ምምራጽ ወሓለ ክትከውን ይግብኣካ። ልዕሊ ዓቕምኻ ገንዘብ ኣብ ዝሓትት ዋኒን ክትነጥፍ እንተወጢንካ እውን፣ ኣለቃሕቲ ንኽትረክብ ፍሉይ ሜላ ተጠቐም። ልዕሊ ዓቕመይ እዩ ኢልካ ካብ እምንቶኻ ክትፍንተት የብልካን። እምንቶ ዝህልወካ ክትጥቀመሉ እንተኽኢልካ ጥራይ እዩ። ጭዋዳታትካ ዘይትጥቀመሎም እንተኾንካ፣ ክምዕብሉ ኣይክእሉን እዮም። ቀጻሊ ተግባር ብንጹር ዕላማ እንተተደጊፉ እዩ ድማ ንእምንቶኻ ክብ ዘብሎ። ንእምንቶኻን እወታዊ ኣተሓሳስባኻን እተማዕብለሎም ስጉምትታት ከነስዕብ። ሓደ፣ ንጹር ዕላማ ሓንጺጽካ ንምትግባሩ ተንቀሳቐስ። ብቐዳምነት እንታይ ከም ዘድልየካ ፈሊጥካ፣ ንዕኡ ንኽትፈጥሮ ኣበርቲዕኻ ስራሕ። ዕላማ ባህግኻ ትርጉም ዘለዎ፣ ብዓቕምኻ ክትጭብጦ እትኽእል ምዃኑን ኣረጋግጽ። ንገዛእ ርእስኻ ንግዝያዊ ረብሓ ኣይትሽጣም። ኣብ ዘየርብሕን ተመሊሱ ዘዋርደካን ነገር ኣይትጨማለቕ። ክልተ፣ እቶም ኣብ እዋን ቀትሪ ዘይተኸሰቱልካ ሓሳባት ብሕልሚ ክረኣዩኻ ከም ዝኽእሉ ኣይትዘንግዕ። ምእንትዚ ንሕልምኻ ዋጋ ሃቦ። ንትርጉም ጸሎት ሸለል ኣይትበሎ። ንሓደ ዕላማኻ ምስ ወቓዕካ፣ ንእለቱ ካልእ ሓድሽ ዕላማ ሓንጽጽ። ንገዛእ ርእስኻ ኣትሒትካ ኣይትምዘና። መንእሰይ ቢል ጌትስ ኩባንያ ሶፍትዌር ብምምስራት ኣብ መበል 35 ዓመቱ ካብ ማክዶናልድ፣ ዲስኒ ከምኡውን CBS ዝሃብተመ ክኸውን በቒዑ። ኣብኡ ጠጠው ኢሉ ድዩ? ኣይፋሉን። ንገዛእ ርእሱን ኮርፖሬሽኑን ንኸዕቢ ብዙሕ ሓሊሙ። ኣብ መበል 37 ዓመቱ ነተን ኣብ ቤት ጽሕፈት ዝርከባ ማሽናት፣ ቴሌፎን፣ ፋክስ፣ ኮምፒተር ከራኽበን ዓጢቑ ተላዒሉ። ተዓዊቱ ድማ። ኣብኡ እውን ኣየብቅዐን። ክሳብ ለይቲ። ምዕራፍ 14፣ ዋጋ ህይወት። ኣነ ንስኻ እንተዝኸውን፣ ነቲ ክብሪ ዝህቦ ደው ምበልኩሉ። ቤንጃሚን ሜየስ። ርእሰ ጽልኣት ጊላነት ኣእምሮ ኮይኑ ውጽኢቱ ድኽነት፣ ድንቁርናን ገበንን እዩ። ሱዛን ተይለር። ሓደ ድኻ ኣፍሪቃዊ ሓረስታይ፣ "ኦ ኣምላኸይ፣ ብዛዕባ ገዛእ ርእሰይ ጽቡቕ ኣረኣእያ ንኽህልወኒ ሓግዘኒ" እናበለ መዓልታዊ ይጽሊ ነይሩ። ኣነ ንገዛእ ርእሰይ ዘየኽብራ እንተኾይነ፣ ከመይ ኣቢለ ካልኦት ከኽብሩኒ ክጽበ ይኽእል? ዓለም በቲ ንገዛእ ርእስኻ እትጥምታ ዓይኒ እያ እትመዝነካ። እቶም ንገዛእ ርእሶም ልዑል ክብሪ ዝህቡ፣ ካብ ካልኦት እኹል ኣኽብሮት ይረኽቡ። ወዮም ንገዛእ ርእሶም ዘሕስሩ ግና ብኻልኦት ሰባት ውርደትን ምንእኣስን ይገጥሞም። ደቂ ኣዳም ክረኽብዎም ዝህንጠዩ ክልተ ዓበይቲ ጉዳያት ኣለዉ። እቲ ቀዳማይ ሓጎስ ንምርካብ እዩ። እቲ ካልኣይ ንዋታዊ ሃብቲ ወይ ጸጋ ንምርካብ ይኸውን። ነዚኦም ኣብ ምጭባጥ እወታዊ ርእሰ ምስልኻ ኣመና ኣገዳሲ እዩ። ኣብ ገዛእ ርእስኻ ዘይትኣምን እንተኾንካ፣ ኮቶ ሕጉስ ክትከውን ኣይትኽእልን። ርእሰ ምስልኻ ንመንፈሳውን ንዋታውን ሃብቲ ክረክብ ድልው እንተኾይኑ፣ ባዕሉ ተሃንዲዱ ዝሕቆፈካ ሃብቲ የለን። ኣብ ካልኦት ሰባት ምእማን ዝጽላእ እኳ እንተዘይኮነ፣ ቅድምን ልዕልን ኩሉ ነገር ኣብ ገዛእ ርእስኻ ክትኣምን ኣለካ። እዚ ድማ ብመንገዲ ርእሰ ምስሊ ክዕመም ይኽእል። ነዚ ሓቂ ኣብ መዓሙቕ ኣእምሮኻ እንተ ቀቢርካዮ፣ ሓድሽ፣ ሓያል ከምኡውን እተሓደሰ ስምዒት ከነቓቕሓካ እዩ። ኣቐዲምካ ህላወኡ ዘይትፈልጦ ዝነበርካ ንቕሓት ክዓስለካ እዩ። ንሓይሊ እወታዊ ርእሰ ምስሊ እንተ ጋሊህካዮ፣ ናብ ቅኑዕን ሓቀኛን ደረጃ ዓወት ክትሓኩር ኢኻ። ቅድሚ ዘመና ኣተም፣ ሊቃውንቲ ንሓደ ሰብ ብትሕዝቶ ስነ ቀመምን ንዋትን ክሽንንዎ እንከለዉ፣ ኣስታት 32 ዶላር ጥራይ ይትምንዎ ነይሮም። ኣብዚ ቀረባ እዋን እቲ ሚዛን ምሒር ግጉይ ምዃኑ ተቓሊዑ ኣሎ። ዘመናውያን ተመራመርቲ ኣብ ኣካላት ደቂ ሰብ ዘሎ ኣቶሚካዊ ሃይድሮጅን ንሓንቲ ኣዝያ ምዕብልቲ ኢንዱስትርያዊት ሃገር ንሓደ ሰሙን ንኤሌክትሪካዊ ጠለባታ ምሸፈኖ በሃልቲ እዮም። እዚ ማለት ልዕሊ 11 ሚልዮን ኪሎዋት ሰዓታት ኣብ ልዕሊ ፓውንድ ምዃኑ እዩ። ብገንዘብ ምስ ዝተመን ዋጋ 85 ቢልዮን ዶላር ይግመት። ኣብ ርእሲ እዚ፣ እዞም ኤሌክትሮናትን ኣተማትን ንጥረ ነገራት ጥራይ ዘይኮኑ፣ ማዕበላት ህይወታውያን ጸዓት እውን እዮም። ማዕበላት ህይወታውያን ጸዓት እውን እዮም። እዞም ማዕበላት ምስ ዝትንስኡ፣ ንገዛእ ርእሶም ቅጥዒ ብዘለዎ መንገዲ ይብትኑ። ነጸብራቖምን ምንቅስቓሶምን ብኣዒንቲ ደቂ ሰብ ዝረኣዩ ኣይኮኑን። ብተወሳኺ፣ ንሓንጎል ወዲ ሰብ ብመካኒካዊ መዳይ እንተ ቀሚርካዮ፣ ዋጋ ብዙሓት ቢልዮናት ዶላራት እዩ። ኣብዚ ምዕራፍ ክትኮረሉ ተደልዩ ዘሎ ነጥቢ፣ ንስኻ ኪኖ ብዓይኒ ዝጥመት ዋጋ ከም ዘለካ ንምዝኽኻር እዩ። ንስኻ ብዘይ መጠን ክቡር ፍጥረት ኢኻ። ካባኻ ዝተፈለየ እምበር፣ ካባኻ ዝኸብር ሰብ የለን። ኣብ ትሕቲ ዝኾነ ይኹን ኩነት ሃሉ፣ ንስኻ እምብዛ ክቡር ፍጥረት ምዃንካ ኣይትዘንግዕ። ኣብ ዝሃለኻ ሃሉ፣ ንገዛእ ርእስኻ ብዋጋ እቲ ወርሓዊ እትወስዶ ቁንጣሮ ደሞዝ ክትመዝና የብልካን። ጄሲ ጃክሰን፣ ኣነ ክቡር ፍጥረት እየ። ኣነ 1000 ግዜ ጸሊም እንተኾንኩ ክቡር ሰብ እየ። 1000 ግዜ ድኽነት ንዋት እንተሃለወኒ ክቡር ሰብ እየ። ኣነ እኮ ወዲ ኣምላኽ እየ እናበለ ኣብ ኦፕሬሽን ፑሽ ዝሰመዮ ጎስጓስ ይምድር ነይሩ። ጃክሰን ሓቂ እዩ። ኣነ ክቡር እየ። ሰማዒ፣ ንስኻ እውን ክቡር ኢኻ። ነፍሲ ወከፍና ክቡራት ፍጥረት ኢና። የግዳስ፣ እቲ ናይ ብሓቂ እንታይነትና እቲ ኣብ ሓንጎልና እንቐርጾ እዩ። ህቡብ ተመራማሪ ታሪኽ ኣፍሮ ኣሜሪካዊ ቻርለስ ዊስሊ፣ ብዙሓት ሰባት ንዓወቶም ኣብ ህይወት ምስ እንታይነቶም እምበር ምስ ዘኻዕብትዎ ፍልጠት ኣየተኣሳስርዎን እዮም። ኣብ ኣሜሪካ ዝነበረ ዓሌትነት ንነዊሕ ዓመታት ንኽቕጽል ጠንቂ ዝኾነ ድማ ርእሰ ምስሊ እዩ ብምባል ይትንትን። ርእሰ ምስሊ ካብ ግዜ ህጻንነት ኣትሒዙ ይህነጽ። ብኣተሓሳስባን ተመክሮን ፍሽለትን ዓወትን የምዕብል። ነፍሲ ወከፍና ብክውንነት ዘይኮና፣ በቲ ኣብ ኣእምሮና ከም ክውንነት እንቐርጾ ኢና እንዋሳእ። ኣብ ገዛእ ርእስና ዘለና ስምዒት ንኹሉ ህይወትና ይጸልዎ። ኣብ ስራሕና፣ ስድራና፣ ሕብረተሰብና እነበርክቶም እጃም በቲ ንገዛእ ርእስና ባዕልና እንመዝና መስፈሪ ይምጠጥ። ንፍጻሜታት እንህቦም ግብረ መልሲ ንገዛእ ርእስና ብእንሓስባ ይውሰን። ሊቅ ኣልበርት ሁባርድ፣ ድራማ ገዛእ ርእስና ነጸብራቕ ውሽጣዊ ራእይና እዩ ክብል ጽሒፉ ኣሎ። ምእንቲ እዚ፣ ርእሰ ምስሊ ምስጢር ኩሎም ዓወታትን ፍሽለታትን እዩ። ንፍለጦ ኣይንፍለጦ፣ ኣብ ኣእምሮና እተቐመረ ምስሊ ገዛእ ርእስና ኣለና። እዚ ምስሊ ንኻልኦት ሰባት ክረኣዮም ኣይክእልን። እዚ ምስሊ ካብቲ ኣብ ገዛእ ርእስና ዘለና እምንቶ ይምንጩ። ንኽልተ ምኽንያት ርእሰ ምስልኻ ቀንዲ መፍትሕን ንዝበለጸ ህይወት ንኽትነብር ክኸውን ይኽእል። ቀዳማይ፣ ኩሎም ተግባራትካ፣ ስምዒትካ፣ ባህርያትካን ክእለትካን ምስ ርእሰ ምስልኻ ምትእስሳር እዮም። ብሓጺሩ፣ ልክዕ ከምቲ ንገዛእ ርእስኻ ጌርካ ዝቐረጽካዮ ኢኻ ኣብ ኩሉ መዳያት እትዋሳእ። እቲ ንገዛእ ርእሱ ከም ድኽምቲ ዝቖጽራ፣ ዋላ ዝበለጸ ዕድልን ሞያን እንተረኸበ፣ ካብ ሓደ ፍሽለት ናብ ካልእ ፍሽለት ዕንክሊል ይብል። እቲ ግዳይ ሕብረተሰብ ከም ዝኾነ ዝስምዖ ሰብ እውን ንሕብረተሰቡ እሾኽ ኮይኑ እናኣድመዮ ይነብር። ርእሰ ምስሊ መሰረት ሰብኣዊ መንነትካን ኩለንትናኻ ዝህነጸሉን እዩ። ኣሉታዊ ይኹን እወታዊ ተመክሮታትካ ንርእሰ ምስልኻ ዘጉልሑን ዘሐይሉን እዮም። እቶም ንገዛእ ርእሶም ኣብ ኣካዳሚያዊ ትምህርቲ ስነ ቁጽሪ ከም ሕማቓት ዝቖጽርዋ፣ ክሳብ መጨረሻ ትምህርቶም ዝዛዝሙ፣ እታ ዓይነት ትምህርቲ መባልዕቶም ኣይትኸውንን። እቶም ንግዲ ዓለም ከም ዘይዋጽኦም ንገዛእ ርእሶም ዘእምኑ፣ ዋላ ከም ገለ ኢሎም ናብቲ ሞያ እንተኣተዉ፣ ኣደዳ ሰፍ ዘይብል ክሳራ ይኾኑ። ንዓይ ዝእግመኒ ኮቶ የለን ዝብል እምንቶ ዘሕድሩ ግና፣ ኣብ እተዋፈርዎ ዓውዲ ዕዉታት ኮይኖም ይወጹ። ካልኣይ፣ ርእሰ ምስሊ ክልወጥ ይኽእል እዩ። ንርእሰ ምስልኻ ለዊጥካ ብሓድሽ ህይወት ንምጅማር፣ ሕጂ ዘለካ ዕድመ፣ ጾታ፣ ዓሌት ብዙሕ ዘግድስ ኣይኮነን። ገለ ሰባት ፈራሓት፣ ተጠራጠርትን ርእሰ ተኣማንነት ዝሓጽሮምን ምዃኖም ክትፈልጦም ጸኒሕካ። ኣብ ካልእ እዋን ነዞም ኣበራቶም ሓኺኾም ተባሃግቲ ሰባት ኮይኖም ይጸንሑኻ። ነፍሲ ወከፍና ኪኖ ብዓይኒ ዝረአ ውሽጣዊ ሓይሊ ኣለና። እንተኾነ መብዛሕትና ነዚ ሓይልና ከይተጠቐምናሉ ብኸንቱ ነባኸኖ። እቲ ጠንቂ ሓድሽን ሓቀኛን ምስሊ ገዛእ ርእስና ስለ ዘይንቐርጽ እዩ። ኣብ ክንድዚ ንፍሉይነትና ኣጉሊሕና መንነትና እነንጸባርቕ፣ ንኻልኦት ክንቀድሕን ከነጠቓዓሎምን እንውዕል ውሑዳት ኣይኮንናን። ንነብስና ኣብ ክንዲ እንመስል፣ ንኻልኦት ከነሐጉስ ንፍጡን ምረሻና ንሓልኮ። ኣብ መጨረሻ ኣይንነብስና ኣይንኻልኦት ከይመሰልና ዘርሞ ዘርሞ ንተርፍ። እቲ ርእሰ ክብሪ ዘማዕበለ ሰብ ንዓወት እተቓረበ እዩ። ብርእሰ ተኣማንነት ትስፉውነትን ደልዲሉ ንቕድሚት ይምርሽ። ኣብ ዝሓጸረ እዋን ኣብ ዝወጠኖ ሸቶ ይበጽሕ። ርእሰ ክብርኻ ንኽተዕቢ ንኣእምሮኻ ዝያዳ ናይ ምዕዋት ተኽእሎ ከም ዘለካ ኣእምኖ። ኣብ መወዳእታ ንርእሰ ምስልኻ ከምቲ እትደልዮ ጌርካ ክትሃንጾ ኢኻ። ንኽቡራት ንብረትካ ብጥንቃቐ ኢኻ እትከናኸኖም። ዋርድያ ቆጺርካ ግቡእ ሓለዋ ትገብረሎም። ኣእምሮኻን ርእሰ ምስልኻን ካብ ዝኾኑ ዓይነታት እትውንኖም ንብረትካ ኣዝዮም ዝኸበሩ እዮም። ብገንዘብ ይኹን ብኽቡራት ማዕድን ክትትምኖም ምሒር ኣጸገምቲ እዮም። ኣእምሮና ምንጪ ኩሎም ብመንፈስን ንዋትን እነፍርዮም ሃብትና እዩ። ደረጃ ሓጎስናን ውሽጣዊ ሰላምናን መበቆሎም ኣእምሮና እዩ። እሞኸ ንኣእምሮና ልዕሊ ክቡራት ንብረት ዶ ንከናኸነሉ ኣለና? ብቕንዕና እንተመሊስና መብዛሕትና ኣይፋል ዝብል መልሲ ምሃብና። መብዛሕትና ንኣእምሮና ብጓሓፋት ሓበሬታታት ንትኽትኾም፣ ከም ሳዕቤኑ ሕሱር ርእሰ ምስሊ ክንውንን ንቕሰብ። እዚ ድማ ብኣሉታዊ ኣረኣእያታት ንኽንጉባእ ይገብረና። ኣብ መጨረሻ ግዳይ ፍትሕ ሓዳር፣ ውሉፋት ሓሽሽን ኣልኮልን፣ ጥንሲ ትሕቲ ዕድመ፣ ዕሉላት ገበነኛታት፣ ድኹማት ኣብ ኣካዳሚያዊ ትምህርቲ ንኸውን። ንኣእምሮና ኣብ ምክንኻን ኣመና ንጡፋት ክንከውን ይግባእ። ኣከባቢና፣ ስድራናን ኣዕሩኽትናን ተዋሂዶም ነቲ ኣብ ገዛእ ርእስና ዘለና ኣጠማምታ ይጸልውዎ። ንቐልበሉ ኣይንቐልበሉ ኣብ ውሽጢ ኣእምሮና ገዛእ ርእስና እንቐርጸሉ መሳርሒ ኣለና። ብዛዕባቶም ናብ ኣእምሮና ኣትዮም ዝስነዱ ጸብጻባት ሓረይቲ ክንከውን ይግባእ። ኣእምሮና ልክዕ ከም ኮምፒተር ፕሮግራም ክምእዘዝ ምዃኑ ንገንዘብ። ንኣእምሮና ብእወታዊ ርእሰ ምስሊ እንተመሊእናዮ መጻኢ ህይወትና ብሩህ ይኸውን። ማእከላይ ዝኾነ ርእሰ ምስሊ ምህናጽ ማለት ኣብ መንጎ ቅኑዕን ግጉይን ስምዒታት ሸንኮለል ምባል እዩ። እዞም ዘይርጉኣት ስምዒታት ንባህርያትካ ግድን የነቓንቕዎ። ትሑት ርእሰ ምስሊ እንተወኒንካ ኣብ ህይወት ከቶ ክተድምዕ ኣይትኽእልን። ዝያዳ እወታዊ ርእሰ ምስሊ ብዝሃነጽካዮ መጠን ዝያዳ ኣብ ናብራኻ በሊሕን መሃዝን ትኸውን። ርእሰ ምስልኻ ምስ ዝዓቢ ባህግኻን ተስፋኻን ይሰፍሑ። ርእሰ ምስልኻ ዝያዳ እናዓበየ ምስ ዝመጽእ ንኻልኦት ዝያዳ ተኽብሮምን ትተሓጋገዞምን። ምእንቲ እዚ ካብ ሓያልን እወታውን ርእሰ ምስሊ ምህናጽ ዝዓቢ ሃብቲ ከም ዘይብልና ዘይምዝንጋዕ። ብዛዕባ ገዛእ ርእስኻ ክትሓስብ እንከለኻ ኣብ ኣእምሮኻ ዝቕጀሉኻ ቃላት፣ ስእልታት፣ ምስልታት ከመይ ይመስሉ? ንገዛእ ርእስኻ በዚ ሕጂ ዘላቶ ደረጃ ዘይኮነት በቲ ንመጻኢ ክትኮኖ እትምነያ ቅረጻ። ቃላት፣ ስእልታትን ምስልታትን ክትኣምኖ ዝእግም ሓይሊ ኣለዎም። ነዚ ሓይሊ ብዝግባእ ኣለሊኻ ኣብ ዕለታዊ መነባብሮኻ ተጠቐመሉ። ዴቭ ፐልዘር ገዛእ ርእስኻ ንምሕጋዝ ጠቐምቲ ኢሉ ዝጠቐሶም ነጥብታት እዞም ዝስዕቡ እዮም። ሓደ፣ ብዝተኻእለካ መጠን ንጸገማትካ ብቕልጡፍ መዓልቦ ግበረሎም። ክልተ፣ ኣብ ሕሉፍ ግዜ ብዛዕባ ዘጋጠመካ ጸገም ኣይትጨነቕ። ሰለስተ፣ ዋላ ኣብ ጽንኩር እዋን ተዛነ። ኣርባዕተ፣ ንነብስኻ ካብ ቅዛነት ኣንጽሃያ። ሓሙሽተ፣ ካብ ዝኾነ ንድሕሪት ክመልሰካ ዝኽእል ነገር ንገዛእ ርእስኻ ሓራ ግበራ። ቅዱሳን መጻሕፍቲ ንብጻይካ ከም ነብስኻ ኣፍቅር እዮም ዝብሉ። ኣብዛ ትእዛዝ ንገዛእ ርእስኻ ምፍቃር ከም ርዱእን ቅቡልን ተወሲዱ ኣሎ። እቲ ንገዛእ ርእሱ ዘየፍቅር ሰብ ከመይ ኢሉ ንብጻዩ ከፍቅር ይኽእል? ገዛእ ርእስኻ ክተፍቅር እንከለኻ ብኣንነት ተላዕጢጥካ ወይ ብስስዐ ዓዊርካ ክኸውን ኣይግባእን። የግዳስ ብዘመዝገብካዮ ዓወት ክትሕበንን ክትኮርዕን መሰልካ እዩ። በርት ዳንከን እተባህለ ኣፍሮ ኣሜሪካዊ ህጻን ብእንታይነቱ ምሒር ተሸቑሪሩ። ነታ ከም ኣዲኡ እትሓልየሉ መምህሩ ኣነ ጸሊም ስለ ዝኾንኩ ካብዞም ጸዓዱ መማህርተይ ዝተሓትኩ እየ። ኣነ እኮ ውጽኢት ጊላታት ኣቦሓጎታተይ እየ ኢልዋ። እዚ ትብሎ ዘለኻ ቅኑዕ ኣይኮነን። መምህሩ ብትሪ ተቓዊማቶ። ንስኻ ትሑት ኣይኮንካን። ብኸመይ? ንስኻ ንኻልኦት ጸለምቲ ኣሜሪካውያን ሱር መሰረቶም ኣፍሪቃ እዮም። ብሓረግ ዘርእኻ ተሓበን። ንስኻ ፍረ ውጽኢት ናይቶም ዘርኦም ዝዓቀቡ ኢኻ። ሕማቕ ዕድል ኮይኑ እቶም ድኹማት ጊላታት ነቲ ጉዕዞ ኣፍሪቃ ኣሜሪካ ኣይዛዘምዎን። ገለ ኣብ ዝተጻዕኑለን መራኽብ እንከለዉ ብሕማም ተሰኒፎም ሞይቶም። ገለ ተስፋ ቆሪጾም ካብ መርከብ ዘሊሎም ኣብ ውቅያኖስ ጥሒሎም። ገለ ኣብ ወደባት ኣሜሪካ ምስ በጽሑ ብኡ ንብኡ ተቓቢጾም። እቶም ነቲ ኩሉ ሓሳረ መከራ እተጻወሩ ንዓኻን ነቶም ሕጂ ብህይወት ዝቕጽሉ ዘለዉ ኣፍሮ ኣሜሪካውያንን ፈርዮም። ንሳቶም ብሳላ ምዑት ትብዓቶም፣ ጽንዓቶምን ኩነተ ኣእምሮኦምን እዮም ንሞት ክምክቱ ዝኸኣሉ። ብኹነተ ስምዒት ምስ ዝምዘኑ ኣብ ላዕሊ ጸምበለል ዝበሉ እዮም። እቶም ኩሎም መሰናኽላት እናኣጋጠምዎም ተስፋ ኣይቆረጹን። ንስኻ እምበር ናቶም ውዑይ ደም ዝወረስካ ኢኻ። በርት ዳንከን ምስ ዓበየ ኣመና ወሓለ ዶክተር ብምዃን ንህይወት ኣእላፋት ሰባት ኣድሒኑ። ንሱ ናብዚ ደረጃ ክበጽሕ ዝኸኣለ ሳላ ንርእሰ ምስሉ ክቕይር ዝኸኣለ እዩ። መብዛሕትኦም ዓውደ ኲናት እቶም ብነገራዊ ኣጽዋር እንዋግኦም ዘይኮኑስ እቶም ኣብ ምስለ ኣእምሮና ዝካየዱ እዮም። ኣነ ግናየ፣ ኣነ ድኻየ፣ ኣነ ደንቆሮየ እናበልና ንገዛእ ርእስና እናማረርና ንነብር እንተኾይንና፣ ብሩህ መጻኢ ኣይህልወናን እዩ። ዝኾነ ሰብ ካብቲ ካልእ ክበልጽን ክሓስርን ኣይክእልን። ንዋጋና ከም ድላይና እንሽንኖ እምበኣር ባዕልና ጥራይ ኢና። ምዕራፍ 15። ኣድህቦ መጸግዒ ጎቦ። እቲ ለባም ሰብ ድሕሪ ፍጻመ ዘይኮነ ቅድሚ ፍጻመ እዩ ለባም ክኸውን ዘለዎ። ኤፒካርመስ። ደይ መደይ ኢልካ ትሕቲ ብቕዓትካ እንተወጢንካ፣ ምሉእ ዕምርኻ ብጓሂ ክተሕልፎ ኢኻ። ኣብርሃም ማስሎው። ንኣድህቦኻ ብግቡእ ምምዕባልን ምቁጽጻርን ኣብ ህይወትካ ኣመና ሓጋዚ እዩ። ሓያል ኣድህቦ እንተዘየማዕቢልካ፣ ኮታ ዕላማኻ ክትወቅዕ ኣይትኽእልን። ንኹሉ እንቋቑሖኻ ኣብ ሓደ ዘንቢል ኣይትኣክቦ ንዝብል ብሉይ ምስላ ረስዓዮ። ንኹሎም እንቋቑሖኻ ኣብ ሓደ ዘንቢል ኣክቦም እሞ፣ ኣድህቦኻ ኣሐይልካ ብግቡእ እናሓለኻዮም ናብ ዕዳጋ ኣውርዶም። እቶም ናይ ዓለምና ሓያላት ኣትሌታት ጉያ 100 ሜትሮ ከም በዓል ጀማይካዊ ኡስያን ቦልት፣ ነታ ናይ ተበገስ ተኹሲ ክሳብ ክንደይ ብልዑል ኣድህቦ ከም ዝከታተልዋ ነስተብህለሎም ዶ? ኣብ ህይወትና ብኸምኡ ዓይነት ልዑል ኣድህቦ እንተ ንንቀሳቐስ፣ ሒደት መዳርግቲ ጥራይ ምሃለዉና። ገለ ሰባት ሰኣን ኣድህቦ ንበሊሕ ኣእምሮኦም ፈጺሞም ኣይጥቀምሉን። ሓያል ኣድህቦ ዘይብሉ ሰብ ኣብ ዝኾነ ዓይነት መትከላት ዓወት ከመዝግብ ኣይክእልን። ኣብ ሓንቲ ሓሳብ ናይ ምጽቃጥ ባህሪ ዘማዕበሉ ሰባት ኣብ ዝተዋፈርዎ ዓውዲ ተዓዊቶም ክወጹ ብዙሕ ግዜ የጋጥሙና እዮም። ኢንተል እተባህለ ኩባንያ ናውቲ ኮምፒተር የፍሪ። እቲ ኩባንያ ምሉእ ሓይሉ ኣብ ሓንቲ ኣቕሓ ጥራይ ስለ ዘተኮረ፣ ኣብ መላእ ዓለም ሚልዮናት ዓማዊል ከጥሪ ክኢሉ። ነቶም ዘፍርዮም ናውቲ ኮምፒተር ብዓይነትን ብዝሕን ክብ ኣቢልዎም። ዶና ካራን ክዳውንቲ ደቂ ኣንስትዮ ዲዛይን ብምግባር ተጠማቲት ክትከውን ዝበቕዐት ኣብነታዊት ጓል ኣንስተይቲ እያ። ንዓኣ ኣብ ሞያኣ ዕውትቲ ክትከውን ዝገበራ ኣብ ሓደ ቅዲ ክዳን ስለ ዘድሃበት ምዃና ባዕላ ትገልጽ። ኩባንያኣ ኣብ ናይ ሞያ ስራሕ ክዳውንቲ ጥራይ ስለ ዘተኮረ፣ ኣብ ሓጺር ግዜ ወናኒት ሚልዮናት ዶላር ክትከውን በቒዓ። ሄንሪ ሎንግ ብሳላ በሊሕ ኣእምሮኡ ሓርኮትኮቱን ሚለር ኤንድ ሎንግ ዝሰመዮ ሕብሪ ዘፍሪ ኩባንያ መስሪቱ። ንሱ ምሉእ ኣድህቦኡ ኣብ ምፍራይ ኢንዱስትርያውያን ሕብርታት ብምትኳር ሓያል ኒሑ ኣንጸባሪቑ። እቶም ንሱ ዘፍረዮም ሕብርታት ንኒውክለሳዊ ጸርጊ ክከላኸሉ ዓቕሚ ኣለዎም። ፍርያቱ ኣዝዮም ብሉጻት ስለ ዝኾኑ፣ ቤተ መንግስቲ ዋይት ሃውስ በቶም ሕብሪ ተለቕሊቑ ኣሎ። ማርሰል ፕሮውስት ምሉእ ኣድህቦኡ ኣብታ ተኸታታሊት ልቢ ወለድ መጽሓፉ ሪመምበር ኦፍ ቲንግስ ፓስት ሳላ ዝገበረ፣ ሓደ ካብቶም ናይ መበል 20 ዘመን ብሉጻት ደረስቲ ዓለምና ክስራዕ ክኢሉ። ብዙሓት መንእሰያት ደረስቲ ካብ ውሕልነት ኣጸሓሕፋ ፕሮውስት ተማሂሮምን ኣብ ምምሃር ይርከቡን። ማዘር ቴሬዛ ምሉእ ኣድህቦኣ ነቶም ኣብ ሃገር ህንዲ ብድኽነት ዝማሰኑ ሰባት ኣብ ምሕጋዝ ኣውዒላቶ። ብንእሽቶ ሓገዝ ዝፈለመቶ ናብ 200 ከተማታት ዓለምና ኣስፊሓቶ። ንህይወት ሚልዮናት ሰባት ስለ ዝሓገዘት ተዓዋቲት ስልማት ኖበል ሰላም ኮይና። ንሳ ንመጠን ውጥና ደኣ ኣዕብያቶ እምበር ካብ ኣድህቦኣ ፈጺማ ኣይዝለቐትን። ኣብ ዝኾነ ዋኒን ተዋፈር፣ ኣብ ንጹር ዕላማ ክተድህብ ጽቡቕ እዩ። ኣእምሮና ናብ ብዙሓት ጉዳያት ምስ ዝከፋፈል ኣድማዕነቱ ብኡ መጠን ይንኪ። ገለ ድሌታት ሽሕ እኳ ዝተፈላለዩ እንተኾኑ ተመላላእቲ ይኾኑ። ሊቃውንቲ ስነ ልቦና ሕጊ ተቓደውቲ ስሕበት ዝብልዎ ነዚ ኣልዒልናዮ ዘለና የጠናኽር። ንኣእምሮኻ ነቶም እትደልዮም ነገራት ጥራይ ዝስሕብ ጌርካ ክትዕልሞ ትኽእል ኢኻ። ምእንቲ እዚ ካብ ፍርሒ፣ ቅንኢ፣ ጽልኢ፣ ስስዐን ክቱር ምጥርጣርን ሓራ ትኸውን። ብኡ ኣቢልካ ንኣድህቦኻ ምሉእ ብምሉእ ክትቆጻጸሮ ትኽእል። እንታይ ከም ትደሊ ኣብ ምውሳን፣ ንድሌታትካ እትረኽበሉ ውጥን ኣብ ምሕንጻጽ፣ ከምኡውን ነቲ ውጥን ናብ ትግባረ ኣብ ምቕያር ኣድህቦ ኣተሓሳስባኻ ኣመና ወሳኒ እዩ። ኣድህቦኻ ንምጥንኻር ዝሕግዙኻ ድርኺት ኣብ ምርካብ ወሓለ ክትከውን ይግባእ። ምስ ካልኦት ሰባት ብሓባር ዋኒን እንተኸፊትካ፣ ልዑል ኣድህቦ ናይ ምጥራይ ዓቕሚ ክተጥሪ ኣለካ። ገለ ሰባት ደንደንቲ እዮም። ኣድህቦኻ ትሑት ምዃኑ እንተፈሊጦም፣ ኣንጉዕኻ ክመጹኻ ድሕር ኣይብሉን። ኣድህቦኻ እንተሐይልካ ግና፣ ርእሰ ተኣማንነትካ፣ ስእሊ ኣእምሮኻ፣ ፈጠራዊ ራእይኻ፣ ውልቃዊ ተበግሶኻ፣ ውዕዉዕ ስምዒትካን ሓቦኻን ብኡ መጠን ክብ ይብሉ። ኣብ ርእሲ እዚ፣ ናብ ዕላማኻ ብቕልጡፍ ናህሪ ትሕምበብ። ምስ ካልኦት ሰባት ብሓባር ክትሰርሕ እንከለኻ፣ ዝደለኻዮ ሓገዝን ትብዓትን ትረክብ። እቲ ንበይኑ ዝሰርሕ መብዛሕትኡ ግዜ ከምቲ ዝደልዮ ኣይስጉምን ጥራይ ዘይኮነ፣ ዘተባብዖ ይኹን ዝተሓገዞ ኣይረክብን። ንጹር ዕላማ ህይወት እንተሓንጺጽካን ምሳኻ ብዝሳነዩ ሰብ በላሕቲ ኣእምሮ እንተተኸቢብካን፣ ምሉእ ርእሰ ተኣማንነት ክተጥሪ ርሒብ ዕድል ይረሓወልካ። ክኢላ ጥራይ ዘይኮንካ፣ እሙን ምዃንካ ንመሻርኽትኻን ዓማዊልካን ተረጋግጸሎም። ብኣድህቦኻ ተሓጊዝካ፣ ንሱር መሰረትን ዕቤትን ተኣማንነትካ ቀጻሊ ክትክልሶ ይግባእ። ኣድህቦና ኩሉ ሳዕ ሓደ ዓይነት ኣይኮነን። ኣብቲ ከጋጥም ይኽእል እዩ ኢልና ዝሓሰብናዮ ጉዳይ ምሉእ ኣቓልቦ ኢና እንገብር። ነቲ ከም ዘየጋጥም ጌርና ሸለል ዝበልናዮ ግና ኣድህቦ ኣይንገብረሉን። ከምቲ ተደጋጊሙ ዝግለጽ፣ ኣብ ዝኾነ መዳይ ህይወትካ እወታዊ ኣተሓሳስባ ተመራጺ እዩ። እንታይ ክትዓምም ዓቕሚ ከም ዘለካ ንገዛእ ርእስኻ እንተመዚንካ፣ ካብ ፍርሒ፣ ምጥርጣርን ተስፋ ምቑራጽን ሓራ ትኸውን። ኣብ ኣእምሮኻ ብዛዕባ ፍሽለት ከየጋጥመካ እተሰላስለሉ ቦታ ኣይህሉን። ልዑል ኣድህቦ ዘለዎም ንግዝያዊ ረብሓ ሃረምረም ኣይብሉን እዮም። ንሳቶም ፈለማ ኣብ ጻዕሮም፣ ጸኒሖም ብኸመይ ፍረ ጻምኦም ከም ዝረኸቡ የሰላስሉ። ከምቲ ብመሻርኽቶም ክዕለቑ ዘይደልዩ፣ ንመሻርኽቶም ሳንቲም ዕውርቲ ክዕልቑ ኣይደልዩን። እዚ ተመሊሱ ንእወታዊ ኣተሓሳስባኦም ብተዓጻጻፊ የበርኾ፣ ብኡ መጠን ኣድህቦኦም ይሕይል። ምዕራፍ 16። ገንዘብ ከም መኽሰብ። ቀዳማይ ግቡእ ነፍሲ ወከፍ ሰብ ድኻ ንኸይከውን ምጽዓር እዩ። ጆርጅ በርናርድ ሾው። ንድኽነትን ሃብትን ኣዕርየ ኣስተማቒረየን እየ። ብሓቂ ብሓቂ እብለኩም ኣለኹ፣ ካብ ድኽነት ንላዕሊ ሃብቲ ይምቅር። ሶፊ ታከር። ካብ ለማናይ ተዋሃቢ ክትከውን ይምረጽ። ካብ ተኻራዪ ኣካራዪ ክትከውን ይሓይሽ። ካብ ተራ ሰራሕተኛ ኣስራሒ ክትከውን ይፈኹሰካ። ገንዘብ ኣፍ ኣውጺኡ ይዛረብ፣ እዝኒ ስለ ዘለዎ ይሰምዕ። ካብ ደቂ ኣዳም ዝተማህዙ ከም ገንዘብ ኣቓልቦ ዝረኸበን ዝጸለዎን ከቶ ኣይርከብን። ገንዘብ ብግቡእ ንደቂ ሰብ ኣገልጊሉ፣ ብኻልእ ወገን ምሒር ኣባላሽዩና። ገንዘብ ከም ሕሱም ተመሊኹ፣ ከም ሕሱም ተጸይኑ። ገለ ሰባት ገንዘብ ንደቂ ኣዳም ሓራ ገይሩናዩ ይብሉ። ኣይፋሉ፣ ገንዘብሲ ጊላዩ ገይሩና ዝብሉ እውን ውሑዳት ኣይኮኑን። ገንዘብ ምስ ዝውሕደና ክሳብ ስምዒትና ምቁጽጻር እንስእን ዓቕልና ነጽብብ። ገንዘብ ዓንዲ ማእከል ኩሉ ንጥፈታትና ምዃኑ ክከሓድ ኣጸጋሚ እዩ። ገንዘብ ከይሓዝካ ክዕመም ዝከኣል ዳርጋ የለን። ካብቲ ኣብ 750 ቅድሚ ልደተ ክርስቶስ ገንዘብ ኣብ ኤሽያ ማይነር እተማህዘሉ ዓመት ኣትሒዞም፣ ደቂ ኣዳም ብዛዕባ ሃብትን ብልጽግናን ክሓስቡ ዓይኖም ሰለም ኣየበሉን። ናጽነት ኣካላትካን ሓንጎልካን ከተረጋግጽ ግድን ገንዘብ ክህልወካ ወይ ገንዘብ ክተምጽእ ይግብኣካ። ብሙቑሕ ድኽነት እተሓየረ ሰብ ልዋም ድቃስ ክወስዶ ዘይሕለም እዩ። ህላወና ምስ ገንዘብ ኣብ እተሓሓዘሉ ዘመን ክሳብ ዘለና ንኣገዳስነት ገንዘብ ከመይ ኣቢልና ክንርስዖ ንኽእል? ገለ ሰባት ገንዘብ ኣገዳሲ ኣይኮነን ክብሉ ንሰምዖም። መግቢ፣ ክዳን፣ መዕቆቢ ኣገደስቲ ምዃኖም ንኣምን እንተኾይና፣ እቲ ነዚኦም ዝሽምት ገንዘብ ከመይ ኣቢሉ ዘይኣገዳሲ ክኸውን ይኽእል? ዝበለጸ ትምህርቲ ንኽንረክብ፣ ናይ ማይ፣ ኤሌክትሪክ፣ ቴሌፎን ሕሳብ ንኽንከፍል ግድን እዩ ገንዘብ ከድልየካ። ብመጠን ዘለና ገንዘብ ለኪዕና ዶ ኣይኮናን ብኣውቶቡስ፣ ታክሲ ወይ ብናይ ውልቂ መኪናና እንጓዓዝ? ገንዘብ እቲ ዝዓበየ ድራኸ እዩ። ንኣባላት ስድራኻን ብጾትካን ካብ ጸገሞም ንኽተናግፎም ገንዘብ ክህልወካ ኣለዎ። ኣብ መርዓ፣ ጥምቀት፣ ንግደትን ካልኦት ውራያትን ንኽትበጽሕ ማሕፉዳኻ ክትጉርጉር ትቕሰብ። ንዝሓመሙ ክትበጽሕ፣ ንዝሓዘኑ ክትድብስ ገንዘብ የድልየካ። ገንዘብ እንተልዩካ ኣብ ዝተለምካዮ ሸቶ ንኽተድህብ ይሕግዘካ። ብዕዳ ተበሊዕኻ እንከለኻ ንግዜኻን ጸዓትካን ተዛኒኻ ክትጥቀመሉ ዝከኣል ኣይኮነን። ገንዘብ የዛንየካ እዩ። ገንዘብ ብውሕዱ ለባም የምስለካ። ምስ ፋይናንሳዊ ውሕስነት ሰላም ኣእምሮ ይኽሰት። ብኡ ኣቢልካ ናይ ገዛእ ርእስኻ ኣጀንዳ ሓንጺጽካ ንትግባርኡ ንኽትሓስብ ርሒብ ዕድል ይፈጥረልካ። ብእንተታት ተሸቑሪርካ ኣይትነብርን። ኣብ ክንዲ ካብ ኢድ ናብ ኣፍ ጠልቆምቆም እትብል፣ ብህድኣትን ብኽብረትን ንህይወትካ ትመርሕ። ንኹሉ ንብረትካን ህይወትካን መድሕን ስለ እተእትዎ፣ ብመጻኢኻን መጻኢ ወለዶኻን እትጭነቐሉ ምኽንያት ኣይህሉን። ሓጎስን ድኽነትን ፈጺሞም ኣይሳነዩን እዮም። ድኽነት ውጽኢት ድንቁርና እዩ። ብሰሪ ድኽነት ግዳይ ስኽራንን ዕብዳንን ዝኾኑ ማእለያ የብሎምን። ብሰሪ ድኽነት ርእሰ ቅትለት ዝፈጸሙ ውሑዳት ድዮም? ብሰሪ ድኽነት ሓያሎ ወለዲ ንደቆም ክኣልዩ ስለ ዘይከኣሉ፣ እቶም ህጻናት ተናበይቲ ጎደና ክኾኑ ተቐሲቦም። ብሰሪ ድኽነት ኣብ ዓለምና ዝረአ ዘሎ ዋሕዚ ስደተኛታት ቀንዲ መዛረቢ ኣርእስቲ ኮይኑ ኣሎ። ሃብቲ ነገራውን ውሱንን ኣይኮነን። ሃብቲ ዘይውሱን ኮይኑ፣ ራእይ፣ ዲሲፕሊን፣ ዕዮ፣ እምነት፣ ተበግሶ፣ ባህጊ፣ ርእይቶን ኣተሓሳስባን የጠቓልል። ሃብቲ ብስራሕ፣ መስዋእትን ጽፉፍ ኣገልግሎትን እዩ ዝፍጠርን ዝዕቀብን። ሃብቲ ንውሑዳት ሰባት ጥራይ ዝምልከት ኣይኮነን፣ ንነፍሲ ወከፍ ብማዕረ ይብጽሓና። ኣብዚ ክንዝንግዖ ዘይብልና፣ ሓንሳብ ምስ ሃብተምካ ንሓዋሩ ሃብታም ኮይንካ ትነብር ዘይምዃን እዩ። ሃብቲ ባህርያት ኣተሓሳስባ እዩ። ሜላ ዕዉት መንብሮ ብፍልጠት ይጭበጥ። ንፍልጠትና ብግቡእ ምስ እንጥቀመሉ ሓይሊ ይኾነና። ኣንጻር ህይወት ድንቁርና እዩ፣ ኣንጻር ፍልጠት ድንቁርና እዩ። ደረጃ ድንቁርናና ነቲ ኣብ ሕብረተሰብና ዘለና ጸፍሒ ይውስኖ። ኩሉ ሰብ ብዘይ ዋላ ሓንቲ ፍልጠት ይውለድ። ንዝተወሰነ እዋን ብዘይ ፍልጠት ይዓቢ። እቶም ብዘይ ፍልጠት ድንቁርና ንሓዋሩ እንነብር ግና ንገዛእ ርእስና ጥራይ ኢና ክነማርር ዘለና። ፍልጠት፣ ኣተሓሳስባን ርትዓዊ ተግባርን ብልጫ ደቂ ኣዳም እዮም። ነዞም ብልጫታትና መጢጥና ወይ ኣጽቢብና ናይ ምሓዝ መሰል ኣብ ነፍሲ ወከፍና ኣሎ። እቶም ንመሰል ኣተሓሳስብኦም ብግቡእ ዘይብርብሩ ሰባት ንኻልኦት እናቐድሑ ይነብሩ። ሃብቲ ወትሩ ካብ ኣእምሮ ከም ዝብገስ ክስቆረና ኣለዎ። ድኽነት ብትካቦ ኣይፍወስን እዩ። ንሓደ ለማናይ ሙሉእ መዓልቲ ክትቅልቦ ትኽእል ኢኻ። ንጽባሒቱ ብጥሜት ክልሎ ይጸንሓካ። ንውንኡ ከም ዘዕቢ እንተጌርካዮ ክሳብ መወዳእታ ዕምሩ ብጽጋብ ይስንጠቕ። ዋሊ ኣሞስ ከም ዝብሎ ድኽነት ንምውጋድ ንደረጃ ራእይኻ ከፍ ክተብሎ ይግባእ። መድሃኒት ኩሎም ጸገማት ኣብ ውሽጢ ለውጢ ኣተሓሳስባ እዩ ዝርከብ። ኣፍሪና ኣገልጊልና ኣብ መጨረሽና ዓስብና ገንዘብ እዩ። ብኡ ኣቢልና ንፍርያትን ኣገልግሎትን ካልኦት ሰባት ንሽምተሉ። ንመጠን ፍርያትናን ኣገልግሎትናን በቲ እተኸፍለና ገንዘብ ብምፍቃድ ኢና እንልክዖ። ገለ ሰባት ገንዘብ ሓጎስ ኣይምጽእን እዩ ክብሉ ንሰምዖም። ከም ኣተሓሳስብኦም ብዝረኸብዎ ገንዘብ ከይተሓጎሱ ይነብሩ። እቲ ብገንዘብ ዝጥረ መግቢ፣ ንብረት ገዛ፣ ወርቅን ጨርቅን፣ ስሉጥ መጓዓዝያ ሓጎስ እንተዘይፈጢሩሎም ደኣ ከመይ ኣቢሉ ድኽነት ሓጎስ ክፈጥረሎም ይኽእል? ገንዘብ መቐጸልታ ኣተሓሳስባና እዩ። ሕጽረትን ብልጫን ገንዘብ ብኣተሓሳስባና ይልካዕ። እቲ ብመንገዲ ገንዘብ ንዑ ዘድልዮ ነገር ሸሚቱ ክሕጎስ ዝደሊ ንገንዘብ ኣይርገምን እዩ። ገንዘብ ከኣ ሰላሕ እናበለ ይሕቆፎ። እቲ ብገንዘብ ዝብህርር ብድኽነት ተቖራቢዑ ንምድረ ሰማይ የዕርቦ። እቲ ጽቡቕ ዜና ህልው ኩነታትና ብዘየገድስ ነፍሲ ወከፍና ኣብ ሃብቲ ንዘለና ኣመለኻኽታ ከነማዕብሎ ንኽእል ምዃንና እዩ። መብዛሕትና ብዛዕባ ገንዘብ ኢህን ምሂን ኣይንበሃሃልን ኢና። ክንደይ ገንዘብ ከም ዘድልየካ ሓሲብካሉ ትፈልጥ ዶ? ከምቲ እትምነዮ ናብራ ንኽተሕልፍ ክንደይ ገንዘብ የድልየካ? ሸቶኻ ንኽትወቅዕ ባዕልኻ ጥራይ ኢኻ ተጠንቂቕካ ከተነጻጽር ዘለካ። ብዙሓት ሰባት ካብቲ ናይ ብሓቂ ገንዘብ ዘድልዮም ንላዕሊ ይሓስቡ። ዓለም ነቲ ንስኻ ከይተሓለልካ ዋጋ ዕዳጋ ዝተቐጠቐጥካዮ ትኸፍለካ። ልዕሊ ጠለብካ ሳንቲም ቀያሕ ኣይትኸፍለካን እያ። ኣታዊታትካ ፈቲኻ ጸሊእኻ ማዕረ እትህቦ ኣገልግሎት እዩ። ብኣታዊታትካ እንተዘይዓጊብካ ነቲ እትህቦ ኣገልግሎት ክብ ክተብሎ ኣለካ። ቁጠባዊ ውሕስነት ብዘለካ ገንዘብ ጥራይ ዘይኮነ እንተላይ ብእትህቦ ኣገልግሎት ይውሰን። ጠቓሚ ኣገልግሎት ናብ ኩሎም ዓይነታት ድሌታት ደቂ ኣዳም ክልወጥ ይኽእል እዩ። ብገንዘብ ወይ ብዘይ ገንዘብ። ዕዉት በዓል ዋኒን ብዘዋህለሎ ገንዘብ ኣይኮነን ቁጠባዊ ውሕስነት ዝረክብ። ኣብ ዋኒኑ ንዝቖጽሮም ሰባት ብዝፈጥሮ ዕድል ስራሕ እዩ ቁጠባዊ ውሕስነት ዝረክብ። እቲ ምንታይሲ በቶም ሸቃልኡ ኣቢሉ ንኣእላፋት ሰባት ማእለያ ዘይብሎም ኣቑሑን ጽፉፍ ኣገልግሎትን የቕርብ። እቲ ዝቕርቦ ኣገልግሎት ነቲ ዝቆጻጸሮ ገንዘብ የምጽኣሉ። ክንዲ ዝኾነ ብዛዕባ ቁጠባዊ ውሕስነት ክንሓስብ እንከለና ብኸምዚ ኩርናዕ ኣስፊሕና እንተጠመትናዮ ይምረጽ። እነቕርቦ ኣገልግሎት ካብ ኣእምሮኻ፣ ክእለትካ፣ ብልሓትካን ጸዓትካን ክምንጩ ኣለዎ። ሓደ ሓያል ውልቀ ሰብ ንድኹማት ሰባት ሓያላት ክገብሮም ኣይክእልን። እቲ ድኹም ሰብ ብናቱ ተበግሶ እዩ ሓያል ክኸውን ዝኽእል። እቲ ሓያል ከኣ ኣመና ሓያል ክኸውን ዝእግሞ ኣይኮነን። ኣልማዝ ካብ ከሰል ከም ዘኽብር ኩሉና እንፈልጦ ሓቂ እዩ። ከሰል ናብ ኣልማዝ ክቕየር ይኽእል። ሰባት ድማ ብደረጃ ክብረትና ባዕልና ክንለዋወጦ ከም እንኽእል ርዱእ እዩ። ኤርል ናይቲንገል ከም ዝበሎ፣ ገንዘብና ማዕረ እነበርክቶ ዕዮ፣ ክእለት ኣተዓዕያናን ኣብ ብቕዓት ስራሕና ብቐሊሉ ብኻልኦት ሰባት ዘይንትካእ ንምዃን እነካይዶ ጻዕሪ እዩ። ብቕዓትና ትሑት ብምዃኑ ኣብ ስራሕና ብኻልኦት ክንትካእ ንኽእል እንተኾይንና፣ ብርክት ዝበለ መሃያ ክንጠልብ ዝሕለም ኣይኮነን። ፈቲና ጸሊእና ብደረጃ ተጠላብነትና ኢና ገንዘብ እንኽፈል። ካብ ሓደ ወሓለ ወጌሳ ኣእምሮ ንላዕሊ ሓንቲ ኮኾብ ተዋሳኢት ሆሊውድ ዝሓሸ ኣታዊ እትረኽበሉ ዘላ ምኽንያት ብጠለብ ህዝቢ ዓለም እዩ። ባዕልኻ ንእትፈጥሮ ሃብቲ ንምስትምቓሩ ቀሊል እዩ፣ ከመይሲ ክሳብ ክንደይ ከም ዝለፋዕካሉ ስለ እትግንዘቦ። ካብ ወለድኻ ንዝወረስካዮ ሃብቲ ንምስትምቓሩ ምሒር ኣጸጋሚ እዩ። ነቲ ሃብቲ ስለ ዘይረሃጽካሉ ምስኡ ጥቡቕ ፍቕሪ ክህልወካ ኣይክእልን። ኣብ ዘይጠቅም ክትሕንሽሾ እንከለኻ ዝስምዓካ ጣዕሳ የለን። ሃብቲ ካብ እሳት ንላዕሊ ተጠንቂቕካ ክትሕዞ ይግባእ። ብዘይግቡእ እንተተጠቂምካሉ መርገም ኮይኑ ከቕስፈካ ይኽእል። ሃብቲ ምረቓ ዝኸውን ኣብ ጥቕሚ ካልኦት ወገናትካ ክተውዕሎ እንከለኻ እዩ። ሃብትኻ ንደቅኻ ብምውራስካ ንሓወሩ ተበግሶ ከም ዘይወስዱ ዘልምሶም እንተኾይኑ ከም ዝጎዳእካዮም ተገንዘብ። ብሃብትኻ ንደቅኻ ዝበለጸ ምህሮ እንተ ኣቕሲምካዮም፣ ዝበለጸ ኣገልግሎት ሂቦም ዝበለጸ መኽሰብ ክረኽቡ ከም ዝኽእሉ እንተጌርካዮምን ንዘንት ዕለት ቀሊድካዮም ኢኻ። እቲ ንፈለማ ግዜ ወናኒ ሚልዮን ዶላር ክኸውን ዝበቕዐ በዓል ዋኒን ጆን ሮክ ፌለር፣ ሃብትኻ እናተኾመረ ምስ ዝመጽእ ንኻልኦት ሰባት ኣካፍሎ፣ እንተዘየልቦ መዳረጋሕ ኮይኑ ክዓብጠካ እዩ ብምባል ምዒዱ። ንሱ ዕሽር ካብ ኣታዊታቱ ንጽጉማት የካፍል ነይሩ። እቲ ዝበለጸ ሃብቲ ሰላም ኣእምሮ ምዃኑ ኣዘኻኺሩ ድማ ብኽብሪ ሓሊፉ። ሰላም ኣእምሮ እቲ ኣገዳሲ ክፋል ብልጽግና እዩ። እቲ ዝሰለጠ መንገዲ ንዋታውን መንፈሳውን ሃብትታት እዩ። ገዛእ ህይወትካ ብናትካ መለክዒታትን ብልጫታትን ንኽትነብር ይሕግዘካ። ከም ውጽኢቱ ቀጻሊ ህይወትካ ይህብትምን ይዓብን። ኣብ መንጎ ሃብትን ሰላም ኣእምሮን ጥቡቕ ርክብ ኣሎ። ኦፕራ ዊንፍሪ ዕዉት ንኽትከውን ደረጃ ሃብትኻ ብዘየገድስ ሰላም ኣእምሮ ክትረክብ ኣለካ ብምባል ትመክር። ንሳ ገና ትሕቲ ዕድመ እንከላ ተደጋጋሚ ጾታዊ ዓመጽ ስለ ዝወረዳ ዝነበራ ጭንቀት ብቓላት ዝግለጽ ኣይኮነን። የግዳስ ንኹሉ ብሓቦ በዲሃቶ። ህብቲ ተዋሳኢትን ጋዜጠኛን ኮይና። ሎሚ ኸኣ ሓንቲ ካብቶም ዝሃብተሙ ዜጋታት ዓለምና ኮይና። ንሃብታ ኣብ ባንክ ብዘለዋ ገንዘብ ዘይኮነት፣ በቲ ንጽጉማት እተበርክቶ ሓገዝ እያ እትልክዖ። ንሰላም ኣእምሮ ክትክእ ዝኽእል መጠን ገንዘብ የለን። ኣብ ህይወትካ ዝበዝሐ ቅሳነት ክትረክብ እንተደሊኻ፣ ንዝበዝሑ ጽጉማት ሰባት ክትሕግዝ ኣለካ በሃሊት እያ። መብዛሕትኦም ንዓለምና ብሃብቶም ዘዛረብዋ ሰባት ኣብ ፈለማ ምሒር ውሑድ እቶት ነይርዎም። እንተኾነ ንኹሎም ጽቡቕ ሕልሚ ነይርዎም። ሓንቲ መዓልቲ ክርህወኒ እዩ ዝብል ቅኑዕ እምንቶ ተሓንጊጦም ንቕድሚት ገስጊሶም። ኣብ መወዳእታ ንገዛእ ርእሶም ኮይኖም ንኻልኦት ሰባት ዕድል ስራሕ ፈጢሮም። ህሉው ኩነታት። ምዕራፍ 17፣ ገዛእ ርእስኻ ምምእዛን። እቶም ከነሚን ሰባት ብጌጋታትን ድኽመታትን ዓበይቲ ሰባት ብዘይ መጠን ይሕጎሱ። ሾፕንሃወር። ነዚ ኣርእስቲ ኣቐዲምና ተናኺፍናዮ ኔርና ኢና። ሕጂ ኸኣ ኣጸቢቕና ክነብስሎ ክንፍትን ኢና። መብዛሕትና ክንነኣድ እምበር ክንንቀፍ ኣይንደልን ኢና። ብህይወት ክሳብ ዘለና ግን ካብ ነቐፌታ ክነምልጥ ከቶ ዘይሕሰብ እዩ። ክንዲ ዝኾነ እቲ ዝቐረበልካ ነቐፌታ ጭብጢ ዘለዎ እንተኾይኑ ሓላፍነት ወሲድካ ብጸጋ ተቐበሎ። ዝቐረበልካ ነቐፌታ ብኸፊል ርትዓውነት እንተሃልይዎ ነቲ ዝኣመንካሉ ክፋል ዓይንኻ ከይሓሰኻ እመነሉ። ነቲ ዝተረፈ ከም ዘይትቕበሎ ኸኣ ብንጹር ኣፍልጥ። ንዓኻ ዘይምልከት ነቐፌታ ክዘንበልካ ከም ዝኽእል ኣይትዘንግዕ። ንኣብነት ሓደ መሳርሕትኻ ዝዓየያ ንስኻ ናብ ሓላፊኻ ኣብጺሕካያ ክትከውን ትኽእል። ሓላፊኻ ነቲ ነቐፌታ ናባኻ ምስ ዘቕንዖ ክልተ ምርጫ ኣለካ። ቀዳማይ፣ ነቲ ነቐፌታ ጎሲምካ ነቲ መሳርሕትኻ ክትሕብሮ ትኽእል። እቲ ካልኣይ ምርጫ፣ ንስኻ ከም ዘይዓየይካዮ ንሓላፊኻ ብንጹር ቋንቋ ምሕባር እዩ። ገለ ነቐፌታ መሰረት ዘይብሉ ኣሎ። ከምኡ ዓይነት ጠቐነ ኣብ ልዕሌኻ ምስ ዝወርድ ብትብዓት መክቶ። ኣብ ክትዕ ወይ ምጉት ምእታው ኣየድልየካን እዩ። በቃ ንቕሓትካ ስነ መጎት ኣሰኒኻ ጥራይ ብህድኣት ግለጾ። ብዝኾነ መንገዲ መኣዝንካ ክስሕት ኣይግባእን። ዋላ ናይቶም ከላግጹልካን ከቆናጽቡኻን ዝፍትኑ ነቐፌታ ብትሕትና ተቐበል። ሊዮናርዶ ዳቪንቺ። ነቐፌታ ክትቅበል እንከለኻ ከተስተውዕለሎም ዝግባእ ኣገደስቲ ነጥብታት። ሚዛንካ ሓሉ። ክትንቀፍ እንከለኻ ሚዛንካ ኣይተጥፍእ። ገለ ብልጫታት ከም ዘለካ እውን ዘክር። ከምኡ እንተጌርካ ብነቐፌታ ባህሪርካ ኣብ ጭንቀት ኣይትሽመምን ኢኻ። ህዳእ። ህድእ ክትብል ጽዓር። እንተ ሃዲእካ ብክውንነታዊ እምበር ብስምዒት ኣይክትካታዕን ኢኻ። ተቐባሊ ኹን። ገለ ውሑዳት ሰባት ክንቀፉ ባህ ዝብሎም ኣለዉ። ንስኻ ግን ነቲ ሃናጺ ነቐፌታ ጥራይ ኢኻ ክትቅበሎ ዝግባእ። ከመይሲ ንገዛእ ርእስኻ ክተማዕብል ስለ ዝሕግዘካ። ነቐፌታ እኮ ሓበሬታ ብዛዕባ ገዛእ ርእስና ማለት እዩ። ክንዲ ዝኾነ ሓበሬታ ብዛዕባ ካልኦት ብኸመይ ከም ዝጥምቱና የገድሰና እዩ። ጌጋ ፈጺምካ ንነቐፌታ ድሉው ምዃን ትብዓት ይሓትት። ኣብርሃም ማስሎው። ፈላሊኻ ኣስተውዕል። ብዝሰራሕካዮ ኢኻ እትንቀፍ እምበር ብእንታይነትካ ኣይኮነን። ነዚ ምስትውዓሉ ኣገዳሲ እዩ። ከም ካልኦት ሰባት ንዓና እውን ጠቐነ ክበጽሐና ይኽእል እዩ። ብእንታይነትና ምስ እንንቀፍ ፍጹም ኣይወሓጠልናን እዩ። ቀልጢፍና ድማ ኣብ ምክልኻሉ ንጽመድ። ወላ ብእንታይነትና ንነቐፍ ኣብ ስራሕና ሰንደልደል ንኸይንብል ንጠንቀቕ። ብኣጋንኖ ኣይንርዓድ። ገለ ነቐፌታ ካብ ክውንነት ዝብገስ እኳ እንተኾነ ብኣጋንኖ ዝተገብኦ ይኸውን። ነቲ ኣጋንኖ እዝኒ ኣይትሃቦ። ነቲ ሓቅነት ዘለዎ ክፋል ነቐፌታ መሚኻ ተቐበሎ። ስለምንታይ ጌጋይ ዝጋነን ዝብል ነጥቢ እንተ ኣልዒልካ ናብ ምጉት እዩ ዝሸመካ። ምእንቲ እዚ ነቲ ክውን ተቐቢልካ ነቲ ዝተጋነነ ረስዓዮ። ነቓፊ ጉያ እግሪ ዝምህር እግሪ ዘይብሉ ኣሰልጣኒ እዩ። ቻኒንግ ፖሊክ። ነጻጊ ምዃን ናብ ዘይተደለየ ቆይቂ እዩ ዝመርሓካ። ናብ ዘይደለኻዮ መኣዝን ከኣ ይጥምዝዘካ። ኣይትንበርከኽ። ንዝኾነ ዝዘንበልካ ነቐፌታ ተዓሚትካ ኣይትቀበሎ። እቲ ነቐፌታ መሰረት ዘይብሉ፣ ዘይቅኑዕ ወይ ዘይርትዓዊ እንተኾይኑ፣ ከም ዘይትሰማማዓሉ ግለጽ። ኣብ ቆይቂ ምእታው ኣየድልየካን እዩ። ነተን ነጥብታትካ ጥራይ ብንጹርን ብህድኣትን ኣብርሃየን። ብገጸይ እንተስሒቕካ፣ ብኣምላኸይ ኢኻ ስሒቕካ። ብኽዳነይ እንተስሒቕካ፣ ብሰፋይ ክዳነይ ኢኻ ስሒቕካ። ብስርሐይ እንተስሒቕካ ግን፣ ብኣይ ኢኻ ስሒቕካ። ምስላ ኢስቶንያ። ኣገዳሲ እንተኾይኑ ሕተት። እቲ ዝቐረበልካ ነቐፌታ ዘይንጹር እንተኾይኑ፣ መብርሂ ካብ ምሕታት ዝሕጥ ክትብል የብልካን። እቲ ነቐፌታ ኣዝዩ ሓፈሻዊ ኮይኑ ምርዳእ ምስ ዝእግመካ፣ ኣብነታት ክወሃበካ ክትሓትት መሰል ኣለካ። ኣመስግኖም። ንዝነቐፉኻ ምስጋና ኣይትብቀቐሎም። ዋላ ነቶም ደይመደይ ኢሎም ክድህሉኻ ተዓጢቖም ዝለዓሉ ኣመስግኖም። እዚ ብርግጽ ከቢድ እዩ። እንተኾነ ብዙሕ ረብሓ ስለ ዘለዎ ፈጽሞ። ጭብጥታት እምበር ስምዒታት ኣይትጠቐም። ስምዒታዊ ኣይትኹን ወይ ስምዒታዊ ኣገባባት ኣይትጠቐም። ንስኻ ስምዒታዊ እንተዘይኮንካ፣ እቲ ካልእ ሰብ ስምዒታዊ ንኸይከውን ይሕግዞ እዩ። ስለዚ ኣብ ጭብጥታት ተሞርኪስካ ምስ ነቐፍትኻ ተመያየጥ። ኣስናንና ቅድሚ መልሓስና ምስርዖም ዓቢ ትርጉም ኣለዎም። ምስላ ኢጣልያ። ኣብ ዕለታዊ መነባብሮና ክንነቓቐፍን ክንነኣኣድን ሓድሽ ተርእዮ ኣይኮነን። ንዝጸድፍ ዘሎ ሰብ ካብ ሓደጋ ምምላሱ ኣይጽላእን። እንተኾነ ብኸመይ ኣእሚንካ ትመልሶ እዩ እቲ ሕቶ። ነቐፌታ መሪር እዩ። ክምቅር ዘይክእል ግን ኣይኮነን። ንነቐፌታ ኣርባዕተ ግብረ መልሲ ኣለውዎ። ቀዳማይ ምቕባል፣ ካልኣይ ከፊላዊ ምቕባል፣ ሳልሳይ ሓላፍነት ዘይምውሳድ፣ ራብዓይ ምንጻግ። ነቐፌታ እንተጸሊእካ ዋላ ሓንቲ ኣይትዛረብ፣ ዋላ ሓንቲ ኣይትስራሕ። ኣልበርት ሁባርድ። ሰባት ንዝሃብካዮም ነቐፌታ ክቕበሉኻ ጽቡቕ እዩ። ብኸፊል ከም ዝቕበሉኻ ወይ ክነጽጉኻ ከም ዝኽእሉ እውን ንነብስኻ ከተዳልዋ ይግባእ። ነቐፌታ ናቱ ዝኾነ ኣገባብ ከም ዘለዎ ተገንዘብ። ፈለማ ፍቓድ ናይቲ ዝንቀፍ ዘሎ ሰብ ርኸብ። ምሳኻ ክዛተ ቅሩብ እንተኾይኑ ንኽሰምዓካ እውን ተዳልዩ ኣሎ ማለት እዩ። ነቐፌታኻ ምኽሪ ወይ ኣማራጺ ሓሳብ እንተዘይብሉ ኣዕናዊ፣ ዲስትራክቲቭ እዩ ዝበሃል። ነቐፌታኻ ንምእራምን ንምምዓድን እንተኾይኑ ግን ሃናጺ፣ ኮንስትራክቲቭ ይበሃል። ግድን ውዱእ ዝኾነ ማዕዳ ከተቕርበሎም ኣሎካ ማለት ኣይኮነን። ጌግኦም ንኸለልዩ፣ ባዕላቶም ኣማራጺ መንገዲ ንኸናድዩ ንኣሽቱ ነገራት እንተሓገዝካዮም እኹል እዩ። ብዛዕባይ ዝጸሓፍ ነቐፌታ ሓቂ እንተዘይኮይኑ ቅጭጭ ኣይብለንን እዩ። ዶሮዚ ፓርከር። ከም ዘይሰምዑኻ ዘለዉ እንተ ኣረጋጊጽካ ካብ ምንቃፎም ተቖጠብ። ኣብ ዘይሰምዓካ ደብሪ ኣይትመሃለሉ እኳ ዝበሃል፣ ኣብ ጽቡቕ ኩነተ ኣእምሮ እንተዘይሃልዮም እውን ኣይትንቀፎም። ንሳቶም ክሰምዑኻ ኣብ ዘይተዳለዉሉ ሁመት ነቐፌታኻ እንተ ኣውሓድካሎም ኣይቅበሉኻን እዮም ጥራይ ዘይኮነ፣ ንነቐፌታኻ እውን ጠምዚዞም ክርድእዎ ይኽእሉ። ኣብ መስርሕ ነቐፌታ ንሰባትን ባህርያቶምን ፈላሊኻ ምውሳዶም ኣገዳሲ እዩ። ክትነቅፍ እንተኾንካ ንባህርያቶም ማለት ነቲ ጌጋ ኮይኑ ዝረኣየካ ስራሕ እምበር ንእንታይነት ናይቶም ሰባት ክኸውን ኣይግባእን። ንስኻ ጋሕማጥ ኢኻ ወይ ንስኻ ደንቆሮ ኢኻ እናበልካ ትነቅፍ እንተኾንካ ተመሊሱ ንዓኻ ናብ ጸገም ክሸመካ ይኽእል እዩ። ነቲ ሰብ ትነቕፎ ዘይኮንካ ዘለኻ ተዋርዶን ተሕስሮን ኢኻ ዘለኻ። ኣብ ክንዲ ትእርሞ ምፍጣሩ ከም ዝጸልእን ናብ ዝገደደ ገደል ሸለውለው ከም ዝብልን ትገብሮ ኣለኻ። ስለዚ ንሰባት ክትነቕፎም እንከለኻ ንግጉይ ስርሖም ጥራይ ነጺልካ ትነቕፎም ከም ዘለኻ ከተስተውዕል ይግባእ። ነቲ ሰብ ብዓንደ ርእሱ ምንቃፍ ግና ዘለፋ እዩ። ንጸላእትኻ ኣፍቅሮም፣ እቲ ምንታይሲ ንሳቶም እዮም ጉድለታትካ ዝነግሩኻ። ቤንጃሚን ፍራንክሊን። ክትነቅፍ እንከለኻ ብኽሻ ወይ ብኹምራ ክኸውን ኣይግባእን። ምስቲ ዘልዓልካዮ ርእሰ ነገር ዝዛመዱ ኣብነታት እንተልዓልካ ዝጽላእ ኣይኮነን። ዋላ ከምኡ እንተኾነ ካብ መጠን ንላዕሊ ዝሓለፈ ክኸውን ኣይግባእን። እኹላትን ኣገደስትን እዮም ዝበልካዮም ነጥብታት ምስ ኣልዓልካ ነቶም ዝተረፉ ጉዳያት ክትገድፎም ኣለካ። ማእለያ ዘይብሎም ጉዳያት ብሓንሳእ እንተ ኣልዒልካ ንኸተብስሎም ኣጸገምቲ ኣብ ርእሲ ምዃኖም ነቲ ዝንቀፍ ዘሎ ሰብ እውን ዓቕሉ እዮም ዘጽብብሉ። ልዕሊ ኩሉ ኣጋኒንካ ካብ ምንቃፍ ተቖጠብ። እቲ ዝንቀፍ ዘሎ ሰብ ንስኻ ንነገራት ከም እተጋንን እንተፈሊጡ ካልእ መዓልቲ ብቕንዕና ኣብ እትነቕፎ እውን ክጠራጠረካ እዩ። ጽሩይ ወርቂ ሓዊ ኣይፈርሕን እዩ። ኮንፊሽየስ። ንሰባት በቲ ንስኻ ዝደለኻዮ መንገዲ ጥራይ ክቕየሩ ኣይተገድዶም። ንዕኦም ብዝመስሎም ሓድሽ ኣማራጺ ንኽጥቀሙ ደኣ ሓብሮም። ጌጋታቶም ቅድሚ ምዝራብካ ብዛዕባ ገለ እወታዊ ኣበርክቶኦም ንኣዶም። ሽዑ ኣእዛኖም ኣዕርየን እየን ዝረሓዋ። ነቲ ጸኒሕካ እተስዕበሎም ነቐፌታ ድማ ክኣምንዎን ክቕበልዎን ዓቢ ተኽእሎ ይኸፍተልካ። ክትነቅፍ እንከለኻ ኣብ ቅድሚ ዘይምልከቶም ካልኦት ሰባት እንተዘይኮነ ተመራጺ እዩ። ኣብ ቅድሚ ሰባት እንተ ነቒፍካዮም ንኻልኦት ጸላእቶም ክተሐጉስ ኢልካ ዝገበርካዮም ክመስሎም ስለ ዝኽእል ክብረቶም ክሕልዉ ብማለት ምሳኻ ክጋጨዉ ይኽእሉ እዮም። እቲ ዝነቐፍካዮ ሰብ ኣብ ሓደ ረፍዲ ክእረም ኣይትጸበ። እኹል ግዜ ሃቦ። ብዛዕባ ነቐፌታኻ ርእይቶኡ እንተሃበካ እውን ኣይትጽላእ። ነቐፌታ ሓደ ኣንፈት ጥራይ ዘለዎ ክኸውን የብሉን። ኢሂን ምሂን ኣብ ምብህሃሉ እዩ መቐረቱ። ንዝተረስዐ ጉዳይ ወይ መዓልቱ ንዝሓለፎ ጌጋ ኣልዒልካ ካብ ምንቃፍ ምቑጣብ ኣገዳሲ እዩ። ክትነቅፍ እንከለኻ እዋናዊ ኩን። ነገራት ብውዕዮም ከለዉ ክትእርሞም ዝቐለሉ ስለ ዝኾኑ። ገለ ነቐፍቲ ልክዕ ከምቶም ኣፍራስ ከም ልቦም ንኸይጋልቡ ዝዕንቅጹ ጽንጽያ እዮም። ኣንትዋን ቼኮቭ። ምዕራፍ 18። ገዛእ ርእስኻ ምግምጋም። ንዓለም ዝያዳ ምስ ኣጽናዕክዋ፣ ብሜላ እምበር ብጉልበት ዝዕየይ ነገር ከም ዘየለ ተገንዚበ። ናፖልዮን ቦናፓርተ። ገሌና ንኻልኦት ሰባት ክንሓምን ክንነቅፍን ስለ እንውዕል፣ ንገዛእ ርእስና ብግቡእ ክንግምግማ ኣይንኽእልን። ዓቕምኻ ብትኽክል ዘይትፈልጥ ክንስኻ፣ ከመይ ኣቢልካ ብዛዕባ ስንፍና ካልኦት ሰባት ትወራዘ? ሊቃውንቲ ስነ ልቦና ዶክተር ኣብርሃም ማስሎውን ማርክ ሮጀርስን፣ ቅድም ቀዳድም ክትምለስ ዝግብኣ ሕቶ ኣላ፣ ንሳ ኸኣ ኣነ መን እየ እትብል እያ ብምባል የዘኻኽሩና። እስከ ሓንሳእ ንገዛእ ርእስኻ ኣነ መን እየ ኢልካ ሕተታ። ኣምር ገዛእ ርእስኻ፣ ሰልፍ ኮንሰፕት፣ እወታዊ እንተኾይኑ፣ ንዓለም ብእወታዊ ሸነኻ ክትጥምታ ትኽእል። ኣብ ገዛእ ርእስኻ ኣሉታዊ ኣጠማምታ እንተሃልዩካ ግን፣ ይብል ዶክተር ካርል ሮጀርስ፣ ወትሩ ዘይዕጉብን ቅዙንን ኮንካ ትተርፍ። ንገዛእ ርእስኻ ብግቡእ ክትግምግማ እንተደሊኻ፣ ፈለማ ነቲ ክትኮኖ እትምነዮ ኣብ ጽሑፍ ኣስፍሮ። ጸኒሕካ ነዚ ሕጂ ዘለካ ዓቕሚ ዘርዝሮ። ባህግናን ሕጂ ዘለናዮ ደረጃን ተቐራራቢ እንተኾይኑ፣ ኣብ ገዛእ ርእስና ዘለና ኣመላኽታ እወታዊ እዩ። ኣብ መንጎ ክልቲኡ ሰፊሕ ጋግ እንተሃልዩ ግን፣ ኣሉታዊ ኣመለኻኽታ ከም ዝሰዓረና ክንግንዘብ ይግብኣና። ዶክተር ካርል ሮጀርስ። ብዛዕባ ገዛእ ርእስኻ ምግምጋም፣ ሓደ ካብቶም ቀዳሞት ኣድህቦ ዝገበሩ ሊቃውንቲ ስነ ልቦና ዊልያም ጄምስ እዩ። ንሱ ኣብ 1890 ኣብታ ፕሪንሲፕልስ ኦፍ ሳይኮሎጂ ዘርእስታ ብልጽቲ መጽሓፉ፣ ደቂ ሰብ ንዕለታዊ መነባብሮኦም ከመሓይሹ እንተኾይኖም፣ ንገዛእ ርእሶም ብክውንነታዊ መንገዲ ክግምግሙ ይግባእ ኢሉ። ንገዛእ ርእስኻ ብዙሕ ግዜ ወሲድካ እንተገምጊምካያ፣ እወታውን ኣሉታውን ጎድንታትካ ብንጹር ክተለሊ ትኽእል። ካብዚ ተበጊስካ ድማ ንኣሉታዊ ጎድንታትካ ክተወግድ፣ ብኣንጻሩ ንእወታዊ ጎድንታትካ ንኸተሰስን በብቑሩብ ስጉምቲ ትወስድ። ዶክተር ሃዘል ማርከስ፣ ንኹላትና ዕዉታት፣ ሃብታማት፣ ተፈቀርትን ተነኣድትን ክንከውን ሕልሚ ኣለና። ማዕረ ማዕሪኡ ኸኣ ብሽቕለት ኣልቦነት ክንሳቐ፣ ብጽምዋ ከይንብላዕ፣ ኣብ ኣካዳሚያዊ ትምህርትና ከይንተርፍ ፍርሒ ኣለና። ከምዚኦም ዓይነት ርድኢታት ኣብ ህይወትና ንጹራት ዕላማታት ንኽንሕንጽጽ ይድርኹና። ነዞም ዕላማታትና ንምውቃዕ ዝጭበጥ ስራሕ እንተዓሚምና፣ ነቲ ዝሓለምናዮ ክንኮኖ ኣይእግመናን። ብፍርሒ ርዒድና እንተተኾርሚና ግን፣ እቶም ዘፍርሑና ኣጽፋሮም ሸኺሎም ከሰራጥዩና ዕድል ይረኽቡ ትብል። እቶም ዕዉታት ዝበሃሉ ሰባት ንውሽጣዊ ዓቕሞም ብግቡእ ክምዝምዙ ዝኸኣሉ እዮም። ኣብ ሓደ ነገር ምስ ተዓወቱ፣ ዝያዳ ዓወታት ክሓፍሱ ዓቕሚ ከም ዘለዎም ይኽሰተሎም። ዓወት ኣብ ርእሲ ዓወት ምስ ዝሓፍሱ፣ ብኻልኦት ሰባት ዝያዳ ክብሪ ይረኽቡ። እዚ ንባዕሉ በቲ ዝጀመርዎ ጎደና ዓወት ንኽሕምበቡ ተወሳኺ ድርኺት ይኾኖም። ገሌና ካብኣቶም ተመክሮ ቀሲምና፣ ኣብ ክንዲ ከምኦም ዕዉታት ክንከውን እንጽዕር፣ ንዕኦም ክነጠቓዓሎም ንምድረ ሰማይ ነዕርቦ። ሓደ መዓልቲ ንገዛእ ርእስና ንኽንግምግም ዝቕስብ ኣጋጣሚ ኣብ ዝጎንፈና፣ ክሳብ ክንደይ ንድሕሪት ከም ዝተረፍና ነስቆርቁር። እቶም ንገዛእ ርእሶም ብእወታ ገምጊሞም ኣብ ገዛእ ዓለሞም ዝነብሩ ሰባት ሓያሎ ብልጫታት እዩ ዘለዎም። ብስእነት ድቃስ ኣይሽገሩን። ንዝኾነ ጸገማት ክሰግሩ ኣይፈርሑን። ካብ ኣወለፍቲ ነገራት ሓራ ይኾኑ። ብሕፍረት ርእሶም ኣየድንኑን። ጽምዋ ኣይመርጹን። ኣብታ ባዕላቶም ዝፈጥርዋ ሕጉስቲ ዓለሞም ከም ድላዮም ይውነሱ። መብዛሕትኦም ናባይ ዝመጹ ሕሙማት ተመሳሳሊ ጸገማት ከም ዘለዎም እዮም ዝነግሩኒ። መብዛሕትኦም ዘይሕጉሳት፣ ሓራኣትን ተስፋ ዝቖረጹን እዮም። ጠንቂ ናይዞም ጸገማት ከኣ ንገዛእ ርእስኻ ካብ ዘይምቕባል እዩ ዝነቅል። ዶክተር ሃንስ ስትራፕ። እቶም ንገዛእ ርእሶም ብኣሉታ ዝግምግሙ ሰባት ንገዛእ ርእሶም ከም ዘይረብሑ ፍጡራት ይቖጽርዋ። ኣብ ዝኾነ ውድድር ተሳቲፎም ዝዕወቱ ኣይመስሎምን። ከም ሳዕቤኑ ንኻልኦት ሰባት ክሕንክሉ፣ ክተናኾሉ ድቃስ ለይቲ ይስእኑ። ሓቂ እዩ፣ ካልኦት ሰባት ንገዛእ ርእስና ብግቡእ ንኸይንግምግም ይዕንቅጹና እዮም። ዶክተር ጀኒፈር ክሮከር ኣብ ዓለም ብሰሪ ሕብሪ ቆርበቶም፣ ስንክልንኦም፣ ጾታኦምን ብኣሉታ ዝግምገሙ ሰባት ውሑዳት ኣይኮኑን ትብል። ሰባት ብኣሉታ ክግምግሙኻ እንከለዉ፣ ንስኻ ተስፋ ቆሪጽካ ትሩኽመሽ እንተኾንካ፣ ዝያዳ ዕድል ኢኻ እትህቦም። ነቲ ግጉይ ኣረኣእዮም ንምፍሻል ኣበርቲዕኻ ንቕድሚት ምስ እትግስግስ ግና፣ ተመሊስካ ንዕኦም ኣብ ዓይኒ ትዕዝብቲ ክተውድቖም ትኽእል። ሓያሎ ሰባት ብማዕዶ ክንርእዮም እንከለና፣ ከም ዕቡያትን ትምክሕተኛታትን ዝመስሉና ኣለዉ። እዞም ከምዚ ዓይነት ባህሪ ዘለዎም ሰባት መብዛሕትኦም ነቲ ብውሽጢ ዝሰምዕዎ ነብሰ ምትሓት ንምኽዋል ኢሎም ዝጥቀምሉ እዮም። ዶክተር ካርል ሮጀርስ፣ ካብቶም ኣነ ዝፈልጦም ሰባት እቶም ዝበዝሑ ንገዛእ ርእሶም ከም ዘይረብሑን ዘይፍትዋትን ገይሮም እዮም ዝቖጽርዋ ይብል። ደራሲ ማርክ ትዌይን እውን፣ ልብታት ኩላትና እንተዝምርመራ፣ እተን ዝበዝሓ ንገዛእ ርእሰን ክብሪ ከም ዘይህባ ምተፈለጣ ነይረን ኢሉ። ካብ ዓወትካ ብዙሕ ኣይትመሃርን ኢኻ፣ ንጌጋኻ እንተኣላሊኻዮ ግን ሓድሽ ዕቤት ተመዝግብ። ምእንትዚ ብጌጋኻ ተኣመን፣ ካብ ጌጋኻ ተምሃር። ዲ ሄክ። እዞም ኣባህላታት ከም ዘነጽርዎ፣ መብዛሕትኡ ሰብ ኣብ ምግምጋም ገዛእ ርእሱ ንፉዕ ከም ዘይኮነ እዩ። እቲ ንገዛእ ርእሱ ብግቡእ ክመዝን ዘይክእል ሰብ፣ ንኻልኦት ሰባት ብግጉይ መንገዲ እንተመዘነ እምበኣር፣ ብዙሕ ክንቅየመሉ ኣይግባእን። መብዛሕትና ኣብ እዋን ዓወት ዝሕፈሰሉ፣ ኣብቲ ዕዮ ፊተውራሪ ከም ዝነበርና ንኽንፍለጥ ክሳድና ኣቕኒዕና ንረአ። ፍሽለት ከጋጥም ከሎ ግና፣ ሓላፍነትና ኣብ ምልዓል ነድሓርሕር። ስፖርታውያን ክሰዓሩ እንከለዉ፣ ኣብ ጽቡቕ ኩነታት ከም ዘለዉ ይጀሃሩ። ፍሽለት ከጋጥም እንከሎ ግና፣ ብሕማቕ ኩነታት ኣየር፣ ብደያኑ ከም ዝተዓመጹ ወይ እውን ኣካላዊ ማህሰይቲ ከም ዝገጠሞም ከመኽንዩ ይስምዑ። ኣብ ብርክት ዝበሉ ተምሃሮ ዝተኻየደ መጽናዕቲ ከም ዘነጽሮ ድማ፣ መብዛሕትኦም ተምሃሮ ኣብ ትምህርቶም ክተርፉ እንከለዉ፣ ንሕመቖም ዘይኮኑ ዝወቕሱ ንመምህሮም እዮም። ኣብ ሓያሎ ሃገራት ዝርከባ ኩባንያታት መድሕን ኢንሹራንስ ኣብ ዝተኻየደ ምርምር እውን፣ መራሕቲ መኻይን ሓደጋ ከጋጥሞም እንከሎ፣ ዝተፈላለዩ ምኽንያታት ከም ዘቕርቡ እዩ። በዚ መጺኣ ክብላ ዘይክእል መኪና ንማኪናይ ወቒዓ ንእለቱ ተሸሪባ። ሓደ ሓላፊ መንገዲ ንመኪናይ ባዕሉ ወቒዑ፣ ኣብ ጎማ ማኪናይ ወዲቑ። እቲ ብድሕረይ ዝነበረት መኪና ምስ ወቕዓትኒ ነታ ቅድመይ ዝነበረት ማኪና ሃሪመያ። ዝብሉን ካልእን። ንፍሽለትካ ብጸጋ ክትቅበል ዘይትኽእል እንተኾንካ፣ ንገዛእ ርእስኻ ብክውንነታዊ መንገዲ ንኸይትግምግም ትዕገት። ከም ሳዕቤኑ፣ ውዒሉ ሓዲሩ ነብሰ ምትሓት ክሰርጸካ ይኽእል። እቶም ናብ ዶክተር ዴቪድ ሚየርስ ዝመጹ ሕሙማት መብዛሕትኦም፣ "ኩሉ ሰብ እዩ ዝጸልኣኒ" ዝብል ስምዒት ኣለዎም። ዶክተር ሚየርስ ግና፣ "ምስ ኩሉ ሰብ ዘይተራኸብኩም ክንስኹም ከመይ ኣቢልኩም ኩሉ ሰብ እዩ ዝጸልኣኒ ኣብ ዝብል መደምደምታ ክትበጽሑ ክኢልኩም?" ክብል ተመሊሱ ይሓቶም። እቶም ግዳያት ነቲ ጉዳይ ብደቂቕ ክምርምርዎ ኣብ ዝጅምርሉ እዋን፣ እቲ ጸገሞም ኣብ ውሽጢ ሓንጎሎም ጥራይ እተሰርሐ ምዃኑ ይግንዘቡ። ንገዛእ ርእስኻ ምስ ካልኦት እንተ ኣነጻጺርካያ፣ ብጓሂ ክትኩምተር ትኽእል ኢኻ። እቲ ምንታይሲ፣ ከማኻ ዋላ ሓደ ሰብ ኣብዛ ዓለም ኣይተፈጥረን። እቲ ዝያዳ ዘሕዝን ድማ፣ መብዛሕትና ንገዛእ ርእስና ምስቶም ዘይዓቕምና ዝኾኑ ሰባት ብምውድዳር ክንግምግማ ንሕልን ብምዃንና ኢና። ማክስ ኤርማን። ገለ ሰባት ቀጻሊ ሓርኮትኮት እኳ እንተበሉ ክዕወቱ ዘይክእሉ ኣለዉ። ካልኦት ሕልፊ መሳትኦም ኣብ ቅልውላው ይሽመሙ። ቀጻሊ ምስ ኣዕሩኽቶም ወይ መሻርኽቶም ዘይቃደዉ እውን ኣለዉ። ንገለ ሰባት ልዕሊ ካልኦት ሓደጋ የጋጥሞም። ስለምንታይ ግና ብተደጋጋሚ ሕማቕ ነገር ዘጓንፎም? ኣብ መብዛሕትኡ ኣጋጣሚ እንተርኢናዮ፣ እዞም ሰባት ብልሒ፣ ኢንተሊጀንስ፣ ብቕዓት፣ ስኪል፣ ወኒ፣ ዊል ፓወር፣ ወይ ጸጋታት፣ ሪሶርስስ፣ ስለ ዘይብሎም ኣይኮኑን። ዋሕዲ ብልሒ፣ ብቕዓት ወይ ወኒ እንተዝነብሮም ነይሩ፣ ብስሩ ሓርኮትኮት ምባል መቋረጽዎ ነይሮም። እቲ ጠንቂ ምሒር ዝተሓላለኸ ወይ ዝረቐቐ እዩ። ሰባት ብባህሪኦም እናማዕበሉ ክመጹ እንከለዉ፣ ኣብ ሓደ ዝተወሰነ ዕላማ ከተኩሩ ግድነት እዩ። ንናብርኦም ከመሓይሹ፣ ብዙሕ ተመክሮታትን ምህሮን ክቐስሙ ላዕልን ታሕትን ይብሉ። እንተኾነ፣ ነቶም ንጻዕሮም ዝሕንኩሉ ረቀቕቲ ሓይልታት፣ ሳብታይል ፎርስስ፣ ከለልዩ ወይ ክቆጻጸሩ ኣይፍትኑን። ንኣብነት፣ ገለ መንእሰያት ምስ ኣዕሩኽቶም ናይ ምቅዳው ጸገም ከጋጥሞም ይኽእል። ጠንቂ ዘይምቅዳዎም እዞም ዝስዕቡ ክኾኑ ይኽእሉ። ዘይምምጥጣን፣ ዘይምትእምማን፣ ጎንጺ፣ ኣብ ገለ ርክባት ዘይምዕጋብ። ሓድሓደ መንእሰያት ምስ ኣዕሩኽቶም ዘይምቅዳው ኣብ ክንዲ ነቲ ኩነታት ህድእ ኢሎም ዝግምግምዎ፣ ነቲ ዝምድና ጨሪሾም ክበትክዎ እዮም ዝጓየዩ። ናብ ሕማቕ ዘለፋን ኣካላዊ መጉዳእቲ ናብ ዝወረዱ ነገራት ከኣ ይህንደዱ። እቲ ዝፍጽምዎ ሕነ ምፍዳይ ከይተመራመርሉ ስለ ዝፍጽምዎ፣ ኣብ ጣዕሳ ክሽመሙ ግዜ ኣይወስዱን። እቲ ዝፍጽምዎ በደል እንተተራእይዎም፣ ይቕሬታ ንኽሓቱ ብኡ መጠን ይኸብዶም። ገለ መንእሰያት ናብ ዝተባእስዎ ወይ ዝተባእስዋ ዓርኮም ክምለሱ ብዙሕ ኣይጭነቑን እዮም። እቲ ዘጉህ ግና፣ ደጋጊሞም ንኽበኣሱን ንኽዕረቑን ብዙሕ ዘጸግሞም ምዃኑ እዩ። ካልኦት ከኣ ምስ ዓርኮም ምስ ተባእሱ፣ ካልእ ዓርኪ ኣብ ምሓዝ ስሉጣት ይኾኑ። እቲ ምስ ዓርኮም ዘባእሶም ጠንቂ ከም ዘለዎ ወይ ብኸፊል ምስ ካልኣይቲ ዓርኮም ይጸንሖም። ሰኣን ህድእ ኢልካ ካብ ቀዳማይ ዘጋጠመካ ጸገም እትመሃር፣ ኣብ ካልእ ዕንክሊል ትኣቱ። ስለዚ ቅድም ቀዳድም ንገዛእ ርእስና ክንምርምር ከም ዘለና ክንፈልጥ ይግባእ። እቲ ካልእ ኩሉ ግዜ ካልኣዊ እዩ። ብክልሰ ሓሳብ ኣብ መንጎ ተግባርን ክልሰ ሓሳብን ፍልልይ የልቦን። ብተግባር ግን ኣብ መንጎ ክልሰ ሓሳብን ተግባርን ዓቢ ፍልልይ ኣሎ። ዥያን ስነፕሹት። ምዕራፍ 19። ገዛእ ርእስኻ ምክፋል። ኣብ ህይወት ደቂ ሰብ ሰለስተ ኣገደስቲ ነገራት ኣለዋ። እታ ቀዳመይቲ ሕያዋይ ምዃን እያ። እታ ካልኣይቲ ሕያዋይ ምዃን እያ። እታ ሳልሰይቲ ኸኣ ሕያዋይ ምዃን እያ። ሄንሪ ጄምስ። ብዛዕባ ገዛእ ርእስኻ ምፍላጥ፣ ገዛእ ርእስኻ ምኽባር፣ ገዛእ ርእስኻ ምፍቃር፣ ገዛእ ርእስኻ ምስባሕ ወዘተ ጽቡቕ ግንዛበ እንተሃልዩካ፣ ብዛዕባ ውሽጢ ነብስኻ ክተማልኦ ዝግባኣካ ጽቡቕ ሰሪሕካ ኣለኻ ማለት እዩ። እዚኦም መንጸፍ ጥራይ እዮም። ብኻልእ ኣዘራርባ መንገዲ ጥራይ እዮም ክንብል ንኽእል። ብርግጽ ነዞም ኣብ ላዕሊ ተዘርዚሮም ዘለዉ ክተማልእ ቀሊል ነገር ኣይኮነን። ኪንኦም ምስጓም ከኣ ንደረጃ ብልሕኻ ዝምስክር ይኾነልካ። እቶም ብዓይኒ ኣድናቖት እነኽብሮም ሰባት መብዛሕትኦም ኪኖዞም ኣብ ላዕሊ ዘለዉ ዝርዝራት ዝምረሹ እዮም። ንስኻ ኣብቲ ደረጃ እንተበጺሕካ ንገዛእ ርእስኻ ከም ዕድለኛ ክትቆጽሮ ኣለካ። እቲ ምንታይሲ ኣብቲ ደረጃ ዝበጽሑ ሰባት እቶም ዝወሓዱ ስለ ዝኾኑ። ወርትግ ንቕድሚት ገጽካ ክትምርሽ ከም ዘለካ ንገዛእ ርእስኻ ምእማና ግርም እዩ። ነቶም ቀዳሞት ደረጃታት ምስ ሰገርካ ከየዕረፍካ እንከለኻ እቶም ማእከሎት ደረጃታት ዝበሃሉ ይጸንሑኻ። ንሱ እውን መዕረፊ ኣይኮነን፣ እንታይ ደኣ ናብ ጫፍ ደረጃ መዳይቦ መሳልል እዩ። ነዚ ካብ ልቢ ኣሚንካ ክትቅበሎ ይግባእ። ህይወት እንተ ተጎናኒዕካ ወይ ተመላሊእካያ ትምቅር። ኣብ ግዜ ጸገሙ ሓገዝ ካልኦት ዘይጽበ ሰብ የልቦን። ከየሕለፍካ እንተ ጸኒሕካ ግን ኢድ ሸናሒት ጸናሒት እዩ ዝበሃለልካ። ስለዚ ገዛእ ርእስኻ ምክፋል፣ ሼሪንግ ዮርሰልፍ፣ ኣዝዩ ኣገዳሲ ነገር እዩ። ህይወት ምሕኳር እያ። ህይወት ንድሕሪት ምውዳቕን ተንሲእካ እንደገና ምሕንባብን እዮም። ዶክተር ዶቭ ፐረትዝ ኤልኪንስ። ኣብ ህይወት ሙሉእ ዕረፍቲ ዝበሃል ኮታ የልቦን። ሙሉእ ዕረፍቲ ሞት ጥራይ እያ ክትከውን እትኽእል። ንሞት ድማ ዝመርጻ ሰብ የልቦን። ንስኻ ክንዲ እምባ ዝብርኽ ክብርን ሃብትን ክትዋህልል ትኽእል ኢኻ። እዚ ግና ምስ ግዜን ካልኦት ጠንቅታትን ተባሕጒጉ ክጠፍእ ይኽእል እዩ። ምእንቲ እዚ እቲ እንኮ ኣማራጺ ምስ ካልኦት ሰባት ተኻፊልካ ኣብ ግቡእ መዓልኡ ምስ እተብጽሖ እዩ። እቲ ዝተፋሕፍሐ ኣልማዝ ዝያዳ ከም ዝደምቕን ብሰባት ዝያዳ ከም እትጥመትን ክትዝንግዖ ኣይግባእን። ፍቕሪ ገዛእ ርእስኻ ካብ ዓቐኑ ንላዕሊ ምስ ዝመልእ ናብ ካልኦት ጎረባብትኻ፣ ኣዕሩኽትኻ፣ መማህርትኻ፣ ኣዝማድካ ክተፍስሶ ኣለካ። ንኻልኦት ሰባት ምፍቃር ሰብን እግዚኣብሄርን ዝፈትዎ ቅዱስ ግብሪ እዩ። ገዛእ ርእስኻ ኢልካ ንኻልኦት ከተረጋግጽ ይሕግዘካ። ኩሎም ኣብ ውሽጢ ነብስኻ እተስርጾም ብልጫታት ጸኒሖም ንኻልኦት ሰባት ኣተኣማመንቲ ጸጋታት ክኾኑ ይኽእሉ እዮም እንተ ተኻፊልካዮም። ዓለም ንባዕላ ዓባይ ዩኒቨርሲቲ እያ። ንስኻ ካብ ካልኦት ብዙሕ ትምህርቲ ትቐስም። ንስኻ ናብ ዝደለኻዮ ደረጃ ክትበጽሕ ዝኸኣልካ ካልኦት ፍልጠቶም ስለ ዘይሓብኡልካ እዮም። መምህራንካ ንዓኻ ፍልጠቶም ስለ ዘካፈሉ ከሲቦም እምበር ኣይከሰሩን። እቲ ቀንዲ መኽሰቦም ገንዘብ ዘይኮነ ርውየት ሕልና እዩ። ንዓኻ እውን ርውየት ሕልና የድልየካ እዩ። ተኻፊልካ ምንባር ምሃብ ጥራይ ዘይኮነ እንተላይ ምቕባል ምዃኑ ክስቆረካ ኣለዎ። ፍቕሪ ክትህብ እንከለኻ ፍቕሪ ትቕበል። ፍቕሪ ክበሃል እንከሎ ምስ ኣንጻራዊ ጾታ እትለዋወጦ ጥራይ ኣይኮነን። ፍቕሪ ካብ ገዛእ ርእስኻ እዩ ዝጅምር፣ መወዳእታ ግን የብሉን ይብል ዶክተር ዶቭ ፐረስ ኤልኪንስ። ፍቕሪ ገዛእ ርእስኻ መሰረት ኩሎም ፍቕርታት ስለ ዝኾነ ንሱ ቅድም ቀዳድም ድልዳልኡ ክግምገም ይግብኦ። ንሱ እንተደልዲሉ ጥራይ እዩ እቶም ብድሕሪኡ ዝመጹ ፍቕርታት ዓገብቲ ክኾኑ ዝኽእሉ። ሓጎስን ሽታ ፈረንጅን ሓደ እዮም። ናብ ካልኦት ክንንስንሶም እንከለና ንዓና እውን ይልኹና እዮም። ራልፍ ዋልዶ ኤመርሰን። እቲ ንኻልኦት ከም ገዛእ ርእስኻ ብምፍቃርካ እትረኽቦ ዕግበት ኩሉ ግዜ ካብቲ ከምኡ ንኽትገብር እትሰግሮ ጻዕሪ ዝበለጸ እዩ። እቲ ዝጸረየ ፍቕሪ ንኻልኦት ምስ ለገስካዮ ከም ለቓሕ ንኽምለሰካ ዘይትጽበዮ እዩ። ሽልማት ናይዚ ህያብካ ንስኻ ከየቕለብካሉ ብኻልእ መንገዲ ከም ዝምለሰካ ኣይትጠራጠር። ገዛእ ርእስኻ ምክፋል ናብ ጫፍ ህሉው ሰብኣውነት የሕኩረካ። ኣብ መንገዲ ወይ ጉዕዞ ገዛእ ርእስኻ ምቕባል ወይ ገዛእ ርእስኻ ምስባሕ ደው እንተ ደኣ ኢልካ ጥሙይ ተጓዓዚ ዝኾንካ ትተርፍ። እወ ኣብ ናብራኻ ዘይዕጉብ ትኸውን እሞ መንፈስካ ቀጻሊ ይርበሽ። ፍቕሪ ገዛእ ርእስኻን ጽቡቕ ስምዒትካን ምስ ካልኦት እትፈጥሮ ዝምድና ሞዴል ክኾነካ ይኽእል። ንስኻ ምስ ገዛእ ርእስኻ እትፈጥሮ ዝምድና ምስ ካልኦት ሰባት እትፈጥሮ ዝምድና ከም ቅድመ ኩነት እዩ ዝጥመት። ምስ ገዛእ ርእስኻ ጽቡቕ ምስ ትጓዓዝ ምስ ካልኦት ሰባት ኣብ ጉዕዞ ህይወት ዕጉብ ኮንካ ንኽትምርሽ ይሕግዘካ። ነቲ ህቡብ መሃንድስ ፍራንክ ሎይድ ራይት ሓደ መዓልቲ ስለምንታይ ኢኻ ኩሉ ግዜ ኣብ ኣከዳድናኻ ጥንቁቕ እትኸውን ክብሉ ተወኪሶሞ። ብርግጽ ንሱ ብኣከዳድንኡ ሕልፍ ዝበለ እዩ ነይሩ። ንዝሓትዎ ክምልሰሎም እንከሎ ጽቡቕ ክዳን ዝለብስ ንናይ ተፈጥሮ ቅርጸይ ክርስዖ ኢለ እየ ኢልዎም። እቲ መሃንድስ ንገዛእ ርእሱ ንኽርስዕ ግቡእ ምድላዋት ይገብር። ድሕሪ እዚ ሙሉእ ኣቓልብኡ ንግዳም ንደገ ይገብር። ከም ርድኢቱ ጽቡቕ ክዳን እንተመሊሱ ብዛዕባ ኣፈጣጥርኡ ከይተጨነቐ ብዛዕባ ኣብታ መዓልቲ ዝጽበዮ ዕዮ ጥራይ ንኸተኩር ይሕግዞ። ንገዛእ ርእስኻ ካብ ድሌት ንገዛእ ርእስኻ ምኽባርን ንገዛእ ርእስኻ ምጥንቃቕን ሓራ እንተ ኣውጺእካያ፣ ምኽንያቱ ነዞም ድሌታት ድሮ ስለ ዘማላእካዮም ንዕዮ እቲ መዓልታዊ ዝኸውን ጸዓት ይህልወካ። እቲ መዓልታዊ ዕዮ ንጽባቐ ካልኦት ምግዳስን ምርግጋጽን እዩ። ካብኡ ከም ልብኻ ምፍሳህ ወይ ምውናስ እዩ። ፊጊዕ ክሳብ ዝብለካ ምጽንባል እዩ። ብዛዕባ ካልኦት ምግዳስ ኣብ ህይወትካ ክትረኽቦ ካብ እትኽእል እቲ ዝበለጸ እዩ። ካብ ምስ ካልኦት ጥቡቕ ዝምድና ምምስራት ንላዕሊ ንዓኻ ከዕግበካ ዝኽእል ነገር ኮቶ የልቦን። ምሃብ፣ ምክፋል፣ ክፉት ምዃን፣ ምፍቓር፣ እዚኦም እዮም ኣብ መሬት ቀንዲ ዕላማናን ጽሕፍቶናን። ንስኻ ዝበለጹ እትልግሶም፣ ንወለድኻ ዓቢ ተስፋ፣ ንኣሕዋትካ ጽቡቕ ኣብነት፣ ንብጾትካ ፍቕሪ፣ ንገዛእ ርእስኻ ርእሰ ተኣማንነትን ዕግበትን እዮም። ፈቲና ጸሊእና ካብ ሰባት ክንንጸል ኣይንኽእልን ኢና። ኣብ ቤት ጽሕፈትና፣ ቤት ትምህርትና፣ ኣብ ስፖርት፣ ኣብ ማሕበራዊ ውራይ ወይ ኣብ ካልእ ኣጋጣሚታት ግድን ምስ ሰባት ንራኸብ። ክንዲ ዝኾነ ምስ ሰባት ዘለና ዝምድና ብኸመይ ነማዕብሎ የገድሰና እዩ። ምቕሉላት ኩኑ ተባሂልና ንመዓድ ኢና። ጽቡቕ ምዕዶ እዩ። እንተኾነ መብዛሕትኡ ዝገጥመና ግብረ መልሲ ንዕቐት፣ ብድዐ ወይ እውን መጥቃዕቲ ክኸውን ይኽእል። ይኹን እምበር ዕቡያት ኩኑ ምኽሪ ክኸውን ኣይክእልን እዩ። ትዕቢት ናብ ውድቀት ስለ ዝመርሕ። እቲ ህቡብ ሊቅ ስነ ኣእምሮ ኣንድሪው ኦክላንድ ከም ዝበሎ፣ ብዙሕ ግዜ ንሓያለ ሰባት ዝምድናኦም ምስ ካልኦት ሰባት ስልጠና ሂበ ኣለኹ። ካብ ሰልጠንቲ ወይ ደለይቲ ምኽሪ ብቐጻሊ ዝቐርበለይ ሕቶታት፣ ገለ ሰባት ኣመና ስጊንጥራት ስለ ዝኾኑ ከመይ ጌርና ክንሕዞም ንኽእል? ንናይ ካልኦት ኣረኣእያ ምስ ዝነጽጉ ሰባት ከመይ ኢልካ ክስራሕ ይከኣል? ምሉእ ብምሉእ ዘይርትዓውያን እንተኾኑኸ? ዝብላ እየን። ነቶም ዘሰራጥይዎም ዝኽብሩ ሰባት ምሒር እየ ዝጽየኖም። ዣን ፖል ሳርተር። ኩሉ ሰብ ጽቡቕ ጠባይ እንተዝህልዎ ፖሊስ ወይ ኣብያተ ፍርዲ ኣይመድለዩን። ሰባት ብፍላጥ ይኹኑ ብዘይፍላጥ ንኻልኦት ዘይንጓዳእ መላእኽቲ ዘይምዃንና ንገዛእ ርእስና ከነዘኻኽር ኣለና። ደቂ ኣዳም ክሳብ ዝኾንና ጌጋ መፋጥርትና ምዃኑ ምእማን የድሊ። ኣብዚ ንጸቕጠሉ ዘለና እምበኣር ብኸመይ ጌጋታትና ንንኪ ወይ ንጌጋታት ካልኦት ብኸመይ ንገጥሞ ክንሓስበሉ እዩ። ምኽንያቱ ምስ ሰባት ዘለና ዝምድና ከየመኽነና ናብ ገዛእ ርእስና ምክፋል ክንሓልፍ ኣይንኽእልን ኢና። ብርግጽ ገለ ሰባት ንኽንጻወሮም ምሒር ጸገምቲ እዮም። ይኹን እምበር ፈቲና ጸሊእና ካብ ሰባት ክንርሕቕ ስለ ዘይንኽእል ኣቀራርባናን ተጻዋርነትናን ከነዕቢ ኣለና። ዝምድናኻ ከተመሓይሽ እንተደሊኻ ካብ ገዛእ ርእስኻ ኢኻ እትጅምሮ። ምስ ካልኦት ዘለካ ዝምድና ከመይ እዩ? ዝኾነ ጸገም እንተሃልዩካ ንስኻ በደለኛ ዲኻ ዋላስ ግዳይ? ቅድሚ ምስ ሰባት ዘለካ ዝምድና ከተመሓይሽ ምፍታንካ ካብ ዓንኬል በዳሊ ግዳይ ክትወጽእ ይግባኣካ። ኣብ መንጎ ግዳይ ምዃንን ንኻልኦት ግዳይ ምግባርን ጸቢብ መስመር እዩ ዘሎ። ንገለ ሰባት ግዳይ እንተጌርካዮም ጸኒሕካ እውን ንስኻ ብኣኣቶም ግዳይ ክትከውን ዓቢ ተኽእሎ ስለ ዘሎ። ግዳይ ምዃንና እንገልጸሎም ገለ ነጸብራቓት ኣለዉ። ገለ ካብኣቶም ካብዞም ዝስዕቡ ክኾኑ ይኽእሉ። ቢሮክራስያዊ ኣሰራርሓ ከጋጥመና እንከሎ ቀልጢፍካ ትበሳጮ፣ ዓቕልኻ ትጽንቅቕ። ሞተር መኪናኻ ምትንሳእ ምስ ዝኣብየካ ብዓውታ ትራገምን ንመኪናኻ ትጸፍዓን። ቂምታ ኣብ ኩርምትኻ ብምሓዝ ሕነ እትፈድየሉ ኣጋጣሚ ሃሰው ትብል። ንእሽቶ እንስሳ ወይ ህጻን ንስኻ ዝበልካዮ ቀልጢፉ እንተዘይተረድኣካ ንምጽራፍ ትህንደድ። መን ምዃንካ፣ እንታይ ዓቕሚ ከም ዘለካ፣ ከምኡውን እንታይ ክትሰርሕ ከም እትኽእል እንተፈሊጥካ፣ ዝምድናኻ ምስ ካልኦት ሰባት ከተመሓይሽ ይሕግዘካ እዩ። ከምኡ ኸኣ ንሰባት ዓይኒ ዓይኖም ንኽትጥምቶም ሓይሊ ይህበካ። ክትብሎ ዝደለኻ ትዛረብ፣ ዝተዛረብካዮ ድማ እቲ ክትብሎ ዝደለኻ ይኾነልካ። ገለ ካብቶም ካብ ዓንኬል ግዳይ ወይ በዳሊ ንኽትወጽእ ዝሕግዙኻ ነጥብታት፣ ሓላፍነት ጌጋኻ ባዕልኻ ምስካም፣ ዓቕምኻ ምፍላጥ፣ ኣተሓሳስባኻ ምስፋሕ፣ ኣነነት ምውጋድ፣ ኣልቦኻ ዘይምህሳስ፣ ንዕቱብነትካ ደረት ምግባር እዮም። ብኻልኦት ሰባት እንተዘይተገዲስናን ብዝከኣለና እንተዘይሓጊዝናዮምን ንሓንቲ ካብ ምንጭታት ሓጎስ ከም ዘድረቕና ንገንዘብ። ሬይሊመን ዊልበር። ምስ ካልኦት ሰባት ዘለና ዝምድና ምስ እነመሓይሾ ክነፍቅሮምን ክንሕግዞምን ንብገስ። እቲ ቀጻሊ ምስ ካልኦት ሰባት ዝራጸም ግና ንምሉእ ሓይሉ ኣብ ሕነ ምፍዳይ እዩ ዘውዕሎ። ሰባት መብዛሕትኡ ግዜ ዘይርትዓውያን፣ ዘይስነ ሞጎታውያን፣ ርእሰ ምእኩላትን እዮም። የግዳስ ይቕረ በለሎም። ሕያዋይ እንተኾንካ ሰባት ስሱዕ ምዃንካን ሕቡእ ኣጀንዳ ከም ዘለካን ገይሮም ይጥቅኑኻ ይኾኑ። የግዳስ ሕያዋይ ኩን። እንተ ተዓዊትካ ሓቀኛታትን ምስሉያትን ኣዕሩኽ ክዓስሉኻ እዮም። የግዳስ ተዓወት ደኣ። ቅኑዕን ግሉጽን እንተኾንካ ሰባት የታልሉኻ ይኾኑ። የግዳስ ቅኑዕን ግሉጽን ኩን። ንዓመታት ዝሃነጽካዮ ነገር ብሓደ ረፍዲ ይዓኑ ይኸውን። የግዳስ ካብ ምህናጽ ኣይትተሓለል። ህድኣትን ሓጎስን እንተረኺብካ ግዳይ ቀናኣት ክትከውን ትኽእል ኢኻ። የግዳስ በዝተኻእለካ ተሓጎስ። ሎሚ ጽቡቕ ዝገበርካሎም ሰባት ጽባሕ ይርስዑኻ ይኾኑ። የግዳስ ጽቡቕ ግበረሎም። ማዘር ተሬዛ። ምዕራፍ 20። ገዛእ ርእስኻ ምእማን። ገዛእ ርእስኻ ምእማን እታ ፋልመይቲ ምስጢር ዓወት እያ። እንታይነት ሓርበኛነት እውን እያ። ራልፍ ዋልዶ ኤመርሰን። ገዛእ ርእስኻ ንኽትስብሕ፣ ገዛእ ርእስኻ ንኽትክእል፣ ገዛእ ርእስኻ ንኽትግምግም፣ ገዛእ ርእስኻ ንኽተካፍል፣ ኣብ መወዳእታ ርእሰ ተኣማንነት የድልየካ። ምምሃር ብዛዕባ ገዛእ ርእስኻ ምእማን፣ ትራስት ዮርሰልፍ፣ ከምኡውን ስነ ልቦናዊ፣ መንፈሳውን ኣካላውን እንታይነትካ ምፍላጥ። ነዊሕ መስርሕ ዝሓትት እዩ። ንገሌና ልዕሊ ዝኾነ ነገር ኣከባቢና እዩ ዝጸልወና። ገለ ካብቶም ዝጸልዉና መሓዙትና፣ መምህራንና፣ ሓለፍትና፣ ልምዲ ሕብረተሰብና፣ መራኸቢ ብዙሃን ክጥቀሱ ይኽእሉ። ክንዲ ዝኾነ ብሕልናና ወይ ብናትና ሚዛን ክንጓዓዝ ይእግመና። ኣብ ሓጺር እዋን ብዛዕባ ዝወሰድናዮም ውሳኔታት እስከ ንሕሰብ። ብናትካ ስምዒትን ኣተሓሳስባን ዲኻ ነቶም ውሳኔታት ወሲድካዮም? ክንደይ ካብቶም ዝወሰድካዮም ውሳነታትከ ብኣረኣእያታት ካልኦት ሰባት ተደሪኽካ ወሲድካዮም? ሓንሳብ ደው ኢልካ ብዛዕባ እዚ ጉዳይ ኣሰላስል። ገዛእ ርእስኻ ምእማን ዝእምተልካ እንተሃልይዎ፣ ንስኻ ንገዛእ ርእስኻ መምህራ፣ ንገዛእ ርእስኻ ዓጃቢኣ፣ ኣብ ገዛእ ርእስኻ ቀንዲ ወሳኒ ኣካል ዝገበርካ ውሽጣዊ ጸጋ ምውናንካ ፈሊጥካ ኣለኻ ማለት እዩ። ከምዚ ክበሃል እንከሎ ግና፣ ነቲ ካብ ካልኦት ሰባት ክንከስቦ እንኽእል ጨሪሽና ክንነጽጎ ኣለና ማለት ኣይኮነን። እንታይ ደኣ፣ ንስኻ ኣብ ጉዳይካ ናይ መወዳእታ ፈራድን ወሳንን ኢኻ። ንስኻ ዳኛ፣ መምህርን ሓጋዝን ገዛእ ርእስኻ ኢኻ። እንሓንሳእ ናይ ምውሳን ብቕዓት ዝውሕደና ኮይኑ ይስምዓና እዩ። ናበይ ክኸይድ ኣለኒ? እንታይ ዓይነት ኣቑሑት ክገዝእ ኣለኒ? እንታይ ዓይነት ትምህርቲ ከጽንዕ ይግብኣኒ? ናበይ ክገይሽ? ምስ መን ክኸይድ? እንታይ ዓይነት ኣዕሩኽ ክመርጽ? እንታይ ዓይነት ገዛ ክገዝእ ኣለኒ? ኣበየኖት ማሕበራት ክጥርነፍ ኣለኒ? ኣብዞም ጉዳያት ምውሳን ቀሊል ኣይኮነን። ካብዚኦም ንላዕሊ ዝኸብዱ ውሳኔታት እውን ኣለዉ። ክምርዖ ዶ? ምስ ኣፍቃሪተይ ክፈላለ ዶ? ተወሰኽቲ ቆልዑ ክወልድ ዶ? ሞያይ ከፍቅር ዶ? መስርሕ ምውሳን ንነፍሲ ወከፍ ኣብ መዋጥር እዮም ዝሸሙና። እቲ ውሳነ እንገብረሉ ጉዳይ ዓቢ እንተኾይኑ፣ ብኡ መጠን ይብርትዓና ወይ ይኸብደና። ሓደ ካብቶም ጠንቅታት ኣብ ውሳነ ምውሳድ ዘይንዕወተሉ፣ ንገዛእ ርእስና ከምቲ ዝግባእ ስለ ዘይንኣምና እዩ። ተመራመርቲ ስነ ልቦና፣ ነቲ እትሓልፎ መስርሕ እመኖ፣ ናብ ውሽጢ ነብስኻ ኣቲኻ ገዛእ ርእስኻ ሕተት ዝብል ምኽሪ ይህብሉ። ብገምሪ እንሓስቦ ነገር መብዛሕትኡ ግዜ ኣይነስተብህለሉን ኮይንና እምበር፣ እኹል ፍልጠትና ወይ ተመኩሮና እዩ። ስለዚ ንእመኖ። ናይ ገዛእ ርእስኻ ጥበብን ገበርን ንዓኻ እምብዛ ኣገደስቲ እዮም። ነዞም ውሽጣዊ ምልክታት ብሸለልትነት ኣይትሕለፎም። ነዞም ምልክታት እዚኣቶም ብርግጽ ተለልዮም ዲኻ? እስከ ብዛዕባ ተመኩሮኻ ተመራመር። የዕንትኻ ዓሚትካ ተዛኒኻ ኣብ መንበር ኮፍ በል፣ ወይ ኣብ ዓራትካ ጎቦ ኹን። ንሓንሳእ ብዛዕባ ኣቐዲምካ ዝወሰድካዮም ዕዉታት ውሳኔታት ኣሰላስል። ነቶም ውሳኔታት ክትወስድ እንታይ ዓይነት መስርሕ ተኸቲልካ? ኣየኖት ውሽጣዊ ስምዒታትካ እዮም መሪሖምኻ? ቅኑዕ ስጉምቲ ክትወስድ እንከለኻ ብውሽጥኻ እንታይ ይስምዓካ? ቅድሚ ነቲ ውሳነ ምውሳድካ እንታይ ስምዒት ነይሩካ? ኣብቲ እዋን እቲ መስርሕ እንታይ ዓይነት ስምዒት ነይሩካ? ብድሕሪኡኸ እንታይ ስምዒት ሓዲሩካ? ልዕሊ ኩሉ ንገዛእ ርእስኻ ኣይትሓስዋ። ንገዛእ ርእሱ ዝሕሱን ንሓሶቱ እዝኒ ዝህብን ሰብ ኣብ ውሽጡን ኣብ ግዳሙን ንዘላ ሓቂ ከለልያ የጸግሞ እሞ ንገዛእ ርእሱን ንኻልኦትን ክብሪ ክህብ ኣይክእልን። ፊዮዶር ዶስቶየቭስኪ። ውሽጣዊ ስምዒትካ ዝሰዱልካ መልእኽትታት ቀልጢፍካ ክትርድኦም ፈትን። ኣካልካ ከቶ ኣይሕሱን እዩ። እንሓንሳእ ንሓንጎልካ ክተታልሎ ትኽእል ኢኻ፣ ንኣካልካ ግን ክተታልሎ ኣይትኽእልን ኢኻ። ንዓኻ ዝሓረቕካ ኮይኑ ኣይስምዓካን ይኸውን፣ እንተኾነ ትርግታ ልብኻ ልዕሊ ዓቐን ይጋልብ፣ ጻዕዳ ኣእዳውካ እውን ብረሃጽ ይሕጸብ። ኣካልካ መልእኽቲ ይሰደልካ ኣሎ ማለት እዩ። ሓቀኛ ስምዒትካ ምስቲ ንዓኻ ዝስምዓካ ስምዒት ኣይተጋጠመን። ስለዚ ድማ ኣካላትካ ኣገዳሲ ምልክታት ዝሰደልካ። እዞም ምልክታት ካብ ሰብ ናብ ሰብ ይፈላለዩ እዮም። ንዓኻ ኣካላትካ እንታይ ዓይነት ውሽጣዊ ምልክታት ይልእከልካ? ነቶም ኣብ ምውሳን ዝሕግዙኻ ውሽጣዊ ምልክታት ብዝርዝር ኣብ ወረቐት ኣስፍሮም። ገለ ካብቶም መብዛሕትኡ ግዜ ዝንጸባረቑ ውሽጣዊ ስምዒታት፣ ኣካላዊ ለውጢ፣ ትርግታ ልቢ፣ ሙቐት ኣካላት፣ ሕማም ርእሲ፣ ሕማም ሕቖ፣ ምዕጻው ጎረሮ፣ ምዝናይ፣ ምህዳእ፣ ስምዒታዊ ለውጢ፣ ሻቕሎት፣ ሕርቃን፣ ውሽጣዊ ሙቐት፣ ሓያል ስምዒት ፍቕሪ፣ ፍርሒ ወይ ጥርጣረ። ገምራዊ ስምዒት፣ ኣቐዲምካ ከይመርመርካ ወይ ከየጽናዕካ ብቕጽበት ናይ ምርዳእ ክእለት። ነቶም ኩሎም ኣብ ከባቢኻ ዝርከቡ ሓበሬታታት፣ ሓቅታት፣ ሓሳባት፣ ርእይቶታት፣ ጸብጸባት ኣክቦም። ኣብ መወዳእታ ግን ብውሽጣዊ ድምጽኻ፣ ኢነር ቮይስ፣ ክትምራሕ ይግባእ። ንስኻ ናይ ገዛእ ርእስኻ ዝበለጸ ኣማራጺ ኢኻ። ንገዛእ ርእስኻ ዝያዳ ብዝኣመንካያ መጠን፣ ብዛዕባ ገዛእ ርእስኻ ጽቡቕ ስምዒት ይሓድረካ። ኣብ ዝቕጽል መዓልቲ ኸኣ ዝያዳ ንገዛእ ርእስኻ ትኣምን። ክዕወት ኢልካ እንተ ሓሲብካ፣ ክትዕወት ትኽእል። ኣብ ዓወት እታ ኣዝያ ኣገዳሲት ነገር እምነት እያ። ዊልያም ሃዝሊት። ምስ ካልኦት ሰባት ምትእምማን ቅድሚ ምፍጣርካ፣ ምስ ገዛእ ርእስኻ ምትእምማን ክትፈጥር ይግብኣካ። ኣብዛ ነጥቢ እዚኣ ንገዛእ ርእስኻ ብርክት ዝበሉ ሕቶታት ክተቕርበላ ትኽእል። ኣነ ክእመን ዝከኣል ሰብ ድየ? ሰባት ንዓይ ይኣምኑኒ ዶ? ኣነኸ ንገዛእ ርእሰይ እኣምና ዶ? እቲ ጽቡቕ ዜና ነቲ ኣማንነትካ ክብ ክተብሎ ስለ እትኽእል እዩ። እወ፣ ብልዑል ፍጥነት ከማን ክተበርኾ ትኽእል ኢኻ። ድልዱል ርእሰ ተኣማንነት ንኸተጥሪ ብንእሽቶ ነገር እንተጀመርካዮ ተመራጺ እዩ። እቲ ምንታይሲ፣ ኩሉ ዓይነት ትምህርቲ በብቑሩብ ክተዋህልሎ እንከለኻዩ ነባሪ ፍልጠት ኮይኑ ኣብ ውሽጥኻ ዝሰርጽ። ብመሰረት ሓያሎ ሊቃውንቲ ስነ ልቦና፣ መብዛሕትኡ ሰብ ንዝተለሞ ሸቶ ኣብ ምውቃዕ ንጡፍ ኣይኮነን። ገለ ሰባት ከኣ ንገዛእ ርእሶም ዝኣትዉላ መብጽዓ ከየኽበሩላ ይተርፉ። ንገዛእ ርእስና በቲ ክንገብሮ እንኽእል ዝስምዓና ኢና እንመዝና። ካልኦት ግና በቲ ድሮ ዝዓመምናዮ እዮም ዝመዝኑና። ሄንሪ ዎድስዎርዝ ሎንግፈሎው። ካብቶም ኣብ ሓድሽ ዓመት ሽጋራ ከቋርጹ ቃል ዝኣትዉ ሰባት እቶም ዝበዝሑ ቃሎም የዕብሩ። ካብቶም ንግሆ ንግሆ ተንሲኦም ቀጻሊ ኣካላዊ ምውስዋስ ክገብሩ ምስ ገዛእ ርእሶም እተሰማምዑ ሰባት መብዛሕትኦም ኣብ ባይታ ኣየተግብርዎን። ካብቶም ድሕሪ ሕጂ ውሉፍ ኣንባባይ መጻሕፍቲ ክኸውን ኣለኒ ዝብሉ ብኣፎም መብዛሕትኦም ዋላ ሓንቲ ምምሕያሻት ኣይገብሩን። ንስኻኸ ከም መብዛሕትኡ ሰብ ንዝተለምካዮ ሸቶ ኣብ ምውቃዕ ልኡም ዲኻ? ንገዛእ ርእስኻ ዝኣተኻላ መብጽዓኸ ትፍጽመላ ዶ? ልዕሊ ዓቕምኻ ዝኾነ ዕላማ ኣይትተልም። መብጽዓታት ኣይተብዝሕ። መብዛሕትና ኣብ ህይወትና ተደጋጋሚ ፍሽለት ከጋጥመና እንከሎ ብርኡይ ርእሰ ተኣማንነት ነጥፍእ ኢና። ከምኡ ክኸውን ግና ከቶ ኣይግባእን። እቲ ልዕሊ 1100 ዝተፈላለዩ ምህዞታት ንዓለምና ዘበርከተ ቶማስ ኤዲሰን ንባተሪ መኪና ንኽምህዝ 10,000 ግዜ ፍሽለት ኣጋጢምዎ ነይሩ። የግዳስ ንሱ፣ "ኣነ ከቶ ኣይፈሸልኩን። ኣነ 10,000 ግጉያት መንገዲ ምህዞ ባተሪ መኪና'የ ረኺበ" ኢሉ። ከምቲ ዝበሎ ኣብ መጨረሻ ነታ ቅንዕቲ መንገዲ ምህዞ ባተሪ መኪና ረኺብዋ። ርእሰ ተኣማንነት ምውናንን ምጥፋእን ንብቕዓትካ ብርኡይ ከም ዝጸልዎ ሓያሎ ሊቃውንቲ ስነ ልቦና ገሊጾም እዮም። እቶም ብርእሰ ተኣማንነት ኩዕሶ ረጊጾም ዝጻወቱ ስፖርታውያን ኩዕሶ እግሪ ንተዓዘብቲ ዝማርኽ ጸወታ ኣርእዮም እዮም ዝዕወቱ። ሓደ ካብቶም ኣብ ምሕደራ ትካላት ግኑን ስም ዘለዎ ጃክ ዎልች፣ ሓደ ኣካያዲ ስራሕ ኣብ ሞይኡ ልዑል ርእሰ ተኣማንነት እንተሃልይዎ፣ ኣብ ትሕቲኡ ንዝርከቡ ሰራሕተኛታት እውን ርእሰ ተኣማንነት ከስርጸሎም ይጽዕር። ከም ውጽኢቱ፣ እታ ትካል ብናይ ሓባር ጻዕሪ ዕውትቲ ኮይና ትወጽእ ይብል። ገዛእ ርእስና ዘይንኣምና እንተ ደኣ ኮይንና፣ ንዝኾነ ሰብ ብዓይኒ ጥርጣረ ኢና እንርእዮ። ሰብ ኣይኣምን'የ ወይ ከኣ ሰብ ዝበሃል ኣይትእመኑ ዝብሉ ሰባት ኣጋጢሞምኻ ይኾኑ እዮም። እዞም ሰባት እዚኣቶም ኣብ ገዛእ ርእሶም ምሉእ እምነት ዘይብሎም እዮም። እቲ ጽቡቕ ነገር፣ ኣበርቲዕና ሰሪሕና ኣብ እንዕወተሉ እዋን እኹል ርእሰ ተኣማንነት ክነጥሪ ምኽኣልና እዩ። እኹል ርእሰ ተኣማንነት እንተጥሪና ኸኣ ዝበለጸ ዓወት ንሓፍስ። ብኻልእ ኣበሃህላ፣ ዓወትን ርእሰ ተኣማንነትን ንሓድሕዶም እናተጠናነጉ እዮም። መስርዖም ብዘየገድስ፣ ሓደ ብድሕሪ እቲ ካልእ ይስዕብ። ገዛእ ርእስኻ ትኣምን እንተኾንካ፣ ኣብ ውሽጢ ሓደ መዓልቲ ብዙሕ ኣይትሕሱን ኢኻ። ከም ውጽኢቱ፣ ምስ ሕልናኻ ኣይትቀያየምን። ርእሰ ተኣማንነት ከነጥፍእ እንከለና፣ ማእለያ ዘይብሎም መመኽነይታታት፣ ሓሶታት ንደርደር። ኣብ ስራሕና ሸለልትነት ክነርኢ እንከለና፣ ናይ ቀረባ ሓላፊና መታን ከየማዕተና፣ ኣልዕል ኣቢልና ገለ መመኽነይታ ንፈጥር። ናብ ስራሕና ደንጒና ክንኣቱ እንከለና ወይ ክነብኩር እንከለና፣ ናይ ቀረባ ዘመድና ከም ዝሞተና ክነምስል ንጽዕር። ንናይ ቀረባ ሓለፍትና ንግዜኡ ክንቅሽሾም ንኽእል ንኸውን፣ እንተኾነ ንገዛእ ርእስና ከቶ ክንቅሽሻ ኣይንኽእልን ኢና። ርእሰ ተኣማንነት በብቑሩብ እዩ ዝጥረ፣ በብቑሩብ ድማ ይብሕጎግ። ርእሰ ተኣማንነት ንምጥራይ ተጊህካ ክትሰርሓሉ ይግባእ። እቲ ምንታይሲ፣ ኣብ ናብራኻ ቀንዲ ረቋሒ ስለ ዝኾነ። ንስኻ ብሓቂ እሙን እንተ ደኣ ኾንካ፣ ይብዝሑ ይውሓዱ ንገለ ሰባት እሙናት ንኽኾኑ ትጸልዎም ኢኻ። ካብዚ ዝዓቢ መኽሰብ የልቦን። ኣብ ሞያዊ ይኹን ውልቀ ናብራ ተኣማንነት እትሃንጸሉ እንኮ መንገዲ፣ ቅድም ቀዳድም ንገዛእ ርእስኻ እምንቲ ምግባር እዩ። ጀራርድ ኣርፒ። ልዑል ርእሰ ተኣማንነት እንተ ደኣ ኣጥሪኻ፣ ኣብ ትሕቲ ዝኾነ ጸፍሒ ምስ ካልኦት ሰባት ክትራኸብ እንከለኻ ብቕንዕና ትቐርቦም። እትዛረቦ፣ እትሓስቦን ስምዒትካ ሓደ ይኸውን። ክብርታትካ ንጹራት ይኾኑ። ንዕኦም ንምትግባር ኣመና ጽኑዕ ትኸውን። ሓደስቲ ሓሳባት መታን ክትመሃር ንሓንጎልካ ክፉት ትገብሮ። ምእንቲ እዚ፣ ንቐዳሞት ርድኢትካን ክብርታትካን ዳግመ ግምት ክትገብረሎም ትኽእል። ንዝኣተኻዮም መብጽዓ ተኸብር፣ ንዝተለምካዮም ዕላማታት ትወቅዕ። ካልኦት ሰባት ጽቡቕ ንኽህልዉ ትምነን ትተሓጋገዞምን። ብዛዕባ ድርኺትካ ጽቡቕ መረዳእታ ተጥሪ። ቅኑዕ ስራሕ ንቕኑዕ ምኽንያት ትሰርሕ ምህላውካ ንምርግጋጽ ቀጻሊ ተመሓይሾ። ንሓባራዊ ዓወት ብንጥፈት ትዋሳእ። ንስኻ ጽቡቕ ናይ ካልኦት ሰባት ከም እትምነ ብዙሓት ሰባት ይምስክሩልካ። ንመጻኢ ዝያዳ ክትሰርሕ ከም ዝግብኣካ ብቕንዕና ትኣምን። ኣብ ዕዮኻ ኣብ መንጎ ብቕዓትካን ዕድልካን ልዑል ምግጥጣም ይፍጠር። ስራሕካ ንዝጠልቦ ፍልጠት ብዝግባእ ትመልኮ። ኣብ ኩሉ ህይወትካ ክጠቕመካ ዝኽእል ፍልጠት ንምኽዕባት ኣበርቲዕካ ትበላሓት። ንብልጫኻ ብዝግባእ ኣለሊኻ ኣብ ኣጠቓቕምኡ ልዑል ኣድህቦ ትገብር። ንርእሰ ተኣማንነትካ ብኸመይ ከም እተዕብዮን እትዕቅቦን ትፈልጥ። ብኸመይ ከም እትጥቀመሉ እውን ኣዐሪኻ ተለልዮ። ልዑል ርእሰ ተኣማንነትካ ንኻልኦት ሰባት ርእሰ ተኣማንነት ንኸጥርዩ ይድርኾም። ጻዕርኻ ኣብ ውጽኢት እምበር ኣብ ንጥፈታት ኣየተኩርን። ንዝጀመርካዮ ዕዮ ብዝግባእ ትዛዝሞ። ዝሓፈስካዮም ጽቡቕ ውጽኢታት ተመሊሶም ንርእሰ ተኣማንነትካ የኻዕብትዎ። ኣርባዕተ ሕመረታት ተኣማንነት ኣለዉ። ኣስፊሕና በብሓደ ክንርእዮም ኢና። ቀዳማይ ሕመረት ቅንዕና። ቅንዕና ቀዳመይቲ ምዕራፍ ኣብ መጽሓፍ ጥበብ እያ። ቶማስ ጄፈርሰን። ቅንዕና ክበሃል እንከሎ ውሽጥኻን ደጌኻን ሓደ ምዃንን የጠቓልል። እወ፣ ብመሰረት ክብርኻን እምነትካን ክትጓዓዝ ትብዓት ምጥራይ ማለት እዩ። ሰራሕተኛታት ክቖጽር እንከለኹ ንሰለስተ ነገራት ኣብ ግምት ኣእቱ። እቲ ቀዳማይ ውልቃዊ ቅንዕና እዩ። እቲ ካልኣይ ብልሒ ኣእምሮ ክኸውን እንከሎ፣ እቲ ሳልሳይ ልዑል ሓይሊ እዩ። የግዳስ እቲ ቀዳማይ እንተዘይብልካ፣ እቶም ዝተረፉ ክልተ ተመሊሶም ንዓኻ እዮም ዝቐትሉኻ። ዋረን ቡፈት። ንሰባት ብተኽሊ እንተመሲልካዮም፣ ቅንዕና ሱር እዩ። ሽሕ እኳ ሱር ተኽሊ ኣብ ትሕቲ መሬት ስለ ዝቕበር ብዓይኒ ዝረአ እንተዘይኮነ፣ ኣብ ምዕንጋል፣ ምድልዳልን ምዕባይን እታ ተኽሊ ዘለዎ እጃም ርዱእ እዩ። ቅንዕና እውን ኣብ ደቂ ሰብ ተመሳሳሊ ጥቕሚ ኣለዎ። ኣብ ዘመናዊ ዓለም ትርጉም ቅንዕና ምስ ስነ ምግባር ይተኣሳሰር ኣሎ። ስነ ምግባር ዘይብሉ ሰብ ቅኑዕ ክኸውን ኣይትጽበዮን። ቅኑዓት ሰባት መብዛሕትኡ ግዜ ምቕሉላት እዮም። ቅንዕና ክበሃል እንከሎ ሓቂ ምዝራብ ጥራይ ኣይኮነን። ቅኑዕ ስምብራት፣ ተምሳጥ ምግዳፍ እውን እዩ። እቲ ኣብ ንኣሽቱ ነገራት ንሓቂ ሸለል ዝብል ሰብ ኣብ ዓበይቲ ጉዳያት ቅኑዕ ክኸውን ኣይክእልን እዩ። ኣልበርት ኣንስታይን። ኣብ ቅንዕና ሰለስተ ኣገደስቲ ነገራት ኣለዉ። ምቅዳው። ቅኑዕ ሰብ ምዃን ከምቲ ኣቐዲምና ዝጠቐስናዮ ኣብ መንጎ ባህግኻን ባህርኻን ሰፊሕ ጋግ ዘይምህላው እዩ። ቅዱዋት ሰባት ምስ ዓሚቕ ክብርታቶምን እምነቶምን ውህደት ኣለዎም። እቲ ዝዓበየ ኣብነት ቅድወት ማህተማ ጋንዲ እዩ። ንሱ ሓደ መዓልቲ ኣብ ቅድሚ ባይቶ ዓባይ ብሪጣንያ መደረ ከስምዕ ተዓዲሙ ነይሩ። ዋላ ሓንቲ ቅንጣብ ወረቐት ከይሓዘ ንኣስታት 2 ሰዓታት ብዝቐረቦ መሳጢ መደረ ነቶም ብዓይኒ ጽልኢ ዝጥምትዎ ዝነበሩ ሰባት ባይቶ ብሪጣንያ ልቦም ሰሊብዎ። ብድሕሪ እቲ መደረ ገለ ጋዜጠኛታት ንጸሓፊ ማህተማ ጋንዲ ኮይኑ ዝሰርሕ ዝነበረ ማሃደቭ ደሳይ ብዛዕባ እቲ ኣጋጣሚ ቃለ መጠይቕ ኣግቢሮሞ። ንደሳይ ካብቶም ጋዜጠኛታት ካብ ዝቐረባሉ ሓንቲ ሕቶ፣ ጋንዲ ብኸመይ እዩ ነዊሕ ሰዓታት ወረቐት ከይሓዘ እሞ ኸኣ ሰጋእ ከይበለ መሳጢ መደረ ዘስምዕ? እትብል ነይራ። ማሃደቭ ደሳይ ጋንዲ ዝሓስቦ፣ ስምዒቱ፣ ዝዛረቦን ዝሰርሖን ኩሉ ሓደ እዩ። ምእንቲ እዚ ጋንዲ መሳጢ መደረ ንኸቕርብ ዝኾነ ወረቐት ኣየድልዮን እዩ። ኣነን ንስኹምን ግና ሓደ ነገር ንሓስብ፣ ስምዒትና ካልእ ይኸውን። ዘረባና ንበይኑ፣ እንሰርሖ ድማ ዝተፈለየ። ከም ሳዕቤኑ ክንምድር እንከለና ወረቐት ክንሕዝ ንቕሰብ ክብል መሊሱሎም። ማህተማ ጋንዲ ምስ ገዛእ ርእሱ ጥራይ ኣይኮነን ዝቃደው ነይሩ። ምስቶም ዝኣምነሎም መትከላት እውን ፍጹም ቅድወት ነይርዎ። ህይወተይ ዘይገማማዕ ሓደ ምሉእ ነገር እዩ። ኩሎም ንጥፈታተይ ናብ ሓድሕዶም ይጓየዩ። ህይወተይ መልእኽተይ እዩ። ማህተማ ጋንዲ። ትሕትና። ኣብ ቅንዕና ኩሉ ግዜ ትሕትና ኣሎ። ትሑት ምዃን ድኽመት ኣይኮነን። ገለ ሰባት ትሑታት ንኽመስሉ ክብሉ ጥራይ ነብሶም ዝርስዑ ኣለዉ። እዚ ውጹእ ጌጋ እዩ። ትሕትና ክበሃል እንከሎ ንመትከላትካ ኣለሊኻ ኣብ ቅድሜኻ ምስራዕ እዩ። እወ፣ ትሕትና ዋላ ኣብ ትሕቲ ጽንኩር ኩነታት ካብ መትከላትካ ምንቕ ዘይምባል እዩ። ትሑታት ሰባት ብዕምቆት ይላዘቡ፣ ደው ከም ዘይብሉ ብንጹር ይፈልጡ። ምስ ካልኦት ሰባት ተሓጋጊዞም ኣብ ዝደለይዎ ዕላማ ክበጽሑ ጸገም የብሎምን። ኣንጻር ትሕትና ትዕቢትን ብድዐን እዩ። ኣንነት ዝዓብለሎ ሰብ ምስ ካልኦት ሰባት ተኣማሚኑ ክሰርሕ ይእግሞ። ዕቡያት ኩሉ ግዜ ልዕሊ መትከላትን ልዕሊ ሰቦምን ከም ዝኾኑ እዮም ንገዛእ ርእሶም ከእምንዋ ሒኽ ዝብሉ። የግዳስ ብዙሕ ከይመረሹ ተረኽሚሾም ይተርፉ። ትብዓት። ኣብ ቅንዕና ትብዓት እውን ኣሎ። ቅኑዓት ዋላ ኣብ ዝጸንከረ እዋን መንገዲ ሓቂ ንኽሕዙ ተባዓት እዮም። ትብዓት ካብ ባህርያት ደቂ ሰብ ኣብ ቀዳማይ ደረጃ ይስራዕ። እቲ ምንታይሲ ንህላወ ኩሎም ጽቡቓት ባህርያት ዘረጋግጽ ስለ ዝኾነ። ዊንስተን ቸርችል። ንተባዓት ሰባት ኩሉ እዩ ዘኽብሮም፣ ዋላ ጸላእቶም። ፈራሓት ግና ተመሳሲሎም ክነብሩ ክብሉ ብዘይ መትከል እናተሓቑኑ ይነብሩ። ኣብ መጨረሽታ ዘርሞ ዘርሞ ኮይኖም ይተርፉ። ንቕንዕናና ብኸመይ ክነበርኾ ንኽእል? ቅድም ቀዳድም ክሳብ ክንደይ መጠን ቅንዕና ከም ዘለና ክንፈልጥ ኣለና። ንቕንዕናኻ ክብ ኣብ ምባል ዝሕግዙኻ ሰለስተ ነጥብታት ኣለዉ። ንሳቶም ድማ፣ ቀዳማይ፣ ንገዛእ ርእስኻ ዝኣተኻላ መብጽዓ ምትግባር። ብዙሕ መብጽዓታት ኣይትደርድር። ኣብ መንጎ ዕላማ፣ መምርሒ፣ ኣተኩሮን ሓቀኛ መብጽዓን ዘሎ ፍልልይ ተገንዘቦ። ንገዛእ ርእስኻ መብጽዓ ክትኣትወላ እንከለኻ፣ ኣብ ተኣማንነትካ ዓቢ ጽልዋ ከም ዘለዎ ዘይምዝንጋዕ። ንገዛእ ርእስኻ እትኣትወላ መብጽዓ ማዕረ እቲ ንኻልኦት ሰባት እትኣትወሎም ብዕቱብ ዘክሮ። ምስ ግዜ ብዝተኣሳሰር መጽሓፍ ክተንብብ፣ ኣካላትካ ክተወሳውስ ወይ ክትድቅስ እንተመዲብካ፣ ኣብቲ ዝተለምካዮ ሰዓት ኣተግብሮ። ብኻልኦት ሰባት ተደፋፊእካ መብጽዓ ኣይትእቶ። ንዝኾነ ጉዳይ ብኻልኦት ተደፋፊእካ እንተ ኣቲኻዮም ኣይሰልጠካን እዩ። ክንዲ ዝኾነ እትኣትዎ መብጽዓ ብጥበብ ዝተሰነየ እንተኾነ ተመራጺ እዩ። ካልኣይ፣ ንስለ ገለ ነገር ደው በል። ክብርታትን መትከላትን ይሃልዉኻ። ንምንታይ ደው ከም ዝበልካ ፍለጥ። በዞም መለክዒታት ከኣ ንበር። ጆርጅ ፊሸር። ኣብዛ ዓለም ንኽትነብር ገለ ዕላማ ክህልወካ ይግባእ። ኣብ ዕላማኻ ጸኒዕካ ክትነብር ኣለካ። ዘይእሙናት ሰባት ካብ ዕላምኦም ወጻኢ እዮም ዝነብሩ። ንኽብርታትካ ብዝግባእ ክትፈልጥ፣ ትርጉም ህይወት ብዝግባእ ክትሕንጽጽ ይግባእ። እዚ መወዳእታ ዘይብሉ መስርሕ እዩ። ኣብ ውሽጢ እዚ መስርሕ ምምዕርራይ ክህሉ ይግባእ። እዚ እዩ ድማ ንተኣማንነትካ ክብ ዘብሎ። ንስኻ መን ምዃንካ፣ ክብርታትካ ኣየኖት ምዃኖም፣ ነየናይ ዕላማ ደው ከም ዝበልካ፣ እዚኦም እዮም መልሕቕካ። ንሶም እዮም ኮኾብ ሰሜን ናትካ ኮይኖም ኣንፈትካ ዝሕብሩኻ። ነዚኦም ኣብ መጻሕፍቲ ኣይትረኽቦምን ኢኻ። ኣብ መንፈስካ ኢኻ እትረኽቦም። ኣና ሙልካይ። ሳልሳይ፣ ክፉት ኩን። ኣብ ዕምርኻ ገለ ዕቡያትን ዕጹዋትን ሓንጎልን ኣጋጢሞምኻ ይኾኑ እዮም። ንሳቶም ንስኻ ንእትዛረቦም ፈጺሞም ክሰምዑ ኣይደልዩን እዮም። እቲ ምንታይሲ፣ ንገዛእ ርእስኹም ንስኻ እትፈልጦ ኩሉ ነገር ዝፈልጡ ገይሮም እዮም ዝቖጽርዋ። ካልኦት ድማ ኣብ ሓደ ነገር ዘለዎም ኣመለኻኽታ ፈጺሞም ክቕይሩ ኣይደልዩን። ከመይሲ፣ ንገዛእ ርእሶም ናቶም መንገዲ ጥራይ ቅንዕቲ ምዃና ኣሚኖማ እዮም። ብኸምዚ ዓይነት ኣነነት ዝተላዕጠጠ ሰብ ንዝኾነ ዓይነት ቅንዕና ክቕበል ፍቓደኛ ኣይኮነን። ክፉትነት ንቕንዕና ኣዝዩ ኣገዳሲ ባእታ እዩ። ንትሕትናን ትብዓትን ከኣ የጠቓልል። ትሕትና ዘይትፈልጦም ነገራት ከም ዘለዉ ንኽትፈልጥ ይሕግዘካ። ትብዓት ነቶም ዘይትፈልጦም ዝነበርካ ቅኑዓት ነገራት ንኽትእርሞም ይሕግዘካ። ኣብ መዛግብቲ ሳይንስ፣ ፍልስፍናን ካልእን እንተርኢና፣ እቶም ብኽፉት ልቢ ምርምር ዘካይዱ እዮም ንምዕባለ ኣጸቢቖም ኣዝሊሎሞ። ንኽፉትነትካ ክትግምግም እንተደሊኻ፣ ንገዛእ ርእስኻ ነዘን ዝስዕባ ሕቶታት ክተቕርበላ ትኽእል። ኣብ ዓለም ዘለኒ ኣመለኻኽታ ብሓፈሻ ቅኑዕን ምሉእን እዩ ኢለ ድየ ዝኣምን? ዋላስ ንሓድሽ ኣመለኻኽታን ኣተሓሳስባን ክሰምዕ ፍቓደኛ እየ? ንፍሉይነት ኣተሓሳስባ ካልኦት ሰባት፣ ሓለፍተይ፣ መሳርሕተይ፣ በዓልቲ ቤተይ፣ ወለደይ፣ ብዕቱብ ድየ ኣብ ግምት ዘእትዎ? ብኣቶም ክጽሎኸ ፍቓደኛ ድየ? ዛጊት ኣነ ዘይፈለጥክዎም ኣገደስቲ መትከላት ከም ዘለዉ እኣምን ድየ? ምስቶም ሓደስቲ ዝፈለጥክዎም መትከላት ተወሃሂደ ክነብርከ ቅሩብ ድየ? ክብርታት ኣለዉኒ ዶ? ኣብ ቀጻሊ ምህሮ እኣምን ዶ? እዞም ኣቐዲምና ዝጠቐስናዮም ሰለስተ ኣሳለጥቲ ቅንዕና ኣብቲ ኣሳልጦ ዕለታዊ ህይወትካ ኣመና እዮም ዝሕግዙኻ። ስስዐ ንሃብትኻ የዕንዎ፣ ብኣንጻሩ ተኣማንነትን ቅንዕናን ንሃብትኻ የሰስንዎ። ፓትሪሽያ ኣቡርደን። ትሸቶ፣ ኣብ ሕጊ ሓደ ሰብ ገበነኛ ክኸውን ንመሰል ካልኦት ሰባት ክግህስ እንከሎ እዩ። ኣብ ስነ ምግባር ግና ሕማቕ እንተሓሲብካ ጥራይ ገበነኛ ኢኻ። ኢማኑዌል ካንት። ብዛዕባ ሸቶ ብዙሕ ክበሃል ይከኣል እዩ። ንሸቶ ንምትንታን ብዛዕባ ድርኺት፣ ኣጀንዳን ባህርን ምግላጽ ኣገዳሲ ይኸውን። ድርኺት ንሓደ ነገር እትዓመሉ መመኽነይታ እዩ። ስለምንታይ እትብል ሕቶ እንታይ ንእትብል ሕቶ ትድርኽ። ሓቀኛ ሓልዮት ንዝዓበየ ምትእምማን ዝድርኽ እዩ። ሓልዮት ኣብ ብዙሕ ነገር ክኸውን ይኽእል። ሓልዮት ኣብ ሰባት፣ ሓልዮት ኣብ ዕላማ፣ ሓልዮት ኣብ ዓይነት ዕዮኻ፣ ሓልዮት ኣብ ምሉእ ሕብረተሰብካ። ብዛዕባ እዚ ኣዕሚቕካ ሕሰብ። ንስኻ ነቲ ኣባኻ ሓልዮት ዘይብሉ ሰብ ትሓልየሉ ዶ? ኣብ መትከላትካ፣ ክብርታትካን ዕዮኻን ካልእንከ ከመይ ኢኻ? ዝኾነ ሰብ ካልኦት ሰባት ብዛዕባኡ ሓልዮት ክህልዎምን ኩነታቱ ክፈልጡን ይደሊ እዩ። ዴኒስ ሌትራንጅ። እቲ ንስኻ እትሰርሓሉ ትካል ብዛዕባ ሓፈሻዊ ኩነታትካ ዝሓልየልካ እንተኾይኑ፣ ንስኻ ድማ ብተኣማንነትን ቅንዕናን ነቲ ትካል ተገልግሎ። ብኣንጻሩ፣ እቲ ትካል ዝምዝምዘካ እንተኾይኑ፣ ንስኻ እውን ኣብ ዕዮኻ ሸለልትነት ተርኢ። ኣገዳስነት ድርኺት ዋላ ሓንቲ ዘጠራጥር ኣይኮነን። ድርኺት ሓልዮት ኣብ ምህናጽ ተኣማንነት መዳርግቲ የብሉን። ሓልዮት እንተዘይብልካ፣ እንታይ ሳዕቤን ከምጽኣልካ ዝኽእል ይመስለካ? ቀንዲ ዕላማኻ መኽሰብን ህቡብነትን ምርካብ ጥራይ እንተኾነኸ? ብዛዕባ ዓማዊልካን ኣብ ትካልካ ዝሰርሑን ሓልዮት ክተጥፍእ ትኽእል ዲኻ? ሓንቲ ክትርስዓ ዘይብልካ ግና ዋጋ ክትከፍለሉ ምዃንካ እዩ። ካብቲ ሓልዮት ዘይብሉ ክንሱ፣ ሓልዮት ከም ዘለዎ ዘምስል ሰብ፣ እቲ ጨሪሹ ሓልዮት ከም ዘይብሉ ዝገልጽ ሰብ ይምረጽ። ጄምስ ጆንሰን። ኣጀንዳ ካብ ድርኺት እዩ ዝበቁል። ኣጀንዳ ብምኽንያት ድርኺትካ እንታይ ከም እትዓዪ ዘርኢ ውጥን እዩ። እቲ ዝዓበየ እምንቶ እቲ ንሓባራዊ ረብሓ ዘነቓቕሕ ኣጀንዳ እዩ። ካብ መዓሙቕ ልብኻ ንኻልኦት ጽቡቕ ምምናይ እውን ኣብዚ ምድብ እዩ ዝኣቱ። ብዛዕባ ካልኦት ሰባት ምሕላይ ጥራይ ዘይኮነ፣ ንኽዕወቱ ብሓቂ ክትደሊ ኣለካ። ብቐዳምነት ዓወት ንገዛእ ርእስኻ ኢኻ እትምነየላ። እዚ ባህርያዊ ነገር እዩ፣ ኣገዳሲ ኸኣ። ትጽቢት ዝግበረሉ እውን እዩ። የግዳስ ካልኦት ዓወት ንኽረኽቡ እውን ክትተሓጋገዝ ይግባእ። ህይወት ደቂ ሰብ ኣብ ሓድሕዱ ዝጸጋጋዕ ምዃኑ ክትዝንግዕ የብልካን። ክንዲ ዝኾነ ንረብሓን ምትእምማንን ሓፋሽ ክትሰርሕ እውን ኣለካ። ንሓያሎ ዓመታት ንኣገዳስነት ምትእምማን ክትርጉም ሃሊኸየ። ክልተ ሰባት ንሓድሕዶም ክልተ ነገር ካብ ልቦም እንተተዛሪቦም ሓቀኛ ምትእምማን ፈጢሮም ማለት እዩ። እተን ክልተ ነገራት ኣነ ንዓኻ ክጎድኣካ ኣይደልን እየ፣ ከምኡውን ዝዓበየ ጽቡቕ ነገር እምነየልካ ዝብላ እየን። ጂም ሚሃን። ኣንጻር ኣጀንዳ ሓበራዊ ረብሓ ኣጀንዳ ውልቃዊ ረብሓ እዩ። ንውልቃዊ ረብሓኻ ጥራይ እንተጽዒትካ ምናልባት ውጽኢት ትረክብ ትኸውን። የግዳስ ንገዛእ ርእስኻ ክትሓታ ዝግብኣካ ነጥብታት ኣለዉ። ነቶም ውጽኢታት ጥራይ ዲኻ ክትረክብ ዝግብኣካ ነይሩ? እቶም ዝረኸብካዮም ውጽኢታትከ ቀጻልነት ይህልዎም ዶ? መልሲ ናይዞም ክልተ ሕቶታት ኣይፋል እዩ። ይቐልጠፍ ይዶንጊ ከቢድ ዋጋ ከም እትኸፍለሉ ዘጠራጥር ኣይኮነን። ዓወትካ ቀጻልነት ኣይህልዎን። ንበይንኻ ክትዕወት ምስ እትሕልን ምስ ካልኦት ሰባት ምትእምማን ተጥፍእ፣ ምስ ካልኦት ሰባት ኣብ ምጥርጣርን ምስሕሓብን ክትሽመም ትኽእል። ባህሪ። ብሓፈሻዊ ኣተረጓጉማ ባህሪ መግለጺ ድርኺትን ኣጀንዳን እዩ። እቲ ዝያዳ ምትእምማን ዝፈጥር ባህሪ ካልኦት ሰባት ዝደልይዎ ዕዮ ምዕማም እዩ። ብኣፍካ ኣነ ኣሓልየልካየ ወይ ኣነ ንስኻ ክትዕወት ይደልየ ክትብል ቀሊል እዩ። ካብ ልብኻ ዝመንጨወ ብዛዕባ ምዃኑ ዝገልጽ ግና ሓቀኛ ባህርኻ ወይ ተግባርካ እዩ። ነቶም ብሓቂ ዝሓልዩልና ሰባት ልዑል እምነት ኢና እነሕድረሎም። ኣብ ዓበይቲ ጉዳያትን ገንዘብን ከይተረፈ ሕልናዊ ወከልትና ንክኾኑ ብኽታምና ነረጋግጸሎም። ንስኻ ንኻልኦት ብሓቂ ትሓልን ትሕግዝን እንተኾንካ ሕጋዊ ወኪሎም ይገብሩኻ። ኣብ መንጎ ሓደ ትካልን ሰራሕተኛታቱን ልዑል ምትእምማን ንኽፍጠር ልዑል ጻዕሪ ክግበር ይግባእ። ምትሕልላይ ከኣ። ዝኾነ ኩባንያ መሻርኽቲ ክህልዎ ይግባእ፣ ብፍላይ ምስ ሰራሕተኛታቱ። ሳም ዋልተን። ብመሰረቱ ሸቶ ናይ ልቢ እዩ። ንኽተምስል ኢልካ ዝፍጸም ኣይኮነን። ንኽተምስል እንተሃቀንካ እውን ኣብ ሓጺር ግዜ ኢኻ እትፍዳሕ። ሸቶ ብተግባር ክሰርሓሉ ዘለዎ ቀጻሊ ክመሓየሽ ዝግብኦን እዩ። ደቂ ሰብ ፍጹማት ኣይኮናን። ድርኺትና ምሉእ ብምሉእ ጽሩይ ኣይኮነን። ኣብ ገለ ኩነታት ዋላ ደቂቕ ይኹን እምበር ሕቡእ ኣጀንዳ ኣብ ልብና ንዕቁር ኢና። ሓገዝና ንዝደልዩ ሰባት ሓልዮት እንነፍገሉ ግዜ የሎን ድዩ? ኩሉ ግዜኸ ንሓድሽ ሓሳባት ክፉታት ዲና? እዚኦም ኣብ ህይወትና ዓበይቲ ብድሆታት እዮም። ከም ሳዕቤኑ ከቢድ ዋጋ ክንከፍል ንቕሰብ። ናብ ሸቶኻ እናንፈሓኳ ከምኡውን እናጎየኻ ክትበጽሕ ትኽእል። ኣሌክሳንደር ፑሽኪን። እቲ ቀንዲ ብድሆ እምበኣር ንሸቶኻ ምምሕያሽ እዩ። ካብቶም ቀንዲ ኣሳለጥቲ ምምሕያሽ ሸቶ ንሰለስተ ክንጠቅስ። ንድርኺትካ ኣጽርዓዮምን ከልሶምን። ጽቡቕ ወይ ፍትሓዊ ውጥን ክህልወካ ሰብኣዊ ነገር እዩ። ውጥንና እንሓንሳብ ጽቡቕ ይኸውን፣ ካልእ ግዜ ርትዓዊ ክንገብሮ ንጽዕር። ገዛእ ርእስና ብርትዓዊ ሓሶት ነጽንዓም። ድርኺትና ብሓቂ ኣዕሚቕና ንምምርማር እንታይ ስጉምቲ ንወስድ? ስለምንታይ ንዕዮና ከም እንዓምም ንፈልጦ ዶ? ነቲ ክንልውጦ እንደሊ ነገር ብቑዕ መመኽነይታ ኣለና ዶ? ኣብ ርእሲ እዚ ነዞም ዝስዕቡ ሕቶታት ንገዛእ ርእስና ንቕርበላ። ምስ ደቅኻ ዘለካ ዝምድና ተግባረይ ብሓቀኛ ሓልዮትን ፍቕርን እተደረኸ ድዩ? ብሓቂ ንድሌታት ደቀይ ብዘዕግብ መንገዲ ድየ ዝመርሖም? ንጌጋይ ብኽፉት ልቢ ኣሚነ እቕበሎ ዶ? ንባህገይ ብጎነጽ ድየ ኣብ ደቀይ ከስርጾ ዝደሊ? ምስ በዓልቲ ቤትካ ዘለካ ዝምድና በዓልቲ ቤተይ ንእትዛረበኒ ብቕንዕና ድየ ዝሰምዖ? ንጽልዋ ብኽፉት ልቢ ድየ ዝቕበሎ? ዋላስ ንኣረኣእያይ ከስርጽ ጥራይ እየ ዝጽዕር? ምስ መሳርሕትኻ ዘለካ ዝምድና ንኣበርክቶ ነፍሲ ወከፍ መሳርሕተይ ኣብ ምስላጥ ንጡፍ ድየ? ንዓወት ኩሎም መሳርሕተይ ድየ ዝቃለስ? ዋላስ ንውልቃዊ ረብሓይ ጥራይ እየ ዝጓየይ? ሸቶኻ ምግላጽ። ንሰባት ሸቶኻ ጥራይ ዘይኮነ እንተላይ ኣጀንዳኻን ድርኺትካን ብንጹር ክትገልጸሎም ኣለካ። ንሰባት ብዛዕባ ሸቶኻን ዓቕምኻን ክትገልጸሎም እንከለኻ ምሳኻ ንኽሰርሑን ንኽተሓጋገዙን ርእሰ ተኣማንነት የጥርዩ። እዚ ክበሃል እንከሎ ንዘይተተግብሮ ማለት ካብ ዓቕምኻ ንላዕሊ ዝኾነ ሸቶ ክትገልጽ ኣለካ ክስማዕ ኣይግባእን። ሸቶኻ ክትገልጽ ኣለካ ክበሃል እንከሎ ክትምካሕ ወይ ክትጀሃር ኣለካ ከስምዕ ኣይግባእን። ምግላጽ ሸቶኻ ኣብ ተሓታትነት ዓቢ እጃም ኣለዎ። ምግላጽ ሸቶ ምስ ቅንዕና ብቐጥታ ስለ ዝተኣሳሰር ንተፈታውነትካ ቀጻሊ የበርኾ። ሕልሚ ማለት ሕልሚ እዩ። ሸቶ ግን ሕልሚ ምስ ዶብ ዘለዎ ውጥን እዩ። ሃርቪ ማካይ። ምሉእነት። ምሉእነት ክበሃል እንከሎ ንነፍሲ ወከፍ ዝኣክል ምህላው እዩ። ኣንጻር ምሉእነት ዋሕዲ እዩ። ምሉእነት ኣብ ፍቕሪ፣ ዓወት፣ ውጽኢትን እምነትን ብዘይ መጠን ኣገዳሲ እዩ። ገለ ሰባት ንምሉእነት ምስ ቁጠባዊ ሃብቲ ጥራይ ዘተኣሳስርዎ ኣለዉ። እዚ ግና ቅኑዕ ኣይኮነን። ብዙሓት ብቁጠባ ሃብታማት ሰባት ብዋሕዲ ኣተሓሳስባ ዝሰቓዩ ኣለዉ። ብኣንጻሩ፣ ብዙሓት ብቁጠባ ድኻታት ሰባት ሃብታማት ኣተሓሳስባ ዘለዎም ኣለዉ። መለክዒ ህይወትካ ኣብቲ ዘዋህለልካዮ ዘይኮነ፣ ኣብቲ ዝለገስካዮ እዩ ዝምርኮስ። ዶክተር ዋይነ ዲየር። መንቀሊ ምሉእነት እምበኣር ሓንጎልና እዩ። እንተ ነቒልካ መቸም ኣብ ዕላማኻ ምብጻሕ ኣይተርፍን እዩ። እቲ ቀንዲ ቁም ነገር ኣብ ምብጋስ እዩ። ጆን ሃንትስማን ሓደ ካብቶም ቀጻሊ ሚልዮናት ዶላራት ንጽጉማት ሰባት ዝሕግዙ እዩ። ይኹን እምበር፣ ሓደ ካብ ሃብታማት ዓለምና መበል 198 ዝሃብተመ ምዃኑ እውን ኣይተረፎን። ምስጢር ዓወቱ ክገልጽ እንከሎ፣ ምሉእነት ምምራጹ ምዃኑ ይጠቅስ። እቲ ፒተር ዝበሃል ወዱ፣ ቀንዲ ዕላማ ትካልና ካብቲ ኣቦይ ዝልግሶ ገንዘብ ዝበዝሕ መኽሰብ ምፍጣር እዩ ዝበሎ እምበኣር፣ ብዘይ ምኽንያት ኣይኮነን። ማዘር ቴሬዛ ምሉእ ዕምራ ንጽጉማት ኣብ ምሕጋዝ እያ ኣሕሊፋቶ። ቴድ ተርነር ብመንገዲ ውድብ ሕቡራት ሃገራት ኣቢሉ 1 ቢልዮን ዶላር፣ ሓደ ሲሶ ካብ ሃብቱ ንጽጉማት ሰባት ኣወፍዩ። ካልኦት ሰብ ጸጋ ተመሳሳሊ ስጉምቲ ክወስዱ ድማ በዲህዎም። ቢል ጌትስ ብሃብቲ ጎብለልነቱ ድሕሪ ምርግጋጹ፣ ሕጂ ብልግሲ ጎብለል ኮይኑ ይርከብ። እቲ ምንታይሲ፣ ምሉእነት ብምውህላል ዘይኮነ ብምዕዳል ስለ ዝርከብ። ሕሉፍ ተመክሮ ህይወትና ዋላ ጽቡቕ ይኹን፣ ናብ ምሉእነት ኣብ ምስጋር ከቶ ክዕንቅጸና ኣይክእልን እዩ። ኦፕራ ዊንፍሪ ኣብ ገጠር ሚሲሲፒ ምስ እንዳ ኣባሓጎኣ እያ ዓብያ። ኣብ ግዜ ንእስነታ ብናይ ቀረባ ዘመዳ ጾታዊ ዓመጽ ወሪድዋ። የግዳስ ሓያል ፍናን ስለ ዝነበራ፣ ልዕሊ ጸገማ ጸብለል ኢላ ወጺኣ ርእሳ ኣቕኒዓ። ንገዛእ ርእሳ ጥራይ ዘይኮነት፣ ንኻልኦት ሰባት እውን ምሉእነት ኣብ ምፍጣር ትርከብ። ኣነ ንገዛእ ርእሰይ ካብ ድኽነትን እተነጸለ ህይወትን ከም ዝመጸት ኣይቆጽራን። ካብ ግዜ ህጻንነተይ ኣትሒዘ ንገዛእ ርእሰይ ሓላፍነት ከም እተሰከምኩ እፈልጥ። ንዝኾነ ሰብ ክሕግዝ ከም ዝግብኣኒ ድማ ይርድኣኒ። ኦፕራ ዊንፍሪ። ሳልሳይ ሕመረት፣ ክእለት። ንሰባት ዘነቓቕሑ እቶም ሰብ ክእለት እዮም። ሳም ቫዳ። ተኣማንነት ብዛዕባ ባህሪ ክኸውን እንከሎ፣ ክእለት ብዛዕባ ብቕዓት እዩ። ሰባት ብተኽሊ ክምሰል እንከሎ፣ ክእለት እቲ ፍረ ዝህብ ጨንፈር እዩ። ምኽዕባት ክእለታት ኣብ ምፍጣር ተኣማንነት ብዘይመጠን ኣገዳሲ እዩ። እዚ ኣብ ውልቃዊ ህይወትናን ዋኒናትን ሓቂ እዩ። ክእለትና ብዝዓበዮ መጠን፣ ካብ ካልኦት ሰባት እንረኽቦ ተኣማንነት ይበርኽ። ክእለትና ልዑል ርእሰ ተኣማንነት እዩ ዝፈጥረልና። ምጥራይ ክእለት ካብ ዝኾነ እዋን ንላዕሊ ሎሚ እዩ ንደቂ ሰብ ዘገድሰና። ቁጠባ ዓለም ብተዓጻጻፊ እዩ ዝቀያየር ዘሎ። ደረጃ ምዕባለ ቴክኖሎጂን ኩነታት ግሎባላይዜሽንን ካብ ዝኾነ እዋን ንላዕሊ ብሉጻትን ተወዳደርትን ክኢላታት ይጠልቡ ኣለዉ። ፍልጠትካን ብቕዓትካን ቀጻሊ ዘይምዕባይ፣ ልክዕ ከም ካልኦት ዕቑር ሃብቲ ዋግኡ ቀጻሊ ብፍጥነት ኣብ ምንካይ ይርከብ። ዴቪድ ማይስተር። ምስ ምዕባለ ዓለም ክትጓዓዝ እንተኾንካ፣ ቀጻሊ ንገዛእ ርእስኻ ዳግማይ ክትምህዝ፣ ሪኢንቨንት ዩርሰልፍ፣ ይግባእ። ኣብ ዘመነ ግሎባላይዜሽን፣ እቲ ክወዳደር ዘይክእል ህላወኡ ከይተረፈ ኣብ ምልክት ሕቶ እዩ ዝኣቱ። ብዛዕባ ክእለትካ ንገዛእ ርእስኻ ነዞም ዝስዕቡ ሕቶታት ኣቕርበላ። እሙን ክገብሩኒ ዝኽእሉ እንታይ ክእለታት ኣለዉኒ? ንርእሰ ተኣማንነተይ ክብ ከብለለይ ዝኽእል እንታይ ተመክሮ እውንን? ንክእለተይ ምስ ዘመናዊ ቴክኖሎጂን ግሎባላይዜሽንን እዛምዶ ድየ? ሓደስቲ ክእለታት ኣብ ምጥራይ ዘለኒ ኣረኣእያ ከመይ ይመስል? ኣርባዕተ ክፋላት ክእለታት ኣለዉ። በብሓደ ክንርእዮም ኢና። ቀዳማይ፣ ተውህቦ። እንታይ ፍሉይ ሓይሊ ወይ ብቕዓት ኣለኒ? ጥቕሚ ተውህቦይ እንታይ እዩ? ንተውህቦይ ዝያዳ ንምድንፋዕ እንታይ ክገብር ይግብኣኒ? ዘየለለኽዎ ካልእ ተውህቦ ይህልወኒ ዶ ይኸውን? ሓቀኛ ሓጎስ ዝርከብ ንሓይልኻን ተውህቦኻን ብዝግባእ ምስ እትጥቀመሎም እዩ። ጆን ጋርድነር። ኩሉ ሰብ ንተውህቦኡ ብዝግባእ ይፈልጦ እዩ ክበሃል ኣይከኣልን። ናብ ውሽጢ ነብስና ብምጥማት ገና ዘይፈለጥናዮም ተውህቦ ከይህልዉና ክንፍትሽ ይግባእ። ኣዕሚቕካ ክትፍትሽ እንከለኻ ዝበዝሐ ተውህቦ ናይ ምርካብ ዕድል የጋጥመካ። ተውህቦኡ ዘየለሊ ሰብ ኣብ ዝዕወተሉ ስራሕ ክዋፈር ኣይክእልን። እቲ ናይ መካኒክ ተውህቦ ዘለዎ ሰብ ኣብ ሞያ ድርሰት ምስ ዝዋፈር ክዕወት ዘለዎ ዕድል ጸቢብ እዩ። ተኣማንነት እውን ኣይረክብን። ንተውህቦኻ ካልኦት ሰባት ከለልዩልካ ኣይትጸበ። ባህ ዝበለካ ስራሕ። እቲ እትሰርሖ ካብ ልብኻ ዝመንጨወ ክኸውን ይግባእ። ጃስቲን ሆል። ካልኣይ፣ ኣረኣእያ። ኣብ ዕዮ ዘለና ኣረኣእያ እንታይ እዩ? ኣብ ህይወት፣ ምህሮ፣ ገዛእ ርእሰይ፣ ክእለተይ፣ ኣበርክቶይ ዘለና ኣረኣእያኸ? ዝበለጸ ውጽኢት ክረኽበሉ ዝኽእል ካልእ ፍርያም ኣረኣእያ ይህሉ ዶ? ንኢዩጂን ኦኬሊ ብሓኪሙ ናይ 3 ኣዋርሕ ዕምሪ ጥራይ ከም ዝተረፈኦ ነጊርዎ። ንሱ ግዳይ መንሽሮ ሓንጎል እዩ ኮይኑ። ሻቡ ወዲ 53 ዓመት እዩ ዝነበረ። እቲ ክስተት ምሒር ዘሰንብድ እዩ። ትብዓት ኦኬሊ ኸኣ ብኡ መጠን ኣመና ዘደንጹ። ንሱ ኣብታ ቼዚንግ ዴይላይት፣ ሃው ማይ ፎርዝካሚንግ ዴዝ ትራንስፎርምድ ማይ ላይፍ ዘርእስታ መጽሓፉ ነዚ ዝስዕብ ጽሑፋት ኣቕሪቡ። ኣነ እተባረኽኩ ሰብ እየ። ን3 ኣዋርሕ ጥራይ ኣብዛ ዓለም ከም ዝጸንሕ ተነጊሩኒ። ነዚ ፍርዲ ኣብ መወዳእታ ግንቦት 2005 እየ ተቐቢለዮ። ልክዕ ከም ህያብ ድማ ርእየዮ። ናይ ብልበየ ብሓጺሩ ንገዛእ ርእሰይ ክልተ ሕቶታት ኣቕሪበላ። ኣብ መወዳእታ ዕምሪ ምብጻሕ ናይ ግድን ሕማቕ ድዩ? ሃናጺ ተመክሮ ክኸውን ይኽእል ዶ? ኣይፋል፣ እወ። ብቐደም ተኸተል መሊሰየን። ንመጨረሽታ ዕምረይ ብመሳጢ ስምዒትን ኣካላዊ ብቕዓትን እየ ተጸጊዐዮ። ፈተውተይ ካብ ጎነይ ኣይተፈንተቱን። እዚ ብጣዕሚ ጸጋ እዩ። ኦኬሊ ብ10 መስከረም 2005 ናብ ዓዲ ኩልና ገይሹ። ነተን ናይ መወዳእታ ዕምሩ ድማ ፍጹማት መዓልታት፣ ፐርፌክት ደይስ፣ ሰምይወን። እዞም እወታዊ ኣረኣእያ ዘለዎም ሰባት ብዛዕባ ውልቃዊ ህይወቶምን ስርሖምን ከምዚ ዝስዕብ ይብሉ። ናብ ስራሕ ክኸይድ እንከለኹ ፍሉይ ባህታ እስምዓኒ። ኣብ ስርሐይ ብዘለኒ ተውህቦን ዓቕምን ተጠቒመ ዓወት ከምጽእ እጽዕር። ንዕዮ ምዝንጋዕን ሃብታም ዝምድናን ሚዛናዊ ግዜ እህቦም። ነዚ ሚዛናዊ ኣቓልቦ ክሳብ መጨረሻ ዕምረይ ክቕጽሎ እየ። መሻርኽተይ ከማይ ንኽሕጎሱን ክኸስቡን ዝከኣለኒ እሕግዝ። ነፍሲ ወከፍ መዓልቲ ምስ ኣባላት ስድራ ቤተይ ብሓጎስ ኣሕልፋ። ነዚ ተመክሮ ክሳብ መጨረሻ ዕምረይ ክቕጽሎ እየ። ሳልሳይ፣ ብቕዓት። ኣብዚ ግዜ እንታይ ዓይነት ብቕዓት ኣለኒ? ንመጻኢ እንታይ ዓይነት ተወሰኽቲ ብቕዓት ከጥሪ ይግብኣኒ? ኣቐዲመ ንብቕዓተይ ቀጻሊ ንምዕባይ እንታይ ስጉምቲ ወሲደ? ታይገር ውድስ ቀጻሊ ኣብ ጎልፍ ዝበሃል ዓይነት ስፖርት ዝዕወት ቀጻሊ ንብቕዓቱ ስለ ዘመሓይሾ እዩ። ንዕኡ "I improve, therefore I am" ዝብል መትከል ኣለዎ። እወ፣ ንሱ ንብቕዓቱ ቀጻሊ ዘየመሓይሾ እንተዝነብር፣ ካልኦት ስፖርታውያን ጥሒሶሞ ምሓለፉ። ኣብ ዝኾነ ዓውዲ ተዋፊርካ ንብቕዓትካ ክተመሓይሽ እንተዘይክኢልካ፣ ዓለም ጠንጢናትካያ ትሓልፍ። ዘይብቑዕ ሰብ ካብ ዝኾነ ወገን ተኣማንነት ክረክብ ከቶ ኣይክእልን። ተኣማንነት ዘጉደለ ሰብ ከቢድ ዋጋ እዩ ዝኸፍል። ራብዓይ፣ ፍልጠት። ኣብቲ ኣነ ዝነጥፈሉ ዓውዲ ህሉው ደረጃ ፍልጠተይ ከመይ ኣሎ? ምስ ግዜ ፍልጠተይ ከመዓራሪ እንታይ ዓይነት ስጉምቲ እወስድ ኣለኹ? ኣብ ካልእ ዓውድታት ፍልጠተይ ንኸስፍሕ ሓርኮትኮት እብል ዶ? ክሳብ ሕጂ እመሃር ኣለኹ። ኣካየዲ ስራሕ ምዃን ጽቡቕ ነገሩ ቀጻሊ ስለ እትመሃር እዩ። ብርግጽ፣ ንኹሉ ዓይነት ፍልጠት ንኽተኻዕብት እንተደሊኻ፣ ኣብ ሓጺር ግዜ ዝሰምር ኣይኮነን፣ ዋላ ንሓዋሩ። ኣና ሚላቺ። ንፍልጠትካ ብዝተፈላለዩ ኣገባባት ከተኻዕብቶ ይከኣል። ሓደ ካብኡ ብርክት ዝበሉ መጻሕፍቲ ብምንባብ ክኸውን ይኽእል። ንፍልጠትካ ንኻልኦት ሰባት ከተካፍሎ እንከለኻ እውን ፍልጠትካ መሊሱ እዩ ዝዓሙቕን ዝሰፍሕን። ሓምሻይ፣ ቅዲ። ምስ ሰባት ኣብ ምቅርራብ ዘለኒ ቅዲ ክሳብ ክንደይ ኣድማዒ እዩ? ኣብ ኣፈታትሓ ጸገም ዝኽተሎ ከመይ ይመስል? ምስ መሳርሕተይ ዘለኒ ዝምድና ኣብ ምስላጥ ዕዮ ሓጋዚ ድዩ? ስርሐይ ንምምሕያሽ እንታይ ክገብር ይግብኣኒ? ኣካየድቲ ስራሕ ዝተፈላለዩ ቅዲ ምሕደራ ኣለዎም። ገለ ኣብ መደረ፣ ገለ ኣብ ፍትሒ፣ ገለ ኣብ ትብዓት ብልጫ ኣለዎም። ጆን ጋርድነር። ሓደ ዓይነት ውሃ ዘለዎ ቅዲ መነባብሮ ኣሎ ክበሃል ኣይከኣልን። ዝኾነ ሰብ ንድኽመቱን ብልጭኡን ኣብ ግምት ብምእታው ምስኡ ዝኸይድ ቅዲ ክኽተል ይግባእ። ንስኻ እትኽተሎ ዝኾነ ዓይነት ቅዲ ንተኣማንነትካ ዘዛይድ ክኸውን ኣለዎ። በዚ ኢልካ በቲ ቀጻሊ ምምሕያሽ ከተመዝግብ ይግባእ። ኣብ ሓደ ስራሕ ን15 ዓመታት ሰሪሕኻ ማለት ናይ 15 ዓመት ተመክሮ ስራሕ ኣጥሪኻ ማለት ኣይኮነን። ነታ ኣብ ውሽጢ ሓደ ዓመት ዘመለኽካያ ን15 ዓመታት ክትደጋግማ ትኽእል ኢኻ። ኣብ ክንድኡ ግና ን15 ዓመታት ቀጻሊ ዕቤት ተመክሮን ቅዲ ስራሕን እንተ ኣመዝገብካዩ ዝምረጽ። ንለውጢ ዘይትቕበል እንተኾንካ ንውድቀት ሓንቲ ስጉምቲ ቀሪብካያ ኣለኻ። ጀነራል ኤሪክ ሺኒስኪ። ክንደይ ሚዛን ምሃብክዎ? ንተመክሮ ስራሐይከ ብኸመይ እግምግሞ? ዛጊት ረኺበዮ ዘለኹ ውጽኢት ንርእሰ ተኣማንነተይ ኣብ ምድልዳል ኣበርክቶ ኣለዎ ዶ? ውጽኢትካ ብሰለስተ ሸነኻት እዩ ዝግምገም። ሕሉፍ ውጽኢትካ፣ ሕሉፍ ውጽኢትካ፣ ከምኡውን ንመጻኢ ከተበርክቶ እትኽእል ውጽኢት። ዝኾነ ነገር ብሕሉፍ ዝንኡ ጥራይ ክነብር ኣይክእልን። ኣብ ሓደ ለይቲ ኮኾብ ኮይኑ እውን ክደምቕ ኣይክእልን። ዘተኣማምን ውጽኢት ዝሕፈስ ሕሉፍ ተመክሮን ህሉው ዓቕምን ክሳነዩ እንከለዉ እዩ። ብዛዕባ ውጽኢት ክትሓስብ እንከለኻ ንኽልተ ኣገደስቲ ሕቶታት ኣብ ግምት ኣእቱ። እንታይ ዓይነት ውጽኢት እረክብ ኣለኹ? ነዞም ውጽኢት ብኸመይ እረኽቦም ኣለኹ? ብዙሓት ሰባት ነታ ቀዳመይቲ ሕቶ ጥራይ እዮም ዝሓቱ፣ ነታ ካልኣይቲ ሕቶ ግና ብግቡእ ክምልስዋ ስለ ዘይክእሉ ሸፈፍ ኢሎም ይሓልፍዋ። እዚ ጌጋ እዩ። ነዛ ሕቶ ብግቡእ ክትምልሳ እንተዘይክኢልካ፣ ኣብ መጻኢ እትሓፍሶ ውጽኢት ምሒር ኣሰካፊ እዩ ዝኸውን። ንውጽኢትና ብኸመይ ከነመሓይሾ ንኽእል? ስቴቨን ኤም ኣር ኮቪ ሰለስተ ነጥብታት ይጠቅስ። ንውጽኢትካ ባዕልኻ ሓላፍነት ውሰደሎም። ብዙሓት ሰባት ሓላፍነት ኣብ ምውሳድ ተባዓት ኣይኮናን። ገለ ጉድለታት ከጋጥም እንከሎ ተቐላጢፍና ንኻልኦት ሰባት ንጥቅኖም። ከም ሳዕቤኑ ንውጽኢትና ከየመሓየሽናዮ ንተርፍ። ብዙሓት ሰባት ንድኽመታቶም ክሽፍኑ ንግዜ የላግብሉ። ግዜ ግን ከም ቀደሙ ኣብ 24 ሰዓት ይወግሕን ይዓርብን ኣሎ። ንግዜና ብግቡእ ክንጥቀመሉ ዘለና እምበኣር ባዕልና ኢና። ኩልና ከም እንፈልጦ ዕዉት ውጽኢት ክሕፈስ እንከሎ ሓላፍነት ናይ ዝተዓመ ስራሕ ክወስድ ዝደሊ ሰብ ብዙሕ እዩ። እዚ ግን ብኣጠቓላሊ ኣገላልጻ በለጽ እዩ ክበሃል ይከኣል። ብሓባር ሰሪሕኻ ዘምጸኻዮ ዓወት ሓባራዊ ናእዳ ክትረኽበሉ ይግባእ። ናእዳ ክካፈል እንከሎ ብርኩት እዩ። ነቐፌታ ክትካፈሎ ክትመቓሎ እንከለኻ ግና ይፎኩስ። ሓላፍነት ኣብ ምውሳድ ድሕር ኣይትበል። ምስ መሳርሕትና፣ በዓልቲ ቤትና፣ ጎረባብትና፣ ኣዝማድና መብዛሕትኡ ግዜ ዘባእሰና ሓላፍነት ናይቲ ባዕልና ዝተጋገናዮ ክንወስድ ፍቓደኛታት ስለ ዘይኮንና ኢና። ንበዓልቲ ቤትካ ኣነ እየ ብምሉእ ብምሉእ ተጋግየ፣ ኣቐዲመ ኣምስየ ከም ዝመጽእ ነጊረኪ እንተዝኸውን ፈጺምኪ ኣይምተሻቐልክን እንተበልካያ እንታይ ትኸውን? ጌጋኻ እንተተቐቢልካ ኣብ ማእከል ቤትካ ምትፍናንን ምጉርፋጥን ይተርፍ። ንመሳርሕትኻ ነታ ኣቕሓ ኣነ እየ ሰይረያ፣ ንሓንቲ ኣቕሓ እናደለኹ እንከለኹ ከይረኣኽዋ እየ ሰይረያ እንተ ኢልካዮም ብሓቅነትካ ተመሲጦም ኣብ ዝኾነ ኩነታት ኣብ ልዕሌኻ ተኣማንነት የሕድሩ። ሓላፍነት ምውሳድ ብቐጥታ ምስ ሕልና እዩ ዝተኣሳሰር። ንስኻ ንዝተጋገኻዮ ነገር ሓላፍነት እንተዘይወሲድካሉ ኣብ መንጎ መሳርሕትኻ ዘይተለለየ ምጥርጣር ይነግስ። ባዕልኻ ንዝፈጸምካዮ ጌጋ ናብ በዓልቲ ቤትካ ክተላግቦ እንተጽዒርካ በዓልቲ ቤትካ ከይፈተወት ኣብ ምትህልላኽ ከም እትጽመድ ኢኻ እትገብራ። ዝከኣለኒ ጽዒረ እየ ምባል ጥራይ ኣኻሊ ኣይኮነን። ዝገበርካ ጌርካ ነቲ ዝድለ ውጽኢት ከተመዝግቦ ኣለካ። ዊንስተን ቸርችል። ንኸትዕወት ትጽቢት ኣይሃልኻ። ብመሰረት ጽውጽዋይ ግሪኽ ፒግማልዮን እተባህለ ንጉስ ቆጵሮስ ንስኒ ሓርማዝ ኮሚሩ ሓወልቲ ኣመና ምልክዕቲ ሰበይቲ ሃኒጹ ነታ ሓወልቲ ጋላትያ ሰሚዋ። እታ ሓወልቲ ብዘይ መጠን ምልክዕቲ ስለ ዝነበረት ንጉስ ፒግማልዮን ኣብ ፍቕራ ወዲቑ። ኣዝዩ ዓሚቕ ባህጊ ስለ ዘሕደረ እታ ሓወልቲ ናብ ሓቀኛ ሰበይቲ ክትልወጠሉ ተሃንጥዩ። ብሓገዝ ጣኦት ቬኑስ ነታ ሓወልቲ ናብ ትንፋስ ዝሰኹዐት ሰበይቲ ተቐይራትሉ። ብድሕሪ እዚ ብሓባር ክልቲኦም ንነዊሕ ዓመታት ምዉቕ ሓዳር ኣስተማቒሮም። እዛ ጥንታዊት ጽውጽዋይ ግሪኽ ኣብ ዘመናዊ ስነ ልቦና ከም ኣዝያ ኣገዳሲትን መሃሪትን ኣብነት ተገልግል ኣላ። ብመንገዲ እዛ ጽውጽዋይ ሓይሊ ልዑል ትጽቢት ክንመሃር ንኽእል። ሊቃውንቲ ስነ ልቦና ጽልዋ ሮዘንታል፣ ትንቢት ነብሰ ምልኣት፣ ጽልዋ ፒግማልዮ፣ ጽልዋ ጋላትያ፣ እወታዊ ርእሰ ትጽቢት፣ ርእሰ ተኣማንነት፣ ትስፍውነት ዝብል ስያመ ብምሃብ ብዕምቆት ይትንትንዎ ኣለዉ። እቲ መትከል ሓደ እዩ። ንሱ ኸኣ ንሓደ ነገር ክትረክብ ትጽቢት እንተጌርካ ወይ እንተንቂድካ ዋላ ሓደ ሓይሊ ደው ከብለካ ዝኽእል የልቦን። ብዙሕ ትጽቢት እንተጌርካ ብዙሕ ንረክብ፣ ሒደት እንተተጸቢና ከም ትምኒትና ንረክብ። ዶክተር ሮበርት ሮዘንታል ብዛዕባ እዚ ኣርእስቲ ኣብ መምህራን ዓሚቕ መጽናዕቲ ኣካይዱ። ብመሰረት መጽናዕቱ እቶም ኣብ ተማሃሮኦም ልዑል ትጽቢት ዘሕደሩ መምህራን ኣብ ተማሃሮኦም ልዑል ፍልጠት የስርጹ። ኣብ ውልቃዊ መነባብሮ እውን ንሓንጎልና ክዕወት እየ ኢልና እንተእሚንናዮ ናይ ምዕዋት ዕድልና ብዘይ መጠን ይውስኽ። ዝበለጸ ውጽኢት ኣብ ምርካብ ድማ ይሕግዘና። ዝበለጸ ውጽኢት እንተረኺብና ንርእሰ ተኣማንነትና የዛይዶ። እዚ ብወገኑ ናብ እወታዊ ርእሰ ምልኣት ይመርሓና። ብኡ ኣቢልና ብዙሕ ዓወት ንሓፍስ። ካብ ዩኒቨርሲቲ ሃርቫርድ ፕሮፌሰር ሮዛቤት ሞስካንተር ርእሰ ተኣማንነት ብእወታዊ ትጽቢት ንዓወታት እተሃንጸ እዩ። ዓወት ከኣ ዓወት እዩ ዝወልድ ትብል። ስለዚ ንውጽኢትካ ከተስተንትኖ እንተደሊኻ ንኽትዕወት ትጽቢት ይሃልኻ። ብውልቅኻ ጥራይ ዘይኮነ ብሓባር ክትዕወት ጽዓር። እቶም ብዋጋ ካልኦት ዝዕወቱ ዓወታቶም ዘተኣማምን ኣይኮነን። ንስኻ ክትዕወት ትጽቢት ክትገብር እንከለኻ ካልኦት ክዕወቱ እውን ትጽቢት ግበር። ሳልሳይ፣ ሓያል ኮንካ ዛዝም። ውጽኢት ክበሃል እንከሎ ኩሉ ግዜ ብዛዕባ ኣፈጻጽማ እዩ። መጀመርታ ብዙሓት እዮም፣ መፈጸምታ ግን ውሑዳት እዮም ዝብል ምስላ ሰሚዕካ ትኸውን። ብሓቂ ብዙሓት ሰባት ቀልጢፎም ተስፋ ስለ ዝቖርጹ ንመብዛሕትኡ ካብቲ ዝጀመርዎ ዕዮ ኣይዛዝምዎን። ገለ ኸኣ ንዝጀመርዎ ሓዳር ክሳብ መጨረሽታ ኢሎም ከም ዘይመሓሉ ካብ ፈለምኡ ወይ ኣብ መንጎ ብፍትሕ ይብትንዎ። ገለ መንእሰያት ንዝጀመርዎ ትምህርቲ ኣብ መዓልብኡ ከየብጽሕዎ የቋርጽዎ። ገለ እውን ኣብ ስፖርት ጽቡቕ ኣንፈት ምስ ዝሓዙ ኣብ ጥርዚ ብቕዓቶም ከይበጽሑ ብሰሪ ዝሙትን ኣልኮላዊ መስተን የቋርጹ። ሓቂ እዩ፣ ንገለ ዝጀመርካዮ ነገር ከተቋርጾ ተመራጺ ዝኾነሉ እዋን ኣሎ። ንኣብነት፣ ዝጀመርካዮ ዋኒን ቀጻሊ ናብ ክሳራ እናሸመመካ እንከሎ ሱቕ ኢልካ ክትቅጽሎ የብልካን። እቲ ዝጽላእ ዘሎ ኣብ ዘኽስበካን ዘዕብየካን ጉዳይ ብዘይረብሕ ምኽንያት ከተቋርጽ እንከለኻ እዩ። ገለ ሰባት ንጥዕም ግድፍ ከም ባህሊ ዝሕዝዎ ኣለዉ። ምስ ሓንቲ ጓል ዝጀመርዎ ፍቕሪ ኣቋሪጾም ናብ ካልኦት ይናጠሩ። ኣብ መጨረሻ ግዳያት ሕማማትን ጸቕጥን ይኾኑ። ኣብ ሓደ ዓውዲ ዝጀመርዎ ስራሕ ከየብሰልዎ ናብ ካልእ ይቕይሩ። ኣብ መጨረሻ ብዘይ ዝኾነ ተመክሮ ይተርፉ። ገለ ሰባት ጋዜጠኛ ጸኒሖም ናብ ንግዲ ይኣትዉ። መሊሶም ድምጾም ከይፈተሹ ካሴት ከሕትሙ ይህንደዱ። ንዕኡ ጠንጢኖም ፊልም ይዓዩ። ብዝተኻእለካ መጠን ንዝጀመርካዮ ዛዝሞ። ንስለ ምዝዛም ጥራይ ዘይኮነ፣ ኣብ ምዝዛም ሓያል ክትከውን ኣለካ። ስቴፈን ኣር ኮቪ።